السلام عليكم، مساء الخير. يا هلا أستاذ والله. صلاح أبو ناصر، أستاذ أمينو، وكل الحضور والضيف الكريم. عليكم السلام أستاذ أحمد نافع، مرحبا. أهلا وسهلا. ኦኬ፣ ሰላም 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 ንኩልኩም ዝኸበርክንን ዝኸበርኩምን፣ እንኳዕ ብደሓን መጻእኩም። يا هلا። مسموع دحين يا جماعة؟ مسموع واصل، تفضل. ያ ቀዲመ ክቡር ሰላምታ የቕርበልኩም ንኩልኩም፣ ብዓብዩ ድማ ጋዜጠና። ايكو قاعد يسوي عندي، ما بعرف ليش قاعد يتكرر الكلام يا جماعة. ارجع لللايف بتاع الفيس، اعمل صامت. اعمل صامت اللايف. واصل. الايكو ده انك انت بس. اوكي، اوكي، اوكي. ኦኬ፣ ቬሪ ጉድ። የላ ደጊመ እንኳዕ ብደሓን መጻእኩም ኩልኩም። ብክቡር ጋሻና እውን ኣቶ ረዲእ ክፍለ ባሻይ እንኳዕ ብደሓን መጻእካ። ሎሚ እውን ከምቲ ልሙድ ሰሙናዊ ሰሚናርና፣ ናይ ሎም መዓልቲ ኣርእስቲ ህልዊ ምዕባሌታት ገምጋማት ኣብ ህልው ኩነታት። ልክዕ እዚ ኣርእስቲ እዚ ሎም መዓልቲ እውን ሒዝናዮ ዘለና ነቲ ህልው ኩነታት ብግቡእ ገምጊምና ምስቲ ኣብ ዝሓለፈ እዋን ሒዝናዮ ዝጸናሕና ኣርእስቲ እቲ ንዓና ናይ ሓባር ዓብይ ጽላልን ሓደ መሪሕነትን ክንገብር ኣብ ዝብል ኣብኡ ዘተኮረ እውን መግለጽታት ክህሉ እዩ ማለት እዩ ካብ ክቡር ጋሻና ኣቶ ረዲእ ክፍለ ባሻይ። ሎም መዓልቲ ንኣቶ ረዲእ ምልላይ ኣድላይነት ኣይርኢን። ምክንያቱ ዳርጋ ብዝተደጋጋሚ ኣብዚ ምሳና ጸኒሑ እዩ። ስለዚ ብቐጥታ ኣብቲ ጉዳይና ኢና ክንኣቱ። دكتور بشير لو تتفضل. مرحبا، أهلا وسهلا. نرحب أولا بجميع الضيوف والحضور والمتابعين عبر كل الوسائل فيها الفيسبوك يعني. ونرحب بالضيف الأستاذ ردئي كفلو في ندوة بعنوان التطورات الراهنة وتقييم التقييمات المتعلقة بالأوضاع الجارية. إن شاء الله المايك حيكون للضيف، والضيف تقريبا هو شخص معروف لدى الجميع، فحنخش في الموضوع مباشرة. اتفضل. تفضل أستاذ رديء. እሺ፣ ከመይ ቀኒኹም? መጀመርያ ሰላም ንኩልኻትኩም። ዝሓመመ የሕውየልና፣ ጽቡቕ ናይ መጻኢ ዕድል ከኣ ይምነየልኩም ማለት እዩ ንኩላትና። ምናልባት መጀመርታ ቅነ ናይ ስውኣት ስለ ዝኾነ፣ ይስማዕ ዶ ኣለኹ ሓቀይ ጽቡቕ? ያ፣ ትስማዕ ኣለኻ። ቅነ ናይ ስውኣት ስለ ዝኾነ ዕድል ከኣ ስለ ዘይረኸብና፣ ኣብዚ ዓዲ እኳ ናይ ኮሚኒቲ ቁሩብ ተሳቲፍና ነርና፣ ብብዝሒ ግን ሰብ ኣይነበረን። ኣጋጣሚ ኮይኑ ግን ኣብኡ ዘንበብክዎ ሓደ ናይ ስውኣት ካብ ሜዳ ከለና መጽሓፍ ዝገበርናዮ፣ እዚኣ ትርእይዋ እንተለኹም መጽሓፍ ነቶም ተምሃሮና ካብ መባእታዊ ናብ ሓደ ክብ ዝበለ ኣረዳድኣ ናይ ጽሑፍ ንምስግጋር ዝገበርናዮ እዩ ነይሩ። ፍርቁ ተሓቲሙ እዩ፣ ፍርቁ ግን ኣብዚ ኣሎ ማለት እዩ። ስለዚ ካብኡ ቀንጪለ ዘምጻእክዎ 1979፣ 1979 ዝተደርሰ እዩ ማለት እዩ። ክትትርጉሞ ትደሊ ዶ በዚኣ ብሓጻራ? دكتور بشير. نعم. أولا مرحبا بالجميع، وربنا يشفي المرضى، وبمناسبة إنه هذه الأيام أعياد الشهداء، أحب أنبه إنه يعني أحب أوصي لكتاب هو مكتوب في 1997. قال العنوان، لكن شوية كانت صعبة الترجمة عليه صراحة. ما عرفت. እታ ኣርእስቲ እንታይ እያ ነይራ? እታ ርእስቲ ግጥሚ ተቓላሳይ ይስዋእ፣ እቲ ቃልሲ ግን ይቕጽል እያ ትብል። 79። መጽሓፍ ከኣ፣ መጽሓፍ 79። ኣነ መን እያ ትብል እታ መጽሓፍ ከኣ። الكتاب بعنوان من أنا، والقصيدة بعنوان الشهداء استشهدوا والنضال يستمر يعني. المناضل يستشهد لكن النضال يستمر. أي نعم. ሕራይ እምበኣር፣ ሕጂ ነቲ ግጥሚ ክትትርጉሞ ኣየድልየካን እዩ፣ ደሓን እዩ፣ ንምስማዕ ዝኣክል እዩ፣ ዳርጋ ኩላህና እውን ንሰምዕ ንኸውን ኢና። ካብ ምዕራፍ 16 ዝወሰድኳ ካብታ መጽሓፍ እያ ማለት እዩ። ተቓላሳይ ይስዋእ፣ እቲ ቃልሲ ግን ይቕጽል። ካብ መጽሓፍ ኣነ መን እየ ዝተወስደ፣ 1979 ዓመተ ምህረት ፈረንጂ። ቆብዕኩም ከተውጽኡ ኢኹም፣ ምኽንያቱ ናይ ስዋኣትና ኢና ንገብር ዘለና፣ ቆብዒ ዝገበረ እንተልዩ ማለት እዩ። ደራሲ ረዲ ክፍለ ባሻይ። ብዓቢ ቆራጽነት ዝወጸ ናብ ሜዳ፣ መሪጹ ዘፍቀረ ንሃገሩ ዝያዳ፣ መስዋእትነት ዝሓረየ ታሪኻዊ ዕዳ። ብሓይሉ ንኽገጥም ብዘለዎ ክእለት፣ ካብ ሒደት ትሕዝቶ ዕላምኡ ዓወት፣ ውፉይ ንሃገሩ ንናይ ህዝቢ ክብረት። ብሾኽ ተወጊኡ በስሓይታ ነቒዑ፣ ጭራም መውዓል ትንፋስ ንእሽተይ በሊዑ፣ ከብዱ ሸጥ ኣቢሉ ዝቃለስ በርቲዑ። ጸጊቦም ዝሓድሩ ኣይገርሞን፣ ጽቡቕ ዝኽደኑ እውን ኣየቕንኦን፣ ንበይንኻ ጣዕሚ ኣይደገፎን። ሃሰስ ኢሉ ዝጓዓዝ ጸላም ተኸዲኑ፣ ኣብ ዘይሓሰቦ እንዳኣተወ ኣብ ገረብ ጠኒኑ፣ ኣብ ዕርቃን ይኣቱ ይቕደድ ክዳኑ። ብሰላሕ ዝኸይድ ሓቢኡ ትንፋሱ፣ ዓሻ ከይርከብ ምናልባት ዝሕሱ፣ ናይ ናቱ ዘይኮነስ ህዝቢ ከይድምሰሱ። ኣኽላባት ክሃድንዎ ተቖጺሩ ማንቲለ፣ ኣሰሩ ዝድምስስ ምእንቲ ከይልለ፣ ፈትዩ ዝኣተዎ ከይተወላወለ። ንቐርማሕ ዝበለት ጽን ክብል ተጨኒቑ፣ ዕፉን እንተበረረት ዝጥምት ኣርሒቑ፣ ስኽፍታ ክዳኑ ወርትግ ተጠንቂቑ። እምኒ ተተሪሱ ሓመድ ተነጺፉ፣ ምስ ጥሚት ከብዱ ዘይለኸፈት ኣፉ፣ ኣሚኑ ተበገሰ ቃልሲ ተወሊፉ። ዝብላዕ እንተተረኽበ ዘይፈቱ ንበይኑ፣ ዝኣምና ብረቱ ኣቐሚጡ ብጎኑ፣ ብወዝቢ ዘይኮነስ ጥንቁቕ ብምዃኑ። ኣብ ሜዳ፣ ኣብ እምባ፣ ኣብ ስንጭሮ ሩባ፣ ምእንቲ ነጻነት ውፉይ ንጸበባ። ብሓጋይ ምስ ሙቐት፣ ብክረምቲ ዛሕሊ፣ ዝመጸ እንተመጸ ኣጆኹም በሃሊ፣ ዝያዳ ተሸጋሪ ንብጾት ዝሓሊ። ላዕልን ታሕትን ኢሉ ድኻም ከየርኣየ፣ መግዛእቲ ባዕዳውያን መምዩ ዘለለየ፣ ጭቆና ፈንፊኑ ቃልሲ ዝሓረየ። ዕጡቕ በዓል ሓቦ ፍጹም ዘይብል ፈጥፈጥ፣ ዘይታለል ጎበዝ ብሓሶት ዘይልወጥ፣ እሙን መሪሕ ህዝቢ ብገንዘብ ዘይሽየጥ። ሓለዋ ናይ ህዝቡ ክኸውን ዝወጸ፣ ድፍረት ተዓጢቑ ሓዊ እንዳረገጸ፣ ውሕስነት ናይ ሓፋሽ መስዋእቲ ዝመረጸ። ንጹህ ሃገራዊ መዓልቱ ኣኺሉ፣ ብትብዓት ተቓሊሱ ዓቕሚ ዘፍቀደሉ፣ ለበዋ ገዲፉ ነቶም ዝቕጽሉ። ለበዋ፣ ይኸይድ ኣለኹ ከም ዘይትረኽቡኒ፣ ግን ቅድሚ ምኻደይ ጽን ኢልኩም ስምዑኒ፣ ክትፈልጥዋ ዝግባእ ሓሳብ ኣላትኒ። ቃልስና ንውጹዕ ስምና ተጋደልቲ፣ ክንጽዕር ይግባእ ለይቲ ምስ መዓልቲ፣ ነፍሲ ወከፍ ይኹን ድሉው ንመስዋእቲ። ኣብ ዓውዲ ጅግንነት እንተተሰዋእና፣ ኣብ ታሪኽ ይቕረጽ እቲ ክቡር ስምና፣ ዘለኣለም ንዝከር ዳርጋ ከም ዘለና። ግቡኡ እንዳፈጸመ ምስ ዝስዋእ ብጻይ፣ ኣብኡ ተደፊእና ኣየድልን ምብካይ፣ ጉዕዞና ንጠምት ዕላማና ንርኣይ። ዘሰንብድ የብሉን ዘተባብዕ እምበር፣ ስሙ ምዝካር ክቡር ሬሳ ንቕበር፣ ዕላምኡ ንቐጽል ዝተረፍና ንሕበር። ንሱ እንተኸደ ንሕና ንቐጽሎ፣ ተጋዳላይ ይስዋእ እቲ ቃልሲ ግን ኣሎ፣ ብግዜና ኸኣ ንሕና ንኽተሎ። ኣስፊልናሉ ደኣ እምበር ገና ኣይበጻሕናዮን፣ ውራይ ብዙሓት እዩ ሒደት ኣይክእልዎን፣ ጽባሕ የርክብሉ ሕጂ ይፈለጥዎን። ንነጻነት ሃገሩ ክቃለስ ዝደለየ ወዲ ኣነ መን እየ፣ ኣነ መን እየ ኤርትራ ማለት እዩ። ንነጻነት ሃገሩ ክቃለስ ዝደለየ ወዲ ኣነ መን እየ ናባኹም ዝጎየ፣ መርሓባ በልዎ ሓደራኹም ሃየ። ኣሚኑ ዝመጸ ክእለቱ ከወፊ፣ ምእንቲ ሃገሩ ንውጹዓት ትርፊ፣ ማዕረ እዩ ከማኹም ደው ይበል ኣብ ሰልፊ። ኣብ ልዕሊ ብጻይኩም ተንኮል ምስ እትኣልሙ፣ ክሒድኩሞ በደል ምስ እትፍጽሙ፣ ዕላማኹም ይበላሾ፣ ይቕይር እውን ስሙ። ኣብ ነንሓድሕድኩም ግፍዒ ምስ ዝግበር፣ ተጋዳላይ ስምኩም ትርጉሙ ይቕየር፣ ኣብ ውሽጢ ህዝብኹም ሕንፍሽፍሽ ይፍጠር። ብዙሕ ዝብሎ ነይሩ፣ ግን ግዜ ኣይረኸበን፣ ኣሕጺሩ መኸሮም፣ ድሕሪኡ ይደንጎየን። ደበሳይ ተፈልዮም ናይ ውጹዓት ሓበን። ደበሳይ ኣውጺኡሉ ነቲ ተሰወአ ማለት እዩ። ስለዚ እንታይ እቲ ምኽሪ፣ እቲ መዓልቲ ናይ ስዋኣት ካብኡ ክንመሃሮ ዝግባኣና፣ ብኡ ክንነብዕ ክንነብር ዘይኮነሲ፣ ክንዝክሮ ከለና ርእስና ነድንን፣ ክንቃለስ ምእንቲ ድማ ርእስና ከነቕንዕ ከም ዝግባኣና እዩ ዝሕብረና ዘሎ ማለት እዩ። ምናልባት እዚ መልእኽቲ እዚ ንኩሉ ሰብ ኣይብፅሖን ይኸውን። ነቶም ንኤርትራ ዝኽሕድዋ፣ ዝጠልምዋ፣ ዘናሽውዋ፣ ንሰውራና ዘቋናፅቡ ነዚኣቶም ዝምልከት ኣይኮነን። ኩሉ ሎሚ ኣነ ዝብሎ ንዓይ ዝምልከት እዩ። ጉድለት እንተልይዎ ኣነ እየ ዝውቀሰሉ፣ ናእዳ እንተልይዎ እውን ኣነ እየ ዝነኣደሉ ማለት እዩ። ስለዚ ምናልባት ክርከብ ዝኽእል ሸራፋት ሃጓፋት ንካልኦት ሰባት ክልክም የብሉን፣ ንዓይ እዩ ማለት እዩ። ብድሕሪ እዚ ናብቲ ኣርእስቲ ክንከይድ ኢና። ዋትስ ኒው፣ እንታይ እዩ ሓድሽ ዘሎ? ገምጋማት ናይዚ ቅንያት እንድዩ። ሕጂ ንሕና ንገብሮ ዘለና ስትራግሊን ሃይብሪድ፣ ኣቃላልሳና ሕጂ ብውሽጥን ብደገን እዩ ዘሎ ማለት እዩ። ሓንሳእ ኣብ ውሽጢ፣ ድሮ ቃልስና ናብ ውሽጢ ሃገር ኣትዩ ስለ ዘሎ፣ ኣብ ውሽጥን ኣብ ግዳምን እናተበወዘ እዩ እቲ ቃልሲ ዝኸይድ ዘሎ ማለት እዩ። ስለዚ ብኡ እየ ስትራግሊን ሃይብሪድ ዝብሎ ዘለኹ ማለት እዩ። ወርኪን ሃይብሪድ ምናልባት ዝያዳ ተፈላጢ ክኸውን ይኽእል። ንዓና ክጥዕመና ግን ምግዳል ኣብ ውሽጥን ኣብ ግዳምን ኢለ ኣለኹ ማለት እዩ። ክጥዕመካ ከሎ ኣብ ውሽጢ ትቃለስ፣ ተዘይጥዕመካ ካብ ግዳም ትቃለስ። ክልቲኡ ይሰማማዓሉ። ሕጂ ዋላ እኳ ብንፁር ዝተወደበ ክልለ ዝከኣል እንተየለ፣ እቲ ምልክታት ዝነግረና ንሱ እዩ። ካልእ ሓድሽ ኩነታት እንታይ መፂኡ ዘሎ? እዚ ዝሰማዕናዮ ናይ ልቅነ ኤሪሳት ሲምፖዚየም ኤንድ ዲፈረንት ፐርስፐክቲቭስ፣ ናይ ኤሪሳት ሲምፖዚየም ዝተኻየደ ዝተፈላለየ ኣረኣእያታት ኣብኡ ዝተገምገመ ከዓ ማለት እዩ። እዚ ናይ ኤሪሳት ሲምፖዚየም ዝመፅኣሉ ምኽንያት ስቕ ኢሉ ዱብ ኢሉ ዝወደቐ ነገር ኣይኮነን። ናቱ ፕሪኮንዲሽንስ ኣለዎ። እንታይ እዮም እቶም ፕሪኮንዲሽንስ? ሓደ፣ እዚ ክትርእይዎ ዝቐነኹም ብርቱዕ ፃዕቂ ዘለዎ ናይ ኮንስቲቱሽን ናይ 97 ክግበር ኣለዎ፣ ክትግበር ኣለዎ እናተባህለ፣ ካብ ዓቐኑ ንላዕሊ ብዝኾነ መንገዲ እዩ ተኻይድሉ ማለት እዩ። እዚ ንዓይ ማለት እዩ፣ ከምቲ ዝበልኩኹም ሓደ ፕሪኮንዲሽን ናይዚ ኤሪሳት ሲምፖዚየም ዝተኻየደሉ ገይረ እየ ወሲደዮ ዘለኹ ኣነ ማለት እዩ። ብርቱዕ እዩ ተኻይዱ። ሰብ ኮንስቲቱሽን ናይ 97 ክግበር ኣለዎ በሃልቲ ኩሎም ዝገደፉ የብሎምን ማለት እዩ። ካብ ዝተሓተ ክሳዕ ዝለዓለ ንዕኡ እዮም ከቃልሑ ሓሊፎሞ ማለት እዩ። ካልእ፣ ዋላ እውን ናይ ዶክተር በረኸት በርዝደይ ፖለቲካዊ ትርጉም ኣለዎ። ምክንያቱ እቲ ናይ 90 ዓመት ምግባሩ ይኮነን እቲ ኣገዳሲ ጉዳይ ነይሩ ማለት እዩ። እቲ ነቲ ኮንስቲቱሽን ንምድማቕ ዝኣክል ዝተገብረ እዩ። ስለዚ ብዙሓት ዓበይቲ ጋይሻት ተዓዲሞም፣ እቲ ዕላማ ድማ ነቲ ኮንስቲቱሽን መርሆ ናቶም ብምግባር፣ ሰብ ኮንስቲቱሽን ኣለና ንምባል እዩ። ናተይ ኣበሃህላ እዩ፣ ከምቲ ኩሉ ግዜ ዝብለኩም ዘለኹ ማለት እዩ። ስለዚ ከምኡታት ናይ ዕድመ ክንደይ ከም ዝገበርካ ንምቅላሕ እንተኮይኑ፣ ክንድኡ ዝበፅሑ ዓበይቲ ኣካላት እውን መሊኦም ኣለውና ማለት እዩ። ዋላ ሓደ ዝዝክሮም የለን ማለት እዩ። ስለዚ ኣብ ውሻጠ ትስዕስዕ፣ ኣብ ምድሪ ቤት ከዓ ትነብዕ እንድሕር ኮንካ፣ ናይዚ ግዜ እዚ ጠለብ ኣይኮነን በሃላይ ኣነ። ካልእ ቅድመ ኩነት እንታይ እዩ? ኡስታዝ ባሻይ፣ شوية ዕድል ሃብኒ ትርጉም፣ ኣንቲ ክትርግም። دكتور بشير، تفضل. ኦኬ። الأمين عبد الله، الأمين عبد الله، لو معي. أستاذ الأمين عبد الله، لو معانا بالله خليك معانا، يساعدني في الترجمة بعدين مستقبلا إن شاء الله. الأمين عبد الله. إيه، بعدين معلش، بعد كمان. خلاص، خليك قريب أنت. تفضل دكتور بشير. مرحبا. طبعا بعد قال القصيدة اللي هي كانت بتتكلم عن الشهداء أو عن الشهيد بالتحديد. القصيدة طبعا مستحيل أقدر أترجمها، وما تحتاج لترجمة. فلكن هو في نهايتها يعني أشار لأنه هذه القصيدة يعني بتخصه هو شخصيا، إذا كان في أي نقص فتحسب نقص منه، إذا كان في أي شيء مثلا الناس حبت مؤيداه وشايفاه صحيح، يعني يكون الشكر له شخصيا يعني. وذكر بأنه يا أخي هذه يعني موضوع الشهداء يخص، لا، ما يخص الجميع يعني، أو يخص بالذات الناس اللي يحاولوا ينتقصوا من النضال الإريتري ومن السيادة الإريترية، فده موضوع ما يخصهم، لكن كل الإريتريين اللي مع النضال هم يعني فخورين بالشهيد يعني، بما معنى الكلام. دخل في الموضوع وقال ما دام هو أصلا تقييم، فخلينا نبدأ نقول كمدخل ما الجديد. فالجديد في النضال، سمى النضال النضال الهجين، لأنه قال لأنه في الفترة الأخيرة صار النضال انتقل إلى الداخل كمان، فصار في نضال في الداخل ونضال في الخارج، فبالتالي هو قال يسميه بالنضال الهجين. والأحداث اللي حصلت اللي هي اللي بيعملوا فيها ناس إريسات، هذه برضو قال ما جات بمحض الصدفة، بل كانت بترتيبات أو يعني عندها أسباب مسبقة، يعني وصلت الناس لهذه الاجتماعات أو الأحداث. والنقطة الثالثة، قال الاحتفال بعيد ميلاد دكتور برخت ال90، يعني ما كان الإشارة لأنه هو فقط الاحتفال بعيد ميلاده، باعتبار أنه عندنا الكثير من المناضلين وصلوا 90 عام، يعني ما تم الاحتفال بنفس الصورة تمت لدكتور برخت، بل هو كان الإشارة والتمسك بالدستور الإريتري. يعني كان تمجيدا ويعني تأييدا للدستور أكثر من إنه هو احتفال بعيده ال90. تفضل. እወ፣ እንታይ ማለት እየ፣ እቲ ናይ ዶክተር በረኸት ኣልዒለ ዘለኹ፣ ከም በዓል ዶክተር በረኸት ዓበይቲ ምሁራት፣ ክሳዕ ክንድዚ ዕድመ ዘለዎም ሰባት፣ ኩሎም ከምኦም ዝኣመሰሉ ኣብዚ እዋን እዚ ደቆምን ደቂ ደቆምን ትሕቲ መሬት እንዳሰፈሩ ከለዉ፣ ኣብ ኤርትራ እንዳተቐብረት ከላ፣ ከምኡ ዝኣመሰለ በዓል ፖለቲካዊ ትርጉም ሒዙ ንክመጽእ እዩ እምበር፣ ክብረት ዝህብ እውን ኣይኮነን ብናተይ ሚዛን። ናይ ሓዘን ግዜ ኢና ዘለና በሃላይ እየ። ብድሕሪኡ እቲ ካልእ ፕሪኮንዲሽን እንታይ እዩ? EPLF ሪናይሰንስ ማለት ትንሳኤ ህዝባዊ ግንባር፣ ትንሳኤ ዝበሃል ተለዓል ህዝባዊ ግንባር ኢልካ እውን ሓደ ናይዚ ጉዳይ እዚ ቅድመ ኩነት ኮይኑ ዝነበረ ማለት እዩ። ምድላው ማለት እዩ። ምድላው ነዚ ጽባሕ ሓደ ነገር እንተመጸ ተዳሊኻ ምጽናሕ ማለት እዩ። ግን እዚ ኮንሰፕት እዚ ኣረጊት ኮንሰፕት እዩ። ምክንያቱ ውድባዊ ጽበት፣ ኣብ ውድባዊ ጽበት ዝተሓጽረ እዩ። ሕጂ ንሕና ኣብዚ እዋን እዚ ተለዓል ጎበዝ፣ ተለዓሉ ኤርትራውያን እዩ ስሎጋን ክኸውን ዘለዎ እምበሪ፣ ተለዓል ጀብሃ፣ ተለዓል ሻዕብያ ኢልካ ናብቲ ዝኣረገ ኣገባብ ናይ ቃልስና ብድሕሪኡ እውን እንታይ ክመጽእ እንድሕር ኢልካ ሕድሕድ ኲናት እንተዘይኮይኑ ብብረት ይኹኑ ብዘይ ብረት ንሱ እዩ እቲ ውፅኢት ናቱ ክኸውን ዝኽእል። ስለዚ እዚ ስሎጋን እዚ ኣውትዴትድ ዝኾነ ስለ ዝኾነ ከም ፕሪኮንዲሽን ግን ኣብ ድሮ እዚ ሲምፖዚዮም እዚ ዝረኣናዮ ዋዕዋዕታ እዩ ማለት እዩ። ትርጉማ ትኽእል ኢኻ። أيضا من ضمن الأحداث أو ال preconditions، قال نهضة الجبهة الشعبية أو ما يسمى بنهضة الجبهة الشعبية، يعني حراك يسمى بنهضة الجبهة الشعبية. هذا التفكير أعتقد بأنه هو تفكير ضيق جدا. نحن في الوقت الحالي ما محتاجين لأنه نقول لنهضة الجبهة الشعبية ونهضة جبهة التحرير أو نهضة غيره، بل محتاجين لأنه الشعب كله ينهض بصورة مشتركة يعني. ኦኬ፣ ካልእ ፕሪኮንዲሽን ዝነበረ ሪኳየርመንት ኦፍ ኮመን ሊደርሺፕ፣ እቲ ኣብዚ ገዛ እዚ ከይተረፈ እውን ኣድላይነት ናይ ሓባር መሪሕነት ዝብል ኣርእስቲ ኣብ ሕውስውስ ዝበለ ኩነታት፣ ኣብ ቅርጻ ሓሳባትካ ቅርጻ ከተውፅኣሉ ዘይትኽእል ዝተደባለቐ ዝተፈላለየ ርእይቶታት ዘለዎ ግን ከዓ ዓምጣሪ ዝኾነ ኣርእስቲ ወጢጥካ ወጣጢጥካ ናይ ሓባር ሊደርሺፕ ክህልወና ኣለዎ ምባል ንባዕሉ እዚ ቅርጻ ከተውፅኣሉ ዘይትኽእል፣ ስትራክቸራይዝ ክትገብሮ ዘይትኽእል፣ ክትውድቦ ዘይትኽእል ሕንፍፅፍፅ ዝበለ ትሕዝቶ ምህርቲ ስለ ዝኾነ እዚ እውን ሓደ ፕሪኮንዲሽን ናይ ዝቕንያት እዚ ነይሩ ማለት እዩ። ኣነ ብወገነይ ዘይድግፎ እዩ ማለት እዩ። ምክንያቱ ዝተነፀረ ኣወዳድባ ሒዙ ስለ ዘይከይድ፣ ናይ ሓሳባት ንፁር ኣወዳድባ ስለ ዘይብሉ ማለት እዩ። ኣብ ዝበፅሖ ከዓ የብሉን። እዚ ድማ ከም ፕሪኮንዲሽን ናይ ሃታ ሃታ ክንሪኦ ዝቐነና ዝወራሕና እዩ ማለት እዩ። وبرضه من ضمن الأحداث إنه موضوع متطلبات القائد الموحد أو القائد الأوحد، نعرف الترجمة لو صحيحة. فدي من ضمن الأشياء برضه هو قال قيادة موحدة، القيادة الموحدة. أو القيادة الموحدة، أوكي. فهو ده قال من ضمن الأشياء اللي ما بيأيدها، لأنه ما تقدر، دي أشياء ما تقدر تشكلها أو صعب تشكيلها يعني. تفضل. ካልእ ኣብቲ ናይ ما مبنية على فكر ثابت، على فكر واضح. نعم. ኦኬ፣ እቲ ካልእ ድማ ናይ ብድሕሪኡ ዝመፅእ ኣብ ናይቲ ናብቲ ሲምፖዚየም ገና እናተቐራረብና ክንከይድ ማለት እዩ። US policy on covert and overt measures። እዚ ናይ US ፖሊሲ ብግሉፅን ብዘይግሉፅን ክንሪኦ እንድሕር ኮይንና ዋላ ሓንቲ ዝተቐየረ ነገር የብሉን። ዝተቐየረ ነገር እንድሕር ህልዩ ንሳቶም ፊዚካሊ ኣብ ሓደ ዝደለይዎ ነገር ከምቲ ናይ ቀደም ብዘይምእታዎም ብመሳርሒታት ጥራይ ክጥቀሙ ላዕልን ታሕትን ምባሎም እዩ። ተዘይኮይኑ እቲ ፖሊሲ ዋላ ሓንቲ ዝተቐየሩ ነገር የብሉ። እንታይ እዩ እቲ ዘሎ ሕጂ? እንታይ ኮይኖም ክቐርቡ ይጅምሩ ኣለዉ? ኳየት ጀንትል ወይ ማለትሲ ሰላማውያን ዓይነት መንገዲ ገይሮም ክቐርቡ ይፍትኑ ኣለዉ ማለት እዩ። أيضا سياسات الولايات المتحدة الأمريكية برضو ما اتغيرت، هي بنفس المستوى أو في نفس الدرجة اللي كانت فيها، بس في الفترة الأخيرة دايرين يحاولوا يظهروا بأنه هم يعني يظهروا بأسلوب محايد أو ما تقدر تسميه، يعني ناس بولايت، يعني بصورة مهذبة، وتقدر تقول عليها يعني ينتقدوا انتقاد مهذب أو ኦኬ፣ እቲ ነገር ብምሉእ እምበር እንታይ እዩ? ሩት ኮዝ እንታይ እዩ? እቲ ሩት ኮዝ ናይዚ ኣሜሪካውያን መፂኦም ስቲቨን ዎከር ዋላ ዶን ኮኔል ዝተዛረብዎ፣ እቲ ሩት ኮዝ ናቱ እንታይ እዩ እንድሕር ኢልና፣ ግሎባል ሲትዌሽን እዩ። እቲ ናትና ነገር ቨሪ ማይኖር እዩ፣ ንእሽተይ ነገር እዩ ንዓኣቶም። ኣይፈልጥዎን እዮም ነይሮም ማለት ኣይኮነን፣ ግን እቲ ኮዝ፣ እቲ ጠንቂ ቀንዲ እንድሕር ርኢናዮ እቲ ዓለም ለኻዊ ኩነታት እዩ ማለት እዩ። ብኡ እዮም ደኣ ተገዲሶም ዝመፁ ዘለዉ እምበር ብኻልእ ኣይኮኑን። جذور الإشكالية هو في إنه أول القضية بتاعتنا إحنا كإريتريين قضية صغيرة جدا بالنسبة لهم، فما بيهتموا بها، لكن نظرا للأوضاع الحالية، الأوضاع يعني العالمية الحاصلة، فقط من النظرة دي أو من الزاوية دي فقط هم المهتمين بالموضوع. እዎ፣ እዚ እንታይ ማለት እዩ? ዋላ ስቲቨን ዎከር ተዛረቦ፣ ዋላ ዶን ኮኔል ተዛረቦ፣ ኣብ ሓደ ነገር ዝሰማምዑ ነይሮም እዮም። ንሱ ድማ እቲ ኤርትራውያን ባዕሎም ጉዳዮም ክፈትሑ ኣለዎም ዝብል እዩ። ሕጂ ተረዲእዎም ንዕኦም ማለት ኣይኮነን። ንሕና 30 ዓመት ብጀካ እቲ ናይ መዳስ 31 ዓመት ተሳቒና ኢና ማለት እዩ። ኣይፈልጥዎን እዮም ነይሮም ማለት ኣይኮነን። ሕጂ ኣብዚ ሰዓት እዚ ዋይ ናው? ንምንታይ ኣብዚ ሰዓት እዚ ባዕሎም ክፈትሑ ኣለዎም ዝብሉና? ቅድም ጠፊእዎም ተሰዊርዎም ስለ ዝነበረ ድዩ? ኣይኮነን። እቲ ናይ ምብራቕን ምዕራብን ዘሎ ኣጀንዳ ቀዲመ ዝበልክዎ ንሱ ሕጂ ፍሕፉሕ ኢሉ የንፀባርቕ ስለ ዘሎ እዩ። التصريحات الأخيرة اللي قالوها في إنه يا أخي الشعب الإريتري يجب أن يحل يعني مشاكله بنفسه أو براه يعني فيما بعضه، دي أشياء يعني هم قاعد يقولوها الآن، لكن هل قبل كده ما كانوا عارفينها وما مستوعبين مثلا أبعادها وكده؟ هم عارفين كل حاجة وما في حاجة بتفوت عليهم، بس الأوضاع الحالية اللي هي موجودة بين المعسكرين، المعسكر الشرقي والغربي وكده، فدي هذه التجاذبات هي اللي قاعد تخليهم ياخذوا المواقف الأخيرة. ኢሳያስ፣ ናይ ኢሳያስ background in relation to US and Israel hidden agenda ኣይኮነን፣ ንመዋእሎም ዝሰርሕሉ ጉዳይ እዩ ማለት እዩ። ሕጂ ንሱ ንዓኣቶም ሓድሽ ነገር ኮይንዎም ከም ዘይኮነ ኩላህና ካብ ታሪክ እንፈልጦ ጉዳይ እዩ። ዋላ ቅድሚ ነፃነት ኤርትራ ዋላ ድሕሪ ነፃነት ኤርትራ ከመይ ገይሩ ምስኣቶም ከም ዝሰርሕ ንሳቶም ኣፀቢቖም ይፈልጥዎ ካባና ንላዕሊ። ንዕኡ ጥራሕ ዘይኮነስ ንኩላትና ኤርትራውያን ንምሉእ ስሉስ ዓለም ከመይ ጌርና ንኸይድ፣ እንታይ ዓይነት ግርጭት ኣሎ ማእከልና፣ ከመይ ገይሮም ክፃወቱልና ክእሉ፣ እዚ ኣፀቢቖም ካባና ንላዕሊ ንዓና ይፈልጡና እዮም። ብፍላይ ከዓ ንኢሳያስ። وعلاقات النظام، أو نظام إسياس، أو إسياس، علاقاته بإسرائيل وأمريكا، ده ما موضوع جديد، يعني هم بيعرفوه جيدا وبيعرفوا أبعاده، وهو في، يعني ما حاجة جديدة بالنسبة لهم يعني. እወ፣ መሳርሕቶም ስለ ዝኾነ ዓቕሙ ፈልጥዎ እዮም። እንታይ ሓይሊ ኣለዎ፣ እንታይ ክገብር ይኽእል፣ እዚ ኩሉ እዚ ባዕሎም ዝመሃርዎ፣ ባዕሎም ዝመልመልዎ ኣካል ስለ ዝኾነ፣ ንዕኡ እንድሕር ደልዮም 2 ደቂቕ እውን ክወስደሎም ኣይክእልን እዩ፣ እንተ ደኣ ደልዮም ማለት እዩ። እዚ ኩሉ ዓመታት ዝሓለፈ ሕጂ ዘገድሶም፣ ንዕኦም ዘገድሶም፣ ቁሩብ ክብደት ዘለዎ ንዓኣቶም ግን ብሪክስ ዝበሃል እዩ። እዚ ብሪክስ ድማ ናይ ብራዚል፣ ናይ ራሻ፣ ናይ ኢንድያ፣ ናይ ቻይና፣ ናይ ሳውዝ ኣፍሪካ ሓድነት እዩ ማለት እዩ። እዚ ድማ ናብ ቁጠባን ዓለም ለኻዊ ግበታን ናይ ኢኮኖሚ ንዓኣቶም ስለ ዝወዳደሮም ዘሎ እዩ። وإسياس لأنه هو العميل، لأنه هو عميلهم، فما بيعرفوا، يعني، بيعرفوا نقاط ضعفه ونقاط قوته، فلو دايرين يشيلوه، ما بياخد معاهم زمن، يعني، أو لو دايرين، فبالتالي هو ما جديد عليهم. بس الحاجات اللي قاعد تحصل دي بالاتفاق، ما يسمى بريكس، اللي هو بين البرازيل وروسيا والصين وجنوب أفريقيا، يعني، اتفاقيات اقتصادية وكده. فعشان كده التصريحات الأخيرة أو المواقف الأخيرة دي قاعد تحصل. ብፍላይ ናይ ቻይና ብዘይ ውግእ ዋን ፓርቲ ሲስተም፣ ሲሚላርሊ ምስ ማልቲ ፓርቲ ሲስተም፣ ካፒታሊስት ኢኮኖሚ ይኸይድ ብምህላው እሞ ንዓለም ኣብ ዓለም እንዳስፋሕፍሐ ይኸይድ ብምህላው፣ ብፍላይ ከዓ ኣብ ቀርኒ ኣፍሪቃ፣ ኣብ ኢትዮጵያ ይኹን ዋላ ኣብ ዝተፈላለየ ሃገራት እንዳተኣታተወ ይኸይድ ስለ ዘሎ፣ ብዘይ ውግእ ንዓኣቶም ብጣዕሚ ዘስግኦም ኩነታት እዩ። Which means እቲ ሲግናሊን ኣሜሪካን ኢምፔሪያሊዝም ዲክላይኒንግ፣ እቲ ናይ ኣሜሪካን ኢምፔሪያሊዝም የንቆልቁል ስለ ዘሎ፣ ንሱ እዩ እቲ ቀንዲ ጉዳይ ንዕኦም ዘዘራርቦም ዘሎ ማለት እዩ። ላዕልን ታሕትን ዘብሎም። وخاصة النظام الصيني، لأنه الفكر الأحادي اللي عنده في الصين قدر ينتشر بصورة كبيرة بدون ما تخوض الصين أي حروب أو تخسر أي أرواح زي ما مثلا الولايات المتحدة وغيرها بيعملوا. فده كله قاعد يشكل لهم تهديد بأنه هم الإمبراطورية الأمريكية قاعد تضعف أو نفوذها قاعد يقل، والنفوذ الصيني، وحتى نظام حكمه قاعد يتوسع يعني وينتشر. ودي هي من ضمن المخاوف الرئيسية بتاعتهم. ንኢሳያስ ብዘርኢ ጉዳይ እንተኮይኑ ግን ዝተፈላለየ ግምት ክወሃቦ ይከኣል እዩ። ገሊኦም ተወዲኣ ተፀንቂቓ ናቱ፣ ወዲኦም እዮም፣ ኣሜሪካ ምስ ኢሳያስ ኣኺልዎም እዩ ዝብሉ ኣለዉ ካብ ዓበይቲ ምሁራትና። ኣነ ከምኡ ዓይነት ርእይቶ የብለይን። እዚ ከም ሓደ መጠንቀቕታ ገይረ እየ ዝወስዶ። እቲ መጠንቀቕታ ድማ ወይ ክትቅየር ኢኻ ወይ ድማ ዘረባና ስማዕ ክኸውን ይኽእል እዩ። እንድሕር ደልዮም ክገብሮ ስለ ዝኽእሉ ኣቐዲመ ካልእ ዙማት ከም ዘቕረብክዎ ንሶም ሓያላት እንድሕር ኮይኖም ድላዮም ክገብሩ ይኽእሉ እዮም። ወይ ብምትሕብባር ምስ ካልኦት ወይ ድማ ካልኦት ዝተሓባበርዎም እንተስኢኖም ዩኒላተራሊ ክሰርሑ ይኽእሉ እዮም። ማልቲላተራሊ እንተሰሊጥዎም ማለት ምስ ካልኦት ሓይልታት ምስ ምዕራባውያን ከምኦም ዝኣመሰሉ ተሓባበርቲ እንተሰሊጥዎም ሰሊጥዎም፣ ዋላ ዩናይትድ ኔሽንስ ከም መካኒዝም ንሶም እዮም ዝጥቀምሉ፣ ዋላ ኣፍሪካን ዩኒዮን እውን መሳርሒ ናቶም እዩ። ሶፋር ሓደ ኣገዳሲ መሰረታዊ ዝኾነ ለውጢ ኣብዚ ትካላት እዚ ኣይተራእየን። ክሳብ ሕጂ መሳርሒኦም እዩ ዘሎ። ብኡ እንተሰለጦም ኣይሰለጦም፣ እንተደይሰለጦም ከዓ ዩኒላተራሊ ባዕሎም ክገብሮ ይኽእሉ እዮም። ስለዚ መጠንቀቕታ ይህብዎ ኣለዎ ማለት እዩ ናይ ኢሳያስ ጉዳይ። ስለዚ ቀቢፆሞ ክበሃል ኣይከኣልን። ቢኮዝ ንሳቶም ኣረኣእዮም እውን ክቕይሩ ይኽእሉ እዮም። ሪቨርስብል ኤንድ ኢሪቨርስብል ፖሊሲስ ኣለዎም። ዝምለስን ዘይምለስን ማለት እዩ። ሕጂ እንታይ ማለት እዩ እዚ ዝምለስን ዘይምለስን? ንሱ ሕጂ ሰንቢዱ ደሓን በሉ ኢሉ ብሕቡእ ይኹን ብደይ ሕቡእ ክምለስ እንተኽኢሉ ክፀንሓሉ ዝኽእል ኩነታት እውን ክፍጠር ይኽእል እዩ። ወይ ከዓ እንታይ ማለት እዩ? ልክዕ መተካእትኡ ንዕኡ ዝመስል ኣካል ንዕኦም ግን ዝምእዘዝ፣ ንሶም ዘድልዮም ኦበይ ዝገብር፣ ንዕኦም ዝምእዘዞም እዮም ዝደልዩ ማለት እዩ እምበር መን እዩ ኣብ ስልጣን ዝመፅእ ዘገድሶም ኣይኮነን። ስለዚ ተፀንቂቑ እዩ ናቶም ክበሃል ኣይከኣልን እዩ ናተይ ኣረኣእያ። يبدو إنه إسياس صلاحيته انتهت بالنسبة لهم، وهم دايرين يحاولوا يضغطوا عليه بإنه هم يا إما يشوفوا بديل مناسب مطيع ليهم هم، أو يتخلصوا منه، يعني، أو هو يكون يستمر في الطاعة اللي كان بيديها لهم قبل كده وينفذ لهم أجندتهم يعني. فدي هي الإشارات اللي قاعدين يرسلوها له، حسب وجهة نظري. ስለዚ US ብዘለዎም መሳርሒታት ናይ ስለላ ብኩሉ መንገዲ ከምቲ ሓንቲ ወይ ዝበልክዎ ኣፀቢቖም ስለ ዝፈልጡና now they are fishing, they are reading our minds and fishing our lives። ሕጂ እንታይ እዮም ኣብ ኤርትራ ይኹን ኣብ ካልእ ነቲ ኣእምሮ ናትና ኣንቢቦም ሪኦም፣ እንተ ደኣ መተካእታ ዝግበረሉ ፖሲቢሊቲ ኣብኡ ተበፂሑ፣ በዓል መን እዮም ክትክኡ ዝኽእሉ ኢሎም ዝደልይሉ ዘለዉ ሰዓት ወይ እውን ቀሪቦምሉ ዘለዉ ንምናልባት ኢለ እየ ዝግምቶ ኣነ። فبالتالي الولايات المتحدة يبدو إنها هي بدت يعني بحكم معرفتها لنا، بتقرأ الأفكار وبتجهز في البديل، أو كمان already جهزت البديل، يعني هي في أوضاع زي، يعني في مواقف زي دي كده حاليا، يعني في إن هي قد تكون، حسب رؤيته إن جهزت حتى البديل. ስለዚ እቲ ንብዙሕ ሰብ ዝመስሎ ናትና ሜድያታት ንኣሜሪካ ዝረኸቦም ኮይኑ ይስምዖ ይኸውን። ኣነ ብናተይ ኣረኣእያ ግን ኣሜሪካውያን እዮም ንዓና ረኺቦምና። ንውድባት ዘድልዮም፣ ውድባት ዘድልዮም፣ ምትእኽኻባት ዘድልዮም ሜድያታት ንሶም እዮም በዚ ጌርና ክንሰርሕ ኢና ኢሎም ረኺቦምና ዘለዉ እምበር ንሕና ኣይኮንና ረኺብናዮም። قد يظن البعض إنه يا أخي الإعلام الإريتري قدر يصل للأمريكان، لكن في الحقيقة هو إنه الأمريكان هم اللي قدروا يصلوا لنا، يعني قدروا يصلوا للناس اللي هم دايرينهم، سواء كانوا أحزاب أو أفراد، فبالتالي هم من وجدونا، يعني هم اللي قاعدين يتحركوا يعني حسب تقييماتهم لمن الشخص اللي بينفعهم ويخدم مصالحهم. دي التحركات بتاعتهم. ከም መረዳእታ ናብቲ ህልው ኩነታት፣ ወያነ ኣይኮናን ንዓቶም ረኺባቶም፣ ንሶም እዮም ንወያነ ረኺቦማ። ኣብ ኢትዮጵያ ዘለዉ ኩነታት ንምቁፅፃር ዝኣክል ክጥዕሞም ምእንቲ። ከምኡ ድማ ኣባና ክመፁ እንድሕር ኮይኖም እቶም ዘድለይዎም ክሳዕ ዘቃልሕዎም እዚ ፕሪኮንዲሽንስ ክብለኩም ዝፀናሕኩ፣ ንሱ ካብኡ እዮም ሃሰስ ክብሉ ማለት እዩ። حتى في أوضاع الجارة أثيوبيا برضو، يعني هم اللي ما الوياني هم اللي لقوهم أو اللي قدروا يوصلوا لهم، بل هم الأمريكان هم اللي وصلوا للوياني، طبعا للتحكم في أثيوبيا وكده يعني. وفي أوضاعنا إحنا في إريتريا كمان بنفس الصورة يعني. فمتى ما هم شافوا يعني إنه هم يكونوا واضحين في من يخدمهم أو الناس اللي واقفين معاهم، أو الناس اللي واقفين، أيوة، خلفهم يعني، فالأمور حتكون واضحة. ፕሪኮንዲሽንስ እምበኣር ወዲእናያ ማለት እዩ። ብሕፅር ዝበለ conditions in the foreseeable future፣ ኣብ ዝመፅእ ከም ኮንዲሽን ክቐርብ ዝኽእል ከ እንታወት እዮም፣ በዓል መን እዮም ክኾኑ ዝኽእሉ ኢልና ክነብር እንድሕር ኮይና፣ ብኣረኣእያ ናይ ኣሜሪካ who is ready to take over quiet until further notice፣ ክሳዕ ኖቲስ ዝህቡ ክንፅበ ኢና ማለት እዩ። ክሳብ ዓው ኢሎም ዝዛረቡ በቲ ኳየት ዲፕሎማሲ ክኸዱ እዮም ከምቲ ዝበልዎ። ስለዚ ክሳዕ ብግህዶ ዝዛረቡ፣ ክሳዕ ኖቲስ፣ ፋርዘር ኖቲስ ዝወሃበና ንደንበ ተቃውሞ ንኤርትራውያን ስቕ ኢልና ክንፅበ ኢና ማለት እዩ። نعم. نحن هسه يمكن خلصنا من سماه ال preconditions، اللي هو الأحداث المسبقة، فالآن في الأحداث حاليا لحد ما هم يدوا الإشارة أو يكشفوا عن ناسهم اللي هم خاتينهم كبدلاء في الأوضاع الإريترية، حنكون منتظرين يعني. ንግዚኡ እቲ ኣብ ሲምፖዚየም ሂቦሞ ዘለዉ፣ ሲምፖዚየም ናይ ሜድያ፣ ኣብቲ ሲምፖዚየም ዝሃቦ ሲምፕቶምስ ናይ ሜድያ ንግዚኡ እኹል እዩ ኢሎም ሓሊፎም ኣለዉ ማለት እዩ። أيوة، حتى الآن يعني ما تم التصريح به أو الإشارات اللي طلعت في الميديا، هم شايفينه مؤقتا أو حاليا كافي، يعني الإشارات الموجودة كافية حتى الآن. ካልእ من وجهة نظرهم هم كأمريكان طبعا. ካልእ ኣብዚ ቅንያት ዝተዋህበ ካብ ዓበይቲ ዝበሃሉ ናይ ሪሰንት ስፒከርስ፣ እቶም ካልኦት ልሙዳት እዮም፣ ግን ንነዊሕ ግዜ ዕሪፉ ነይሩ ዝመፀ ናይ ዶክተር ተስፋጽዮን መድሃኔ ማለት እዩ። ናይ ዶክተር ተስፋጽዮን መድሃኔ ዋላ ሓንቲ ሓድሽ ትሕዝቶ የብሉን። ናይ ቀደም ትሕዝቶ እዩ። ሓዳስ ነገር እንተልያ እታ ባዕሉ ዝበላ፣ ኢትዮጵያዊ ናፍቖት ዘለዎ ዓቢ ኣቦ እዩ ክንብሎ ንኽእል። ብዕድሚኡን ብፍልጠቱን ኣቃሊልካ ክረአ ዝከኣል ሰብ ኣይኮነን። ኣብ ሰውራ ኤርትራ ዝነበሮ ኣረኣእያ ቅድሚ ሕጂ ርኢናዮ ኢና ማለት እዩ። ቀንዲ ማለትሲ ሰንተር ኮር፣ ሕምብርቲ ናይ ዕዮ ማሕበር ናይ ፕሮሶቪየት ዝነበረ ሰብኣይ እዩ ማለት እዩ። ዝከኣሎ ተቓሊሱ እዩ ናብኡ ክሳዕ ብረትና ምግምጣል እውን ዝበፅሐ እዩ ማለት እዩ። ምስ ናይቲ ኣኽብሮት መርገፅ ናቱ እንድሕር ክንዛረብ ኮይንና ግን ናብ ኢትዮጵያ ዘድሃበ፣ ሓድነት ናይ ኢትዮጵያ ዘድሃበ መርገፅ እዩ ዘለዎ ማለት እዩ። ሕጂ ዝቐየሮ ከምታ ዝበልኩኹም ክንዛረብ እንድሕር ኮይንና፣ ናይ ፀላኤ ፀላኤ ፈታዊ ብዝብል መንገዲ ካብቲ መርገፅ ናይ ቀደሙ ኣይወፀን። ሕጂ እቲ ቁሩብ ቅር ዝብለካ ነገር ግን ዋላ ከም ነዚ ፎርሙላ እዚ ክትጥቀመሉ ከለካ ምስ ኢሳያስ ዝኣክል ዘብረሰ ሃገር ዘመድ ክትገብሮ፣ ንዓኻ ክትብከል ሕማቕ ሽም ክትረክብ ማለትሲ፣ ሓንዳይሲ፣ ሓንዳይ ትፈልጦ ትኸውን ኢኻ። እዚ ደቂ ኣንስትዮ ዝፃወታሉ እምኒ ገይረን ከምዚ ከምዚ ገይረን ዝፃወታሉ ኣብ ሓመድ እዩ ማለት እዩ። ካብ ደዘናግዓካሲ ሓመድ ዝፅይቐካ በዚ ሓንዳይ። ስለዚ ሓመድ ክትተፀየቕ ኢልዎ ዓቢ ሰብኣይ እምበር ዋላ ሓንቲ ቁም ነገር የብሉን፣ ሓድሽ ነገር ከዓ የለን። ስለዚ ብዙሕ ከነድህበሉ ዝግባኣና ነገር እውን ኣይኮነን። ምክንያቱ ብመሰረቱ ልዕሊ 40 ዓመት ዝወደቐ ኣረኣእያ እዩ። والتصريحات أو ما اللي قاله دكتور تسفاي مدهاني، تسفاي مدهاني مش هو؟ ተስፋጽዮን መድሃኔ። ተስፋጽዮን ዶክተር ተስፋጽዮን መድሃኔ። دكتور تسفاطيون مدهاني، هو قال، أنا لأنه ما بعرف الحاجة اللي هو قالها ما متابعها، لكن قال الرجل أصلا مواقفه معروفة مسبقا، حتى رؤيته في النضال الإريتري معروف إنه هو كان ضد النضال ده، لدرجة إنه كان يعني مشى لدرجات بعيدة في تسليم الأسلحة وكده، وكان يعني مؤيد أو عميل للسوفيت وكده يعني. فهو بس ما في حاجة جديدة في مواقفه دي. شخص معروف من زمان، حتى يعني المواقف الحالية دي هي، قال، ما يسمى صديق أو عدو عدوي صديقي، أو العكس. فدي هي اللي هنا، فدي هي المواقف الآن الموجود فيها. يعني هو بيقول إنه الموقف بتاعه الحالي فهو ما موقف جديد، ويجب عدم التركيز فيه كثير يعني. أيضا الراجل ده متشوق لإعادة إريتريا إلى إثيوبيا. أيوة، هو أصلا شخص معروف في، أيوة، يعني انتماءاته لأنه هو وحدوي أو الوحدة الأثيوبية، فبالتالي عنده الشوق لعودة إريتريا إلى أثيوبيا. نعم. أستاذ الأمين عبد الله، استلم بالله. أستاذ الأمين عبد الله، استلم الترجمة. شكرا لك. حبيبنا الأمين، أنا حخليكم معلش يا جماعة شوية كده. أيوة، تمام، حيستلم الأمين. تفضل باشا، أصل. ኦኬ፣ ብኡ እየ ኣነ፣ ሰሚዕኩሞ ትኾኑ ኢኹም ኣብቲ ተመለሱ፣ ተመለሳ ንመለስ ዝብል ግጥምታት እየ ዝገበርኩዎ ኣብ ናይ ኣሰና ተሓትመ በዓል ዓይነታ ዘንበብዎ። ሓደ ካብኡ ብረትና ንምሁራት ክወቅስ ከለኹ ብረትና ቁልቁል ኣፉ ደፊእኩሞ ኣንቃዕሪሩ ከዓ ርኢኹሞ ዝበልኩ፣ በዚ ምኽንያታት እዚ ስለ ዝኾነ ብረትና ኣንቃዕሪሩ ኣብ ዝብፃሕ ዝበፅሐ ስለ ዝኾነ እዚ ዝበለ ኣበሃህላ ስለ ዝኾነ ብዙሕ ከነስተብሃለሉን ክገርመናን የብሉን። ትርጉሞ ዲኻ? ኣለኹም ዶ? ኣለና፣ ኣለና። ለሚን ዓብደላ። ኣፍትሕ المايك ለሚን። واصل، قول لي واصل، ما هسه بدأ، هسه هو. واصل. ቀጽል፣ ቀጽል፣ ባሻ። ኦኬ፣ ብድሕሪ እዚ፣ where are we as opposition? ኣበይ ኣለና ከም ተቃወምቲ? ንሕና ኣበይ ኣለና? እቲ old style unity is still in progress። እቲ ኣረጊት ኣገባብ ናይ ሓድነት ምሳና ኣሎ። እዚ ከዓ እንታይ ማለት እዩ? ሰሚርና፣ ክስቶን ክስቶን ሰሚሮም፣ ገለን ገለን ሰሚሮም፣ ብዓወት ተዛዚሙ። ካብኡ ምባል፣ ገምጊምና ኩሉ ዝሓለፈ ዝተረፈ፣ ኣፅቡቕ ኣለና ምባል ኣይገደፍናዮን። ግን ናበይ ገፅና ወጢጥና እንድሕር ኢልና ናብ ዝወጠጥናዮ ነገር የለን ማለት እዩ። ካልኦት ክዳለዉ ከለዉ ብፍላይ እዚ ኩሉ ማለት 30 40 ውድባት ወላ ሓንቲ ነገር ዝተዳለወሉ ነገር የለን። እንታይ ፕሪኮንዲሽንስ ከም ዝነበረ ዓንቲ ወይ ኣልዒልና ክብ ኢለ ገሊፀዮ ነይረ። ሕጂ ግን ብወገን ዘን ኩለን ውድባትን ካልኦት ተቃወምቲ ዋላ ውልቀ ሰባት ኩኑ ዋላ ንኹን ዋላ ገለ ንኹን ፍሕት ዝበልናዮ ነገር የለን ማለት እዩ። መረዳእታ ናይዚ ካብኡ ከም ደይለቐቕና፣ ካብ ብዓወት ተዛዚሙ ከም ደይለቐቕና ንምርዳእ ሪሰንትሊ ዝወፀ ናይ ኣብ ተጎርባ ኣንቢበዮ ናይ ሃገራዊ ድሕነትን መን እዮም እቶም ኣብ ሓደ መፂና ዝብል ተፍትሽ ናቱ ክገብሩ ከለዉ፣ ብወድዓዊ ዘይኮነ ኩነታት ተፈላሊና ነርና ይብል። ንትምህርቲ ዝኸውን ግን ኣየናይ እቲ ወድዓዊ ኩነታት የለን። ስለዚ ተደኣ እስኻ እቲ ወድዓዊ ኩነታት ዘይኮነ ዝበልካዮ እሞ ሕጂ ንዕኡ ክትእርሞ ደሊኻ ኮንካ ትምህርቲ ንኻልኦት ምእንቲ ክኸውን እንታይ ነይሩ ዘይወድዓዊ ኩነታት? ስለዚ ኩሉ ግዜ ንሽግራትና ብፈላጥ ይኹን ብዘይፍላጥ ሓቢእናዮም ኢና ንኸይድ ዘለና። ከነውፅኦም ኣለና። እንተ ደኣ ዴሞክራሲያውያን ኮይንና ኦፐን ክኸውን ኣለዎ፣ ትራንስፓረንት ክኸውን ኣለዎ። እቲ ወለዶ ድማ ክመሃረሉ ኣለዎ ማለት እዩ። ስለዚ ፍሕት ኣይበልናን ክብል ይደፍር። ኩሉ እቲ ካልእ ውድባት እውን ብከምኡ ደረጃ እዩ ዝኸይድ ማለት እዩ። ተሰማሚዕና እምበር እንታይ ይፈላልዩና ነይሩ ገንፂሉ ዝርኢ ኣይኮነን። ስለዚ እቲ ናይ ውሽጢ ጉዳያት ኣብ ቦትኡ ኣሎ ማለት እዩ። يقول مناضل باشاي أنه في الأول بيقول أنا قبل كده قلت موقفي ما يخص دور المثقفين أو الأكاديميين، وإن هم قدروا أن يتخلوا عن البندقية وكذا. أنا قبل كده كنت في أسنة في شعر، يعني قدمت قبل كده، بيقول يبدأ الكلام. ولكن بيقول في الموضوع الجديد الآن هو يقول إيش، لا زلنا نحن قاعدين نستخدم الأساليب الوحدة القديمة، لا زالت تلازمنا حتى اليوم. يعني بنتكلم إن إحنا مثلًا، لكن إلى أين أوصلتنا هذه الأساليب اللي دائمًا نقول إحنا نتوحد وكذا؟ إلى أين أوصلتنا يعني؟ حتى الآن ما في شيء جديد أصلًا أو شيء ملموس قدرنا نتوصل عليه، بالرغم من الكلام اللي بنسمعه كثير في هذا الشأن. وحتى يمكن شيء جديد اللي من الأشياء اللي ظهرت الآن هي مثلًا الوحدة اللي سمعتها عن طريق، مع إنقاذ وحدري، يعني اللي تمت بين إنقاذ وحدري، يمكن دي شيء اللي سمعته. وبرضه هو ده يوري إنه دائمًا إحنا لازم إحنا بنتكلم عن ما نتفق عليه، ولكن لازم ما نشوف إيش الإشكاليات اللي خلتنا. يعني هم بيقولوا في خطابهم مثلًا اللي وجهوه في الرسالة، يتكلموا عن مثلًا الظروف الغير مواتية، الموضوعية الغير مواتية اللي هي أوصلت إلى خلافهم، ولكن الآن رجعوا مع بعض يعني. ولكن ما يذكروا حتى الناس تستفيد من التجربة اللي خاضوها هم. ودائمًا هذا دأبنا نحن كمعارضة، دائمًا ما نتكلم في الأشياء اللي تكون مخفية، الأسباب اللي منعتنا إنه إحنا ما نمشي لقدام. ولكن دائمًا نتكلم إنه إحنا اتفقنا، لكن ليش اختلفنا؟ إيش الأشياء اللي تخلفنا فيها؟ دائمًا ما نذكرها. ويمكن هذا الشيء اللي بالتالي إحنا حتى الآن لم نمشي، يعني لا زلنا قاعدين نستخدم الأساليب القديمة اللي هي الوحدة اللي دائمًا بنتكلم عنها يعني وكذا يعني. ቀጽል። እዋ፣ ካልእ፣ ካብ ንነብስና፣ ውድባትና ካብ ንነብሰን ንኻልኦት ስለ ዝኣምና፣ ኩላትና ማለት እዩ። ካብ ንነብስና፣ ካብ ንህዝብናን ነብስናን ምእማን ንኻልኦት ስለ ንኣምን፣ ንባዕዳውያን ስለ ንኣምን፣ ንሓያላን መንግስታት ስለ ንኣምን፣ ነቲ ንኣምነሉ ናቱ፣ ከምቲ ዓንተወይ ዝበልክዎ፣ ናቱ ውደባን ናቱ ቅርፃን ከነውፅኣሉ ተባዓት ኣይኮናን። ኣብኡ ይርከባ ኣለዋ ውድባትና ድማ። ብዙሕ ለፍሊፍና ክንስማዕ ኣይተኻእለን ማለት እዩ። لازم تنظيماتنا دائما بدل أنه هي تحاول نسمع لشعبنا، لجماهيرنا، دائما بنحاول نلبي طموحات الآخر، بمعنى القوى الأخرى اللي هي مثلا الدول الأخرى أو كذا يعني. وبالتالي دائما رسائلنا ما هي موجهة، ما نثق بجماهيرنا ونعتمد بجماهيرنا، بل بالعكس، أنا دائما نحاول نلبي طموحات الآخر، الآخر ما ينتظروا من الآخر، ومعنى الآخر هنا القوى الدولية أو الآخر الدول الأخرى يعني، أو أيا كان يعني. ኣብዚ እዋን እዚ ስቲቨን ዎከር፣ ማለት ዩናይትድ ስቴትስ ብበዓል ስቲቨን ዎከርኒ ብበዓል ዶን ኮነልኒ ክዛረቡ ከለዉ እቲ ተዛረብዎ ሓድሽ ነገር ኣይነበረን። ንሕና ምናልባት 3 ዓመት ዳርጋ ካብቲ ኢሳያስ ኣዲስ ኣበባ ከይዱ ብዝሃረመሉ፣ ሓደ ኢና ዝበለሉ ሽዑ ሒዝና ንሕና ሓደ ወዳድባ ይሃልወና፣ ሓደ ኣረኣእያ ዘለና ሰባት፣ ከምኡ ድማኒ ኣብ ነብስና ተኣማሚንና ምስ ህዝብና ኮይንና ምስራሕ ካብ ንብል፣ ባዕልና ሽግርና ክንፈትሖ ኣለና ካብ ንብል ነዊሕ ኮይኑ እዩ። ግን ንሕና ንነብስና ኣይንሰምዕን ኢና፣ ንኣሕዋትና ኣይንሰምዕን ኢና። ኣብ ሕድሕድ ኩናት ቅልጡፋት፣ ኣብ ስምረት ግን ብጣዕሚ ዝሑላት፣ ዘረባና ከዓ ክርዳእና ዘይክእል ደንበ ተቃውሞ ኮይንና ተረኺብና ኣለና። لو ننزل للواقع الموجود الآن، ما هي يعني قراءتنا للساحة السياسية الآن؟ بنرى ما هو الجديد، وبالذات ما يتمثل في سيمبوزيوم اللي حصل، اللي هو السيمينار اللي قدموه إريسات، والكلام اللي قاله دان كونيل، والكلام اللي قاله مثلا القائم الأعمال الأمريكي ستيفن ووكر. هذا لم يأتي بجديد يعني، ولكن هو إيش؟ دائما إحنا نسمع، يعني إحنا بنسمع الآخر، وبالتالي بدل ما نحن، وإحنا قلنا الكلام ده، يعني إحنا قلنا قبل كده إحنا نعتمد على إمكانياتنا، نحاول نبني، يعني نعتمد على نفسنا، يعني ده الكلام اللي كنا نقوله. أما ما يعني، ولكن دائما نحن مشكلتنا، نحن دائما نحاول نسمع الآخر يعني. وحتى عندما مثلا إسياس زيارته الأخيرة هذه، واللي يعني الكل تابعها من 2018، 3 سنين، قعدنا نقول دائما إحنا ليش ما نبني إمكانياتنا ونعتمد على نفسنا؟ لأنه أما الشيء ما في جديد فيما قاله دون كونيل وستيفن ووكر، لم يكن أي شيء جديد فيه، يعني، وده الكلام اللي كنا نقوله دائما يعني. ደሓር እቲ ንሳቶም ዝበልዎ፣ ብፍላይ ስቲቨን ዎከር ዝበሎ፣ ኤርትራውያን ሽግሮም ባዕሎም ክፈትሑ ኣለዎም ዝበልዎ ላህመታዊ ዘረባ እዩ። ናይ ላዕሊ ላዕሊ ዘረባ እዩ እምበር ሓቀኛ ዘረባ ኣይኮነን። እቲ ሓቀኛ ዘረባ እቲ ንሳቶም ንዓና ዘይነግርዎ ብታሕቲ ታሕቲ ዝሰርሕዎ ምዃኑ ክርዳኣና ይግባእ። أو الكلام اللي قاله طبعا هو يعني، هو زي ما يقول يعني مجرد كلام يعني، وإلا ما هو الهدف منه، ولكن ما يعملوه هم في الداخل، يعني بيعملوه كل الشغل من الداخل، يعني من تحت بيعملوا الشغل والترتيبات تتم من الداخل. أما ما الشيء الظاهر هذا هي مجرد الاستهلاك الإعلامي يمكن اللي قاعد يقال يعني، ولكن ما يفعلوه هو أصلا الترتيبات هي داخلية تتم، يعني ما تكون، يعني ما تعلن أصلا يعني. ኩሉ እቲ ምስ ካልኦት ኮይንና ሽግርና ክንፈትሕ ኢና ዝብል ዝነበረ፣ ስፐሲፊካሊ ምስ ወያኔ ኮይንና ክንሰርሕ፣ ክንጋደል ኢና፣ ምስ ወያኔ ኮይንና ዝግበር ክንገብር ኢና ዝብል ዝነበረ ኩሉ ሸነኻት ብምሉኡ ሕጂ ሾክድ ኮይኑ ስታምብል ይገብር ኣሎ። ከም ውንጅር፣ ውንጅር እዛ ኣብ ማይ የማን ጸጋም፣ የማን ጸጋም ዝብል ማለት እዩ። መርገጻቶም ክቀያይሩ ድሮ ጀሚሮም። መን ደኣ ከውፅኣልና፣ ባዕልና እምበር መን ደኣ ከውፅኣልና ክብሉ ጀሚሮም ኣለዉ። ዝሓለፍናዮ ሓሳረ መከራ ግን ኩላህና ንፈልጦ ኢና። أيوة، بيقول إنه بصراحة يعني الحديث اللي تم هذا الأخير بتاعت بالذات الكلام اللي كرر سواء كان من دان كونيل وستيفن ووكر، خلى الناس اللي دعاة الناس اللي دائما يبحثوا عن حلفاء عشان يغيروا هذا النظام، لو ويانا أو غيرهم، هذا التيار اللي فعلا الآن هو في صدمة، لأنه قاعدين يبحث إنه إحنا، لأنه الرسائل واضحة كانت، يعني الرسائل اللي ذكرها ستيفن ووكر واضحة إنه التغيير يجب أن يكون بأيادي إريتريا، يعني الإريتريين هم المفروض يغيروا حالهم، النظام هذا، هذه الرسالة اللي كانت معلنة، وعليه الآن هم بدأ يصبحوا وكأنه هم الآن يصبحوا يتجاروا، وإنه قاعد يكرروا يقولوا فعلا من هو اللي إحنا المفروض أن نغيره، بدأوا يتراجعوا من موقفهم القديم اللي هو كانوا يبحثوا عن حلفاء أو قوة أخرى تغير لهم الواقع الموجود يعني، أو النظام الإريتري يعني. ወላ ፕሬሲደንት ኢሳያስ እንዳበሉ ከጸባብቕዎ ዝዛረቡ ዝነበሩ ኣካላት ሕጂ ኣብዚ እዋን እዚ ሓደ ጉጅለ ስቕ ኢሉ እዩ፣ ትካል ስለ ዘይብሉ ኢሎም ከነኣእሱን ዘረባ ክቕይሩን ጀሚሮም ከም ዘለዉ ደንበ ተቃውሞ ኣስተብሂልኩም ክትኮኑ ትኽእሉ ኢኹም። حتى بعض الأصوات اللي كانت بدأت تغير من لغتها، يعني حتى في التخفيف، بدل إطلاق الدكتاتور الإريتري كان الناس تتكلم كأنه الرئيس الإريتري، بدأ حتى يعني إطلاق اسمه أو يعني تسميته كرئيس إريتري، فبدأ أن يغيروا حتى لهجتهم ولغتهم في الحديث عن رأس النظام يعني الإريتري. ሕጂ ዲጂታል ኖማድስ በዚሖም ኣለዉ። እንታይ ማለት እዩ ዲጂታል ኖማድስ? ሄድኳርተር ዘይብሎም፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ኮይኖም ድላዮም ዝዛረቡ ኣካላት ማለት እየ፣ ፖለቲካሊ ክዛረቡ ከለኹ። والله ما يقول، هو بيقول ديجيتال نومادز بمعنى رعاة الديجيتال ميديا اللي هم ظهروا الآن، بدأوا يتنططوا من آخر إلى آخر ومن كلام إلى كلام، يعني تغير، يعني ده اللي قاعدين نلاحظه الآن في الآونة الأخيرة يعني. ዘይገንዘቦም ቃላትን ልሳናትን ከዓ ክመናጥሉ፣ ሃይጃኪንግ ስታንድስ፣ መርገፅ ክምንጥሉ ጀማሚሮም ከም ዘለዉ ኣስተብሂልኩምሎም ክትኮኑ ትኽእሉ ኢኹም። وهؤلاء الشخصيات بدأت مثلا تتنطط يعني من موقف إلى آخر، وتحاول إن هي تظهر بمظهر أيا كان، يعني ده الشيء اللي حاصل، بأن هي يحاولوا يتبنوا مواقف إن هم أو تجميل أنفسهم وكذا، بنسمعه يعني، يمكن تكونوا تابعتوا إذا في الميديا يعني. ብሜድያ ብዘርኢ ጉዳይ ድኹማት ኢና ዘለና። ከም ቃላት ይዛረቡ እዮም እቶም ኣለና ዝብሉ። ሮል ናይ ሜድያ ፕሮፓጋንዳ ክኸውን የብሉን፣ ሓበሬታ ክኸውን ኣለዎ ዝብሉ እዮም። ፕሮፓጋንዳ ከም ነጋቲቭ ገይሮም ጥራይ ይወስድዎ፣ ግን ፕሮፓጋንዳ ነጋቲቭ ጥራይ ኣይኮነን፣ ንፖዚቲቭ እውን ትጥቀመሉ ኢኻ። ምክንያቱ ነቲ ንስኻ ዝደለኻዮ ምጉሃሃርን ኣድቨርታይዝ ምግባርን ስለ ዝኾነ፣ ንሕማቕ ኣድቨርታይዝ ክትገብረሉ ትኽእል፣ ፅቡቕ ከተምስሎ፣ ንፅቡቕ እውን ፅቡቕነቱ ከተጋንኖ ትኽእለሉ እዩ። ስለዚ ፕሮፓጋንዳ ብሓበሬታ ክትትክኦ ኣይትኽእልን ኢኻ። ሓበሬታ ንባዕሉ ሕማቕ ሓበሬታ፣ ጉጉይ ሓበሬታ ኣሎ፣ ዘይጉጉይ ቅኑዕ ሓበሬታ ከዓ ኣሎ ማለት እዩ። ነቲ ጉጉይ ሓበሬታ ከተድምቆ ትኽእል ኢኻ፣ ነቲ ዘይጉጉይ ሓበሬታ ድማ ከተድምቆ ትኽእል ኢኻ፣ ሓቅነቱ ምእንቲ ክበፅሓልካ ናብ ህዝቢ ኣድቨርታይዝ ክትገብር ማለት እዩ። ስለዚ ኣብ ተረጓጉማ እውን ግቡእ ትርጉም ክህልወና ናይ ተርሚኖሎጂታት፣ ናይ ወርድስ ኤክስፕሬሽን፣ ምክንያቱ ብክስታይ ጥራይ ኢኻ ክትዕርዮ ትኽእል፣ ኣድጀክቲቭ ኢኻ ትገብረሉ። ቅኑዕ ሓበሬታ፣ ዘይቅኑዕ ሓበሬታ፣ ብኡ ጌርካ ኢኻ ዳ ከተብሎ ትኽእል እምበር፣ ቅኑዕ ፕሮፓጋንዳ፣ ዘይቅኑዕ ፕሮፓጋንዳ ኢልካ ኣድጀክቲቭ ወሲድካ ኢኻ ክትገብሮም ትኽእል እምበር፣ ነቲ ቃላት መተካእታ ቃሕ ዝበለካ ክትገብረሉ ኣይግባኣካን እዩ። እዚ ዓይነት ኣረዳድኣ ሒዞም ከዓ ሜድያታትና ገሊኦም ይኸዱ ኣለዉ ማለት እዩ። بما يخص الميديا، هناك في مثلا، يعني، أو بشكل عام، في هناك في استخدام مصطلحات أو تلاعب في المصطلحات يظهر الآن، وكأنه الميديا يقولون دور الميديا يجب أن يكون دور مثلا، يعني، نقل الأخبار، يعني، وكذا، لا، وما يكون يعني دور مثلا دعائي، يعني، بمعنى بروباغندا وكذا دعائي. لكن مين قال لهم، يعني، دور الميديا ممكن يكون، يقولوا، يعني، استخدم كدور، كدعاية أيضا لمواقف، يعني، قد تكون مواقف معلومات، سواء كان مضللة أو معلومات حقيقية. هالدور هذا ما يكون في غايب، يعني، في السياسة الناس بتلعب، حد ميديا يكون عنده دور فعلا تعبوي اللي يستخدم من خلال، أو دعائي لهدف معين، ولكن هذا قد يكون من أجل تجميل، من أجل، يعني، نقل الحقيقة، أو من أجل مثلا، أو نقل مثلا أو تضليلي، دور تضليلي. فحتى بدأوا يتلاعبوا في المصطلحات وفي التفسيرات بالنسبة للدور الإعلامي، يعني. መብዛሕትኦም ሜድያታትና ሳብ ስታንዳርድ ዝኾኑ ኣንፕሮፌሽናል እዮም። ፕሮፌሽናል ዝኾኑ ኣይኮኑን ማለት እየ። እንተልዮም ፕሮፌሽናልስ ድማ ብባያስ ዝተጠቕዑ እዮም። ካብ ባያስ ወፃኢ ኢና ንኩሉ ኢና ነተኣናግድ ኢሎም ምዝራቦም ንባዕሉ ጉጉይ ሓበሬታ እዩ። بصراحة بيقول في تقديري أنا الميديا، لو نظرنا لتقييمي للميديا الإريترية بشكل عام، هي أول حاجة هي مستواها يعني ما هي دون المستوى، وفي نفس الوقت أيضا من هو أيضا هو بشكل عام يعني، لكن من هو أيضا متخصص أو كذا برضو أو بروفيشنال، بمعنى أنه هذا برضو يكون هو دائما يكون عنده منحاز إلى جهة معينة يعني، فيكون لديه انحياز، ده اللي ظاهر دي سمات الإعلام الإريتري حاليا إذا نظرنا لها يعني. ስለዚ እዚ ነገራት እዚ ክእረም ኣለዎ። ኦብጀክቲቭ ትኾነሉ ነገራት ክፀዓር ኣለዎ ማለት እዩ። በዚ ንኸዶ ዘለና እንተኸድና ግን እታ መፃኢት ሃገር ሓደገኛ ክትከውን እያ። ብዙሕ ብዙሕ ሽግራት ከጋጥማ እዩ እታ ናይ ለውጢ ሃገር يجب ማለት። إذا واصلنا بالأسلوب اللي قاعدين نمشي به ده، فعلا يجب أن يكون في هناك رؤية موضوعية للواقع السياسي وقراءة موضوعية لواقعنا ده، يعني إذا عاوزين نجيب تغيير أو إذا نقدر ننجز شيء يعني. ولكن لو واصلنا في المسار هذا الموجود بالرؤية الضبابية الموجودة هذه، الوطن حيكون في مهب الريح. ኦኬ፣ ሶሉሽንስ፣ ፍታሕ ሕጂ እንታይ እዩ? Develop didactic principles። ሕጂ እንታይ ማለት እዩ ዳይዳክቲክ ፕሪንስፕል? ምምዕባል ሓደ ማለት ሲ ጉድ ሞራል፣ ኦብጀክቲቭ ዝኾነ ነገራት ንክትምህር፣ ንዑ ንክትምህር ኣእምሮኻ ከተማዕብል ኣለካ። መትከላት ናይ ፅቡቅ ኢንቴንሽን፣ ፅቡቅ ትምህርቲ ምዝርጋሕ ናብ ዘሎ ወለዶ ክትጅምር ኣለካ፣ ክተስፋሕፍሕ ኣለካ ማለት እዩ። ሓደ። إذا حنغير يجب أن يكون في هناك عندنا رؤية، والرؤية مجموعة يعني أخلاقية، يعني تعتمد على، يجب أن يكون عندنا هذه الرؤية بحيث نحن في الجيل الجديد حتى نقدر ننجز المهام المناط بنا يعني. Beware from being Armageddon። እንታይ ማለት እዩ እዚ ኣርማጌዶን? ኦፖነንትስ ኣለዉ of the same መርገፅ፣ ተቃወምቲ ሓደ መርገፅ ዘለዎም ማለት እዩ። እዚ ኤግዛምፕል ከመይ ከነምፅኦ ንኽእል? ኢሳያስ ሓደ ኣሎ፣ ወያኔ ክልተ ኣሎ፣ ባዕሉ ማእከላይ መንግስቲ ኢትዮጵያ ሰለስተ ኣሎ፣ ካልኦት ናይ ኢትዮጵያ ፅምኣት ዘለዎም ኣብ ደንበ ተቃውሞ ብጅምላ ኣለዉ ማለት እዮም። ንኣብነት ከም በዓል ዮሴፍ ገብረ ህይወት ዝኣመሰሉን ሳተላይትስ ናታቶምን፣ እዚኣቶም ኩሎም ከይዶም ከይዶም ኣብዚ ጉዕዞ ዝተፈላለዩ ይመስሉ፣ ንኢትዮጵያ ክሳዕ ዝናፈቁ፣ ንሰውራና ብሽፍትነት ክሳዕ ዝወቀሱ፣ ግን ናቶም መዓርፎ ሓደ እዩ፣ ኢትዮጵያ እዩ ናቶም። ዝተፈላለየ ታክቲክስ ክወስዱ ይኽእሉ እዮም ምእንቲ ንኤርትራ ክዘርጉ ማለት እዩ። ዝገብርዎ ዘለዉ ገሊኦም ንትግራይ ብምድጋፍ ላዕልን ታሕትን ድብሉ ዘለዉ ንትግራይ ከም ሃገር ዝደልይዋ ኣይኮኑን። ከም በዓል ዮሴፍ ገብረ ህይወት ንትግራይ መፃወቲ ክገብርዋ፣ ንኤርትራ እውን መፃወቲ ክገብርዋ፣ ብኡ ገይሮም ግን ሓሳባት ናቶም ዝተረመሰ ተረሚሱ፣ ብፍላይ ኤርትራ ድማ ኣብ ዝተሓተ ደረጃ ወዲቓ ተጎታቲት ሃገር ክትከውን እሞ ናብ ኢትዮጵያ ክትፅጋዕ ዝፅዕሩ ሓይልታት እዮም ማለት እዩ። ኣብ ሎንግ ሬንጅ ተርም እንድሕር ርኢናዮም ሕጂ ኩሎም ኢትዮጵያውያን እዮም ማለት እዩ። لو نظرنا إلى يعني أو المعادين لقضيتنا، هم يتمثلوا في اتجاهات اللي هم السياسي في حد ذاته، وننزل نشوف وياني أيضا الحكومة المركزية الإثيوبية، وبرضو أنه ننظر مثلا هناك أيضا هناك من هو ناس المشتاقين لإثيوبيا الكبرى اللي هم أو إثيوبيا اللي هو زي الدكتور ገብረ ህይወት، يوسف ገብረ ህይወት اللي هو دائما تواق، برغم أنه هو يتكلم وكأنه عاوز دولة تجراي، ولكن الهدف كله أنه هو أيضا في النهاية وحدة إثيوبيا أو إثيوبيا الكبرى، بمعنى يمكن هذا الهدف هو، بالتالي حتى لا عاوز حد، لا عنده عاوز، لا يكون هدفه ما يكون، حيكون عشان تكون في دولة بتاع تجراي ولا دولة إريتريا، ولكن أنه إريتريا حتى تكون إريتريا دولة فاشلة، وبالتالي يكون من السهل جدا ربطها بإثيوبيا. يمكن هذا هو الشيء المنظور الآن بما يخص الناس اللي ራብዓይ፣ need to identify obliquities ማለት ሲ ሓደ ሰብ ኣብ ኩሉ ጠብለቕለቕ ዝብል እንድሕር ኮይኑ፣ ብቋንቋ ኣዴታትና ፀብሒ ክሰርሓ ከለዋ ሲ ሓደ ሓደ ግዜ ይበዝሐን እቲ ስራሕ እሞ በቲ ሓደ ቅጫ፣ በቲ ሓደ ጣይታ፣ በቲ ሓደ ከዓ ክልተ ሰለስተ ፃሕሊ ገብራ፣ ናይ ዝግኒ፣ ናይ ሽሮ፣ ናይ ትምትሞ፣ ናይ ሓምሊ ገብራ እሞ ተጋግየን ነቲ መኾስ ኣብ ኩሉ የእትዎ ነቲ ሓደ መኾስ። ሕጂ እቲ ፀብሒ ይበላሾ ማለት እዩ። እዚኣቶም ከዓኒ ልክዕ ሽዑ መኣዲ ምስ ቀረባልካ ንስኻ እንታይ ደኣ እዩ፣ እንታይ ይጥዕም ደኣ እዚ ዝግኒ፣ ከመይ ደኣ እዚ ኣንቱም ስቕ ኢልኩም ብልዑ፣ ንስኹም ከዓ ከምኡ ዘረባ ኩሉ ሻዕ ጥራይ ክትብሉ ኢለን ክሸፋፍና ይጅምራ። ዳሕራይ ግን ኣይ ሓቁ እንድዩ እቲ መኾስ እንድየ ከይተረዳእኒ ላዕልን ታሕትን ክብል ኣብ ኩሉ እትየዮ ኢለን ዳሕራይ ይስሕቃ ማለት እዩ። ስለዚ እዞም ኣብ ኩሉ ኢዶም ዘእትዉ ጠብለቕለቕ ዝብሉ ሓይልታት ነዚኣቶም ኣይደንቲፋይ ክንገብሮም ይግብኣና። يجب أن يكون عندنا، يكون يعني أول حاجة نكتشف الناس اللي قاعد تحاول، دائمًا نحاول نوضح الناس اللي قاعد دائمًا تحاول تدخل أياديها في كل مكان. يعني دي الناس اللي دائمًا هي يجب أن نحدد هؤلاء هم منو، يعني عاوزين في هدفنا يعني. وديل طبعًا دائمًا وجاب مثال بتاعت إنه الطبيخ وكده يعني. بالتالي إنه بنلقى إنه في ناس قاعدين يعملوا، يحطوا أياديهم في كل المواضيع هذه، فيجب أن نحن نحدد هؤلاء في الأول إذا إحنا حنمشي لقدام. ሻድሻይ ብዓቕሚ ናትና፣ ብፍላይ ኣብዞም ግዳም ዘለና ዓቕምና ውሱን ድሩት ስለ ዝኾነ፣ እቲ መሰረታዊ ለውጢ ካብ ውሽጢ ስለ ዝነቱግ፣ ንዕኡ ንምምዕባል፣ ኣቐዲምና ክንዛረበሉ ዝፀናሕና ጉዳይ እዩ። ንዕኡ ንምብርባር ሰራዊት ይኹን ህዝቢ ይኹን ክበራበር ከም ዘለዎ ክንገብር እንድሕር ዕጥቅና ሸጥ ኣቢልና፣ እዚ ኣብ ግዳም ዘሎ ሓንጀመንጂ ፋልሾ ኮይኑ ክተርፍ እዩ። طبعًا يجب أن نعرف أنه محدودية إمكانياتنا نحن في الخارج، لأنه التغيير عندما يأتي حيكون من الداخل، فعليه دورنا هو تنشيط يعني الداخل، سواء كان أنه مثلًا إرسال رسائل للجيش أو للشعب هناك. فيمكن هذا هو، يعني حاول الجيش ده عشان الناس يعني زي ما يقولوا هي تنتفض، يعني ده دورنا هو اللي المفروض نحن نعمل فيه نظرًا لمحدودية إمكانياتنا نحن في الخارج. يعني إذا لم نفعل ذلك فبالتالي هذا يكون ما قاعدين، يعني ده الدور المطلوب مننا يعني. ሓለይቲ ህዝቢ ናይ ብሓቂ እንድሕር ኮይንና፣ ኣብ ዝኾነ ይኹን ይሃሉ እቲ ህዝቢ፣ ዋላ ኣብ ኢትዮጵያ ሃሉ፣ ዋላ ኣብ ትግራይ፣ ትግራይ ኢትዮጵያ ማለት እዩ፣ በረዳእና ብዙሓት፣ ዋላ ኣብ ኤርትራ ሃሉ፣ ዋላ ኣብ ካልእ ሱዳን ሃሉ፣ ሓለይቲ ህዝቢ እንድሕር ኮይንና፣ ናትና ስሎጋን እንታይ ክኸውን ኣለዎ? ጸረ ውግእ ኮይኑ ኣንቲ ዎር ኮኦሊዥን ክንፈጥር ይግባኣና ኣብዚ እዋን እዚ ከም ፍታሕ። ማለትሲ ምሕዝነት ናይ ጸረ ውግእ ሓይልታት። في الوقت ده مطالبين، لو احنا فعلًا احنا غيورين على هذا الشعب، او مثلًا احنا قاعدين نحس بآلام الشعب اينما يوجد الشعب، سواء كان في اثيوبيا، في السودان، او في المهجر، ايا كان معاناة الشعب، لا قاعدين نحس بمعاناته، بآلام هذا الشعب، انا مطالبين انه احنا نكون في، نشكل مثلًا تحالف ضد الحرب، يعني تحالف بتاعت قوة ضد الحرب يجب ان نشكل احنا كقوة معارضة يعني. ኣብዚ ከምዚ ክንገብር እንድሕር ኮይንና፣ ስሩዕ ኣገባብ ኣካይዳ ክህልወና ኣለዎ። ምዱብ ታይም ማኔጅመንት ክንፈልጥ ይግባኣና። ማለት ንግዜ ንዓና ክንጥቀመሉ፣ ከመይ ጌርና ንጥቀመሉ ግዜ። ታይም ማኔጅመንት ሪሰርች ጌርኩም ክትረኽብዎ ትኽእሉ ኢኹም። ኣብ ስራሕ ይኹን ኣብ ቃልሲ እንታይ ተቐድም፣ እንታይ ደድሕሪኡ ትገብር፣ ወርክ ቱ ዱ ሊስት፣ ኩሉ እዚ ጌርና ንግዜ ክንጥቀመሉ ይግባኣና እምበር፣ ኣብ ሸንኮለል ግዜና ሰሙን ሰሙን ይኹን ዋላ መዓልቲ መዓልቲ ይኹን ኣብ ዘድልን ዘየድልን ግዜና በከንቱ እንድሕር ጠፊኡ፣ ካልኦት ቀዲሞምና፣ እቶም መሃንዚት ዝብልዎ ነቲ ስልጣን ናይ ዓድና ቀዲሞምና ክኸዱ እዮም። ድሮ ከዓ ምልክታት ይህቡ ኣለዉ። ولو احنا جادين، احنا محتاجين الى انه يكون فعلًا اول حاجة نحدد، يعني لو احنا جادين يجب ان يكون عندنا ادارة الزمن، يعني لانه الزمن ما في صالحنا، الوقت ضيق، وهناك في جهات قاعد تسابقنا او هي حتسبقنا ما لم احنا نحاول نرتب اولوياتنا ونحاول ايضًا يكون عندنا ادارة بتاعت الزمن، بمعنى انه احنا نستفيد من الزمن، لانه في هناك ليس زمن، عندنا زمن عشان نضيعه، وده المطلوب يعني الان في هذا الوقت. ስለዚ ፖለቲካ ናትና ስታምብል ይገብር ኣሎ፣ ይሕንክስ ኣሎ፣ ይወድቕ ይትስእ፣ ከምዛት ዓይነት እዩ ዘሎ ማለት እዩ። ነዚ ክገልፅዎ ከለዉ ሊቃውንቲ፣ when politics stumble, the country pays። እንተ ደኣ እቲ ፖለቲካ ሓንከስከስ ኢሉ፣ እታ ሃገር ዕዳ ትኸፍል ማለት እዩ። طبعًا سياساتنا يعني اللي قاعدين نستخدمها هي ما سياساتنا زي ما شايفين ان هي يعني ما هي يعني تلقى انه الناس، يعني احنا ما ماشيين في وتيرة مثلًا سريعة بحيث ان احنا نقدر نحقق الهدف، بنلقى مرة نقع ونقوم زي ما يقولوا، يعني هذا الوضع الموجود اللي قاعدين نعايشه نحن، وده فعلًا ويقول السياسيين، بيقول انه اذا كان هكذا السياسة فحيكون في النهاية أن الدولة يعني حتنهار، يعني إذا كان بقت السياسات بهذا الشكل، يعني ونحن فيها قاعدين نمر بظروف بالشكل ده يعني كمعارضة. ስለዚ ሕጂ እውን እንተኾነ believe in ourselves and beware of what others provoke or what others want us to do ማለት ሲ፣ ካልኦት ንሕና ክንገብረሎም ዝደልዩና ካብዚ ነፃ ኮይንና ኣብ ነብስናን ህዝብናን ክንኣምን ከም ዝግብኣና ደው ክንብል ኣለና ኣብዚ ነጥቢ እዚ። ومجددا أقول بأن إحنا المفروض أن نؤمن بنفسنا وبإمكانياتنا، ما نطلب من الآخرين يعني، ونبحث الآخرين عشان يقوموا بدورنا يعني في الوضع الموجود السياسي الموجود. وعليه يجب أن نقول مجددا، يجب أن نحن نعتمد على نفسنا وعن شعبنا لإنجاز مهام التغيير. መንግስታት ካብቲ ክገብርኦ ዝግበአን ቁኑዕ ነገራት ሓደ፣ ሕማቕ ነገር፣ ካብቲ ሕማቓት ነገር ከዓ ዝገብሮ ሓደ እንታይ እዩ? ብዛዕባ ስልጣን ከም ድላይካ ምጥቃም። እዚ እውን ኣብ ኢደን ዘሎ ስለ ዝኾነ ዋላ ኢንተርናሽናል ሎው ዝኾነ ይኹን ሎው ክግህሳ ይኽእላ እየን። ይግህሳ ከም ዘለዋ ድማ ኣብ ተመክሮና ርኢናዮ ኢና። طبعا دائما الدول دائما هي، يعني دائما تحاول ان هي تستخدم، هي طبعا عندها السلطه في ايدها، وبالتالي حتى يتم استخدام هذه السلطه لتجاوزات، يعني في تجاوزات موجوده، وقاعدين نلاحظ يعني دائما هناك في تجاوزات ما يخدم يعني مصالحهم، دائما يتجاوزوا وكذا يعني، ويرتكبوا ما يعني، وده قاعدين نلاحظه كلنا يعني. እዚ ዝኾነ ውዕል ክግህሳ፣ ክረግፃ ከም ዝኽእላ መረዳእታ ቬቶ ፓወር እዩ። ቬቶ ፓወር ናይተን ሓያላት መንግስታት ንምንታይ ተፈጢሩ እንድሕር ኢልና፣ ነቲ ተሰማማዕካሉ ነገር፣ ነቲ ሕጋዊ ነገር ጥሒስካ ምኻድ፣ ጥሒስካ ናይ ምኻድ ስልጣን ምህላው። ኣብዚ ጉዳይ እዚ ዋላ እተን ሓሙሽተ ሃገራት ቬቶ ፓወር ዝበሃላ፣ ዋላ እውን እተን ካልኦት ኣብቲ ቬቶ ፓወር ዘየለዋ ከም በዓል እስራኤል እውን ይጥቀማሉ ማለት እዩ። طبعا زي ما قلنا من الأمثلة الموجودة إن هي دائما القانون الموجود، يعني ما حد، يعني دائما هناك فتحة، سواء كان تجاوزات القانون أو تجاوزات حقوق موجودة دائما، وده استخدامها حق الفيتو حد ذاته هو إحدى الوسائل للتجاوزات اللي استخدموها الدول، يعني ممكن يتجاوزوا وبعدين يستخدموا حق الفيتو، وده اللي شفناه يستخدم في إسرائيل وأماكن أخرى أيضا. دائما هناك في تجاوزات موجودة، وهناك ما في التزام باتفاقيات دولية أيا كانت أو كذا أو أي وعود دولية، لأنه يعني يكون في دائما اليسود هو صاحب السلطة ويستخدم الفيتو عندما يروا أن هم يعني بما يخدم مصلحتهم بمعنى. ኣብዚ ጉዳይ እዚ ናይ ቀረባ ተረድኦ ኩላትና ዘርከብናሉ ኣብ መንጎ ምዕራብን ምብራቕን ወስተርነርስ ኒ ሶቪየት ዩኒየን ኣብ ዝነበረሉ እዋን በዓል ጎርባቸቭ ኣብ ዝነበረሉ ኔቶ ንኸየስፋሕፍሕ ተሰማሚዖም እዮም ኣብቲ እዋን እቲ። ነቲ ስምምዕ እቲ ግን ኣሜሪካ ግሂሾሞ ማለት እዩ። والملاحظ قبل كده طبعا هناك في، قبل الحرب، أيام الحرب الباردة وكذا، هناك في اتفاق إنه مثلا إنه يعني الناتو حدوده يكون ما تتوسع، أو مثلا أماكن نفوذها أو يكون واضح في أوروبا، كان واضح، ولكن الآن الأمريكان حاولوا يتجاوزوا هذا، أو حاولوا يعني ما يلتزموا بهذا الاتفاق اللي كان يعني موجود الغير معلن بين الشرق والغرب، يعني بين معسكر الشرق والغرب أبان الحرب الباردة يعني. ኣብ ብዙሕ ኩርናዓት ናይ ዓለም ድማ ኣብ ፍልስጤም ይኹን ኣብ ሊብያ ይኹን ኣብ ዒራቅ ይኹን ክንደይ ክንብሎ ኩልኻትኩም ሃሰስ ኢልኩም ክትረኽብዎ ትኽእሉ ስለ ዝኾነ ንሓቅታት ግሂሶም ድላዮም ዝገብሩ እዮም። እዚ ርኢናዮም ኢና፣ ኣርኪብናሉ ኢና ማለት እዩ። ምናልባት ናይ በዓል፣ ብፍላይ ናይ ኣሜሪካ ፎሬን ፖሊሲ ሪፈር ክትገብሩ እንድሕር ደሊኹም ንበዓል ኖዋም ቾምስኪ፣ ዓበይቲ ምሁራት ክሳዕ ሕጂ ማለት ኣፀቢቖም ኣሪጎም ዘለዉ ክሳዕ 100 መፅሓፍቲ ዝፀሓፉ፣ ናይ ፎሬን ፖሊሲ ናይ ኣሜሪካ እንታይ ከም ምዃኑ ፍንጭሕ ኣቢሎም ከረድኡኻ ስለ ዝኽእሉ go to Google and find out. وطبعا لو ملاحظ، ويمكن كلكم تكونوا انتم ملاحظين ان التجاوزات الامريكيه اللي موجوده يعني في انحاء العالم، في ليبيا وغيرها من الدول، يعني هنا وهناك، يعني في العالم كله، ويمكن هي يعني واضحه جدا في نوام تشومسكي اللي هو عنده كتاب عن السياسات الامريكيه، مثلا السياسه الخارجيه الامريكيه، يوضح يعني عنها. لو انت بحثت في الجوجل وشفت عنه، يعني بيوري انه هي السياسات الامريكيه اللي تستخدمها، وكلنا قد نكون متابعين هنا هناك التجاوزات اللي تعملها، اللي تمت او قاعده تتم عن طريق السياسه الامريكيه بشكل عام يعني. ኮንክሉዥን፣ መደምደምታ፣ ሓደ ዴሞክራሲ without clear information፣ ዴሞክራሲ ብዘይ ክሊር ኢንፎርሜሽን፣ ብዘይ ክሊር ሓበሬታ ዴሞክራሲ ኣይኮነትን። እቲ ንሕና ንረኽቦ ሓበሬታታት ከዓኒ ዝብርቕርቕ ዝበለን መዓት ሓንጀምንጂ ዝኣተዎ ስለ ዝኾነ ዴሞክራቲክ ዝኾነ ኣጋባብ ንርኢ ኣለና ኢልና ከይንደናገር ክንጥንቀቕ ይግባኣና። ምክንያቱ ዴሞክራሲ ምስ ሓቂ፣ ምስ ቅኑዕ ሓበሬታ ዝተኣሳሰረ እዩ እምበር ምስ ውዲት፣ ምስ ሕቡእ ኣጀንዳ፣ ኳየት ዲፕሎማሲ ዶ እንታይ ዶ በይዶስ እንዳልካ ዝኽየድ ኣይኮነን። ስለዚ ኣፀቢቕና ንሓቅታት ክንፍትሽ ኣለና ማለት እዩ። ስለዚ ከም ሓረግ መጠን democracy without clear information is nonsense. يعني بصراحة الديمقراطية دون معلومات يعني حقيقية أو معلومات يعني هي في أرض الواقع تعتبر هي أصلًا هراء، يعني بمعنى، وعليه إنه إحنا بنقول يجب أن إحنا ما نحاول يعني نجري وراء سراب، وراء مؤامرات وبتاع وكذا، ويجب أن نكون هناك نبني رؤانا على معلومات حقيقية، لأن الديمقراطية لم تكن تبنى على واقع، يعني على معلومات حقيقية يعني. ኦኬ፣ if hope and fear is about the future፣ ተስፋን ፍርህን ብዛዕባ መጻኢ እንተ ደኣ ኮይኑ፣ ከምቶም ሊቃውንቲ ዝብልዎ፣ ተስፋን ፍርህን ብዛዕባ መጻኢ እንተ ደኣ ኮይኑ፣ ኣነ ዝመርጾ ተስፋ እዩ ማለት እዩ። ተስፋ ክንቆርጽ የብልናን። ተስፋ ዝቆረጸ ኩሉ ክገድፎ ኣለዎ ማለት እዩ። ክማረኽ ኣለዎ ማለት እዩ። ኢዱ ክህብ ኣለዎ ማለት እዩ። ስለዚ ተስፋ ካብ ዝገብሩ ክኸውን ይመርጽ ማለት እዩ። ፍርሂ ድማ ብዛዕባ መጻኢ ስለ ዝኾነ፣ ንፈርሆ ነገር ብዙሕ እኳ እንተኾነ፣ በቲ ዘለና ተስፋ ናብ ቃልሲ ቀይርና ክንዕወት ከም ምዃንና እዩ ዝርዳእኒ። طبعًا هناك في، يعني دائمًا هناك في الخوف والأمل، الخوف من المستقبل والأمل، فأنا أميل إلى أنه إحنا نأمل، وبالتالي أنا برى أنه يعني نحاول، لأنه إذا الواحد مثلًا، إذا قطع الأمل الواحد حيستسلم يعني، بالتالي أنا في تقديري أن يكون عندنا الأمل ونحاول نبني. هناك الخوف موجود من المستقبل المجهول ما في شك، ولكن أنا أميل إلى الأمل ونعتمد على الأمل ونناضل لأنه وما نستسلم يعني. Choice between optimism and pessimism። ቅድሚ ሕጂ እውን ኢለ ነይረ ማለት እዩ። ካልኦት ዝበልዎ መራሕቲ እዩ። ቅድሚ ሕጂ ጠቒሰ ነይረ፣ ዋላ መራሒ ናይ ዓዲ እንግሊዝ ቸርችል ዝበሎ፣ ካልእ ምርጫ የብልናን፣ ኦፕቲሚዝም እዩ ዝበሎ ኣብ ጥንኩር ኩነታት። ኣነ እውን ሕጂ ከምኡ እዩ ዝርዳእኒ፣ ምርጫይ ኦፕቲሚዝም እዩ። ህዝቢ ኤርትራ ናይ ቃልሲ ተመክሮ ዘለዎ እዩ። ካልእ ሃብቲ የብሉን። ሃብቲ ናቱ ቃልሲ እዩ። እንተ ደኣ ታሪኹ ዝዝክር ኮይኑ፣ እንተ ደኣ እቲ ኩሉ ክንገብሮ ዝግባኣና ኣብ ላዕሊ ዝጠቐስክዎ ድማ ክንገብሮ ጀሚርና፣ ክንዕወት ከም ምዃንና ፍሉጥ እዩ። ምኽንያቱ ንሽግር ንሕና ነዊሕ ተቓሊስናሉ ኢና። እተን ካልኦት ከም በዓል ኢትዮጵያ፣ ብፍላይ እታ ኢትዮጵያ ንዓና ትጥምት ግን ሕጂ እዩ ሽግር ሃሁ ኢሉ ዝኣትዋ ዘሎ ማለት እዩ። ስለዚ ንሕና፣ ኣነ ቅድሚኦም እንተ ደኣ እቲ ክንገብሮ ዝግባኣና ጌርናን ታሪኽና ተጠቒምናሉን፣ ቅድሚኦም ኣብ ዝብጻሕ ከም ንበጽሕ፣ ኣነ በዓል ተስፋ ጥራይ ዘይኮነሲ ርግጸኛ ክብል እውን እደፍር እየ። طبعًا هذا التعبير استخدم قبل كده، يعني أنه هو يعني كنا يعني بين الرؤية التشاؤمية وتفاؤلية. ممكن تشرشل قال الكلام ده، دائمًا هو التفاؤل والتشاؤم موجود، ولكن أنا دائمًا أتفاءل ونرى، يعني ده كلام أنا ما قلته قبل كده، قالوه سياسيين. طبعًا تشرشل قال الكلام ده، وينستون تشرشل، وبالتالي بيقول هو أنا من المتفائلين، ونتفائل لأنه لدينا من الخبرة ومن التاريخ اللي هو النضالي، اللي هو ممكن نقدر نستخدمه في تحقيق أهدافنا. وأنا أقول إن إحنا يجب أن إحنا نستلهم من تاريخنا النضالي في تحقيق أهدافنا يعني، وأنا من المتفائلين يعني. ስለዚ ክቡራት ብጾት፣ እቲ ንሎሚ ዝቐረብክዎ እዚ እዩ ብሕጽር ዝበለ ማለት እዩ። ቁሩብ ነዊሕኩም ክኸውን ይኽእል ይኸውን፣ ኣድላይ ስለ ዝኾነ ግን ከትርፈሉ ስለ ዘይከኣልኩ እየ ማለት እዩ። ካብ ሕጂ ንንየው ሕቶ ከምቲ ኩሉ ሻዕ ዝብሎ ቃሕ ዝበለኩም ኦብጀክቲቭ ዝኾነ፣ ብፍላይ ናብዚ እዋን ዘተኮረ ክኸውን ቃሕ ዝበለኩም ክትሓቱ ትኽእሉ ኢኹም። ኣብ ተመክሮ ይኹን፣ ኣብ ኣገባብ ቃልሰይ ይኹን፣ ኣብ እምነታተይ ይኹን፣ ስለምንታይ ከምዚ ኢልካ፣ ስለምንታይ እዚ ትብል ኣለኻ፣ ቃሕ ዝበለኩም ዝኾነ ይኹን ነገር ክትሓቱ ትኽእሉ ኢኹም ማለት እዩ። ከምቲ ኩሉ ሻዕ ዝብሎ ዝምለስ ክምልሶ እየ፣ ዘይምለስ ከዓኒ ንስኻትኩም ዲኹም ዋላ ካልእ ክተሓባበሩ እዮም። ከምቲ ቅድሚ ሕጂ ዝበልክዎ እውን ተመሊሰ እውን ሪሰርች ገይረ እንተ ደኣ ሃሰስ ክብሎ ዘድልየኒ ኮይኑ እውን ከምኡ ክጽዕር እየ። ዘይከውን ዘይኣምነሉ መልሲ ግን ከይህበኩም ይመጻባዕ። ብሃሰስ ክምልሸልኩም ኣይደልይን እየ። ቃሕ ዝበለኩም ግን ክትሓቱኒ ትኽእሉ ኢኹም ማለት እዩ። የቐንየለይ። ብሩኽ ምሸት። هذا ما أقدمه اليوم لكم، يقول في هذه المحاضرة، يعني، ويمكن أن أكون طولت شوية، والآن الفرصة لكم أن حتسألوا أي أسئلة، سواء كان بما اعتقدوا، بما أؤمن به، وما طرحته من رؤى مثلًا، ممكن أنا مستعد أن أجاوب عليه بأي شكل أقدر عليه، ولكن حأكون حريص وأمين أن أنا بأمانة حأجاوب على الأسئلة المطروحة لي، واللي ممكن أيضًا حضور الناس يساهم في الإجابة عليها، ولو ما قدرت عليها أيضًا أنا حأحاول أبحث عنها، يعني، وكذا، يعني، للإجابة عليها وما أستطيع، يعني، وبأمانة، يعني. شكرًا أستاذ الأمين. የቐንየልና ኣቶ ረዲእ ክፍለ ባሻይ። ኣእዳው እውን ኦልሬዲ ሓፍ ክብል ጀሚሩ ኣሎ። ኣብቲ ሕቶን መልስን ክንከይድ ኢና። ቅድሚ ነቶም ኣእዳዎም ሓፍ ኣቢሎም ዘለዉ ግን ብቴክስት ገይሩ ዝተጻሕፈ ኣሎ። ኣብ መግለጺኻ ብዛዕባ እቲ ኣብ መንጎ ግንባር ሃገራዊ ድሕነትን ሃገራዊ ድሕነት ሕድርን ዝተገብረ ሓድነት ናይ ምንእኣስ ነገር ገለ ኮይኑ ተሰሚዑኒ ይብል። ወብተወሳኺ እቲ ኣብ ከምኡ ኣብ ምፍልላይ ዘብፅሐ ናይ ግድን ምግላፅ የድልዮ ነይሩ ድዩ? ወይ እቲ ተረኺቡ ዘሎ ሓድነት ሕጂሲ ከምፅኦ ዝኽእል ጉድኣት ወይ ፀገም ኣሎ ድዩ? ብኸመይ ኸ ነቲ ጉዳይ ትገልፆ ይብል ኣሎ። ፅቡቅ ሕቶ። እቲ ሕቶ ከም ዝመፅእ ፈልጥ እየ። ምክንያቱ ዝኾነ ኣካል ንናቱ ውድብ ወይ ንናቱ እንታይ ዝበሃል ክከላኸል መሰል ኣለዎ። እቲ ፅሑፍ እንደገና ከተንብብዎ ትኽእሉ ኢኹም። ኣነ ዝበልኩ እንታይ እዩ፣ ነቲ ስምረት ኣይኮንኩን ፀሊአዮ፣ ነቲ ምቅርራብ ኣይኮንኩን ፀሊአዮ። ምቅርራብ ሞ ቅድሚ ሕጂ እውን ነበረ፣ ኩሉ ንንእዶ ነርና ኢና ማለት እዩ። ግን ነቲ ዘየቀራርብ ዝነበረ ነጥቢ ኦብጀክቲቭ ዘይኮነ፣ ወድዓዊ ዘይኮነ ፍልልይ እዩ ነይሩና ዝበለሲ፣ ነቲ ፍልልይሲ ክገልፅዎ ዘይምኽኣሎም፣ ምክንያቱ ንትምህርቲ ምእንቲ ክኸውን። ስለዚ ምንእኣስ ከም ዘይኮነ ሓቅታት ምፍታሽ እየ ተዛሪበ እምበር፣ ነቲ ውድብ ወሲድዎ ዘሎ ስጉምቲ ናይ ስምረት ፀሊአዮ ሕማቕ እዩ ማለት ኣይኮንኩን። ግን ትምህርታዊ ክኸውን እንድሕር ኮይኑ፣ እቲ ሓቅታት ናይቲ ፈላልዩ ዝፀንሐ ወድዓዊ ዘይኮነ ፍልልያት ዝብል ከነፅርዎ ኣለዎም። እንተዘይኮይኑ ካብቲ ቅድም ዝነበረ ኩሉ ሻዕ ትሰምር ፋዕ ትብል ወይ ከዓ ዝግበር ኣኼባ ናይ ስምረት ብዓወት ተዛዚሙ ዝብል ብዙሕ ዝፍለ ኣይኮነን ክብል ስለ ዝደለኹ እየ። እንድሕር ኣድላይ ኮይኑ ነቲ ክስታይ ተመሊስኩም ከተንብብዎ ትኽእሉ ኢኹም ማለት እዩ። Thank you. የቐንየልና። تفضل الأمين. أيوة، السؤال موجود، يعني، بيقول هو سؤال، هو في التكست كان مكتوب، يعني. فالسؤال بيقول: يا أخي، أنت، يعني، من كلامك كأنك تظهر أن أنت تقللت من شأن الوحدة اللي تمت بين إنقاذ وحدري، يعني، ويعني، يا ريت لو توضح لنا هل هو، إيش الضرر من إنه ناس تتقارب وكده، يعني، ده السؤال اللي كان موجود في تقديري. المهم، الإجابة كانت: والله يا أخي، أنا لم أقلل من شأن أي وحدة أو أي توافق، لأن حتى قبل كده إحنا دائمًا إحنا نشجع الوحدة ونشجع التقارب، ولكن ما أشرت إليه هو أنه، يعني، يقول مثلًا البيان، يعني، لمن يقرأ البيان يرى أنه هو البيان بيرى أنه الظروف الموضوعية اللي خلتنا نحن نختلف، بتقول كده، ولكن لم يشيروا إلى الأسباب الخلاف، يعني، ويمكن هذا اللي أشرت إليها. وأما حكاية الوحدة دي، دائمًا إحنا نحاول نشجع الوحدة والتقارب، ولكن هذه المسألة اللي يمكن أنا أشرت إليها، لأنه هم في بيانهم لم يوضحوا ما هي الأسباب الموضوعية اللي خلتهم يختلفوا، حتى الناس تستفيد من التجربة، يعني. شكرًا. ቀፂለ ነቲ ኣእዳው ሓፍ ኣቢሎም ዘለዉ እንዳፀዋዕኩ ዕድል ክህብ እየ፣ ግን ብዝተኻእለ መጠን ንነፍሲ ወከፍኩም ናይ ክልተ ሕቶ ዕድል እዩ ዘለኩም። ወብዙሕ መእተዊ ትንተና ድማኒ ኣየድልን፣ ምክንያቱ ክሳብ ሕጂ ጥራይ 11 ኣእዳው ሓፍ ኢሉ ርኢ ኣለኹ። ብዝተኻእለ መጠን እቲ ክትሓትዎ ትደልዩ ጽሙቕ ኣቢልኩም ኣሕፂርኩም ክተቕርቡ ከዓኒ ይላበወኩም ማለት እዩ። መንግስትኣብ፣ ትሰምዓኒ እንተለኻ? እወ፣ ሰምዓካ ኣለኹ። ስማዕ ኣለኹ? ያ፣ ትስማዕ ኣለኻ መንግስትኣብ። እሺ፣ የቐንየልና ረድኢ ባሻይ፣ ከም ኩሉ ግዜ ብጣዕሚ ፅቡቕ ዘሐጉስ መደረ እዩ። ግን ሰለስተ፣ ክልተን ፈረቓን ሕቶ ኣለዋኒ፣ ተተሓሓዝቲ እየን። ቀዳማይ ነገር፣ ኣብዚ ሓለፈ ቁሩብ መዓልትታት ብሓልዮት ቻይና ኣብ ኣዲስ ኣበባ ሓደ ጉባኤ ናይ ቀርኒ ኣፍሪቃ ናይ ሰላምን ናይ ምዕባለን ዝብል ቻይናውያን ዘካየድዎ ጉባኤ ነይሩ። ኣብቲ ጉባኤ ኤሪትራ ኣይተኻፈለትን። ስለምንታይ? እንታይ እቲ ምኽንያት ክትህበሉ ትኽእል? ኣብዚ ቁሩብ እንተብርሃልና ጽቡቕ ነይሩ። ንኣብነት ምናልባት ንኣሜሪካ ከሐጉሱ ድዮም በዓል ኢሳያስ ወይስ እንታይ እዩ? ካልኣይ ኩሉ ግዜ እዚ ኩሉ ዝበልካዮ ተረዲኡና፣ ግን እቲ ቀንዲ ነገር ኣብ ተግባር እንድዩ፣ ተግባርን ውዳበን እዩ። ስለዚ ኣብ ናይ ሓፂር ማእከላይን ነዊሕን ግዜ እዝን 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 ዝብል ሪኮመንዴሽን ኤንድ ኢምፕሊመንቴሽን ሞዳሊቲስ ዝበሃል ኣሎ። ተግባር እንታይ እንታይ ክኸውን ኣለዎ ኢልካ ትግምት? ንዕኡ ዘፈፅሙ ኸ ከመይ እዮም እቶም ሓይልታት ክመፁ ዝብል። ሳልሳይ ፀረ ውግእ ኢልካ ብዙሕ ግዜ ጠቂስካዮ። ፀረ ውግእ ሞቢላይዝ ክንገብር ኣለና ኢልካ። ሕራይ ፅቡቕ። ኣብ ፀረ ውግእ ኩሉ ግዜ ግዳማውን ውሽጣውን ረቋሒታት ወይ ሓይልታት ወይ ፅልዋታት ኣለዉ። እቶም ግዳማዊ ባዕልና ኩልና ንፈልጦም ኣለዉ፣ ግን ርሕቕ ብዝበለ ድማ ካልኦት እውን ኣለዉ። እቲ ውሽጣዊ ናትና ጉዳይ እዩ። ንሕና ድማ እቲ ናትና ዕዮ ገዛ ንክንገብር እንታይ ክንገብር ኣለና? ምክንያቱ እንተ ደኣ ክትገጥም ኮንካ እሞ ሓይልን ብቕዓትን ፀጋን ክትረክብ ክትወሃሃድ ኣለካ። ኣብቲ ንዓኻ ከረዳድኣካ ዝኽእል ክተብል ኣለካ። ስለዚ እዘን ሰለስቲአን ብኸመይ ትሪአን? የቐንየለይ ባሻ። Thank you، የቐንየልና። تفضل الأمين لو تترجمهم بس باختصار ثلاث سؤال. الأخ منقستاب بيسأل، بيقول أول حاجة كان في هناك يعني لقاء بتاعت التنمية بالنسبة برعاية يعني اللقاء اللي هو تنمية دول القرن وكذا، أعتقد في إثيوبيا، في أديس يعني، وإثيوبيين وإريتريين ما حضروا. هل هي دي رسالة للأمريكان، يعني هو إرضاء للأمريكان وكذا في رأيك؟ يعني يمكن بيقول، بعدين بيقول أنه أنت ذكرت في كلامك يعني هناك طبعا، يعني هناك طبعا بالنسبة للأهداف، ما هي أول حاجة يعني إيش اللي ممكن ينفذه؟ يعني أنت تكلمت كثير يعني، لكن في الواقع اللي ممكن نقدر ننفذه هو شنو؟ هل هناك في تقديرك كيف تنظر إنه هي الخطوات العملية في إنه إحنا يكون عندنا استراتيجية بعيدة وقريبة ما يخص الواقع، في الواقع إنه في أرض الواقع يكون عندنا حراك عملي، يعني يمكن إيش اللي ممكن تقدر تقول بهذا الصدد بيقول يعني. بعدين بيقول أنت تقول حتكلم عن الحرب يعني، أنت قلت إحنا نعمل يعني دعوة ضد الحرب وكده، الناس تتجمع أو تحالف ضد الحرب وكذا، فإيش هي الظروف الداخلية يعني ودي تتطلب طبعا توحيد الجهود، يعني داخليا يجب الجهود الإريترية تتوحد عشان يكون في هناك في الكلام اللي قاعد تقوله دي، وأيضا هناك في ظروف خارجية يعني أو خارج إرادتنا أو يعني أيضا موجودة، فكيف ترى المسائل دي؟ هي يقول يعني. ኦኬ፣ ጽቡቕ። ዶክተር መንግስተኣብ ኢኻ ምሽ? እወ፣ እወ፣ መንግስተኣብ፣ እወ፣ ዶክተር መንግስተኣብ። ደሓን ዶክተር ኣይትበልን፣ ደሓን መንግስተኣብ በልን። ኖ፣ ኖ፣ ወሲዶማ ድዮም? ኣላ እወ፣ ወሲዶማ። Alright, thank you ዶክተር መንግስተኣብ። እታ ናይ ቻይና ኣኼባ ኣብ ኣዲስ ኣበባ ተገብረ ዝበልካያ ብፖሲቢሊቲ ኢና ክንምልሳ፣ ምክንያቱ ኣብኡ የለናን። ከምቲ ዓንቶይ ክገልፆ ዝወዓልኩ እውን እቲ ደቀቕትታት ብታሕቲ ዝኸይድ ብላዕሊ ዝኸይድ ተደይኮይኑ፣ ብላዕሊ ዝኸይድ ተደይኮይኑ እቲ ደቀቕትታት ክንፈልጦ ይንኽእል ኢና። ስለምንታይ ኤርትራ ኣይተሳተፈትን? ሓደ ነገር ዓንቶይ ኣቐሚጠ ነይረ፣ እንድሕሪ ካብ ኣቐዲምካ መፂኻ ነርካ ኮንካ፣ ሪቨርሲብል ኤንድ ኢሪቨርሲብል ፖሊሲ ክህሉ ይኽእል እዩ ናይ ኣሜሪካ። እንድሕር ፀባዩ ቀይሩ፣ ሕጂ ንኣብነት ከም ፖሲቢሊቲ እየ ዝዛረብ ዘለኹ፣ ፀባዩ እንተ ደኣ ቀይሩ፣ ወርኒንግ እንድዩ ናይ ለንቅነ ንሪኦ ዘለና ዝወሃቦ ዘሎ፣ ወይ ፀባይ ትገብር ትምለስ ናባና፣ ናብቲ ፀፋዕፋዕ ትብሎ ዘለኻ ትገድፎ፣ ወይ ድማ ዝግበር ክንገብር ኢና ዝዓይነቱ እዩ ማለት እዩ በዘራርባና ክንሪኦ ከለና። ስለዚ ምናልባት ንሱ እንታይ ዓይነት፣ ስለምንታይ እዩ ስቕ ኢሉ፣ ዝተፈላለየ መልስታት ክህልዎ ይኽእል እዩ። ስለምንታይ ተሳተፈን? ምክንያቱ መራሕቲ ናይ ኒዮኮሎኒያሊዝም፣ ኣብ ትሕቲ ኒዮኮሎኒያሊዝም ዝርከቡ ናይ ስሉስ ዓለም እንታይ ዝበሃላት ብነብሶም ዝውስኑ ኣይኮኑን። ዋላ ሽማግለ ኮይኖም ክዓርቁ ከለዉ ተወጅሆም እዮም ዝኸዱ። ዋላ ዝኾነ ነገር ክገብሩ ከለዉ ንህዝቦም ደኣ እዮም ዳይረክትሊ ሓመድ ዝገብርዎ እምበሪ፣ ነቲ ካልእ ዓበይቲ ነገራት ኣብ ዝለኣኽሉ እዋን ተወጅሆም እዮም ዝኸዱ ማለት እዩ። ስለምንታይ ጠጠው ኢሉ ሕጂ ሓቅታት ከነዋህልል ኣለና፣ ዝመፅእ ግዜ ክነግረና እዩ ማለት እዩ። እቲ ምናልባታት ግን ከምዚ ዝበልኩኻ ምናልባት ጠባያቱ ይምለስን ዘይምለስን እዩ ማለት እዩ። ንመረዳእታ ኮነናስ ሓደ ግዜ ከምዚ ንዕላል ይምለስ እንዲ ሰብ ይምለስ እዩ፣ ኩሉ ይምለስ እዩ። ንቅድሚት ይኸይድ ይምለስ። ሓደ ኣብ ኢትዮጵያ ዝዓበየ ኣብ ሆሚብ ከለና ዳንኤል፣ እንታይ ጎይቶኦም ሽሙ ነይሩ። ደሓር ኣብዚ ሳዕሪ ናይ ሆሚብ ድዩ ናይ ዋእካይ ገለ ደቂስና ከለና፣ ሓደ ተመን ብጥቓና ሓሊፉ። ደሓር ከይቀተልናዮ ኮይኑ ምሊጥና ማለት እዩ። ንጽባሒቱ ኣብታ ሳዕሪ ዝሓለፈላ ናብኣ ደቂሱ እቲ ጎይቶኦም ዝብለኩም ዘለኹ ኣዲስ ኣበባ ዓባይ። ደሓር ኣነ ብሎ ኣለኹ፣ ኣንታ ጎይቶኦም፣ እቲ ተመን እኮ ብኣ እኮ እዩ ሓሊፉ ገለመታት ብሎ። እሱ እባ ከይመጻካ ብሎ። ይምለስ እዩ እምበኣር ኢሉ። ይምለስ ወ። ዘይምለስ ደኣ ቦትኡ እኮ እዩ፣ ንሕና እኮ ኢና መጺእናዮ እምበር፣ ንሱ ኣይኮነን መጺኡና። ላዕሊ ድይብ ምስ በለ ከበሳ ከኣ ንሱ ንባዕሉ ተመሊሱ ንኢትዮጵያ ከይዱ ዓዲ ኳላ ሰሊሙ ማለት እዩ። ስለዚ ኢሳያስ እውን ከምኡ ክምለስ ዝኽእለሉ ኩነታት ክፍጠር ስለ ዝኽእል ዝተፈላለየ ክስታያት ግምታት ክህልወና ይኽእል እዩ። ነታ ቀዳመይቲ መልሲ። ካልኣይቲ፣ ክትትርጉማ ከይትነውሓካ? أيوة، أوكي. Alright. ኦኬ፣ እቲ ምስላ ጽናዕ ደሓን፣ ኣነ ክነግሮ ደሓን። እታ ካልኣይቲ እንታይ ምስለካ? ኖ፣ ኖ፣ ኣላ እታ ካልኣይቲ። ኖ፣ ኖ፣ ኖ። ሒዝዋ ኣሎ እታ ሕቶ፣ ሒዝዋ ኣሎ። ምትርጓም ንክጥዕሞ እዩ በብሓደ። ያ፣ እሺ። تفضل الأمين. أوكي، هو بيقول طبعا بما يخص اللقاء اللي تم، الاقتصادي اللي تم برعاية، يعني، بتاع التنمية في الصين. ويمكن هذه طبعا أنا بقول إن إجاباتي دائما حتكون في عموميات، يعني، لأنه الحقائق، المعلومات الدقيقة ክፈልጠካ። እታ ምስላ ግደፋ ደሓን፣ ምእንቲ ክፈልጠካ። الحقائق الدقيقة ما نملك معلومات دقيقة، ولكن في عمومياتها احنا حقول فعلا هو، طبعا الرسائل الأمريكية، يمكن أنت ما كنت حضرت في اللقاء، أنا ذكرت قبل كده الرسائل الأمريكية إنه هم already ودوا قاعدين يوصلوا رسالة إنه هذا يا يرجع للطوع إسياس، أو كمان إذا كان كده حيكون بأسلوب ناعم، يعني يتم إزاحته. يمكن هذه الرسائل اللي ذكرتها يمكن أنت ما كنت تجيد. ولكن برضو إذا، ويمكن قد تكون، المهم ده اللي إحنا الكلام اللي بنقوله يعني. أنا في تقديري، في تقييمي أنا، ولكن أكيد هو حيقول لنا. لكن بطبيعة الحال أيضا الدول اللي هي مثلا الاستعمار الجديد دائما يستخدم الأدوات، الدول اللي بيستخدمها دائما هي بتمشي تحت طوع عن يعني أسيادها يعني، وبالتالي يعني هم دائما وقد يحضروا برسائل يعني، أو يحملوا رسائل أو عدم توجيهات يعني، لم تأتي كده يعني المواقف اللي اتخذها بعض الدول اللي هي التابعة للاستعمار، يعني استعمار الدول الاستعمار الجديدة هذه كلها تستخدم بالشكل ده يعني. وبالتالي أما الإجابة ممكن حنسمعها فيما بعد يعني، ولكن هذا في تقديري أنا بيقول يعني. እታ ካልኣይቲ ተግባርን ውዳበን ብምዝማድ ዝኣክል እንታይ ሪኮመንድ ትገብር? እዚ ዘለናዮ ሃለዋሲ ከመይ ጌርና እሞ ነተዓራርዮ በሃላይ ኢኻ ማለት እዩ። ነዚ ብዙሕ ግዜ ኣብ ሓፂርን ማእከላይን ነዊሕን ግዜ ዝትግበርን ብምንታይ ትገጥሞን ዝብል እወ። እወ፣ ሾርት ተርም፣ ሎንግ ተርም፣ ሚድየም ተርም። ኣብ ማእከል እውን ዝግበር ነገራት እንተልዩ ማለት እዩ። ሕጂ ነዚ ኢልካዮ ዘለኻ ነገራት ናቱ ውደባ ክንገብረሉ፣ ናቱ ውደባን ዝምድናታት ናይ ውደባን ክግበረሉ ኣለዎ። እዚ ብዙሕ ግዜ ፕሮፖዝ ዝገበርናዮ ሓያሎይ ሰባት ኣለና፣ በብውልቀ ሰባት ደረጃ ማለት እዩ። እንታይ ማለት እዩ እዚ? ኣረኣእያ ሕጂ ናተይ፣ ናትካ፣ ናይ ካልእ ሰብ እንተ ደኣ ንኣብነት ወይ ናይ ክልተ ውድባት፣ ሰለስተ ውድባት፣ ዝኾነ ይኹን ናምበር ኦፍ ውድብስ፣ ውድባት፣ ከምኡ ናይ ውልቀ ሰባት፣ ዋላ ምሁራት ይኹኑ፣ ደይ ምሁራት ይኹኑ፣ ኣተሓሳስብኦም እንተ ደኣ ናብ ሓደ ዝወገነ ኮይኑ፣ እዚ ክውደብ ኣለዎ። እቲ ሾርት ተርም እንታይ እዩ ሕጂ? ፕሮፓጋንዳ ምግባር እዩ። እቲ ፕሮፓጋንዳ ከምቲ ዓንተወይ ዝበልክዎ ናይ ጌጋ ፕሮፓጋንዳ ኣሎ፣ ናይ ቅኑዕ ፕሮፓጋንዳ ኣሎ፣ ነንዘዋፅኣካ ማለት እዩ እምበር ከምቲ ካልኦት ኔጋቲቭ ገይሮም ዝወስድዎ ጥራይ ኣይኮነን ማለት እዩ። ስለዚ እዚ ዓይነት ኣወዳድባ እዚ ኣብዚ ዘለናዮ ብቐረባ እዋን እንተ ደኣ ተወዲቡ ከምኡ ኮይኑ፣ ካልኣይ እቲ ሚድል ትብሎ ዘለኻ ከዓ እንታይ ክኸውን ዝኽእል ብግምተይ፣ ምስቶም ካልኦት ልክዕ ከምቲ ናትካ ኣረኣእያ ዘይብሎም ኣካላት ከመይ ገይሩ ክዛመድ ይኽእል? ኣብ ምንታይ ሸነኻት ይራኸቡ ንሳቶም? በብናቶም ዝተወደቡ ኣካላት እዚኦም፣ እንተ ደኣ ኤርትራዊ ተልእኮ ኣለዎም ኮይኑ ኩላቶም፣ ኣበየናይ ሸነኽ ኢና ብሓባር ክንሰርሕ ንኽእል ዝብል ድማ ናቱ ውደባ ይህልዎ ማለት እዩ። እዚ እዩ ተፀሚቑ ነቲ ፋሕ ዝበለ ኣወዳድባታት ናብ ሓደ ናይ ሓባር ውክልና ከምፅኦ ዝኽእል። እቲ ሎንግ ተርም እንድሕር ኮይኑ ግን እቲ ስልጣን ኣብ ኣስመራ ዝመፅእ እንታይ ዓይነት ድላዋት ትገብረሉ እዩ ማለት እዩ። ከመይ ገይሮም እዮም ክቐርብዎ? እቲ ትራንዚሽን ንብሎ ከመይ ጌርና ኢና ናብኡ ክንመፅእ ንኽእል? እንታይ ዓይነት ውደባ ምቅራባት ክህልዉ? ምክንያቱ ንሱ መሃንዚት ዝብልዎ፣ ቁማል ዝብልዎ ኣካላት እውን ክህልዉ ይኽእሉ እዮም። እዞም ቁማር ዝብልዎ ኣካላት ምናልባት ነቲ ሕጂ ዘሎ ድሌታቶም ከተግብሩ ዝደልዩ ኣካላት ክኾኑ ይኽእሉ እዮም። ንኣብነት ብቐጥታ ንምዝራብ እንተ ደኣ ምስ ዘይምልከተና ሃገር ከዛምድዎ ዝደልዩ ኮይኖም፣ ናቶም ፎርሙላ ከቐምጡ ዝደልዩ ኮይኖም፣ ንዕኡ ዝከላኸል ፕሪኮንዲሽን ክትገብረሉ ኣለካ ማለት እዩ። እዚ ብትምህርትን ብውደባን ፅፈት ክህልዎ ብዘለዎ መንገዲ ክቐርብ ኣለዎ። ምክንያቱ እንተ ደኣ ኢንፊልትሬትድ ኮይኑ ኣወዳድባኻ፣ ፅፈት እንድሕር ዘይብሉ ኮይኑ፣ እንተ ደኣ ዘይተነፍየ ኮይኑ፣ ወይ ድማ ከምቲ ብቐዳማይ ኣብ ምንታይ ኣብ ናይ ካልእ ዙም ዝሃብክዎ እንታይ ዝበሃል ፕሮፐር ስካውቲንግ እንድሕር ዘይብሉ ኮይኑ፣ ሓለዋ ነብሱ እንድሕር ዘይብሉ ኮይኑ፣ ዝርግርግ ኢሉ ክብተን ይኽእል ማለት እዩ። ስለዚ ሚያ ዘይብልካ ክትተርፍ ትኽእል። እቲ ትራንዚሽን ድማ ኣብ ዝነውሐ ቃልሲ የእትወካ። ስለዚ ብከምዚ እየ ክምልሻ ዝኽእል። ዝተረፈ እንተልይዋ ምናልባት ኣብ ካልኣይ ዕድል ክትረክብ ከለኻ ከተነፅረለይ ትኽእል ኢኻ፣ ወይ ከዓ ባዕልኻ ነቲ መልሲ ተወሳኺ ክትበሉ ትኽእል ኢኻ። የቐንየለይ። بالنسبة للأدوات، ما هي الاستعداد؟ هو يمكن كان سؤال كان موجود وما يخص التنظيم والترتيب مثلًا والتأطير، يعني بما يخص هذا الهدف البعيد والقصير يعني والبعيد يعني. فبالنسبة لهذا أنا برأى أنه أول حاجة الناس اللي عندها رؤى واحدة، التنظيمات وأيا كانت أفراد أو whatever، يعني أي واحد، أي جهة أنه عندها رؤية واحدة يجب أن يجوا مع بعض، يعني دي يمكن المرحلة الأولية المفروض يعني. أما الشيء المتوسط أو البعيد بتهدف السلطة، السلطة اللي النظام اللي حيجي بعد إزالة يعني دكتاتور. هذه المرحلة الانتقالية يجب أن يكون في ترتيبات في هذه المسألة، ويكون في هناك رؤية واضحة، ويجب أن هناك تنقية هذه يعني المجموعات من الشوائب الموجودة دائما اللي تخلق إشكاليات يعني. ويمكن أنا، يمكن هذا باختصار يعني. እሱ ሕጂ ምእንቲ ኣጸቢቑ ክበርህ፣ እቲ ኣብ ግዳም ዘሎ ውደባታት ዓቕምታት ናትና ብከምዚ ደረጃ ዝተሰርሐ፣ እንተ ደኣ ኣረኣእያና ኣብ ውሽጢ ዓዲ ብዝነቱግ ነታጒ እዩ እቲ ለውጢ ክመጽእ ወሳኒ ግደ ዝጻወት ዝብል እንድሕር ኮይኑ፣ ኣብኡ ኣትዩ ነቶም ክገብሩ ዝኽእሉ ኣካላት ኣብ ኔትወርክ ናቶም ክኣቱ ዝኽእለሉ ጻዕሪ ቃልሲ ከካይድ ኣለዎ ማለት እዩ። ምክንያቱ እንታይ ኢና ተዳሊና እንተ ደኣ ዘይጸኒሕና፣ በዚ ክብሎ ዝጸንሐ ዓይነት ኣወዳድባ ነቶም ካልኦት ነቲ ዝነቱግ ኣብ ውሽጢ ዓዲ ቀልጢፍና ወይ ክንነቕፎ ወይ ክንድግፎ ኣይንኽእልን ኢና ማለት እዩ። ብፋሕ ብትን ዝበለ መንገዲ ኢና ክንኣትዎ ማለት እዩ። እንተዘይኮይኑ ግን ንሱ ኣብ ሓደጋ ክወድቕ እውን ይኽእል እዩ፣ ወይ ከዓ ናይ ካልኦት ትካል ኮይኑ ክቕፅል እዩ ማለት እዩ። ከምቲ ንኣፍሪቃ ገጢምዋ ዘሎ ሓደ ኸይድ ሓደ መፅእ እሞ ንሱ ብንሱ ዝዓይነቱ ስልጣናት ክቀያየር ዝነብር እሞ ተሳቕያ ትነብር ኣፍሪቃ ትኹን ዋላ ሓንቲ ሃገር ትኹን ዋላ ምልእቲ ኣፍሪቃ ትኹን፣ ከምኡ ንኸይከውን ቀልጢፍና ንዕኡ ረድኤት ክንቦን ሼፕ ክንገብሮን እቲ ዝሰፍሐ ኣእምሮ ኣብዚ ግዳም ስለ ዘሎ፣ እቲ ገባሪ ሓይሊ ግን ኣብ ውሽጢ ስለ ዘሎ፣ ግን ድኽመታት ናይ ቲዮሬቲካል ኣስፔክት ናይ ቃልሲ ስለ ዘለዎ፣ እዚ ናይ ግዳም ንዕኡ ተዳልዩ ክጸንሕ ኣለዎ ማለት እዩ። ነታ ንዓ ንምስፍሕፋሕ ዝኣክል ነታ ካልኣይቲ ሕቶኻ ማለት እዩ። طبعا بيقول أي تغيير حيكون يظهر من الداخل، وظهر أي تغيير من الداخل أو أي شيء يظهر من الداخل، يجب أن إحنا كيف نحاول نتواصل معه. بالتالي دورنا إحنا في الخارج كيف إحنا نحاول نتواصل مع الداخل، وأيضا نحاول نخترق الداخل، بما معنى لو في ظهر أي شيء يمكن ده المطلوب يعني، ونكون على استعداد، لأنه حتى لا نكون في دوامة يعني زي الدول الأفريقية مثلا برضه يجينا نظام جديد أو بتاع. يعني هناك فعلا في الداخل في ضبابية أو في غياب رؤية في الداخل، ولو أنه أي تغيير حيكون من الداخل، ولكن إحنا يكون على أتم استعداد بأن نحاول نتواصل مع أي تغيير أو أي شيء يظهر بالداخل من خلال مراقبتنا ومتابعتنا، وده اللي المفروض يكون يعني همنا يعني. እታ ሳልሰይቲ ጸረ ውግእ ከመይ ኮይና፣ ከምኡ ድያ ሓቀይ? ጸረ ውግእ ሲ ከመይ ጌርና ክንከውን ንኽእል? ከመይ ጌርና ንውደብ ድያ ሓቀይ ዶክተር? ዶክተር መንግስተኣብ የለን ድዩ? I think መስለኒ። ኣለኹ፣ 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 ኣለኻ? ኦኬ። ኣለኹ። እታ ጸረ ውግእ ዝበልካያ። እንታይ መስለካ? እቲ ዝበልካዮ ምሳኻ ጽቡቕ፣ ኖ፣ እታ ሳልሰይቲ ጸረ ውግእ፣ እታ ሳልሰይቲ ሕቶኻ፣ ጸረ ውግእ። እወ፣ እወ፣ ብዛዕባ ጸረ ውግእ፣ እወ፣ ጸረ ውግእ ሲ ብዙሕ ግዜ ጠቒስካያ። ጸረ ውግእ ክንከውን፣ እወ፣ ውግእ ጽቡቕ ኣይኮነን። ካባኻ ንላዕሊ ዝፈልጦ የለን፣ ከም ናይ ኣርካን ተጋዳላይ፣ ከምኡ እውን ኣብ ብዙሕ ነገር ዝረኣኻ ተጋዳላይ ጅግና ምዃንካ። ግን ኣነ ኩሉ ግዜ ሲ እንተ ደኣ ጸረ ውግእ ክትከውን ኮንካ እስኻ ጥራይ ትደልዮ ጥራይ ዘይኮነስ እቲ ናትካ ኣንጻር ዘሎ ከዓ ብምንታይ እዚ ጊቭ ኤንድ ቴክ እንካን ሃባን ዝበሃል ነገር ስለ ዘሎ ሲ ብምንታይ ኢና ክንኣትዎ? ጽቡቅ ኣለኻ። ውግእ ማለት ናይ 2 ወርሒ ውግእ ናይ 10 ዓመት እንድሕሪት ዝመልስ ስለ ዝኾነ ሲ ክልተ ነገራት ግን ኣለዉ፣ ግዳማውን ውሽጣውን። እቲ ግዳማዊ ንሕና ክንቆጻጸሮ ኣይንኽእልን ኢና። እንታይ ደኣ እሱ ብኸመይ ንገጥሞ ንኽእል እዩ እቲ ሕቶ። እቲ ውሽጣዊ ግን ናትና ብቕዓት፣ ናትና ጸጋ፣ ናትና ውዳበ፣ ናትና ብዙሕ ነገራት እዩ ዝሓትት። ንሱ ንሕና ስጉምቲ ወሲድና ክንቅረበሉ ንኽእል። እቲ ግዳማዊ ግን ንኣብነት ሕጂ ምሳና ዝገጥሙ ዘለዉ መን እዮም? ብኸመይ ክንኣትዎም ንኽእል? ብኸመይ ውግእ ምስኦም ጠጠው ከነብል ካልእ ብዝሓሸ መንገዲ ክንገጥሞ ንኽእል ዝብል ንሱ ሲ ብኸመይ ትሪኦ? እቲ ግዳማውን እቲ ውሽጣዊ ማለት እዩ። ጉድ። ጸረ ውግእ ንኾነሉ ምኽንያት ሕጂ እዚ ሓድሽ ተመክሮ ናትና ጥራይ ኣይኮነን። ምኽንያቱ ኣንቲ ዎር ኣላያንስስ ኣሎ ኣብ ዓለም፣ ዋላ ኣብ ኣሜሪካ እውን ኣሎ ማለት እዩ። ሕጂ ካብኣቶም ብፍላይ እቶም ከምዚ ከማኻ ዝኣመሰሉ ምሁራትና ነቲ ኔትወርኪን ቻነል ክኸፍቱ ኣለዎም። ምስኣቶም ተዛሚዶም እንታይ ዓይነት ተመክሮ የሕልፉ ኣለዉ፣ ከመይ ገይሮም ነቲ ኣሜሪካ ትገብሮ ወይ ሓያላን መንግስታት ዝገብሮ ውግእ ይቃወምዎ ኣለዉ፣ እቶም ኣንቲ ዎር ኣላያንስ ዝበሃሉ። ንሕና ኤርትራውያን ከም ኤርትራውያን ከዓኒ ጥራሕ ኣብዚ ጉዳይ እዚ ሕጂ ሪጅናል ዋላ ግሎባል ዋላ ሎካል ክኸውን ይኽእል እዩ እዚ ማለት እዩ። ምክንያቱ ጸረ ውግእ ስለ ዝኾነ ንኩሉ ረብሓ ናይ ኩሉ ህዝቢ እዩ ማለት እዩ። ንሕና ናትና ንዕኡ ዝኸውን ውደባ ጌርና እዞም ኣብ ግዳም ዘለና ካብ ንልቅሖን ንመሃሮን ሓይልታት ቅድሜና ዝነበሩ ከዓኒ ተለቂሕና ተማሂርና ነቲ ሚሽን እቲ ናብ ኩሉ እቲ ናብ ሃገርናን ናብ ቀርኒ ኣፍሪቃን ናብ ኣፍሪቃን ናብ ዓለምን ናብ ኩሉ ንዝርግሓሉ መንገዲ ክነብል ኣለና። ምክንያቱ ዎር ከምቲ ኩላህና ንፈልጦ ከምቲ ሊቃውንቲ ዝብልዎ እቲ ባይ ኢትሰልፍ ክራይም እያ፣ እታ ዎር ንባዕላስ ክራይም እያ ይብልዋ ማለት እዩ። ሕጂ እዚ መሰጅ እዚ ናብ ህዝቢ ኢና ንሕና ናብ መን ከም ንልእኮ እቲ መልእኽቲ ክንፈልጥ ኣለና። ነቶም ዲክቴተርስ ኣይኮናን ውግእ ጠጠው ኣብሉ ንብሎም። ንሳቶም እሞ ንሱ እዩ ኣመሎም፣ ንሱ እዩ ጠባዮም፣ ንሱ እዩ ናቶም ትራዲሽን ኮይንዎ ንሱ እዩ። ነቲ ዝውፅዓ ዘሎ ህዝቢ ግን ምክንያቱ ንሱ ስለ ዝኾነ ንዓኣቶም ዘምክኖም ንሕና እቲ ውግእ ኣድላይነት ከም ደይብሉ ናብ ህዝብናን ናብቲ ትካል ክተርፍ ዝኽእል ንሓዋሩ እውን ሰራዊት በርኔን ተጠፍእ ከም ዘሎ ብላሽ ህይወቱን ህይወት ህዝብን ይጠፍእ ከም ዘሎ ናብኡ ከም ዝኣቱ ክንገብር ኣለና። ኣብዚ እቲ ሓያል ሜድያታት ንብሎ ክህሉ ኣለዎ ማለት እዩ። ኣብዚ ክንተሓባበር ኣለና ማለት እዩ። ስለዚ እዚ እንድሕር ክንገብር ክኢልና ሓይሊ ህዝቢ ሽዑ ንዕኡ ክመልስ ዝኽእል ዓቕሚ ካልእ ስለ ዘየለ ንሳቶም መኺኖም ተርፍቶም እንታይ ይበሃል ማለት እዩ። ንኣብነት ኣብ ኢትዮጵያ እንድሕር ኬድና ነዞም ውግእ ዝገብሩ ዘለዉ ኣመራርሓታት ናብኡ ጠጠው ከብሎም ከምክኖም ዝኽእል መን እዩ? እቲ ህዝቢ እዩ። ስለዚ እዚ መሰጅ እዚ ናብኡ ክበፅሕ ከም ዘለዎ ምግባር እዩ፣ ፀረ ውግእ ኣላያንስ ጌርና ማለት እዩ። ኣብ ኤርትራ ኸ ነዚ ፈንፊንዎ ከሎ ግን እቲ ናይ ብሓቂ መሰጅ ቴዎሬቲካል ኤንሪችመንት ክንገብር ኣለና ማለት እዩ። ክንሀብትሞ ኣለና ነቲ ኣተሓሳስብኡ። ጥራይ ኢዱ እንድሕር ኮይኑ ዝምክት፣ ጥራይ ኢዱ ብደይ ፖለቲካዊ ትሕዝቶ ብደይ ቲዮሪ እንድሕር ኮይኑ ናይ እንፅርፅሮት ስጉምቲ ይወስድ እሞ ክፈሽል ይኽእል እዩ። ከምዚ ተመክሮ ድማ ኣሕሊፍና ኢና ማለት እዩ። ናይ ወዲ ዓሊ ንባዕሉ ሓደ ሕማቕ ነገር ኣጋጢሙና ማለት እዩ። ናይቶም ካልኦት ተዘቂቖም ዝጠፍኡ ከምኡ ኣጋጢሙና ማለት እዩ። እዚ ምእንቲ ከይክኸውን በላሕቲ ምእንቲ ክኾኑ ከመይ ገይሮም እዮም ንውግእ ጠጠው ከብልዎ ከም ዝኽእሉ ካብዚ እቲ ምሽን ክዝርጋሕ ኣለዎ በሃላ እየ። እሞ ንሕና እዞም ኣብዚ ዘለና ሕጂ ካብ ስቕ ኢሉ ብኡን ፈረቑን ዝኾነ ቃልሲ ሕውስውስ ዝበለ ድብልቕልቕ ዝበለ ገለመታት ንገብር ሓደ ታንጅብል ክጥመር ክተሓዝ ዝኽእል ነገር ክንገብር ክንበቅዕ ኣለና ብዓቕምና ኣብዚ ዘለና ማለት። ምክንያቱ ንሕና ፍቱሕ ህይወት ኣለና፣ ዴሞክራሲ ኤክሰርሳይዝ ክንገብር ዕድል ኣለና። ዋላ ነቲ ዘለናዮ ዓዲ እንድሕር ነቒፍናዮ ሓንቲ ንኸውን ኢና ንሕና። ኣሜሪካውያን ንኣሜሪካ ቁልቁል ኣፋ ዝደፍእዋ ሊቃውንቲ ክንድዚ ክበሃሉ ኣይክእልን እዩ። ከም በዓል ተዓንቶ ዝጠቐስኩልኩም ኖኣም ቾምስኪ ዝበሃሉ መን እዩ ሽምሃይመር ገለ ዝበሃል ኣለዉ፣ ብዙሓት ኣለዉ ማለት እዩ። ከምኡ ዝቃለሱ ነቲ ፖሊሲ ናይ ኣሜሪካ ዝቃወምዎ ግን እቲ ዴሞክራሲ ንዕኦም ፍሪዶም ኦፍ ስፒች፣ ፍሪዶም ኦፍ ፕሬስ እዚ ኩሉ ስለ ዝፈቕደሎም ፖፑላሪቲኦም ክረኽቡ ዘይክእሉ በቲ ናይ ሃብታማት ኔትወርኪን ፕሉቶክራሲ ስለ ዘሎ ናይ ሃብታማት መንግስቲ ስለ ዝኾነ እዚ ብኡ ፖፑላሪቲ ክረኽቡ ኣይክእሉን እምበር ሚሽኖም ክዝርግሑ ይኽእሉ ማለት እዩ። ስለዚ ከምኡ ክንገብር ክንበቅዕ ኣለና። መብዛሕትኡ ድማ ንሕና ናበይ ከነድህብ ኣለና? ናብቶም ፊሎዞፈርስ እንታይ ይብሉ ናብኦም ከነድህብ ኣለና። ምክንያቱ ነዚ ሳብ ስታንዳርድ ዝኾነ ጋዕገልጠም ኣብዚ ደንበ ተቃውሞና ዝርከብ ንማለቱ ኣበይ ደረጃ ከም ዘለና ንክንፈልጥ ብፅሕ ክንብሎ እንተደይ ኮይኑ ኣብኡ ክንጨቃጨቅ ኣብኡ ንዑ ኣተኩርና ሓንጎልና ከነምክን የብልናን በሃላይ እየ። እሞ I think ዝጎደለ እንተልዩ። السؤال كان طبعا، يعني أنت ذكرت أنه تحالف الناس ضد الحرب، يعني وكذا، تحالف قوى ضد الحرب، نتحالف قلت كذا، فهذه في واقع العمل كيف هي؟ هي بيقول مثلا داخليا احنا عارفين، يعني من ناحية داخلية نحن توحيد قوانا وإمكانياتنا وتأطيرها، دي ممكن مقدور عليها، لكن إذا كان في حرب فرضت علينا كيف نقدر نتجنبها؟ يمكن هذا السؤال الموجود، يعني السؤال كان كده تقريبا باختصار. الإجابة بيقول إنه هو قال إن أنا قبل كده يعني زي ما ذكرت، بيقول إنه مثلا طبعا إحنا عندما نتحدث عن تحالف ضد الحرب، ما تحالف إريتري بس، يعني في قوى عالمية، يعني فبالتالي بيقول أمثالك دكتور منجستاب وغيرهم، يعني الإريتريين يجب أن يعني يحاولوا يتواصلوا ويفتحوا قنوات. هناك في قوى أصلا ضد الحرب عالمية، يعني وبالتالي الحرب اللي قاعدين نشوفها دي ما نقدر نوقفها، الجهة اللي توقفها هي الشعب يعني. فإذا إحنا قدرنا نصل للشعب، ممكن هذا الشعب حتى الوضع الموجود في إثيوبيا الآن، إذا حاول الشعب ينهض ويعي، لعب الدور الأساسي في المسألة دي، ممكن يوقف الحرب يعني. ولكن نحن مطالبين نحن نحاول نتواصل مع الآخر، سواء كان في محيطنا الأفريقي، في Horn of Africa، يعني في قرن أفريقيا أو في أفريقيا بشكل عام، أو العالم. نحاول نتواصل مع قوى العالم ضد الحرب، وبالتالي هاي ونوصل الرسائل. وبيقدر يقول مثلا حتى نحن يجب الرسائل الموجودة يجب أن نوصلها للداخل، لأنه حتى التجارب حقنا سواء كان ود علي بتاعت ود علي مثلا التجربة وغيرها ما أنجزت، لأنه هناك ما في رؤية واضحة. يعني يجب أن احنا نحاول رسائلنا أو تعبئتنا أو رؤيتنا تكون واضحة، رؤانا تكون واضحة في هذه المسألة، ونوصل هذه الرسائل إلى الداخل. متى ما رسائلنا هذه وصلت إلى الداخل والشعب يعي هذه المسائل، وبالتالي هو الشعب اللي هو حيوقف هذه الحرب، وعن طريقه نقدر احنا نوقف هذا الحرب، يعني بيقول يعني بشكل مختصر يعني. شكرا. وبيقول دائما احنا السياسات اللي بنستخدمها يجب ان تؤتى، عشان يجب ان نبني سياساتنا ورؤانا. بالمناسبه يعني احنا بقينا ما في رؤيه، في ضبابيه في الرؤيه احنا كمعارضه، فيجب ان يكون ورؤيتنا دي يجب ان تعتمد على من خلال قراءات يعني لفلاسفه، يعني ناس وكتاب واصحاب راي، يعني يجب ان نتابع ونقرا وكده، ويكون مبني رؤانا، المفروض نكون احنا كاريتريين تبنى على كده، يعني على اساس منهجي وكده، يعني ما تكون حاجه كده اللي قاعدين نشوفه ده يعني ما حيوصلنا يعني. شكرا أستاذ الأمين። የቐንየልና ኣቶ ረድእ። ቀፂለ ዕድል ክህብ እየ፣ ግን በጃኹም ክልተ ሕቶ ጥራይ፣ ምክንያቱ ንሓደ ሰብ ጥራይ ክንምልስ ሕጂ ነዊሕ ግዜ ወሲድና። ቀፂለ ዝህቦ ዕድል ኢዱ ሓፍ ኣቢሉ ነይሩ። ዓብድራዝግ ኣለኻ ወላ የለኻን? ዓብድራዝግ፣ ዓብድረዛግ። ኣለኹ፣ ኣለኹ። ፋና ኣሚን፣ الله يخليك። እቲ ሕቶ ናተይ መስቲ ናይ ቅድመይ ዝነበረ ዶክተር የማነ ከምኡታት እዩ ነይሩ። እንተኾነ ግን መጀመርያ ክብሎ ዝደሊ ንሓውና ባሻይ ናይ ብሓቂ የመስግነካ። ኩሉ እቲ ኩሉ ግዜ ትብሎ ከታተለካ እየ። እቲ ትህቦ ዝፀናሕካ ልቦና ዝመልኦ ናይ ብሓቂ ዘሐጉስ ዘረባ እዩ። እቲ ናቱ ውፅኢት ግን ንሕና ብዘረባ ኮይኑ ክተርፍ ስለ ዝኽእል ኩሉ ግዜ ንዛረብ ኢና ንሕና። ረዛግ፣ ሕቶ እንተ ደኣ ኣለካ ዳሕራይ ዕድል ክንከፍት ኢና ርእይቶ ናይ ምሃብ። እወ፣ በስ ኣነ እታ ሕቶ ተመልሻ ኢለካ እንድየ ብውይ ኣውሪድዮ ፀኒሐ ኢደይ። ብዝኾነ ግን እታ ሕቶ ሓንቲ ክሓቶ ዝደሊ ንሓወያ ባሻይ፣ ክልቲአን እተን ዝበልካየን ናይ ሰላም ክንገብር ከም ንኽእል፣ ነቲ ህዝብና ከመይ ገይሩ ከም ንነብር፣ እታ ሓንቲ ኣነ ዝመርፃ ዝበልካያ ተስፋ እዩ። ኣነ ብናተይ ኣራእያ hope is very dangerous thing። ኣብ ሆፕ ክንነብር ኣይንኽእልን ኢና። ኣብዚኣ ከመይ ማለትካ ኢኻ? ንሕና ስጋ أنا بس زي ما قلت لك حمشي الآن، بالله عليك كلموا أمين. أنا حمشي الآن وبقى هرجع، بس نص ساعة كده ادينا. كمل، كمل، ሶሪ። تفضل. እወ፣ እታ ሕቶ like I say, hope is very dangerous thing። ባሻይ፣ ዝኾነ ግን ተስፋ ዘይብሉ ሰብ ክነብር ኣይክእልን እዩ። ግን ተስፋ ናትናስ ነዊሑ ዕድሜና ተወዲኡ ቃልስኻ ብዝጅመር እንታይ እቲ ሕቶ ናትና ኣሜሪካ ናቶም ናይ ቾምስኪ ምፂካ ግን እቲ ሕቶ ኣብኡ ወላ እንተለና ናይ ፈላስፋ ጉዳይ ንፈልጦ ኣለና። ንሕና እቲ ዕብላለ ናይ ኣሜሪካ ንፈልጦ ኢና። ኣሜሪካ ፈርስት እዩ። ስለዚ ንዓና ክረኽቡና ኣይከኣሉን፣ ግን ወያነ ረኺቦማ። ብኸመይ ምኽንያት እዮም ንዓና መፂኦም ክረኽቡና ዘይከኣሉ? እዚኣ መሊሽካ ኢኻ፣ ምኽንያቱ ንሕና ሓድነት ስለ ዘይብልና ክኸውን ይኽእል እዩ። ግን እንታይ ርእይቶ ኣለካ ናብዚኣ? ኣብዚኣ ክሕፅራ ደልያ ንኻልእ ክዛረብ ኣይደልን። ይቐኒየለይ። شكرا أستاذ عبد الرزاق. تفضل الأمين. الأمين ክፈታ ማይክ ዓፂካ ነይሩ። معلش، أنا كنت بتواصل لأنه أنا حمشي كده بس أرجع عن الساعة قلتها. Anyway، يمكن يقول الأخ أعتقد عبد الرازق لو فهمت، معلش ممكن تكمل الأمين لو أنا نقصت، لأنه كنت مشغول أتواصل مع أبو ناصر، لأنه حمشي بس نص ساعة كده وبعدين أرجع إن شاء الله أتابع معاكم. الأخ عبد الرازق بيقول إنه والله يا أخي أنا سؤالي كان تقريبًا الكلام اللي قبل كده ذكرته، لكن بس أحب أقول حاجة واحدة. الأمل هو كويس، يعني الناس تعيش في أمل، ولكن في نفس الوقت الأمل طال بالنسبة لنا إحنا. أوكي. والآية، صح، هو تكلم بالتقرينية. الأمل بالنسبة لنا طال يعني وكده، وبالتالي أحيانًا يكون خطير لو إحنا عشنا كده. وطبعًا إحنا عارفين كيف مثلًا، زي ما ذكرت، يعني أمريكا تعتبر قوة، يعني القوة الدولية، وهي يعني هي يعني القوة طبعًا موجودة، وهم الويانة قدروا يوصلوها، يعني إحنا ما قدرنا نصلها، يعني بالتالي إيش، معلش، أنا الحتة دي يمكن أنا فاتتنا، تكون لو صححني لو هو أنا ما يقول مسكتها. يعني هل ما قدروا يوصلوا لنا لأنه عدم الوحدة اللي بيننا، ولا كيف تراها؟ يعني إيش كان الإشكال إنهم مثلًا قدروا يوصلوا لويانة ولم يوصلوا عندنا يعني؟ ኦኬ፣ ባሻ ሒዝካየን ኣለኻ እተን ሕቶ? እወ፣ ሒዘየን። ሒዘየን፣ ዓብደልራዛቅ። حامشي أنا كده وأجي بعد نص ساعة إن شاء الله، ها؟ لا، لا. ዓብደልራዛቅ። دكتور بشير جاهز ولا؟ لا، حيدخل بعد شوي، حيدخل دقيقة بس. الأمين معك وصل شوية، بس لما يخش دكتور بشير. يلا. መን እዩ ሽሙ? ዓብደልራዝቅ ምሽ? ዓብደልረዛቅ። ዓብደልረዛቅ፣ ኦኬ። ኣነ ዓብደልረዛቅ እየ ባሻይ፣ ቀንዴል። መርሓባ፣ መርሓባ። ሰለስተ ሓያለይ ሕቶታት እየን ማለት እዩ። ዘረባ ጥራይ ኮይንና፣ ሰላም ስንደሊ ኢና ኩላህና። ድሓር ከዓ ተስፋ፣ ኣብ ተስፋ እሞ ከመይ ጌርና ኢና ክንነብር? ኣነ ብዙሕ ተስፋ እዚ ክሳይ ኣይግደሰሉን እየ ማለት ሲ ዘዋፅእ ኣይኮነን፣ ትርጉም የብሉን። ካልእ፣ ንዓና ንምንታይ ኣየስተባህሉልናን? ንወያኔ ከዓኒ ሃሰስ ኢሎም ረኺቦሞም ዝብል እዩ። ዓንተወይ ኣቐዲምካ መፂኻ እንተ ነርካ፣ እዛ ሳልሰይቲ ነጥቢ ንዓና እውን ሃሰስ ኢሎም ረኽቡና ኣለዉ ማለት እዩ። እሱ እዩ እቲ ሲምፖዚዮም ናይ ኤርሳት ዝነበረ ዝምስክሮ ነገር እንድሕር ህልዩ ንዕኡ ስፊሐ ገሊፀዮ ማለት እዩ። እንታይ ፕሪኮንዲሽንስ ነይርዎ፣ ብዙሕ ነገራት ኣቐሚጠሉ ከም ብናተይ ግምት ማለት እዩ። ስለዚ ሃሰስ ኢሎም ረኺቦምና ኣለዉ ማለት እዩ። በዚ ክንዲ ዝዓቐን ሕጂ ርኢናዮ ዘለና ማለት እዩ። ልዕሊኡ ንሶም ዝፈልጥዎ ዓቐናት ኣሎ ማለት እዩ። ኩሉ ግዜ ጥራይ ንዓና ዘይኮነስ ኣብ ዝኾነ ይኹን ዓለም ሓያላን መንግስታት ንሶም እዮም ሃሰስ ኢሎም ዝረኽቡኻ እምበር ንስኻ ኣዊኻ ኣይሰምዑኻን እዮም። እንተ ደኣ ተፀንቂቕዎም ካልእ ነገራት ሽዑ ንስኻ ዋላ ንእሽተይ ኩን ንእሽተይ ቅልፅም ዋላ ተሃልኻ፣ ንዓኻ ዋላ ንክትርብሽ ይደልዩኻ ማለት እዩ። ዋላ ዝኾነ ሓንቲ ቡምባ እውን ደርቢኻ ክትመፅእ ሃገር ፋሕበትን ከተእትወላ፣ ፕሮፓጋንዳ ወሲኾም፣ ናይ ሓሶት ፕሮፓጋንዳ ወሲኾም፣ ገለ ወሲኾም ዓቢ ከም ዝኾንካ ገብሩኻ ማለት እዩ። ሕጂ ንወያኔ ደንጊፆምሎም፣ ፈትዮሞም፣ ገለ መለ ኣይኮነን። ካልእ መሳርሒ ስለ ዝሰኣኑ ኣብቲ እዋንቲ፣ እቲ ሓንቲ መሳርሒ ዝረኸቡ ንሳ እያ ማለት እዩ። ስለዚ ከይዶማ ማለት እዩ። ኣባና እውን the same principle፣ ኣብ ዝኾነ ቦታ እውን the same መንገዲ እዮም ዝጥቀሙ ማለት እዩ። እዚ ከምኡ ክገብሩ ይፅዕሩ። ኦልሬዲ ሕጂ ኣፋፍኖት ናይ ንዓና ደሊና ምህላው ንርኢ ኣለና። ግን ነዚ እንድሕር ክንምርምሮ ዘይክኢልና፣ ከምቲ ንዓንተው ዝበልክዎ፣ ንሕና ከም ዝረኸብናዮም ጌርና እንድሕሪ ብልጫታት ክንወስደሉ ክንመሳገነሉ እንድሕሪ ጀሚርና፣ ጌጋ እዩ፣ ሓቂ ኣይኮነን። ንሕና ካብ ንቃለስሲ፣ ዋላ እቲ ኣብ ሜዳ ዝነበርናዮ ፈልጥዎ እዮም ንሳቶም፣ ይቃወምዎ ነይሮም። ኣብኡ እውን ውሽጢ ሕማም ድሓር ኣቐሚጦምልና፣ ከም በዓል ኢሳያስ ዝኣመሰሉ ማለት እዩ። ኣብኡ እውን ንዓና ክንደይ ሽግራት ፈጢሮምልና፣ ኣብ ሕድሕድ ኩናት ንኣትዎ ነበርና። ኢድ ኣታውነት ናቶም ትምህርቲ ዘይነበሮ ኣይኮነን። ኢድ ኣታውነት ናቶም ነይርዎ ማለት እዩ። እታ ካልኣይቲ ነጥብኻ ብዛዕባ ሆፕ ትብል ዘላ፣ እንድሕር ተስፋ ቆሪፅና ሓንቲ ነገር ክንገብር ኣይንኽእልን ኢና። ተስፋ ንገብር ዘለና ስለምንታይ ኢና? የቐንዝወና ስለ ዘሎ እቲ ነገር፣ ውፅኢት ናይ ቃንዛ ድማ ናብ ቃልሲ ገፁ ስለ ዝሕብረና ማለት እዩ። ፔን ኢዝ ጉድ ይብሉ ገሊኦም ሓሰብቲ። ምክንያቱ እንድሕሪ ቃንዛ ኣለካ፣ እንድሕሪ ሕመካ ኮይኑ፣ ሓደ ነገር ኮንካ፣ ህዋሳትካ ሰርሕ ኣሎ ማለት እዩ። እንድሕር ዘየቐንዝወካ ኮይኑ ግን ኦልሬዲ ዴድ እዩ ናትካ ቦዲ ማለት እዩ። ዋላ ሓንቲ ክሰርሕ ኣይክእልን። ስለዚ ተስፋ ምስ ቃንዛ ተተሓሓዘ ስለ ዝኾነ፣ እሱ ድማ ምስ ኦፕቲሚዝም እቲ ዓንተወይ ዝበልክዎ ከም ኮንክሉዥን ይተሓሓዝ ማለት እዩ። ስለዚ ፐሲሚስት ኮይንካ ተስፈኛ ክትከውን ኣይትኽእልን ኢኻ። ተስፈኛን ኦፕቲሚዝም ኮንካ ድማ ድሕሪኡ ዘሎ ድማ ቃልሲ እዩ ማለት እዩ። ብካልእ ኣዘራርባ እታ ቀዳመይቲ ዝበልካ ናብ ዘረባ ጥራይ ተሪፍና ትብል፣ ብዘይ ዘረባ ቃልሲ የለን። ዘረባ ብምንታይ ኢና ክንወስዶ ዘለና? ከም ቲዮሪ ክንወስዶ ኣለና ማለት እዩ። ክለሰ ሓሳብ ጌርና ክንወስዶ ኣለና። ክለሰ ሓሳብ ንሓፋሽ ምስ ሓቆፈት ነገራዊ ሓይሊ ትኸውን ዝብል ቲዮሪ ኣሎ። እዚ ልክዕ እዩ፣ ኣነ ኣምነሉ እየ። ምክንያቱ እንተ ደኣ እቲ ትምህርቲ ናብ ህዝቢ በፂሑ ከምቲ ዓንተወይ ዝበልናዮ፣ ደሓር ናበይ ክሰጋገር እዩ ማለት እዩ? ነገራዊ ሓይሊ ትኸውን፣ ናብ ተግባር ትቕየር ማለት እዩ። ናብ ውደባ ትቕየር፣ ደሓር ኣክሽን ወሲዳ ኣድማዒ ፍረ ከተምፅእ ትኽእል ማለት እዩ። እሞ እዚአን እየ ክብል ዝኽእል ኣብተን ዝበልካየን። የቐንየለይ። Thank you very much. طبعا هم كانوا ثلاثة أسئلة. بالنسبة للسؤال الأول، كيف أنهم قدروا يوصلوا للوياني وما وصلوا عندنا، اللي قالها هذه بكل بساطة قال حتى في المقدمة الشرح حقي أنا ذكرت يعني حتى الأشياء اللي قاعد تحصل في الفترة الأخيرة لما قدروا يوصلوا لإريسات بالذات في السيبراتيزم اللي قاعد يمشي، وهذا يدل يعني حتى في الأول لما قدروا يوصلوا للويانة قد يكون يمكن ما كان عندهم أي خيار آخر، فلذلك متى ما يحتاجوك هم يعرفوا يعني كيف يوصلوا لك، وفي حالة كمان إنه حصلوا بديل أفضل منك كمان يتركوك في أي وقت. هذه بالنسبة للسؤال الأولاني. والسؤال الثاني بالنسبة للأمل، يعني كان ذكر الأخ عبد الرزاق إنه الأمل هذا يكون يعني ضياع أو خسارة في الآخر. قال له لا، اللي يتألم هو اللي عنده أمل، هو اللي يتألم، واللي يتألم هو معناها حي. طالما هو حي وبيتألم ويدور برضو ليلاقي حلول للإشكالية اللي قاعد تحصل. وبالنسبة في السؤال الأخير، إيش كان يا ربي؟ ما مسكتها، إذا حد مسكها كويس يرد علي. ሳልሰይቲ እንታይ እያ ነይራ? ቲዮሪ ዘረባ። እወ፣ ዘረባ። ያ፣ እቲ ምዝራብ እውን ያኒ ኩሉ ግዜ ሓደ ጽቡቕ ነገር እዩ። يعني هو قاعد يقول بالنسبة الكلام، يعني حنا يعني بس مجرد إن احنا نتكلم ما حنحقق أي هدف ولا أي شيء. بس يقول بشاي، والكلام هو من ضمن الأشياء الضرورية. احنا لما نتكلم ونناقش الموضوع ودائم ندور على الحلول ونتعمق فيه، هذا لوحده كمان يساعدنا لإيجاد الحلول المطلوبة. እወ፣ ዝያዳ ንምብራህ ሕጂ እንታይ እዩ፣ እንተ ደኣ ዘረባ ጥራይ ኮይንና ናብ ተግባር ክንሰጋገር ዘይክኢልና፣ ተማሂርና እንድሕር ዘይነጽንዕ ኮይንና እሞ ናብ ውደባ ክንሰጋገር ተዘይክኢልና፣ ዋላ ሓንቲ ዩቶፒያን ኮይኑ እዩ ዝተርፍ፣ ገነታዊ ኮይኑ፣ ትምኒታዊ ኮይኑ ጥራሕ እዩ ዝተርፍ ማለት እዩ። እንተ ደኣ ነቲ ትምህርቲ ተረዲኡና ናብ ውደባ ከነሰጋግሮ ክኢልና ግን፣ ቁም ነገር ክገብር ይኽእል ማለት እዩ። ወይ ተግባራውያን ጥራይ እንድሕር ኮይንና ከዓኒ ምናልባት ተግባር ደሊኻ ከይትኸውን ወይ ተግባር ንደሊ እንተሊና ተግባራውያን ጥራሕ እንድሕር ኮይንና ከዓኒ ከምዛ ኢሳያስ ኮፍ ድበል ኣብ ኤርትራ መፂኡ ዘሎ ከምኣ ኢና ንኸውን ማለት እዩ። ትምህርቲ ዘይብላ፣ ዴሞክራሲ ዘይብላ፣ ተግባር ጥራይ ነዚ ጎቦ ኣፅዲፍካ ገለ ጌርካ ገለ ጌርካ፣ ውግእ ጥራይ ውግእ ጥራይ ዓወታቱን ኣሚንካ ብዘይ ዲሞክራሲ ገዛ ትኣቱ ማለት እዩ። ስለዚ ኢምፕሪሲስት ትበሃል፣ እሱ ተግባራዊ ጥራይ ትኸውን ማለት እዩ። እቲ ሓደ ከዓ ዩቶፒያ እንትኸውን ገነታዊ ትኸውን ማለት እዩ። ስለዚ ንክልቲኡ ከነዛምድ ክንበቅዕ ኣለና ማለት እዩ ዝያዳ ንምብራህ። فعلا هو قاعد يذكر هنا، يعني، من ناحيتين نقدر نشوفها. يكون في كلام، إذا ما في فعل معناها هذا خسارة، مجرد هذه أمنيات وأحلام فقط. وفي نفس الوقت إذا في أفعال بدون أي كلام، بدون أي مبررات، بدون أي مقدمات ولا أي شيء، نفس اللي قاعد يحصل في النظام. معناها من البداية هو بيعمل، بيفعل إيش ما بده، لكن ما يتكلم ولا يقول ولا يبرر ولا يوضح أي شيء. فلذلك إحنا نكون حريصين إن إحنا نمشي الأمور، إن يكون عندنا كلام نوصله، وفي نفس الوقت نكون فاعليين، يعني، بالفعل برضه، يعني. أوكي. أستاذ أمينو. أيوة. بشير موجود، حيستلم الترجمة. ممتاز. أوكي، ቀፂለ ብርሃነ ረዳ፣ ዕድል ናባኻ። ኦኬ፣ ሰላማት፣ እቶም ድሒርኩም ዝመጻኹም፣ ሰላም ዘይበልናኩም፣ ባሻይ መርሓባ። መርሓባ። ክትዛረብ ከለኻ ብዙሕ ብጽሞና ክሰምዖ ጸኒሐ። ኣክቹዋሊ፣ ኣብ መብዛሕትኡ ኣርእስታትካ ዳርጋ ምስቲ ናተይ ዝሰማማዕ እዩ ነይሩ። ሕጂ እቲ ሓደ ነጥቢ ዘሎ ግን፣ እዚ ሓውና ቅድም ኣቢሉ ከማን ክሓትት ጸኒሑ፣ እቲ ንገብሮሲ ኣብ ዘረባ ጥራሕ ኢና ዘለና ኩሉ ግዜ። ፋሕጭንግራሕ ዝበለ ዘረባታት እዩ ዘለና። ምስ እዚ ከዓ ሓደ ነጥቢ ኣሎ ዘስተውዓልኩሉ ካብ ነዊሕ እዋን፣ ይቕሬታ፣ ምናልባት 2 ደቂቃ ሂብካኒ ዘለኻ ኣሚኖ መስለኒ፣ ወይ 3 ደቂቃ። ሕጂ ክልተ ሕቶ፣ ሓንቲ ሕቶ እየ ዝሓትት። ሓንቲ ሕቶ እየ ዝሓትት። እታ ሕቶ ንጽርቲ እያ። ሕጂ ካብ ነዊሕ እዋን ንሕና፣ ከምቲ ዝሰማዕኩኻ መንእሰያትና ሞራል ክንምህር ኣለና ዝብል ኣዘራርባ ነይሩ። ኣነ ከም ዝረኣኽዎ ግን ካብ ነዊሕ እዋን መንእሰያትና እናስሓትናዮም፣ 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 ሕጂ ኣብ ምሳና ኣብ ዘየለውሉ እዋን ኢና በፂሕና ዘለና። ኣክቹዋሊ ምስቲ ቃልሲ ህዝቢ ኤርትራ ከማንሲ ዘይዛመድ መንፈስ ዘለዎም መንእሰያት እዮም ዘለዉና። ምናልባት ኣብ ጽጽዋያት ክንዛረብ ንኽእል። ኣነ ከምዚ ገይረ ዝሓት ተቓላሳይ ነይረ፣ ዳሕራይ ከዓ ብኣርቤጂ ሒዘ ተቐቲለ፣ ውጊኤ፣ ገለመንታት ዝብሉ ኣለዉና። መሪሐ ውግእ ገለ ዝብሉ ኣለዉና። ንዑ ጥራሕ ዘረባታት ክሰምዑ ዝደልዩ ክኾኑ ይኽእሉ እዮም። ስለዚ እንተ ደኣ እቲ ንዛረቦ ዘለና ኣብ መንእሰያትና ከነስፍሮ ንኽእል ኮይናስ፣ ብኸመይ ኣገባብ ኢና ከነስፍሮ ንኽእል? ብጽሑፍ፣ ብዘረባ ኩሉ ግዜ ንቕጽል ነይርና ኢና። ክሳዕ ሕጂ ከዓ ኣይተዓወትናን። ንዓይ ብጣዕሚ ትግድሰኒ ከዓ እዚኣ እያ። መንእሰይ እናጸነተ፣ እናጸነተ፣ ብሓሳብ ድዩ፣ ብህይወት ድዩ፣ ብንብረት ድዩ፣ ብኩሉ እናጸነተ እዩ ዝኸይድ ዘሎ እቲ ሕብረተሰብ ኤርትራ፣ መንእሰያትና ከዓ ከምኡ። ስለዚ ኣብዚኣ እንታይ ትብል? ጉድ ብርሃነ፣ ጽቡቕ። እዚኣ ንኩሉ ሰብ ትርብሽ ሕቶ እንድያ። ምኽንያቱ ምስቲ ወድዕነት ናይቶም መንእሰያት ንሪኦ ዘለና ከተመዛዝን ከለኻ ወይ ንዕኦም ክትዕዘብ ከለኻ፣ እቲ ዘለዎ ሃለዋት ምቹእ ባይታ ኮይኑ ስለ ዘይተረኽበ፣ ዓቕሊ ዘጽብብ ኩነታት እዩ ማለት እዩ። ንመን ኢና ነውርሶ ናብ ዝብል ይወስደካ ማለት እዩ። እቲ ሕቶኻ ሌጂቲሜት እዩ፣ ጽቡቕ እዩ። ግን እንታይ እዩ ዘሎ እዚ? ብምንታይ ክምለስ ዝከኣል? What other option do we have? ነቲ ሕቶ ሕቶ ክነምፅኣሉ ኣለና። እንታይ ካልእ ምርጫ ከለና? ካልእ ምርጫ ስለ ዘይብልና፣ ሕጂ ንዕኡ ንኽንቅይሮ፣ ናብቲ ዘድልየና ንሕና እንደልዮ ነገር ንኽንቅይሮ ክንፅዕር ኣለና ማለት እዩ። እቲ ክንፅዕሮ ዘለና እንታይ ማለት እዩ? ኢንተንሲቭ ዝኾነ ትምህርቲ ክወሃብ ኣለዎ። ብትምህርቲ ጥራይ ዘይኮነ ከዓ ብወዳድባ ድማ፣ ኣብዚ ግዳማዊ ዓለም ዘሎ ብፍላይ ዕድል ስለ ዘለዎ፣ ብወዳድባ ከንፀባርቆ ክበቅዕ ኣለዎ። እቲ ዓንተወይ፣ ኩሉ ሻዕ ዓንተወይ ጥራይ ዘይኮነስ ኩሉ ግዜ ንብሎ፣ ንስኻ እውን ትብሎ ኢኻ፣ ዝሰምዓካ እየ ማለት እዩ። እቲ ሓደ ዓይነት ኣተሓሳስባ ዘሎ፣ ኣነ ንስኻን ሓደ ዓይነት ኣተሓሳስባ እንድሕር ኣለና ኮይኑ፣ ሕጂ we have to work hard ነዚ ኣብ ኔትወርኪንግ ክነእትዎ። እተን ውድባት ንብለን ዘለና ንባዕለን እዚኣተን ካብ ስቕ ኢለን ላንግላንጋ ኮይነን እዚኣ ተመፀት ካብዚኣ ከዓ ከይተርፍ፣ እዚኣ ተመፀት ከዚኣ ከዓ ከይትቕድምዎ ኢለን ኣብ ክልተ ናይ ምርጋፅ ዝዓይነቱ መንገዲ ዝመርፃ ነቲ ናተን ንፁር ኣረኣእያ ክውድብኦ ኣለዎን። እዚ ንባዕሉ ሕጂ ነቲ ተስፋ የዕንትሮ። ነቶም መንእሰያት ከላ እዚኣቶም ኣይረብሑን እዮም ናብ ዝብል ወዲቖም ናብ ካልእ ነገር ዝኸዱ ዘለዉ ብውግእ ጥራይ ዝዝምሩ ድማ ኣቕጣጫ ናቶም ኣረኣእያ ናቶም ከም ዝልወጥ ናባኻ ገፁ ከም ዝመፅእ ከም ዝወርሱ ትምህርቲ ከም ዝወርሱ ኣነ ንስኻ ንገብሮ ነገር የብልናን እንዲና ወይ ከማይ ዝኣመሰሉ ኩሎም ዝገብሮ ነገር ግን እንታይ እዩ? እቲ ዘድሊ ትምህርቲ ኣፅዒቕካ ምሃብን ነቲ ዝርካቡ ዓቕምኻ ድማ ምውዳብን እዩ ማለት እዩ። ኣይውድብ ከምዚ ካብ ንብልሲ ክንደይ ጌርና ኣለና? ባዕልኻ ተወልደ ረዳ፣ ብርሃነ ረዳ እንድሕር ኣስተቢልካ ተስተባህለሉ ኣለኻ ማለት እዩ። ክንደይ ጌርና ኣለና ከምዚ ካብ ንብል? 3 ዓመት ዲና ገለ ጌርና ኣለና። በበቲ ጉዳይና ንወደብ፣ በበቲ ደምፃና ንወደብ እሞ ነቲ ካልእ ከዓ ብክንድኡ መጠን በቲ ዘድሊ መጠን ንዛመዶ። ዘስርሓና ነገር እንትህልኻ ንብል። እዚ ንባዕሉ ዓዳሚ ዝኾነ ነገር እዩ ማለት እዩ። ተዘይኮይኑ ኣብታ ዘረባ ጥራይ እንድሕር ተሪፍና ከምቲ ዓንተወይ ዝበልክዎ ዩቶፕያን ገነታዊ ኣተሓሳስባ ሒዝና ንተርፍ ኣለና ማለት እዩ። ስለዚ መንእሰያትና ኣብ ምንታይ ኩነታት ከም ዘለዉ ንፈልጥ ኢና። ዛቱ ክትምህሮም ከምዚ ጌርካ ይሓይሽ እምበር ኣብ ዙም ጌርካ ኣብ ገለ ጌርካ ታላዚ ቴክኖሎጂ እዚ ሕጂ ዕድል ኣለና እምበሪ ኣብኡ ከይድካ ኣብቲ ዘለዎ ፊዚካል እንድሕሪ ምስኦም ከተብል ኮንካ እሞ 2 ደቂቕ እውን ክትዛረብ ዘይትኽእለሉ ኩነታት ክገጥመካ ክእል እዩ። ክትሃድም እውን ትኽእል ኢኻ ማለት እዩ። ስለምንታይ? ምስቲ ዘለዎም ፍራስትሬሽን ዘለዎም ብስጭት ዘለዎም ሓዲጎሞ ዝመፁ ኩነታት ዝሓለፍዎ ጉዕዞ ናብዚ ንክበፅሑ እዚ ኩሉ እንድሕር ደሚርካ ናብ ሕማም እውን ኣድሂብሎም ኣብ ካልእ ኩነታት ዝርከቡ ዘሎ እዩ። ኣብ ዝሓለፈ ቀዳመ ሰንበት ከምዚ ዓይነቱ ትምህርቲ ነይሩ ማለት እዩ። ትራውማ ገለመታት ገለ ዝብል ማለት እዩ። እዚ ትራውማ እዚ ክንደይ ሰብ ረቢሹ ከም ዘሎ ክንደይ ፀገም ከም ዘለዎም ኣብዚ ዓዲ ግዳማዊ ዓዲ ስለ ዝኾነ ንዕኡ ዝኸውን ትካላት ስለ ዘሎ ሕክምናታት ከብሉ ይኽእሉ እዮም። እቶም ኣብ ካልእ ዘለዉ ኣብ ኣፍሪቃ ዘለዉ ኣብ ሃገርና ዘለዉ ከ እንታይ ይኹኑ እንድሕር ኢልና ግን ክፉእ ትርኢት እዩ ማለት እዩ። ስለዚ እቲ ኦፕሽን ዘለና ኢና ንርኢ፣ እቲ ዕድል ዘለና ሕጂ ተስፋ ከይቆረፅና ኣፅዒቕና ናብቲ ዘድልየና ነጥብታት ምድሃብ እሞ ንዕኡ ከዓ ምውዳቡ ማለት እዩ። እምቢ ኢሎምና ግና ብርሃነ what do we do? ስቲል ክንቃለስ ኢና እምበር ካልእ ንገብሮ ነገር የብልናን። እምቢ ንዑ ተወደቡ እሞ ሰብ ክስዕበኩም፣ ሰብ ከስተባህለልኩም፣ ትምህርትኹም ድማ ክበፅሕ ናብ መንእሰያት እንተበልካዮም ናብትን ናብትን ሰብኣይ ክልተ ነይውነጀ ኩሉ ሞተ ይብልዎ። እቶም ክልተ ዘይምርዓዉ ሰለስተ ዘይምርዓዉ ማለት እየ። ምናልባት ነይውነጀ ኣይብልን ይኸውን እቲ ካልእ ከምኡ ክምርዖ ዝኽእል ብካልእ ከይትትርጉሞን ማለት እየ ብሃይማኖታዊ ዓይኒ። ስለዚ እዚ ነገር እዚ ኣብ ግብሪ ክንትርጉሞ እንተኽኢልና ብፍላይ ከዓኒ ናይ ምሁር ዘረባ ተሰማዕ እንድዩ። እቶም ምሁራትና ድማኒ እቲ ናቶም ትምህርቲ ዋጋ ስለ ዘለዎ ናቶም ዘረባ ድማኒ ዝያዳ ናይ ካብቲ ኦርዲናሪ ሰብ ዝያዳ ክስማዕ ስለ ዝኽእል ኣብ ቁም ነገር ዘሎ መንገዲ እንተ ደኣ ወጂሆሞ እቲ ናቶም ኣተሓሳስባን ፃዕሪ ናብ መንእሰያት ከመይ ጌርካ ክትመልሶም ከም ትኽእልን እቲ ዘድልየና ኩነታት ተመዝጊቡ እዚ ድማ ተጠቕሊሉ ንዓዲ ክኸይድ ከም ዘለዎ ምግባር እዩ። ከምቲ ዝበልናዮ ኣብ ዓዲ ዘሎ እዩ። ምናልባት በዚ ኣብ ግዳም ዘሎ ጥራይ እንድሕር ነስተባህል ኮይና ጉናይ ናቱ እዩ፣ እቲ ዝነኣሰ ክፋል ናቱ ከዓ እዩ። ብትምህርታዊ ሸነኻቱ ግን እቲ ዝዓበየ ግናዕ እዩ ማለት እዩ። እሞ ኣብኣ ከሕፅረልካ ደሊ። دكتور بشير، تفضل. نعم، أنا أحاول السؤال والجواب. السؤال كان عن إنه يا أخي نحن بنركز، يعني، أو أغلب كلامنا أصبح نظري، باعتبار إنه يا أخي أنت في حديثك ذكرت إنه المفروض أن إحنا نستوعب الشباب ونحاول نشجع الشباب لمواصلة النضال، لكن الواضح إنه الشباب مبتعدين تمامًا، يعني، وبعيدين، يعني، عن الطريق اللي بنتكلم عنه ده وعن النضال وكده. يعني، رأيك شنو في الحتة دي؟ هو أجاب بأنه الأوضاع الحالية وأوضاع الشباب واضحة، يعني، هي الأوضاع بتخلي الناظر للأمر ما يلوم الشباب في، يعني، الموقف المتخذينه حاليًا، لكن نحن ما عندنا خيارات أخرى. ما، يعني، نحن في النهاية هم، النضال لازم يستمر، والشباب إن يعني لو ما انضموا وانضموا له وعملوا فيه، في النهاية ما حيكون في مستقبل له يعني. فبالتالي نحن ما عندنا خيارات أخرى. المهم إنه هو نحاول الآراء المتقاربة تحاول تجتهد مع، تعمل مع بعض. حتى الأحزاب يعني زي ما ذكرت قبل إنه حتى الأحزاب المتقاربة اللي عندها رؤية متقاربة، الناس مفروض تقرب وتعمل مع بعض. يعني الشباب طبعا بيعانوا من إشكاليات كبيرة، من ضمنها كان في ندوة في الأسابيع اللي فاتت عن يعني ما يعانوه من صدمة والإشكاليات النفسية والحاجات دي، يعني كل الأشياء اللي خلفوها أو يعني اللي خلفتها في نفسهم الأوضاع الحالية في إريتريا، يعني سواء كان يعني هي ما ذكر بصورة واضحة، لكن الخدمة وغيرها، يعني الأوضاع بصفة عامة. في النهاية في بعض منهم لقى الفرصة لأنه يجي في بلدان ممكن يعني يلقوا المساعدة في إنه هم يتعالجوا من آثار النفسية والصدمة وكده، اللي هي التروما. لكن في ناس خاصة الموجودين لا زالوا موجودين هناك في البلد، ما في الإمكانية إنه الناس تعالجهم، أو يعني هم ما يقدروا، ما يلقوا الفرصة لأنه هم يتعالجوا أصلا من الإشكاليات دي. فبالتالي نحن مجبرين وما عندنا خيارات أخرى لأنه نستوعبهم ونحاول نجتهد في إنه يعني نحاول نشجعهم لأنه ينضموا للنضال ده. وبرضو يعني دور النخبة المتعلمة لازم يكون كبير، باعتبار إنه هم يعني يقدروا يوصلوا الرسالة وممكن الشباب يسمعوا لهم. فبالتالي الناس تجتهد يعني، لأنه ما في خيارات أخرى. تفضل يا غزل. ኦኬ፣ እስኪ መን እዩ ነይሩ ቅድሚ ተዕበ? ኣይ ቲንክ ተዕበ ፍሻለ። ንሱ እንዲዮ መጀመርት ነይሩ ኣብ ሪጋ። ኦኬ፣ ኦኬ፣ ተዕበ ፍሻለ። ኦኬ፣ የቐንየለይ። ኣቐዲመ ንረድኢ ክብሎ ዝደሊ ናይ ብሓቂ ዝምስገን ኣስተምህሮ እሞ ብፍላይ ከዓኒ ኣብዚ ሓባራዊ ዘተ መፂእካ ከም ዝምሃብካ ዓብዪ ምስጋና ይግባእ። ብዓብዩ ከዓኒ ንኣዳለውቲ ከዓኒ ወሲኸ ማለት እዩ። ሕጂ ኣብቲ ሕቶታተይ ክኣቱ፣ ከምቲ ዝበልካዮ ረድኢ ዋላ እውን ከም ተመክሮታትና ንፈልጦ ፀረ ሓድነት ምዃን እቲ ቀንዲ ሕማቕ ነገር እዩ። ፀረ ሓድነት ዝኾኑ ብዙሓት ባእታታት ከም ዝነበሩን ከም ዘለውን ንፈልጥ ኢና። ግን ሓድነት ማለት ክሳብ ክንደይ ኢኻ ትኸይድ ብዘየገድስ ንሽሙ ቁኑዕ ክስታይ እዩ። ኣብዚ ዝጠቐስካዮ ክልተ ሓድነታዊ መስርሕ፣ ግንባር ሃገራዊ ድሕነት ኤርትራ፣ ግንባር ሃገራዊ ድሕነት ሕድሪ፣ እቲ ዝተፈራረመ ወይ ድማ ከዓ ዝተኣወጀ ናይ ሓድነት መስርሕ ከም ሓድነታዊ መስርሕ ዋላ ሓንቲ ከተውፅኣሉ ትኽእል የለን። ዋላ ኣብቲ ውሽጡ እውን ከምቲ ዝበልካዮ ብዘይ ወድዓዊ ፀገማት ኢና ተፈላሊና ዝብል እውን ንሱ ብልክዕ ባይታ ክሕዝን ንዕኡ ወጊንካ ክኽየድን ኣገዳሲ እዩ ይብል። እንተኾነ ግን እቲ ሕቶይ፣ ናብ ሕቶይ ክምለስ፣ እዚ ክልተ ናብ ሓድነት መፂኡ ዘሎ ውድባት ቅድሚ ገለ ዓመታት ዝተፈላለየ እዩ። ብፍላይ ከዓኒ ኣብ ውሽጡ ክልቲኡ ዝውድብ እዚ ባዕላዊ ፀገማት ዘለዎ፣ ባዕላዊ ፀገማቱ እውን ዘየመዓራረየ ውድባት ምዃኑ ልክዕ ኣነ ከም ፍሻለ ይፈልጥ፣ ካልኦት እውን ከም ብፆት ትፈልጡ። ብፍላይ እዚ ግንባር ሃገራዊ ድሕነት ሕድሪ ዝበሃል ከዓ ኣብ ኣርባዕተ ተመቃቂሉ፣ ገለ ናብ ገለ ኣትዩ፣ ገለ ግን ናብ ዝኸዶ የብሉን። እዚ ሓድነታዊ መስርሕ እዚ እሞ ከምቲ ዝበልናዮ ከዓ ነቲ ፀገማት ከማን ዘይወጅሀ ንህዝብና ከርብሖ ዶ ይኽእል ወይ መሃሪ ድዩ ኢልካ ትግምግም? እዚ ቀዳማይ ሕቶ እዩ። ካልኣይ ሕቶይ ብዛዕባ ፕሮፌሰር ተስፋጽዮን። ፕሮፌሰር ተስፋጽዮን ኣነ ንስኻን ብፍላይ ካብ ነዊሕ እዋን ንፈልጦ፣ ካብቲ ብፍላይ ኣብ ሱዳን ምስ ኣተና ማለት እዩ። ሕጂ ድሒርና ክንሪኦ ከለና ከማን ምናልባሽ ገለ ስልጣናት ግዲ ይደሊ ነይሩ ክኸውን ኣለዎ። ኣብቲ ናይ ካርቱም ዘተ ምስ ተገብረ ንመንእሰያት ብሓድነት ዝኸይድ መስርሕ ኣካይዱስ ናይ ሓባር በዓል ከማን ኣብ ካርቱም ጀሚሩ ማለት እዩ። እንተኾነ ግን ቀንዲ መስርሑ ስለ ዘይኮነ ነዚ እውን እንተኾነ ሽዑ ከውጨምጭመሉ ሰሚዕናዮ ኢና። ከምኡ ዝኣመሰለ ከዓኒ ብዙሕ ግዜታት ከይዱ ብድሕሪኡ እውን ብረት ቁንቁላ ኣፋ ተኺሉ ድዩ እቲ ጥሙሕ ናይ ኢትዮጵያ ድዩ ዝኸይድ ኩሉ ንፈልጦ ኢና። ናይ ፕሮፌሰር ተስፋጽዮን ዝፈልጥ የለን ማለት ኣይኮነን። ግን ኣነ እቲ ሕቶይ ሕጂ እዚ እናፈለጥና እሞ እቶም ዝዓደምዎ ከዓ እዚ እናፈለጡ ነየናይ ረብሓ እዮም ንፕሮፌሰር ተስፋጽዮን ኣብዚ እዋን እዚ ብዕድሚኡን ብጥዕኑን እንተኾነ እውን ኣብ ክትቋፃፀሮ ዘይትኽእል ህሞት እንከሎ ነዚ ክገልፀሎም ኣምፂኦሞ ምእንቲ ረብሓ ህዝቢ ኤርትራ ዶ ይመስለካ? ረድኢ እዚአን እንተን ሕቶታተይ። ካልእ ሓንቲ ክብላ ዝደሊ ንኣሚኖ ማለት እዩ። እታ መጀመርያ ዝቐረበት ሕቶ ካብቲ ውድባት ምዃኑ ኣነ ይርድኣኒ። ምክንያቱ ኣብቲ ቃልሲ ንልዕሊ 48 ዓመት ዝተቓለስኩሉ ስለ ዝኾነ ኣገባብ ኣወዳድቕኡን ክሳይን ካብ ቃላቱ ይርድኣኒ። እንተኾነ ግን መን እዩ ነታ ሕቶ ኣቕሪብዋ ግን ስለ ዘየቕረብካያ እንተ ደኣ ፍቓደኛ ኮንካ መን እዩ ኣቕራቢኣ እውን እንተትሕብሩና ፅቡቕ ነይሩ። እዚ ንረዲእ ዝምልከት ኣይኮነን፣ ንእግሪ መንገደይ የቐንየለይ። ግን ከም ዝኣመሰለ መስርሕ ምክያድ እናመስገንኩ ሓሳበይ ኣብዚ ይዓፁ። Thank you ፊሻለ። ብዝያዳ እውን ካብ ሕቶ ንላዕሊ ሲ ኣብኣ ርእይቶ ገለ ክህብ እውን ሓቲቱ ስለ ዘሎ ኣብቲ ናይ ርእይቶ እዋን ዕድል ክበካ ኢለ ኣለኹ። ማይክሮፎን ሒዙ እውን ክዛረብ እዩ። Thank you. تفضل. مرحبا دكتور بشير. ايوه، خليه يجاوب عادي. اوكي، تفضل استاذ بشير. ኦኬ፣ እዛ ናይ ግንባር ሃገራዊ ድሕነትን ናይ ሕድሪ ስምረት ኣንቶይ መሊሻ መስለኒ። We don't need to be redundant. ክደጋገም ብዙሕ ኣድላይነት ዘለዎ ኮይኑ ኣይስምዓንን። ምክንያቱ እቲ ትራዲሽን ናይ ኣገባብ ኣሰማምራ ሲ ከም ቀደሙ እዩ ዘሎ ንክብል ኢለ ኣምፅአያ ማለት ኣንቶይ ገሊፀዮ ነይረ። እንድሕር እቲ ወድዓዊ ዘይኮነ ፍልልይ ኣሎ ኮይኑ ሲ ስለምንታይ ዘየነፅርዎ ምእንቲ ከይደግምኦ ካልኦት? እዚ እቲ ትምህርትስ ክመፅእ ኣለዎ። እቲ ስምረቶም ኣይኮንኩን ዘብሎ ዘለኹ። ዝመሳሰሉ ሓይልታት እኮ ይስመሩ ብላ ኣለኹ። ይስመሩ እሞ ቅርፃ የውፅእሉ ንዕኡ። እንተ ደኣ እቲ ፈላልይዎም ዝነበረ ነገራት ከቐምጥዎ ዘይክኢሎም፣ ብደይጠቅም ኢና ተፈላሊና ነርና ብደይ ወድዓዊ እንድሕር ድብሉ ኮይኖም፣ እቲ ዘይወድዓዊ ፍልልይ ሲ እንታይ እንታይ ሓደ ክልተ ሰለስተ ኣርባዕተ ብድሕሪኡ እንታይ ይኸውን ማለት እዩ? እቲ ትምህርቲ ይኸውን። እቲ ቲዮሪ ዝበልናዮ ንሱ እዩ ክመፅእ ማለት እዩ ትምህርቲ። ድሓር ካልኦት ከምኡ ክገብሩ ኣይክእሉን። ግሉፅነት ከዓ ይለማመዱ ማለት እዩ። ካልኦት ንባዕሉ ንሱ ናብ ዝዓንተረ ደረጃ ይሰጋገር። ምክንያቱ ብግሉፅነት ኩሉ ነገር ፈቲሹን ገሊፁን ንህዝቢ ብዝምህር መንገዲ ንቐርብ ስለ ዘሎ ማለት እዩ። ንካልኦት ከዓ ካብኡ ተለቂሖም፣ ፅቡቅ ክትልቃሕ ከለካ ፅቡቅ እዩ። ከምኡ ዝዓይነቱ ኣብ ደይረብሕ ፍልልይ ከይዕንቀፉ ድማ ትምህርቲ ይኾኖም ማለት። ስለዚ እዚ ኣገባብ ቃልሲ እዚ ነቲ ዝዓንቀፈካ ነገራት ከይበልካዮ ምኻድ ግን ነቲ ትራዲሽን ናይ ሰሚርና ዝብል ጥራይ እሞ ነቲ ዝተፈላለየካን ዘስምረካን ነጥብታት ከይረኣኻ ንህዝብን ከየብርሃካን ምኻድ ተደጋሚ ናይቲ ዝነበረ ትራዲሽን ይገብሮ ማለት እዩ። ስለዚ ኣብዚ ከምዚ ዝኣመሰለ ነገር እንታይ ይላቦ ኣነ ነቶም ውድባት ኣብ ዲፌንሲቭ መካኒዝም ክነብሩ ከም ዘይብሉ፣ ንዝገበርዎ ነገራት መእረምታ ክቐርብ ከሎ ተቐቢሎም፣ ቀሊል እዩ። ሕጂ ቀሊል እዩ። እዚ ሲምፕል ኮሽን። እዝን እዝን ፈላልዩና ነይሩ። ነዚ ግን ክድገም ከም ዘይብሉ ከማን ኣሕፋሪ እዩ ከማን በዚ ክንፈላለ። ኦብጀክቲቭ ኣይኮነን እንድሕር ኢልካዮ፣ then it was subjective ማለት እዩ። ሳብጀክቲቭ ባዕላዊ ዝኾነ ፍልልያት እዩ ነይሩ ማለት እዩ። ስለዚ ካብ ባዕላውነት ነፃ ክንከውን ይምህረና ማለት እዩ እንተ ደኣ ገሊፆሞ ማለት እዩ። ስለዚ ነዚ እየ ንዕኡ ኣነ ዝገለፅክዎ። ስለዚ ንሱ እንተደይተደጋገመ ፅቡቕ ይመስለኒ። ምቕባል ክንለምድ ከዓ ኣለና ማለት እዩ። ሓሳባት ምቕባል። እቲ ካልእ እንታይ እዩ? ሓድነታዊ መስርሕ ኢልካዮ፣ እዎ ሓድነታዊ መስርሕ እዩ። ግን እቲ ምኽንያታት ናይቲ ሓድነታዊ መስርሕ ድማ ብሓቅታት ዝተዘራረበ መስርሕ ክኸውን ኣለዎ እምበሪ ሓቅታት እናዓባበጠ ክኸይድ የብሉን። ብዛዕባ ናይ ፕሮፌሰር ተስፋጽዮን ዝበልካዮ፣ ፕሮፌሰር ተስፋጽዮን ርኽክባቱ ምስ ጀብሃ ብፍላይ ከዓ ምስ ዕዮ ማሕበር ሰንሰለታዊ ርኽክብ ዘይብተኽ እዩ ነይሩ ማለት እዩ። ንሱ ብዙሕ እዩ ላዕልን ታሕትን ኢሉ ኣብ ጉዳይ ናይ ርኽክባት ወይ መርገፃት ናይ ዕዮ ማሕበር ቅድሚ ሃገራዊ ናፅነት ከማን ጠጠው ይበል እዚ ሰውራ በሃላይ እዩ። እዚ ብረት ይገምጠል በሃላይ እዩ ነይሩ ማለት እዩ። መንእሰያት ይኣክብ፣ ካልእ ይኣክብ፣ ዝገበረ ይግበር፣ ነቲ ዕላምኡ ንኸዕውት መንእሰያት ክእክብ ኣለዎ። መንእሰያት እኮ እንድሕሪ ሓቀኛ ኣረዳድኣ ኣሊካ ንለውጢ ትጥቀመሎም፣ እንድሕሪ ግጉይ ፕሮፓጋንዳ ኣለካ ድማ ንግጉይ ጉዕዞ ትጥቀመሎም። ልክዕ ከምዚ ሕጂ ዘሎ ህዝባዊ ምንቅስቃሳት ብቕኑዕ መንገድን ብግርህናን ተበጊስናሉ እሞ መሃንዚት ቁማር ዝበልዎ እሞ ኣብዚ ኩሉ ኮለል ኣቲና ዘለና እሞ ንዕኡ ከማን ሕጂ እንደገና ዲናይ እንዳገበሩ ድማ መሊሶም ድማ ናብቲ ዝበልናዮ ሸነኻትን ጭርሖታትን ባዕልና ኢና ጉዳይና ንገብር ናብ ዝብል ዝመፁ ዘለዉ፣ እዚ ንባዕሉ ዲናያል እዚ ሕጂ ትምህርታዊ ኣይኮነን። ትምህርታዊ ክኸውን እንድሕር ኮይኑ ተጋጊና ከምዚ ጌርና እዚ ዓይነት ታክቲክ ወሲድና ነርና፣ ታክቲክን ስትራቴጂን ዘይሳነ ነገር ወሲድና ውፅኢቱ ከዓ ርኢናዮ። ሕጂ ከምዚ ዝኣመሰለ መስመር ድቃለስ ዝነበረ መስመር ንሱ እዩ እቲ ቁኑዕ፣ ናብኡ ንምለስ ኣለና። በቲ ዝገበርናዮ ዕንቅፋታት ከዓኒ ይቕሬታ ንሓትት ክትብል እንታይ ትኸውን ዲኻ? ወላ ሓንቲ ነገር ኣይትኸውንን፣ ተኣማንነት ኢኻ ተማዕብል ማለት እዩ። ግን ኣብ ዲናያል እንዳነበርካ ብጓይላን ብሳዕስዒትን ንዕኡ ክትሸፋፍኖ ኣይትኽእልን ኢኻ። እዚ እቲ ገጢሙና ዘሎ ሓቅታት እዩ ማለት እዩ። ግን እቲ ቅኑዕ መስመር ዝሓዘ እንድሕር ተቓሊሱ ዋላ ይንዋሕ ኣቋራጭ መንገዲ ዝሓስብ ኩሉ ኣቋራጭ መንገዲ እዩ ዝሓስብ ነይሩ ዶክተር ተስፋጽዮን። ኣቋራጭ መንገዲ እያ ትሓስብ ነይራ ዕዮ ማሕበር። ኣቋራጭ መንገዲ ክትሓስብ ክትብል ግን ናብ ድሌት ናይተን ካልኦት ሓያላን መንግስታት እያ ትኣቱ ነይራ ማለት እዩ። እዚ ድማ ኣብ ካርቱም ኣብ ግዳማዊ ዓለም ተዛረብናዮ ኣይኮነን፣ ኣብ ሕምብርቲ ሜዳ ኤርትራ እዩ ኢና ተዛሪብናን መኪትናን ማለት እዩ። እዚ ሓቂ እዩ። ባዕሎም እቶም መማህራን ኣብዚ ብህይወቶም ኣለዉ፣ ይሰምዑና ነይሮም እዮም። ትንክፍ ከብልዎ ግን ኣይደልዩን እዮም። እንታይ ክንደይ ግዜ ኢና ክንዛረቦ ነዚ ሓቂ እዚ እሞ? 1000 ግዜ ተዛሪብናዮ። እወ እዚ ጉዕዞ እዚ ኣቋራጭ ጉዕዞ ተዓንቂፍና ኢና ዝበለ ኣካል ዋላ ሓደ የለን። ብኣንፃሩ እኳ ደኣ ዕዮ ማሕበር ክሳዕ 81 ዓመተ ምህረት ፅቡቕ ጌራ መሪሓቶ ነቲ ውድብ። ኣነ ብናተይ ሚዛን ግን ፅቡቕ ጌራ ኣፅዲፋቶ እዩ። ስለዚ ካብቶም መፅደፍቲ እዩ ነይሩ። እቲ ዝበልካዮ ዕድሚኡ፣ ሕማሙ፣ ገለመሊኡ ምሕረት የውርደሉ። ክቡር ኣቦ ነኽብሮ። ንዓበይቲ፣ ንምሁራት፣ ከምኡ ዝኣመሰሉ እንታይ ዝበሃላት ከነኽብሮም ግቡእና እዩ። ፖለቲካዊ ትሕዝቶኦም ንዕኡ ክንቃወሞን ክንነቕፎን ግን ግቡእና እዩ። እንድሕር ኣብ ፖለቲካ ኣቲኻ ክትንቀፍ ወይ ክትነቅፍ ሃህ ዝበለ ሜዳ እዩ ማለት እዩ። እዚ ሓሲብካ ክትመፅእ ኣለካ። ኣነ ናብዚ ናባኹም ክመፅእ ከለኹ ክልቲኡ ክንቀፍ ክነቅፍ እዚ ትሑዝ ገይረ እየ ዝወስዶ ማለት እዩ። ስለዚ ንዓይ ኢለኩም እየ እቲ ሕቶ ዝመፅእ እውን ቀጥታ ንዓይ ዝምልከት ፖለቲካዊ ትሕዝቶ ዘለዎ ዘረባ እንድሕር ኮይኑ ወይ ክምልሸሉ እየ ወይ ኣሜን ክብል እየ ማለት እዩ። እዚ መንገዲ እዚ ክኸይድ ዝኽእል ማለት እዩ። ኣብዚ ተጋግየ ዝበሃሎ ነገር እንድሕር ልዩ I was wrong ክብል ዝሽግረኒ ነገራት ኣይነበረን። ንኣብነት ኣብ ወያኔ ዝነበረና ኣረኣእያ ቅድም ኣብቲ መባእታዊ እንታይ ዝበሃላት ከሎ was positive። ስለምንታይ ይጠቕምዎ ንኾኑ ነተን ውድባት ዝብል ኣተሓሳስባ ኣብ ብዙሓት ነይሩ ማለት እዩ። ኣነ ሓደ ካብኦም ነይረ ማለት እዩ። 30 ዓመት እንድሕር ወሲዱ ሓደ ነገር እሞ ከዓ ባዕሎም እቶም ውድባት እውን እንዳመስከሩ ከለዉ ንዓና ንኢሳያስ ከውድቕዎ ደልዩ ዶ እናበሉ ከለዉ ብድሕሪኡ እንታይ ክትገብር ትደሊ? ዋና እንዳተዛረበ ከሎ ሲ እስኻ ብግዳም ኮንካ ተመኻንየሉ ምኽንያት እንታይ ኣለካ ማለት እዩ። ስለዚ ንዓና ቁም ነገር ክንገብር ይደልዩና ከም ዘይነበሩ ማለት እዩ። ስለዚ ኣተሓሳስባና ክንቅይር ኣብ ገለ ደረጃ ማለት ታይም ማኔጅመንት ዝበልክዎ ዓንተወይ ንሱ እዩ ማለት እዩ። ግዜና ክንጥቀመሉ ኣለና። እቲ ታይም ሊሚት ክንፈልጥ ግባኣና ኣለዎ። Work to do list in accordance with time management፣ ምስ ታይም ማኔጅመንት ክኸይድ ኣለዎ እቲ ወርክ ቱ ዱ ሊስት ናትና ማለት እዩ። ስለዚ ናይ ፕሮፌሰር ተስፋፅዮን ለውጢ የብሉን። ቀደም እውን ንሱ እዩ፣ ሕጂ እውን ንሱ እዩ። ዘጉህ ነገር እንተልዩ ግን ኢለ ዓንተ ዘጉህ ነገር እንተልዩ ኣብ ኢሳያስ ዝፅጋዕ፣ ኣብ ልኡላውነትና ዝበተነ፣ ኣብ ህዝብና ቁልቁል ኣፉ ዝደፍአ፣ ንኤርትራ ዝሸጠ፣ ባዕሉ ዓው ኢሉ ተዛረበ ኣካል ናቱ ፀግዒ ክትከውን ብሽም ልኡላውነት ኢልካ እዚ ሓሶት ዘረባ ወይ ጌጋ ዘረባ ስለ ዝኾነ ካብዚ የድሕነና ጥራሕ እዩ ዝበሃል። የቐንየለይ። أولا، السائل قال يشيد بالضيف ردئي وما يقدم، بيقدم فيه الليلة. بعد ذاك دخل قال: "يا أخي، معروف إنه أعداء الوحدة كثيرين جدا، لكن بسأل بإنه هل تعتقد إنه ما تم توقيعه بين حزبين، يعني الوحدة ما بين حزبين حدري والإنقاذ، هل كان فيه، يعني هل تشوفوا إنه هو إيجابي وممكن يكون يعني مثال يحتذى به لقدام؟" وبالرغم إنه هم يعني حتى وضحوا إنه ما كان في خلافات جوهرية بيناتهم، يعني فهم متقاربين في برنامجهم، بالتالي توحدوا يعني. فهل تعتقد إنه الوحدة دي شيء يمكن يتخذ كمثال؟ النقطة الثانية كانت عن البروفيسور تسفاصيون، بالرغم من مواقفه اللي قبل كده وإنه هو حاول يوحد الشباب وعمل ما يسمى حوار الخرطوم أو شيء يعني قريب لكده. ويعني حتى بدأ يعني وحد الشباب هناك وعملوا لهم برامج واحتفالات وكده. بيسأل في إنه ما دام أصلا موقف أو مواقف البروفيسور تسفاصيون معروفة مسبقا، الجهة اللي دعته ليش دعته بالرغم إن هي بتعرف موقفه يعني؟ في سؤال ثالث كان يمكن هو كان موجه لأمين جابر، اللي هو في إنه في سؤال قبل كده اتسأل، قال له: "أنت قلت السؤال لكن ما قلت من السائل، فيا ريت لو قلت لنا يعني السائل." الإجابة كانت في موضوع أول ما يخص موضوع الوحدة ما بين الحزبين، حدري والإنقاذ، قال تمت الإجابة عليه، عشان كده قال ما داير يتكلم فيه كثير، لكن هو رؤيته واضحة، يعني رؤيته في إنه يا أخي الأحزاب المتقاربة في برامجها المفروض تتحد وتشتغل مع بعض، لكن هم ذكروا في إنه يا أخي خلافاتهم غير، يعني كان خلافاتهم أصلا ما جوهرية يعني، فهم ما يعني خلوا الأمور من غير ما يوضحوها، ما في توضيح للجماهير بإنه يا أخي الخلافات الغير جوهرية اللي قالوها دي شنو هي؟ مسبباتها شنو؟ هل كانت يعني شخصية، يعني خلافات شخصية في النهاية وصلتهم لمراحل زي دي؟ يجب إنه يكونوا واضحين ويوضحوا للشعب عشان تاني ما تتكرر. يعني لازم يكون في موقف زي ده يعني. فعشان كده هو بيشوف إنه الموضوع ما يعتبر أي مثال أو يعني بالرغم من إنه موقفه في إنه الأحزاب المتقاربة في برامجها المفروض تتحد. بالنسبة لبروفيسور تسفاصيون، إنه هو بيقول إنه الرجل مواقفه معروفة يعني، حتى ما يربطه بجبهة التحرير وغيره والحاجات اللي كان بيعملها كلها معروفة. كان وصل لدرجة إنه يعني في الفترة الأخيرة يمكن لدرجة إنه يعني مطالب إنه يعني الثورة تقيف في إريتريا وكده. وموضوع إنه هو حاول يلم الشباب وكده، هو رجل عنده أجندة وعنده برنامج يعني، فأكيد إنه حيجمع الشباب عشان ينفذ برنامجه. فهو يعني كرر ما ذكره وقال: "يا أخي، الحياة المحزنة إنه ماخد يعني في عمره ده وكده، ماخد موقف يعني مقترب من السياسة"، أو يعني الحتة، النقطة دي يمكن ما فهمتها كثير، لكن هذا كان باختصار. لا، هو ذكر برضه يعني إنه كان على علاقة مع حزب العمل اللي كان داخل الجبهة التحرير، وكان يحاول إنه مثلًا يأثر عليهم كيف ممكن يشوفوا طريقة مختصرة حتى لدرجة إنه كيف يتوقف الحرب ضد إثيوبيا والأمور هذه. كان تبين من كل تصرفاته وأشيائه أهدافه دائمًا كانت واضحة. نعم، كانت سلبية ضد الثورة الإريترية. ብተወሳኺ እንታይ ኣለዎ እንተ ደኣ ክነብሎ ኮይንና፣ ንዝኾነ ይኹን ነገር ፕሪኮንዲሽን ወይ ፕላትፎርም የድልዮ እንድዩ። ኮንፌደሬሽን ይኹን ፌደሬሽን ይኹን ዋትኤቨር፣ ዝኾነ ይኹን ነገር ሓደ ናይ ምቅርራብ ፕሪንስፕል ክትሕዝ እንድሕር ኮንካ ንዕኡ ዝኸውን ፕላትፎርም የድልዮ ማለት እዩ። ፓን ኣፍሪካኒዝም ክትብል እንተኾንካ ዋላ ገለ ክትብል ንዕኡ ዝኸውን ፕላትፎርም የድልዮ ማለት እዩ። ኣብዛ ሰዓት እዚኣ ከምዚ ኩሉ ዓንተ ወይ ኣብ ላዕሊ ዝተዛረብናዮ ኩሉ ህዝቡ ልቡ ጠፊእዎ፣ ፋሕብትን ኣትይዎ፣ ብስደትን ውርደትን ሞትን ሕማምን ውግእን ወረ ውግእን ኣብዚ እንዳሃለዎ ከሎ ፕሮፖዛል ናይ ኮንፌደሬሽን ኣበየናይ ፕላትፎርም እዩ ኮፍ ክብል? እዚ ናፍቖትን ፅምእን ናይቲ ዝኣረገ ኣተሓሳስባኻ በጨቕ ክብለካ ከሎ ጥራሕ እዩ ዝሕብር። ካልእ ዋላ ሓንቲ የብሉን ማለት እዩ። ኩሎም እቶም ከምኡ ዓይነት ፎርሙላታት ደምፅኡ፣ ዘይእዋኑ ባይታ ደይብሉ ዘረባታት ደምፅኡ ዘበሉ ኩላቶም ኩሉ ግዜ ብመንፅር እቲ ሕጂ ዘለና ጠለብ ኢና ንሪኦ ማለት እዩ። ዋላ ኮንስቲቱሽን ሕጂ ክትዝምር ሆ ላለማይ ላሎ ክትብል ክትውዕል ንክንደይ ዓመታት ኣብዚ ጉዳይ እዚ ክንብርኩት ከይንብርኩት ኣብ ማይ ንብፃሕ ወሳኒ ከዓ ህዝብና ምዃኑ ዘይምርዳእ። ምክንያቱ እንተ ደኣ ሓደ ዲሞክራሲያዊ መንግስቲ ዘይብልና ከመይ ገይሩ እዩ እቲ ንህዝብና ዘዕግብ ቅዋም ኮፍ ክብል ድኽእል? ናብኡ ከመይ ጌርና ንበፅሕ? ቅድም እቲ ክግበር ዘለዎ ነገር ስርዓት ከም ዘየለ ንገብር፣ እሱ ሓደ ፕላትፎርም እዩ ማለት እዩ። ቅድም ቃልሲ ብዲቮሽን ንኸዶ ዘለና ናብ ቃልሲ ብኤሌክሽን ከም ዝልወጥ ንገብር፣ ዝተመርፀ ኤሌክትድ ዝኾነ ባይቶ ይህልወና። ብኡ ደረጃ ድማ ህዝቢ ዘለለዮን ዝፈልጦን ኣብ ትሕቲ ማልቲ ፓርቲ ሲስተም፣ ኣብ ትሕቲ ናይ ሓባር ቅዋም ኮሚሽን ናይ ባይቶ፣ ኮሚሽን ናይ ቅዋም ይወፅእ ብዕግበት ማለት እዩ። እንታይ ምርጫ ኣለዎ ህዝብና ሓደ ፓርቲ ጥራይ ክሓቶ ከሎ? እዋይ ንስኻትኩም እንዳኣልኩም ረኸብቲ መከራ፣ እዚ ኩሉ ደምኩም ኣፍሲስኩም፣ እዚ ኩሉ ላዕልን ታሕትን ኢልኩም ኣብ ዓዲ ጥራይ እንቋዕ በፃሕኩምልና፣ ኣብዛ ኣስመራ ጥራይ እንቋዕ መፃእኩምልና እምበር ድሕሪ ሕጂ ዘሎስ ኩሉ በቃ ከፊኡ ይከፍኣናን እዩ ኢሉ ዝኾነ ወረቐት እዩ ድፍርም። ኣብ ትሕቲ ሓደ ምልካዊ ኣተሓሳስባ ዘሎ ስርዓት። ነዚ ግን ዲናይ ገይሮሞ ምሁራት። ከምቲ ብቐዳማይ ዝበልኩኹም እቲ ረዘነ መን እዩ ዝብልዎ፣ ረዘነ ገለ ሽሙ፣ ከምቲ ንዶክተር በረኸት ዝከረካ ዶ ዝበሉ ማለት እዩ። ብዙሕ ነገር ኢና ሕጂ ክንዝክር ንኽእል ማለት። ዝከረካ ዶ 1996 ኣብ ሓደ ቦታ ቤት ብልዒ ድዩ ገለ፣ እዚ ሰብኣይ እምበር ኢዱ እንዳእተወ ተኸኻ ኣቢሉና ኣትዒቡና ክትብለኒ ዝከረካ ዶ? ንሱ ብፅቡቕ እዩ፣ በቃ በቲ ክረዲት ክህቦ ከሎ በቲ ናይ ዕድ ዘለዎ ፌስታታት ገለ ዝገብሮ ዘሎ እዩ ዝዛረብ ዘሎ እምበር ንዕኡ ብሽግር እትዎ ኢሉ ዘምፅኦ ዘረባ ኣይኮነን እቲ ዘረባ እቲ። ግን እንታይ እየ ክነግረካ ዝኽእል ንዘስተባህል፣ እንተ ደኣ ኩሉ ግዜ ነስተባህል ኮይና ዝበሃል ብዓበይቲ ሰባት ነስተባህል ኮይና ትርጉም ኣለዎ ማለት እዩ። እዚ እንታይ እዩ ዝሕብረካ? ነቶም ኢዱ ኣየእተወን ኢሎም ትንፋስና ዘምልቑና ዘለዉ ሰባት ፎልሲፋይ ይገብሮ ኣሎ ነቲ ኣተሓሳስባና ናቶም ትኽክል ከም ዘይኮነ። ቴዎሬቲካሊ ክንዛረብ ፀኒሕና፣ ብተግባር ድማ ከም ዝኣመሰለ ነገራት መፅዩ ነቲ ናቶም ኣዘራርባ ጉጉይ ከም ምዃኑ የመስክር ኣሎ ማለት እዩ። እዚ እዩ እቲ ክንብሎ ንኽእል ናትና። ሕጂ እውን እንተኮይኑ ኩላህና ተቃለስቲ ኢልና ክንፅዋዓ ንስምና እንድሕር ኮይንና መጀመርያ እቲ ባይታ ንዝኾነ ይኹን ንገብሮ ነገር ክፍጠር ዘሎ ፕሪኮንዲሽን፣ ኣንተወይ ከቕርብ ከለኹ ፕሪኮንዲሽን ኢለ ኣምፅኤ፣ ድሓር ናብ ኮንዲሽን ኣትየ ማለት እዩ። ድሓር ናብ ሶሉሽን ኣትየ፣ ድሓር ናብ ኮንክሉዥን ኣትየ፣ ካብ ኢንትሮዳክሽን ቅድም ጀሚረ ማለት እዩ። ብከምዚ ደረጃ ኢና ነቲ ታይም ማኔጅመንት ክንከዶ ዝግበኣና። እሞ የቐንየለይ። Thank you። የቐንየልና። نعم، أحاول أختصر في هنا. هي طبعا توضيحات كانت لما قالوا قبل كده، لكن هو ذكر في إنه يا أخي كل الأوضاع محتاجة لأرضية صلبة تستند عليها يعني. فكون أنه تطرح في وقت زي ده موضوع الكونفدرالية والأشياء هذه، ده كله يبين لأنه في ناس عندهم في دواخلهم طموح مدفون اللي هو يشير لموضوع الوحدة مع اثيوبيا وكده. فدولة يعني في أشياء قاعد تطلع منهم يعني. فحتى من يطالبوا بالدستور في إريتريا والأشياء هذه، يعني الأشياء يعني ما ممكن تطالب بدستور في ظل النظام الموجود حاليا يعني. ما في أرضية صلبة، يعني نظام أحادي ديكتاتوري، شخص واحد متحكم في كل شيء. فكون أنه تطالب بدستور في أوضاع زي دي، حتى الشعب يعني إذا كان حزب واحد متحكم في كل حياته ويسأله في إنه يا أخي، هل أنتوا دايرين دستور ولا ما دايرين دستور ولا أو أي موضوع، أي استفتاء، أكيد يعني حيطالب بإنه، أو حيقول بإنه يا أخي، يعني إنه حيشيد بيهم بإنه إنكم أنتوا يا أخي اللي حررتوا البلد وعملتوا الأشياء دي، وبالتالي خلاص ما دام أصلا البلد اتحررت نحن ما عندنا إشكالية ودايرين نوقع عليكم، وهنا حيوقع. ففي النهاية، نحن لما نطالب بحاجة لازم نضمن أركانها تكون مكتملة، تكون الأرضية اللي تستند عليها المطالب دي لازم تكون صلبة. يعني ما نطالب بأشياء في أوضاع غير مناسبة. يعني هو من ضمن الأمثال اللي ذكرها برضو، يعني دكتور بركات، سأله واحد قال له: "يا أخي، هل تذكر في تاريخ معين في مكان معين؟" قال له: "ذكرت بأنه يا أخي الرجل أتعبنا لأنه قاعد يتدخل في كل الأمور وكده." فهو قال يمكن لما سألوا السؤال ده ما سألوا بصورة أو بسوء نية أو كلام من النوع ده، لكن في النهاية يوضح إنه الأشياء اللي بتقال أو تحكى في النهاية يعني عندها ناس مفروض تعاين لها وتقيف عندها. تفضل أمين. شكرا، شكرا دكتور بشير። የቐንየልና ኣቶ ረዲእ ባሻይ። ኡስታዝ ሰላሕ ዓሊ ኣሕመድ። شكرا، شكرا جابر. أنا بكل صراحة، يعني، يمكن أول، يعني، أحسب السيد رضيك باشاي كان موفق في ترتيب موضوع الندوة، وخاصة كان ميال إلى التركيز على المعلومة والمرجعية الأقرب إلى المعرفة العلمية. لكن خلينا أسأل من خلال هذا التفسير. هذا، يعني، جعلني أن أسأل السيد باشاي حتى لا، يعني، شوية عشان ما نشوش. أنا أحسب من فهمي للطريقة التي تناول بها الموضوع لا علاقة له بتقييم وتقييم الوضع الراهن، بل كان يتعلق أكثر بالمراجعة النقدية القائمة على تحليل طرق التعامل الإريتري. إذا هو، هل يتفق معي أنه يمكن طرحه كان مراجعة نقدية وقائمة على تحليل للطرق تعاملنا كإريتريين وردود أفعالنا مع الوضع الراهن، وحتى المتعلق بتغيير النظام ودور العناصر أو العوامل الخارجية، إذا اتفق؟ ده السؤال الأول. السؤال الثاني في الحلول، ذكر مهم جدا تمييز الخصم أو اتجاه ما يستعدي قضايانا الوطنية المتعلقة، يعني، بالتغيير. بالذات أشار إلى حراك التوجهات التي تدعو إلى عودة إريتريا إلى أثيوبيا أو وحدة إريتريا إلى أثيوبيا. فالسؤال، يعني، في اعتقاده ما هي الدوافع أو العوامل أو التطلع أو المنطلقات من وراء أولئك الذين يقفون لإعادة ضم إريتريا وشملها مع أثيوبيا؟ هل هي عوامل بتاع تأثير ديني؟ هل هي عوامل بتاع تأثير ثقافي؟ أم ماذا؟ شكرا. وعشان أكون بسيط، أنا بالمناسبة عشان يفهم حولت له الأسئلة بتاعتي بالإنجليزي، لو كان يعني تبقى له أسهل إذا كان الترجمة بقت أصعب. يا ريت لو قمت ترجمتها باختصار كده، يعني، بالذات في موضوع العناوين، التضارب في العنوان. لا، لا، هو وصلته، أنا يمكن، هاي بس للجمهور يعني، لو عندك زمن أو لو هنا يمكن. لا، أنا بالإنجليزي عملت له، ما بالتقرينية بصراحة يعني، عشان هو يفهم أكثر يمكن قلت. በፂሓትካ ኣላ ኣቶ ባሻይ? ኖ፣ ተርጉመለይ፣ ተርጉመለይ። No, بالإنجليش. وين أرسلتها يا أستاذ صلاح؟ ليه في الشات، ليه للخاص. እታ ሕቶ ጥራይ ነፅር ኣብልታ። No. السؤال الأول ما واضح يا صلاح، حتى احنا ما فاهمينه بالعربي. بالضبط، أنا عشان كده ما قدرت أترجمه. هو السؤال الأول أخوي صلاح أبو راي، العنوان إذا أنت شفته يعني كان مسألة تقييم التقييمات المتعلقة بالوضع الراهن. هو الأخ يعني السيد باشاي ما قيم بالمناسبة ولا قيم، هو عمل قراءة نقدية، يعني مراجعة نقدية تماما للتفاعلات الموجودة مع الوضع الراهن المتعلق بالتغيير يعني. فأنا قاعد أقول عشان ما نشوش، ما في تقييم، في قراءة مرجعية نقدية تحليلية. هل هو فعلا يقصد هو القراءة النقدية ولا التقييم يعني؟ أنا دي يعني بصراحة دي مهمة جدا يعني، عرفت كيف؟ لأنه هو رتب حاجاته بطريقة نقدية مهمة جدا. فهل يتفق معي هو عبارة عن قراءة نقدية أو مراجعة نقدية أكثر من تقييم؟ هذا السؤال الأول. مفهوم هذه. እዚኣ ቀዳመይቲ እንታይ ድብል ዘሎ መስለካ ባሻይ? ኣብቲ ዝሃብካዮ መግለፂ ምስቲ ኣርእስቲ ናይዚ ሒዝናዮ ዘለና ናይ ሎም ሰሚናር እቲ ገምጋም ናይ ገምጋማት እዩ ዝብል። ኣብቲ ዘቕረብካዮ ግን ብዝያዳ ስኒ ናይ ነቐፌታዊ ትንተና እዩ ነይሩ መብዛሕትኡ እቲ ዝገለፅካዮ። ሕጂ እቲ ነቐፌታዊ መሰለን ነቲ ትዝክሮ ዝነበርካ እዚ ከምዚ ዓይነት ዝኸይድ ዘሎ ዝተባሂሉ ዘሎ ብዛዕባ እዚ ገለ ኢልካሲ ብነቐፌታዊ ትንተና ደረጃ ዲኻ ኣቕሪብካዮ ዘለኻስ ወይስ ገምጋም እዩ እያ ትብል እታ ቀዳመይቲ። والثانية ايش كانت بموضوع ናይ السؤال الثاني كان هو في الحلول، يعني قال مهم جدا لازم نميز يعني الخصم أو كل ما يستعدي قضايانا الوطنية المتعلقة بالتغيير، وأشار إلى بعض التوجهات اللي هي تتجه نحو ضم إريتريا لأثيوبيا أو يعني إعادة وحدة إريتريا. فهو السؤال يعني في وجهة نظره أو في رأيه يعتقد الدوافع دي من منطلقات، يعني من أي منطلقات؟ هل هي من منطلقات بتاع دوافع ثقافية، من منطلقات بتاع دوافع دينية، يعني أم ماذا يعني؟ ያ እቲ ገለ ኣብዚ እዋን እዚ ዝረአ ዘሎ እሞ ከዓኒ ናብ ዓባይ ኢትዮጵያ ናይ ምምላስ ዓይነት ከምኡ ዝኣመሰለ ገለ ካብቲ ትገልፆ ዝነበርካ እዚ ዓይነት ኣረኣእያን ሓሳብን ሲ ኣብ ምንታይ ተመርኮሰ እዩ ትብል? ሃል ሃይማኖታዊ ወይ ከዓኒ ናይ ثقافية እንታይ ንብሎ እዚ ባህላዊ ኣው ኣይዋ። ባህላውን ብሔራውን። ከመይ ጌርካ ክትገልፆ ትኽእል? እቲ ኣብዚ እዋን እዚ ዝረአ ዘሎ ከምኡ ዓይነት ናብ ዓባይ ኢትዮጵያ ናይ ምምላስ ዝዓይነቱ ዘጓንፍ ዘሎ እያ ትብል ማለት እዩ። እሰን እየን እተን ሕቶ። ኦኬ፣ ጉድ። ፅቡቅ ኡስታዝ ሳልሕ። እታ ቀዳመይቲ ዝሓተትካያ፣ እታ ኣርእስትኻ ናይ ገምጋማት ገምጋም ኢልካ ግን ናብ ነቐፌታ ዘበለ እዩ ነይሩ፣ ዝዛዘወ እዩ ነይሩ ዘረባኻ ትብል ኣለኻ ማለት እዩ። ኩሉ ተኣሳሲሩ ዝኸይድ እዩ። እቲ ኩሉ ክሪቲካል ሪቪው። እ? ክሪቲካል ሪቪው። እወ፣ ናብ ነቐፌታ እዩ ዝኸይድ ነይሩ። እሱ እኮ እቲ ክሪቲክ ኢኻ ነርካ እምበር ገምጋም ኣይኮንካን፣ ናይ ገምጋም ገምጋም ኣይኮንካን ትህብ ነርካ ትብል እያ ተቐዳሚት። ሕጂ እቲ ኩሉ ዝሃብኮ እንድሕር ነርካ ኮንካ ካብ መጀመርታ ማለት እዩ። እቲ ኩሉ ዝሃብኮ ናይ ኣሜሪካ በዓል ስቲቨን ወከርን ዋላ ዶን ኮኔልን ዝበልዎ፣ ሬድዮ ኤሪሳት ዝበልዎ፣ ንሶም ይደልዩና ከም ዘለዉ፣ ንሕና ደይኮንና ረኺብና፣ ንሳቶም እዮም ረኺቦምና ዝበልክዎ፣ እቲ ኩሉ እቲ ሓበሬታታት ማለት እዩ ዝሃብክዎ፣ እቲ ክግምግምዎ ከለዉ ንሳቶም ኩላቶም ሕጂ ንሕና ከም ዝረኸብናዮም ንኣሜሪካውያን ነቲ እንታይ ዝበሃል፣ ገሊኦም ክግምግሙ ከለዉ ተወዲኣ ሰዓት ናይ ኢሳያስ ኣኺልዋ፣ ኣሜሪካ ወዲኣ እያ፣ ሰዓቱ ኣኺላ እያ እዮም ዝብልዎ ዘለዉ፣ ኣሜሪካ ዝብልዎ ዘለዉ። ኣነ ንዕኡ ካልእ ገምጋም ሂበሉ ማለት እዩ። እሱ ናይ ገምጋም ገምጋም። እቲ ንሳቶም ዝበልዎ ኩላቶም፣ ዋላ ዶክተር ማለት እቲ ኔም ኮሊን እንዳፀላእናዮ ገለመታት ኢና እምበር ምስቲ ኩሉ ዝበሎ ባዕልና ኢና ሽግርና ንፈትሕ ዝበሎ፣ ዶክተር ሓኪም መን እዩ ሽሙ? ዶክተር ኣሰፋው ዝበሎ ሕጂ ተወዲኣ ተፀንቂቓ ናይ ኢሳያስ እዮም ዝብልዎ ዘለዉ በሃላ እዩ ነይሩ ማለት እዩ። ኣነ ከምኡ ይኮነን ኢለ ካልእ ፖሲቢሊቲስ ሓዊሰ ኣምፂአዮ ማለት እዩ። እዚ ገምጋም ናይ ገምጋም እዩ ማለት እዩ። ኣሜሪካውያን ንዓና ጉዳዮም ባዕሎም ክፈትሕዎ እዮም ዝብሉና ዘለዉ ላህመታዊ ዘረባ እዩ ኢለ ነቲ ገምጋምቲ ናተይ ገምጋም ከዓ እንደገና ሂብሉ ማለት እዩ። ካልእ ብድሕሪኡ እንታይ ዓይነት ምድላዋት ክግበር ፀኒሑ ከም ፕሪኮንዲሽን ነዚ ነገራት እዚ ኢለ ከዓ ኣቐሚጠሉ ማለት እዩ። ክሰፍሕ ኣለዎ እቲ ነገር። እቲ ፕሪኮንዲሽናት ከዓ ብምሉኡ ኣቐሚጠዮ ማለት እዩ። ክሳብ በርዝደይ ከይተረፈ ናይ ዶክተር በረኸት ፖለቲካዊ ትርጉም ከም ዘለዎ እቲ ዕድመ ናቱ ኣገዲስዎም ኣይኮኑን። እቶም ኣብኡ ጋሽ ዝነበሩ እቲ ፈላስፋ ናይ ቅዋም ከም ምዃኑ መጠን ብኡ ኣመኻንዮም ናይ ቅዋም ዳዕያ ክገብሩ ዘበልዎ ዘዳለውዎ ኩነታት እዩ። ናተይ ገምጋም ኢለኩም እዩ ካብ መጀመርታ ተኣሳሲሩ ዝኸይድ ምስቲ ናይ ቅዋም ጭርሖታት እዩ ማለት እዩ። ስለዚ እቲ ዝተፈላለየ ገምጋማት ካልኦት ክህብዎ ዝፀንሑ ወይ ድማ ካልኦት ድማ እቶም ትም ኢሎም ሳብ ስታንዳርድ ዝኾኑ ሜድያታት ንባዕሎም እውን ሎንግ ተርም ስትራተጂ ናቶም ካልእ ከም ምዃኑ፣ ሓንቲ ኢትዮጵያ ከም ምዃኑ ንዕኡ ድማ ገምጋመይ ናተይ ሂበሉ ማለት እዩ። እቲ ንሳቶም ዝግምግምዎ ንኢሳያስ ምውዳቕ ክኸውን ከሎ ግን ሎንግ ተርም ናቱ እንድሕር ርኢኻዮም መሓዞት ናቱ ከም ምዃኖም ገምጊመ ማለት እዩ። ስለዚ ብዙሕ እየ ኢለ ብዛዕባኡ ምናልባት ኣየስተብሃልካሉን ትኸውን ወይ ደንጒኻ መፂኻ ትኸውን ማለት እዩ። እደግመልካ ኣለኹ ግን ዳሕራይ ተሓቲሙ ክወፅእ ስለ ዝኾነ ቀስ ኢልካ ሓደ ብሓደ ክትሪኦ ኢኻ፣ ነየናይ ገምጋም እንታይ ገምጋም ሂበሉ ክትሪኦ ኢኻ ማለት እዩ። እቲ ካልእ ናብ ዓባይ ኢትዮጵያ ዘድህብ ነገራት ሃይማኖታዊ ድዩ ባህላዊ ድዩ ዋላ ዓሌታዊ ድዩ ገለ ዝበልካዮ ሴክታርያን ኤንድ ትራይባሊስት ዝኾነ ኣረኣእያ እዩ። ምክንያቱ ብናተይ ኣረኣእያ ብዙሕ ግዜ ተዛሪበ እየ። ምክንያቱ ኣብዚ እዋን እዚ ዘበናዊት ዓለም ዘይትጠልቦ ጠለብ እዩ። መስፍናዊ ዝኾነ ኣረኣእያ፣ ዓሌታዊ ዝኾነ ኣረኣእያ፣ ኣሕዋት ኢና ዝብል ዘረባታት ኣምፂእካ፣ ባህልና ሓደ፣ ዘረባና ሓደ፣ ቋንቋና ሓደ፣ በዓል መን እዮም እቶም ሓደ ቋንቋኦም፣ ሓደ ዘረባኦም፣ ሓደ ባህሎም፣ ሓደ ሃይማኖቶም በዓል መን እዮም? ናብቶም ትግርኛ ዝዛረቡ ዘተኮረ እዩ እቲ ዘረባ ማለት እዩ። ስለዚ ንኤርትራ ጥዕና ዘይህባ ኣገባብ ቃልሲ ማለት እዩ። ንሃገርነት ዘይጥዕም፣ ንሃገራዊ ኮንሰፕት ዘየስተባህል፣ ኣብ ሕውነት ጥራይ ዘድሃበ፣ ሕውነት ቅድሚ ሕጂ እውን ገሊፅናዮ፣ ምስ ኩሉ ሕውነት ኣለና ማለት እዩ። ምክንያቱ ወለዶ ሓረግ ስለ ዝኾነ፣ ወለዶ ሓረግ እዩ ክትበትኮ ከዓ ኣይትኽእልን ኢኻ። ተደለኻ ምስ ኦሮሞ ትዋሰብ፣ ተደለኻ ምስ ሱዳን ትዋሰብ፣ ተደለኻ ምስ ግብፂ ትዋሰብ፣ ተደለኻ ምስ ሚድል ኢስት ትዋሰብ። እዚ ድማ ብተግባር ንሪኦ ዘለና ጉዳይ እዩ ማለት እዩ። ኣብ ግዳማዊ ዓለም ምስ መፃና እውን ከምኡ ተመሳሳሊ ነገራት ይዝርጋሕ ኣሎ ማለት እዩ። ኣብ ተተሰደድናዮ ዓድታት ይዝርጋሕ እቲ ሓረግ ናይ ትውልዲ ማለት እዩ። እሱ ግን ንሃገራዊ ኣምር ዓምፂፁ ቦታ ናቱ ክሕዝ የብሉን። እዚ እዩ። ስለዚ እቲ ሒዞሞ ዘሎ እሱ እኮ እዩ፣ ኣይዕወቱን እዮም፣ ሓደ ከዓ እዮም ኩሎም ዘብለኒ ዘሎ። ወንጮ ተገምጠልካያ ወንጮ እዮም። ስርሖም ኩሎም ድማ ንኤርትራዊ ሃገርነት ምድቋስ እዩ። ንኢትዮጵያዊ ሓድነት ምምፃእ ግን ኣንፎርቹኔትሊ ንዓኣቶም፣ ፎርቹኔትሊ ከዓ ንዓና ፅቡቅ ሕማቅ ተተምነይቲ እኳ እንተደይኮንና፣ እቲ ኣብኡ ተፈጢሩ ዘሎ፣ ኣብ ኢትዮጵያ ተፈጢሩ ዘሎ ኩነታት እንድሕር ክንቃለስ እንደሊ ኮይና ሞሜንቱም ይህበና ኣሎ ማለት እዩ። ንዓና ግዜ ይህበና ኣሎ ማለት እዩ። ቁም ነገር ክንገብር እንድሕር ንሰምዕ ኮይንና፣ እንድሕር ኣቋራጭ መንገዲ ንዝረብሕን ዘይረብሕን ስልጣን ንጓየ ኮይንና፣ ነብስና ከይወደብና ግን ንሕና ተገዛእቲ እምበር ኣመሓደርቲ ናይ ዓድና ክንከውን ኣይንኽእልን ኢና። ዳትስ ዋይ እቶም ሊቃውንቲ ብርቱዓት ንዝሰፍሐ ኣተሓሳስባ ዝእምቱ ዘለዉ ኣብ ኣፍሪቃ ምሁራት ኢለ ፈልየ ካብዞም ናትና ዝሪኦም ዘለኹ እንታይ ስለ ዝብሉ እዩ። ኣፍሪቃ እንደገና ድሕሪ 25 ዓመት ሪኮሎናይዝድ ክትከውን እያ እንድሕር ደይተቃሊስና እብሉ ኣለዎ ማለት እዩ። ስለዚ እዚ እቲ ኣብ ቅድሜና ክገጥመና ዝኽእል ነገር። ስለዚ ኣፍሪቃዊ ሓድነት ክንፈጥር፣ ምስ ጉርብትናና ኢንተርዲፐንደንስ ክንገብር እንድሕር ኮይንና፣ ሃገራዊ ኮንሰፕት ከይጥፋእና፣ ኣብ ናይ መስፈናዊ ጭርሖታት ከይተሓፀርና፣ ብዛዕባ ጀጋኑ ናይ መስፍንነት፣ ብዛዕባ ናይ ውግእ ኣነ ወዲ ኣይተ እንዳልካ ምፍካር ከይዘመርና፣ እቲ ዘዋፅኣና ክንገብር ኣብ ጉዳይና ከነተኩር ኣለና ዘብለና ዘሎ ምክንያት ከዓ እዚ እዩ ማለት እዩ። ወድሓንካ። شكرا جزيلا. السؤال الأول كان عن موضوع التقييمات. أنت لو حضرت البرنامج من البداية، أنا لما ذكرت في البداية كنت قاعد أشوف، قاعد أقيم التقييمات الموجودة، يعني حتى لما ذكرت سياسة الولايات المتحدة وما ذكروه الأمريكان، وبرضو أحداث اللي هو السيمينار بتاعت إريسات والاحتفال بتاعت عيد ميلاد دكتور بركات، وكل الأشياء هذه كانت تقييم، يعني أنا خطيت فيها تقييمي الخاص، وحتى تدرجت في المواضيع، وديت ال preconditions، يعني المقدمات والسوابق، نقول، والأشياء هذه. فيمكن تكون في نقاط فاتت عليك أنت لو جيت متأخر، لكن أنا اديت تقييمي الخاص للتقييمات الموجودة. بالنسبة للسؤال الثاني، هو كلها توجهات جهوية وقبلية تقدر تسميها، باعتبار إنه ما بينظروا لأنه يا أخي نحن مع أثيوبيا لغتنا واحدة، ثقافتنا واحدة وما شابه ذلك، يعني خاصة المتحدثين باللغة بالتجرينية يعني. فهو بيقول يا أخي نحن يعني هذا، يعني ده تفكير رجعي وضيق جدا، باعتبار إنه نحن يعني عندنا تداخل مع الكل. وموضوع التداخل ده شيء يعني نحن موجودين في منطقة ممكن عادي يعني تناسب الأورومو أو تناسب السودانيين أو تناسب غيرهم. فالموضوع يعني في الزمن اللي علينا ده ما مفروض نفكر بالصورة دي. وهم طبعا أحلامهم بتاعت الوحدة بتاعت أثيوبيا، خاصة في الأوضاع الموجودة هسه حاليا، لسوء حظهم ولحسن حظنا نحن. يعني نحن كناس دايرين الوحدة الإريترية ودايرين إنه إريتريا الدولة تبقى لنا، يعني إريتريا تبقى لنا قوية وتستمر. فده الوقت المناسب في ظل الأوضاع الحالية لأثيوبيا، نحن نقدر نشتغل ونعمل. وعشان كده أنا بشوف لما أذكر أو أقول إذا كان نحن مثلا بقينا نختلف ونفتش في مناصب زايفة ودايرين يعني الواحد يفكر في سلطة وكده، ففي النهاية حتضيع مننا، يعني حتضيع مننا الفرص. وزي ما ذكرت بيقولوا الناس النخبة بتاعين أفريقيا بيقولوا بعد 25 سنة الناس حترجع للاستعمار مرة أخرى لو ما فكرت بصورة صحيحة. فهذه النقاط اللي قال عليها. ያ፣ ብተወሳኺ እቲ ናይ ነታ ቀዳመይቲ ሕቶኻ ንምትርናዕ ዝኣክል ናይ ዶክተር መድሃኔ፣ ተስፋጽዮን መድሃኔ ዘለዓልናዮ ምኽንያት እንታይ ማለት ድዩ? ናቱ ገምጋም ነይርዎ። ነቲ ገምጋም ናቱ ኣነ ገምጊመዮ ማለት እዩ። ስለዚ ናይ ምስቲ ርእስተይ ኮንሲስተንት ይኸይድ ኣሎ። እቲ ካልእ ነገር ከዓ መወሰኽታ እንታይ ማለት እዩ? ዲዳክሽንስ ናቱ ከዓኒ ደሓር ክትወስድ ኣለካ፣ ሶሉሽን ከተቕርብ ኣለካ። እንተ ደኣ ጋሻ ኮንካ መፂኻ፣ ሓደ ትሕዝቶ ሒዝካ መፂኻ፣ ሶሉሽን ተቕርብ። ሶሉሽን ምስ ኣቕረብካ ደሓራይ ከዓ ኮንክሉዥን ትህብ ማለት እዩ። ስለዚ ምስኡ ተኣሳሲሩ ዝኸይድ ምስቲ ርእስተይ ዘይናወፅ ዘይጋራጮ ነገራት ኣቕሪበ ኢለ እየ ዝኣምን ኣነ። ሪቪዚትድ ክኸውን ከዓ ይከኣል ማለት እዩ። ከምቲ ዝበልኮ እንደገና ክንበፅሖ ኣለና ማለት እዩ። ክሕተም ስለ ዝኾነ ፅቡቕ ነገር ናይዚ እንታይ እዩ? ረከርድ ዝኸውን እሞ ከምዚኣ ኢልካ ነርካ፣ ከምዚኣ ነርካ ክትብል ይጥዕመካ ወይ ንኸይትብል ከዓኒ ይሕግዘካ ማለት እዩ። أيوة. مواصلة برضو للسؤال الأول، في إنه يا أخي أنا لما ذكرت موضوع الدكتور داني، هو كان عنده تقييمات، أنا قمت أديت تقييماتي فيه يعني. فالموضوع هو موجود والناس ممكن ترجع له وتشوف، تقدر تشوف أنا طلعت وين وأديت تقييماتي أو ما أديت تقييماتي وين. فأنا بعتقد إنه أنا كنت بتكلم في عنواني أو في العنوان الرئيسي. شكرا. تفضل أمين. ዶክተር በሺር፣ የቐንየልና ረዲእ። ኦኬ፣ ኡስታዝ ኣኽያር ያሲን። أستاذ أخيار، إذا تسمعيني. نعم، مساء الخير. يا مساء النور، هلا. تحياتي لكم أستاذ أمين، وتحياتي للحضور كلهم، وتحياتي للأستاذ ود باشاي. ويعني ود باشاي طبعا تقريبا في تقييماته أو في نقده، يعني تقريبا يعني كفى كل الجوانب يعني. في كثير من القضايا أنا بتفق معاه يعني. لكن بعد زي مثلا يعني هو قال موضوع الوحدة، وحتى الآن الموجود برضو غير مرضي، لأن نفس الأساليب القديمة متبعة يعني. فيمكن الموضوع ده لأن صحيح ما ذكر شنو سبب الأساليب. أستاذ أخيار، عندك سؤال ولا تعليق؟ ولا فيه سؤال وفيه تعليق يعني. لا، التعليق ممكن تأجليها، لأنه في أيادي لسه مرفوعة للسؤال، وبعدين بعطي فرصة للتعليق إن شاء الله. إذا عندك سؤال بتقدميه إن شاء الله. لو في فرصتي ده خلصت حتى ليكم أفضل، بدل تاني نكرر وكده. لكن يعني فالوحدة ذاتها يعني الأسلوب القديم، طبعا أسلوب قديم لأنها كانت نفس الهدف موجود قائم يعني. السبب اللي فشل الأسلوب الوحدة شنو هو يعني؟ هو ما ذكره يعني. المفروض كان إيه المشاكل اللي خلت الوحدة ما تتم أو تفشل يعني؟ مع إنه بشكل وآخر كان يذكر يعني مثلا النخب المثقفة يعني وموقفها السلبي من القضية الأريترية ومفهوم لوحدة الشعب الأريتري ومفهومهم للدولة الأثيوبية الكبرى يعني. ده أهم يعني عائق بيواجه القوى السياسية الأريترية يعني. والأسلوب اللي ذكره أسلوب قديم، هو مش قديم ولكن هو الهدف اللي الناس تسعى له يعني. فدي كان اسمه إيه بتاعي يعني. بعدين في مسألة السلام هو قال إنه مسألة السلام دي ذكرها يعني جانب، كان في جانب إنه قال لازم الناس يعني دائما القوة، الناس ترضخ للقوة يعني، والإنسان اللي عنده القوة هو بالتأكيد، وذكر الدول العظمى وقوتها وكده يعني. فالسلام أيضا ما يأتي إلا بالقوة يعني، بمعنى إنه إذا ما عندك قوة ما تقدر تحافظ على السلام. فالمجتمع الأريتري أو الدعوة لأنه الناس كلها تتفق وتقول ضد الحرب، فإذا أنت ما عندك قوة تفرض وتحمل السلام اللي أنت عايزه، ما حتحقق سلام يعني. ده برضو كلام فيه شوية يعني متناقض مع النقطة الثالثة يعني. حتى الفصائل اللي يتفقوا يعني، ما هو نحن هدفنا محدد، إنه في أريتريا في مشكلة في نظام يعني طاغي وشعب مشرد وحقوق مسلوبة. فالحكاية ما عايزة فلسفة يعني أو تأكيد عن المعلومات الصحيحة يعني، هدف واضح وحقائق على الأرض وعايزة انتشال يعني. فالمسألة بسيطة جدا يعني. أيضا الديمقراطية يعني إنه الناس لازم تنقل معلومات وكده. فالإنسان اللي يؤمن بقضية شعبه ومشكلته هو اللي يوجد الحلول الممكنة الصحيحة للناس، وده هو الأسلوب. ኢልካ ጽንሓት ሕቶ ክምለስ እየ። 2 ደቂቕ። ሰሚዕኻኒ ዶ ኣሚኖ? ኦኬ፣ ኦኬ፣ ድረዳይ። 2 minutes, yeah. ያ፣ ሰሚዐካ ኣለኹ። أستاذ أخيار، بس لسه برضو نعم، ما فالسؤال، السؤال يعني، نعم. سؤال على أساس نسجل له حاجة. نعم، يعني يعني في التقييم ده كله السبب يعني الرئيسي بتاع فشل الأسلوب الوحدوي في الساحة الأريترية ما ذكره يعني. المفروض كان يكون موجود عشان التقييم أو النقد يكون عنده أثر إيجابي للمستمعين يعني. شكرا. شكرا، شكرا أستاذ أخيار. ኦኬ፣ ክሳብ ባሻይ ድመጽእ ኣነ ንመብራህቱ ዕድል ክህቦ መታን تترجم له بعدين دكتور بشير لما يجي. أستاذ أمينو. أيوة عزيز. معلش، صلاح أبو راي وحسن إبراهيم. أيوة. وحسن أحمد كانوا بعد مبرهتو مباشرة، وبرضه إسماعيل. بس أنا بعد أخيار. لا، بعد مبرهتو، معلش. لا، لا، مو بعد أخيار. مبرهتو من البداية. أنا بتابع إيش اسمه. ተርጉመለይ ኣሚኖ ደሓን። أما بعد جوهرة. ተርጉማ ደሓን። ኦኬ፣ تفضل دكتور بشير. ናይ ኣኽያር እባ ንገረኒ። هو دكتور بشير. أيوة، تعليق እዩ ነይሩ ዝበዝሐ። سؤال بس፣ እታ መጨረሻ ዝሓተተታ بس። هو ከምዚ النقطة بتاعت السلام ديك مش؟ እወ፣ ኖ፣ ነቲ ናይ ሓድነት፣ እቲ ቀንዲ ምኽንያት ናይቲ ሓድነት ዝፈሽለሉ ዝነበረ ቅድሚ ሕጂ ንዕኡ ኣይገለጽካዮን ኣብ ዝብል እያ እሳ እታ ሕቶ ነይራ። أيوة أستاذ، بس نقطة مهمة أنا نسيتها. أنا ممكن السؤال بالنسبة للسفير الأمريكي والكلام اللي قاله يعني. السؤال فيها، عندي سؤال بس ما نسيته يعني، إذا ممكن أطرحه السؤال. أوكي، السؤال الأولاني، هل قلناه صح؟ أنت سمعتينا طبعا، يعني بالنسبة للوحدة، إيش لسه ما كان قالوا، سبب فشلها ما قبل كده؟ ترجموا الدكتور بشير لسه على ما أظن. أيوة. ما ترجموا. لا، كنت بحاول أنا أترجمه لأنه نعم، يعني أنا كنت بقول طيب، بالنسبة قولي. أيوة، للموقف الأمريكي، يعني هو صحيح، يعني الموقف بصفة عامة شرحه الأستاذ باشاي، لكن الأمريكان ما بعيد من الأحداث اللي تعرض لها الشعب الإريتري، يعني حتى لو كان الموقف العام، ولكن قد يكون المساعدات اللي حصلت في التاريخ أو في سابقا قد تكون لأن النظام فشل، يعني إنه يأمن بلد وبلد تكون مستقرة وكده، وبالتالي ده محسوب على فشل النظام. فممكن الموقف ده بتاعتهم قد يكون هو مش موقف على أساس إنه يعني يكونوا اختلفوا معه فعلا، يعني لأن الرجل كان في البداية كثير من الأمور يعني اتمادوا فيها. أستاذة أخيار، رجاء لو تقولي لنا السؤال بالضبط، أنت قاعد تعلقي في الموضوع، أنت أعطينا السؤال عشان بس نعطيه. تمام. يعني هل الموقف، هو قال الموقف أصلا يعني ما أداه أهمية، يعني الأستاذ ودي باشاي الموقف الأمريكي، لأن برروا وما أداه أهمية. فهل فعلا هو هذه حقيقة إنه ما أداه أهمية، مع إنه في تغيير كبير يعني في السياسات وفشل النظام نفسه، يعني برضو كنظام محسوب كان في فترة طويلة هم أيدوه، لكن شافوا بلد مدمرة وشعب مدمر، فأعتقد ألا يكون هذا فعلا موقفهم؟ وصلت الرسالة. ብዛዕባ እቲ ናይቲ ኣምባሳደር ወይ እቲ ናይ ኣሜሪካ ብዛዕባኡ ክትገልጽ እንከለኻ ስኒ፣ እቲ ናይ ብሓቂ እቲ ርክክባት ኣብ መንጎ ኣሜሪካን እቲ ስርዓት ናይ ኣስመራን ኣብ ሕማቕ ደረጃ ምውዳቑ ብኣተኩሮ ጌርካ ገለመለ ኣይገለጽካዮን። ምናልባት ንሱ ዝኾነ ይኹን ጸገማት የለን፣ ንሳቶም ባዕሎም ንኤሪሳት ይኹን ንኻልእ ዝደልዩ ዘለዉ ከም መፈራርሂ እውን ክጥቀምሉ ክእሉ፣ ኣብ መንገዱ ክምለስ ኢሎም ዝገብርዎ ክኸውን ክእል ገለ ብዝብል ብኸምኡ ኢኻ ሓሊፍካዮ። ዝያዳ ኣተኩሮ ክትገብረሉ ብልክዕ ዕድል ሂቦሞ ን30 ዓመት ብግቡእ ገይሩ ነቲ ጉዳይ ክኣሊ፣ ነቲ ንሶም ዝደልይዎ ክገብር ዘይምኽኣሉ፣ ኣብዚ እዋን እዚ ናይ ብሓቂ እቲ ኣብ መንጎኦም ዘሎ ርክክባት ሲ ኣብ ሕማቕ ደረጃ በፂሑ ንዕኡ መተካእታ ዝደልይሉ ዘለዉ ክኸውን ስለ ዝኽእል፣ ዕሙቕ ዝበለ ኣተኩሮ ኣየድልዮን ዶ ነዚ ጉዳይ እዚ እያ ትብል ዘላ? የድልዮ እምበር፣ የድልዮ ስለ ዝኾነስ ዕሙቕ ዝበለ እንደ ገይረሉ ኣኽያር። ምናልባት ኣይስተብሃልኩሉን ከይትኾን እምበር ብዙሕ ፖሲቢሊቲስ ንሕና ሕጂ ኩላትና ኣብዚ ክንዛረብ ንኽእል ብፖሲቢሊቲስ ብምናልባትነት ኢና ከም ናይ ፖለቲካ ገምገምቲ ነቕርቦ እምበር ነቲ ናቶም ሰክረት ሙቭስ ክንፈልጦ ኣይንኽእልን ኢና፣ ዓቕሚ የብልናን ማለት እዩ። ንዕኡ ዝኸውን ናይ ስለላ ኔትወርኪን የብልናን። ሕጂ ኢና ኣብዚ ቀረባ እዋን ሕጂ እቲ ከምቲ ዓንተወይ ዝበልክዎ ሃይብሪድ ስትራግሊን ሃይብሪድ ዝበልክዎ ኣብ ውሽጥን ኣብ ደገን ክንቃለስ መንገዲ ረኺብና ዘለና ንመጀመርታ ግዜ እዩ ኣብዚ እዋን እዚ ማለት እዩ። ምክንያቱ ህዝብና እውን ክነቓነቕ ጅምር ከም ዘሎ ምልክታት ኣሎ ማለት እዩ። ንሳቶም ኣግሂዶም ዝዛረቡ ዘለዉ ድማ ኣሜሪካውያን ንዕኡ ይፈልጥዎ እዮም ኢለ ኣፀቢቖም ኣዳቂቖም ይፈልጥዎ እዮም። ምክንያቱ ካብ ሜዳ ጀሚሩስ ክሳብ ሕጂ እውን 31 ዓመት ተወሲኽዎ ምስኡ ሰሪሖም እዮም። ሕጂ እቲ ቀንዲ ንዕኦም ግን ንዕኡ ምልቃዕ ስለ ዝሰኣንዎ ኤርትራውያን ሕማቕ ናብራ ሕልፉ ከም ዘለዉ ንጠሚ ንስደት ንጥሕል ኣብ ቀላይ ንመውት እዚ ኩሉ ግፍዕታት ንእሰር እዚ ኩሉ ወርደና ከም ዘሎ ኣይረኣዮምን እዩ። ካባና ንላዕሊ ፈልጥዎ ኣይረኣዮምን ነይሩ ማለት ኣይኮንን ኢለ ማለት እዩ። ሕጂ ደኣ ስለምንታይ እዮም ገሎም? Because it's a global issue, not only local. ምስ ሎካል ንዕኦም ኣይዓጅቦምን እዩ። ናቶም ኩርኩር ስጋዕ ዝኾንካ ንዕኦም ተገልግል እንድሕር ኮንካ እቲ ሎካል ዝግድሶም ኣይኮነን። ባዕሎም እውን ይዛረቡ እዮም። በዓል ኮሄን ዝተዛረቡ ኣሜሪካ ዲክቴተር ኩን ዋላ ገለ ኩን ዝግድሳ ነገር ኣይኮነን። እቲ ፖሊሲ ናይ ኣሜሪካ ጥራሕ ምስ ኣጠጠው ክብል እዩ ዘለዎ እቲ ኣካል ዝኾነ ይኹን ፕሬሲደንት ድዩ ፕራይም ሚኒስተር ድዩ ዋትኤቨር ምስኦም ይኸውን ዘለዎ። እንድሕር ዘየለ ከምኡ ዘይረኸቦ ከማን ካብ ዘየሎ ንእሽተይ ነገር ቦንቂሮም የዕብይዎ። ከምዚ ንወያኔ መሳርሒ ዝገበርዋ ከምዚ ኣብ ዝኾነ ኣልቃይዳ ክቃወምዎ ፀኒሖም ድሓር ኣይድግፍዎ ካብ ዘየለ ዝኾነ ነገር ቦንቂሮም ከምፅኡ ይኽእሉ ማለት እዩ። ስለዚ ኣፀቢቐ እየ ገሊፀዮ ኣኽያር ንዕኡ ማለት ኣፀቢቐ ብዛ ግዜ ከማን ወሲደልኩም ክኸውን ይኽእል እየ ማለት እዩ። እታ ቀዳመይቲ ዝሓተትክያ ብዛዕባ ናይ ምኽንያት ናይ ሓድነት እንታይ እዩ ኣይገለፅካየን ኢልክኒ። ምኽንያት ናይ ሓድነትና ከዓ ገሊፀዮ። ሕጂ እቲ ሽግር ዘሎ እንታይ እዩ? ኣተኪርና እንድሕሪ ደይንከታተል ኮይና ኣብ ፀገም ክንኣቱ ንኽእል ኢና ማለት እዩ። ታይም ማኔጅመንት ዝበልክዎ እውን ናትና እውን ይጠፍኣና ማለት እዩ። ንሕና ስለምንታይ ኢና ክንሰምር ዘይከኣልና? ምክንያቱ ሊደርሽፕ ኳሊቲ ስለዘይብልና፣ ናይ ኣመራርሓ ስለዘይብልና፣ ኣቋራጭ መንገዲ ስለንጥምት ነዊሕ ከም ምዃኑ እቲ ቃልሲ ቃልስና ነዊሕ ግን ግድን ክዕወት እዩ ኢለ እቲ ግጥሚ ዘቕረብክዎ ንባዕሉ ናይ ስዋኣት ለበዋ እንታይ እዩ ዘመስክረና ማለት እዩ። ፀደፍደፍ ኣይትበሉ፣ ኣይትተሃወኹ፣ ንንእሽተይ ብጣዕሞት ኣይትታለሉ፣ ዕላማኹም ረኣዩ ማለት እዩ። ዋላ ይንዋሕ እምበር ጥዒቲ ኤርትራ ክንሰርሕ ክንቃለስ ኣለና ማለት እዩ። ኩሎም ክሃጅሙና ከለዉ ብየማነ ፀጋም ብምሉኣቶም ኣብ ሓደ ምፅአዮም ኣነ እቶም ንኤርትራ ክብድሉ ዝደልዩ ሓይልታት ኣብ ደንበ ተቃውሞ ይሃሉ፣ ኣብ ኢትዮጵያ ይሃሉ፣ ኣብ ትግራይ ይሃሉ፣ ዋላ ኣብ ኤርትራ ይሃሉ፣ እዚኦም ፅባሕ ንግሆ እውን ሓደ ዘፍርህ ነገር ኣሎ። ግን እንድሕር ፍርሂ ብዛዕባ ፊቸር ኮይኑ መድሃኒቱ ምቅላስ ጥራይ ስለ ዝኾነ ንሕና ካልእ ሃብቲ የብልናን ኤርትራውያን፣ ናይ ቃልሲ ሃብቲ ጥራሕ እዩ ዘለና። ንዕኡ ዘኪርና ብፅንዓት ምቅላስ ጥራሕ እዩ ዘድልየና። እንተዘይኮይኑ ፅባሕ እውን ከም ሳንድዊች ቅርቅር ኣቢሎም ኣብ ውሽጢ ዘለዉ ፀረ ኤርትራን ኣብ ግዳም ዘለዉ ፀረ ኤርትራን ሓይልታት ሳንድዊች ገይሮም ነቲ መሰረታዊ ፍታሕ ዝደሊ ሕብረተሰብና ከማህምንዎ ይኽእሉ እዮም። Are we ready? ኣበይ ኣሎ ደንበ ተቃውሞና ኢለ ዘቕረብክዎ፣ ኣበይ ኣለና ደንበ ተቃውሞ ኢለ ዘቕረብክዎ፣ ተዘሪግና ከም ዘለና፣ ፋሕ ጭንግራሕ ኢልና ከም ዘለና፣ ኣወዳድባና ከነዕሪ ከም ዘይከኣልና እዚ እዩ። ታሪክ ክንዝክር እንድሕር ኮይንና ኣኽያር ምሕዝነት ክመፅእ ከሎ መጀመርያ 11 ድየን 11 መበል 11 ዓሊ ብራቱ ድዩ ዝነበረ ኣብቲ እዋንቲ እቲ ኩሉ መስርሕ ምስ ሓለፈ እንደገና ከዓ እኮ ብተስፋ ምቑራፅ ከምዚኣ እንተቐፂልኩም ሕጂ ኢልና እኮ ኢና። ኣነ ባዕለይ ወፂኤ ኣብቲ ሲያትል መፂኦም ከለዉ ኣባላት ሰውራዊ ባይቶ ዘለዎም ገለ ዘለዎም ሓለፍቲ ዘለዎም ኩሎም መዓት ህዝቢ ተኣኪቡ ኣተባቢዕና ማለት እዩ። ኣተባቢዕና ንስኻትኩም ስልጣን እዮም ደልዮም ዶ ገለ ደልዮም ከላግፁልኩም ከለዉ እወ ኣብ ፖለቲካ እንተኣቲኻ ደኣ ካልእ ውራይ እንታይ ኣለካ? ካልእ ዓፂድ እንታይ ኣለካ ድዩ? ንስልጣን ኢኻ ትቃለስ። ንስልጣን እወ ንቃለስ፣ ግን እቲ ንሕና ንገብሮ ስልጣን ዴሞክራሲያዊ ስልጣን እዩ። ምልካዊ ስልጣን ኣይኮንናን ንገብር። ዴሞክራሲያዊ ስልጣን ንህዝቢ ዝውክል ስልጣን ኢና ንገብር። እንተዘይኮይኑ ካልእ ውራይ የብልናን። ኣብ ፖለቲካ እንድሕር ኣቲኻ እቲ ደስቲኒ እንታይ እዩ? ስልጣን እዩ። ፖለቲካዊ ስልጣን ምሓዝ እዩ። ስልጣንካ ግን ንኣገልግሎት ባዕዳውያን ድዩ? ንኣገልግሎት ንዓኻ ጥቕሚ ፕሉቶክራሲ ናይ ሃብታማት መንግስቲ ድዩ? ወይ ድማ ንህዝቢ ዝጠቅም? እዚ እቲ ፍልልይ ናቱ ማለት እዩ። እዚ እዩ። ስለዚ ኣይ ቲንክ እቲ ከስምረና ዘይከኣለ ነገራት ሽዑ ከምኡ ገይሮም ክንዲ ዝቕፅሉ ተመሊሶም ፋሕብትን ኣትዮም። እዚ ኩሉ ናይ ጀርመን ኣኼባታት ትዝክርዎ ኢኹም ማለት እዩ። ኣብ ጀርመን ኣኼባታት ኪኖት ስፒከር ቀንዲ ኩሉ ግዜ ዝመፅእ ነበረ ዓንተወይ ዝዘከርናዮ ዶክተር ተስፋፅዮን መድሃኔ እዩ ማለት እዩ። ንሱ እዩ ዶሚኔት ዝገብሮ ነይሩ እቲ ኪኖት ስፒኪንግ ማለት እዩ። እዚ ዝነበረ ማለት እዩ። ብድሕሪኡ እዚ ኩሉ ትርእዮ ዘለኺ ናይ ኣዲስ ኣበባታት ፋሕጭንግርሓት ገለመታት መፅኡ ማለት እዩ። ፈተነታት ናይ ስምረት ድማ ቀልዓለማዊ ስለዝኾነ ክሰርሕ ኣይከኣለን። ሕጂ እውን ኢለ ፍታሕ ኣምፅኤ ከምቲ ኣተሓሳስብኦም ይወደቡ። እዚ እቲ ዝሃብክዎ ምኽንያት ናይቲ ስለምንታይ ትብልዮ ዘለኺ። ከምቲ ኣተሓሳስባና እንድሕር ዘይንውደብ ኮይንና፣ ንዑ ዘንፀባርቕ ቅርፃን ውደባን ዘይንገብር እንድሕር ኮይንና፣ ንዋያ ኢና ንኸውን ማለት እዩ። እዞም ዓንተወይ ቅድመ ምድላዋት ገይሮም ተብተብ ዝብሉ ዘለዉ ምልክታት ዝበልክዎም ንሶም እዮም ፅባሕ ንግሆ እውን ኮፍ ድብሉ እሞ ንስኺ ከዓ ጥራይ ኢድ ክትተርፊ ማለት እዩ። ወድሓንኪ። ባሻይ፣ ብሕፅር ዝበለ ገለ ክትምልስ ፈትን፣ ምክንያቱ እቲ ግዜ ብዝያዳ ክንከስብ። ኦኬ፣ ኣነ ይደጋገም ስለ ዘሎ እኮ እየ እቲ ሕቶ ይደጋገም ስለ ዘሎ እምበር ዳርጋ ወዲእና ኢና። እቶም ዝሓቱ ከማን ያ፣ ነቲ ኣነፂርካ ዝመለስካዮ ደሓን ምድጋም ኣየድልዮን እዩ። ኦልሬዲ ዝተመለሰት ኮይኑ እውን ክትሰግሮ ትኽእል ኢኻ። تفضل دكتور። ሞራሎም ከዓ ከይትንክፎም ኢልና። الثاني كانت الوحدة الأولى كانت شنو؟ معلش، اديني العنوان بس. معاي انت يا أمين؟ موضوع الوحدة أو الفشل الوحدة، هذه من ضمن السؤال، السؤال الثاني أعتقد، والسؤال، أيوة. هذا كان السؤال الأولاني، صح؟ لا، الثاني كان، السؤال الأول كان، أنت تكلمت عن البوليس بتاع أمريكا ولا السفارة؟ أيوة، أيوة، القصد. إيش ما هذا؟ أيوة، موضوع الولايات المتحدة وموقفها. نعم، هو قال يا أخي اتكلم فيه وحلله إنه هم يا أخي، يعني الأوضاع ما بعيدة عنهم أو ما غايبة عنهم، لكن اللي خلاهم يهتموا بالموضوع في الوقت الحالي ما حبا في الإريتريين، بل هو فقط نسبة للظروف السياسية الحاصلة الآن، للتجاذبات الحاصلة، هي اللي خلتهم يهتموا بالوضع الإريتري عشان يحددوا الموقف. وهم يعني زي ما ذكروا في كل مواقفهم، يعني هم ما عندهم، أمريكا ما عندها مشكلة الحاكم يكون دكتاتور ولا يكون ديمقراطي ولا يكون أي نوع من، في النهاية أهم حاجة عندهم إنه يا أخي يكون الحاكم موالي لهم. دي هي النقطة، يعني هم قاعدين يتحركوا في الوقت الحالي فقط عشان يضمنوا الولاء. النقطة بتاعت الوحدة برضو، هو قال، اتكلم فيها كثير، في إنه يا أخي، وضح في إنه الناس عشان تتوحد على الأقل قال اداها كنتيجة إنه يا أخي، الأحزاب المتشابهة أو الأفكار المتشابهة المفروض تعمل مع بعض. ده اللي هنا باختصار يعني، لأنه كررها كثير حتى هو. إيه، شكرا، شكرا. ኦኬ፣ ኣቶ መብራህቱ ክፈታ ማይኮን። እስማዕ ኣለኹ። ስማዕ ኣለኻ። የቐንየለይ። ቀዳምነት ድማ ንባሻይ ናይ ርሑቕ ግዜ ሰላምታ ከቕርበሉ፣ ናይ ሓባር ዝነበርናሉ ዓመታት እዩ። እቲ ዘቕረብካዮ ብጣዕሚ ዝምጎስ እዩ፣ ዘይሕለል ቃልስኻ እዩ ማለት እዩ። ኣብቲ ሕቶይ ክኣቱ፣ ገለ እኳ ፍርቂ ፍርቂ ተመላሊሱ እዩ ከማን። ግዳታ ሓደ ዘገርም ዘሎ ንሓድነት ጌርና ስምረት ሰሚርና እናተባህለ ትግርኛ ጥራይ እዩ ደባላሽዎ ዘለዉ እምበሪ፣ ከምቲ ናይ ቁፅሪ ጉዚ ንሓንትስ ኣብ 10 ትመቕላ፣ ኣብ ሽዱሽተ ትመቕላ፣ ኣብ ሰለስተ ትመቕላ፣ መሊሽካ መጠዋዊኻ እቲ ሓደ ናብቲ ሓደ ትገብሮ። ግዳ ነዚ ከም ስምረት ኢሎም ምፅዎ እምበር እቶም ሓደ ጉንዲ ዝነበሩ እዮም። ዋላ እዚኦም ጥራይ ሃገራዊ ድሕነት ጥራይ ዘይኮነሲ ካብ ሰውራዊ ባይቶ እዮም ከማን መፅኦም ምእንቲ ርእሶም ካብ MPDP። ሕጂ እዚ ምትላል ኣብ ነቲ ሰብ ነቲ ቃልሲ ብንፁር ኣብ ክንዲ ንህዝቢ ዝሕብሩ ናይ መታለሊ እናገበርካ ንድሕሪት ዝጉተት ዘሎ እንታይ ዓይነት ኣቲቱድ እዩ ኣብዚ ፖለቲካዊ ማሕበራትና ኣትዩ ዘሎ? እንታይ እዩ እዚ ኩሉ ኣቶ መብራህቱ፣ ኣቶ መብራህቱ፣ ዝተኻእለ ዝኾነ ይኹን ኣብ ልዕሊ ውድብ ጌጋ ሻዲ ወላ ኣብ ልዕሊ ዝኾነ ጌጋ ኣይነፍቅድን ኢና። ምክንያቱ ነታ ምትላል ትብል ቃል ንባዕላ ቅንዕቲ ይኮነትን። ንሳቶም ኣብዚ እዋን እዚ እታ ዘዛረበቶ ንባሻይ ከማን ኣብዚ መጨረሻ ዝወፀ ናይ ሓድነት ኢሉ ዝገለፆ ብምትላል ደረጃ ክግለፅ ካልእ ፀገማት እውን ከምፃልና ስለ ዝኽእል ብዝሓሸ ኣገባብ ጌርካ ክትገልፆ ይመርፅ። ኦኬ። መሸም፣ እቲ ሓደ ነገር ሲ ሓቅስ መራር እንድያ ንኩላህና እያ። ንሓደ ንክልተና ኣይትብልን እያ። ኣነማ ነቲ ህሉው ኩነታት ትዕዝብቲ ናይ ቃልስን መቃልስትና ዝነበሩን ኣበይን ናበይን ይፀፋፍዑ ኣለዉ ንዕኡ ንምግላፅ ዝኣለ እምበር ካልእ ኣይኮነን። ዋላ ካብኣቶም እውን ኣምሪረ እዮም ዝጥቀመሉ የብለይኒ። እዚ ደሓን ክሓልፈ እየ። ካልኣይ ሕቶይ፣ ፕሮፌሰር መድሃንየ ከም ዝገለፅካዮ ኣነ እውን ከም ዝከታተሎ ዝነበርኩን ኣብቲ ናይ ምስ ናይ ኢትዮጵያ ምሕባር ንዝብል ብናይ ውልቁ ጥራይ ዘይኮነ ምስ ዓበይቲ ኢትዮጵያውያንኒ ፕሮፌሰር በረኸትኒ ዘለዎ ኣብኡ ዝጉስጉሱ ዝነበሩ ፌደሬሽን እንደገና ሕጂ ድማ ኣብዚ ኩሉ ቃልስና መሪር ከመይ ጌርና ነዚ ዲክቴተር ንገጥሞ እናተባህለ ከሎ ኣባላት ናይ ተቃወምቲ ዝነበሩ ምሳና ነበሩ ንዕኡ ክዕድምዎ ከለውስ እንታይ ማለቶም ኮኑ ይመስለካ? እንታይ እዚኣ ተስምዕ? ስለምንታይ እቲ መራሒ ናይ ኤርትራ ዘሎ ብዓብዩ ንኩሉ ፍሪሱ ካብ ሕጂ እኒኦ ኢትዮጵያን ኤርትራን ክልተ ኣካል እዩ ዝብል ዘይፈልጥ ኢልና እዩ። ከም ኢትዮጵያዊ ኮይኑማ ገጢምና እዩ። ዋላ ኣብ ጎንደር ከይዱ እውን ኢትዮጵያ ክመተላ ዝበለ እዩ። ነዚ ከምኡ ዝብል እቲ ፕሮፌሰር መድሃኔ ከማን ልክዕ ንዓ ማልሹ ካብዚ ደንበ ተቃውሞ ለቂቕካስ ናብዚ ዲክቴተር ነዚ ንኤርትራ ዝሃርም ዘሎ ንዕኡ ከም ዝሓይሽ ፕረፈር ገይርዎ። ስለምንታይ ምስቲ ናይ ኣብ ዝገብሮ ነበረ ናብኣ ማለት እዩ። ሕጂስ እንታይ ኮይና ዝስምዓካ? ነዚ ንምዕዳምስ እንታይ ክምህሩና ኢሎም እዮም ከምኡ ምፅኦሞ? Thank you. السؤال يمكن مكرر هو أيضا، قبل كده كان يتسأل، لكن أنا حقوله كترجمة. فعلا هو مركز دحين السؤال للناس اللي دعوه. في الأول كان الحديث طبعا عنه هو وعن شخصيته وعن مبادئه من الأول وأفكاره وكل شيء، بس حاليا قاعد يركز الأخ مبرهتو الناس أو التنظيم اللي دعاه للشخص هذا، إيش كان هدفهم؟ ليش إنهم اضطروا يدعوا مثل هذا الشخص؟ وحتى الموضوع اللي جابه كان عن كونفدريشن وما كونفدريشن، بالرغم يعني الأوضاع اللي احنا فيها ما تسمح في الوقت الراهن نقاش مثل هذه العناوين. إيش كان هدفهم وليش؟ يعني هذه هي. تفضل. ባሻይ። ኣራይ፣ ናባይ ድያ? እወ፣ ናባኻ እያ ሕጂ። ኦኬ፣ እታ ቀዳመይቲ I don't think ናይ ሪፍሬዚን ናይ ገለመለ ጉዳይ እቲ ዘዛርብ ፅንሒ ብዛዕባ ግን ብዙሕ ስለ ተዛረብና እታ ቀዳመይቲ ክንሰግራ ኢና። እታ ናይ ዶክተር መድሃኔ ምዕዳሙ ትብል ግን ፅቡቕ እዩ እምበር ምዕዳሙ። ሓደ ሓደ ግዜ ሓሪቕካ ነዚኦም እንታይ ክገብሩ እዮም ዝዕድምዎም ገለመለታት ትብል ኢኻ። ምክንያቱ ዓዓሚሉ፣ መብዛሕትኦም ሜድያታት ዓዓሚሎም እዮም ዝዕድሙ። እንተ ደኣ ትርር ትብሎም ኮንካ ግን ኣይፅውዑኻን እዮም ማለት እዩ። ሓቅታት ክፍትሹ ዝደልዩ ሜድያታት ግን ንኩሉ ክዕድሙ ክእሉ እዮም። ምናልባት ፕራዮሪታይዝ ኣብ ምግባር ዘድልይዎምን ዘየድልይዎምን ክሓርዩ ይኽእሉ ኾኑ፣ ግን ንዑ ምዕዳሞም ሕጂ ፅቡቕ እዩ። ምክንያቱ ክሳብ ሕጂ ዋላ እውን ኣብዚ ኩነታት እዚ እናተረኽበ ከሎ ኢትዮጵያዊ እሞ ትብል ኣሎ ማለት እዩ። ብዝተፈላለየ ኣገባብ መደያይቦ፣ ብዝተፈላለየ ኣስካላ፣ ኣስካላታት ጥራሕ እዩ ዝቕይር ዘሎ ማለት እዩ። ኣስካላ ሕጂ ቀይርዎ ዘሎ ድማ ብጣዕሚ ማለት ሲ ዘየመልክዓሉ ስካላ እዩ። ንኢሳያስ ኣብዚ እዋን እዚ ዓለም ፈንፊንዎ ዘሎ፣ ህዝቢ ኤርትራ ፈንፊንዎ ዘሎ፣ ዓለም እኳ ክፃወተሉ ፀኒሑ እዩ። ግን ህዝቢ ኤርትራ ሕጂ ንበዓል ኢሳያስን ከምኡ ዝኣመሰሉ ዲክታተራትን ዝፅበዮም ኣይኮኑን። ኣብዚ ሰዓት እዚ ምስ ኢሳያስ ኮንካ እዚ ዓይነት ብድፍረት ክትዛረብ ምፍታን ኢትዮጵያዊ ሞት ትብል ኣለኻ። ሕጂ እንታይ የረዳእካ ምዕዳም ናቱ ኤርትራዊ ሞት ዝብሉ ከዓ ከም ዘለዉ ከም ትዛረብ ይገብረካ ማለት እዩ። ስለዚ ኣነ ኣይፀልኦን እዩ እቲ ምዕዳም፣ ፅቡቕ እዩ። ቻሌንጅ እንታይ ዝበሃል እዩ። ሕጂ ድማ እታ መልሲ ረኺብዋ ኣሎ። ኤርትራውያን እንታይ ከም ዝብሉ ዕድመ ይሃቦ ጥዕና ይሃቦ ይሰምዕ ኣሎ ማለት እዩ። ክሰምዕ ይኽእል እዩ ማለት እዩ። ኩሎም ከምኡ ዝኣመሰሉ ኣካላት ከዓ ይሰምዑና ኣለዉ እኮ ሕጂ። ተጠውዮም ተጠዋውዮም ሓደ መርገፅ ዘለዎም ዝበልኩኹም ኩሎም ከም ዓንቶ ይጠቐስክዎም ይሰምዑና ስለ ዘለዉ ንሕና እንታይ ዓይነት መርገፅ ከም ዘለና ኤርትራ ወይ ሞት ዝብሉ ኣካላት ከም ዘለዉ ነቓልሕ ከም ዘለና ክፈልጡ ኣለዉ። ስለዚ I appreciate ነቲ ምዕዳም ንበዓል ከምኦም ዝኣመሰሉ። የቐንየለይ። نعم، موضوع إنه هم الدعوة قدمت، هذا شيء إيجابي. يعني إحنا ما نقول إنه ليه دعوهم؟ لأنه أحيانا تنكشف الأشياء، النوايا الموجودة يعني في مثل هذه الدعوات، يخليه يتكلموا. بس بنفس المستوى نحن كمان لازم نظهر حبنا لإريتريا. ولا يعني زي ما هم عندهم الشعار بتاعهم إثيوبيا ወይ ሞት، اللي هو إثيوبيا والموت، برضو فليعرفوا إنه نحن برضو في إريتريين يقولوا إريتريا أو موت يعني. دي شيء إيجابي. الناس ما مفروض تشوف موضوع دعوتهم بسلبية. شكرا دكتور. የቐንየልና። حيستلم الآن الترجمة الأمين عبد الله، أستاذ أمين. أوكي، ممتاز. تمام. شكرا دكتور بشير. طيب، ዓንተቦይ እውን ሓቢረ ነይረ ኣነ ነታ ሕቶ ምስ ቀረበት ብዝያዳ እውን መብርሂ ርእይቶ ክህበላ ዘለኹ ዝበለኒ ነይሩ። እታ ብፍላይ ነዛ ናይቲ ተደጋጊማ እውን ትቐርብ ዘላ ብዛዕባ እቲ ናይ ሓድነት ኣብ ናይ ግንባር ሃገራዊ ድሕነት ኤርትራ ምስ ናይ ሃገራዊ ድሕነት ኤርትራ ሕድሪ ዝተገብረት፣ ተጋዳላይ ወልደስላሴ ዕድል ሃበኒ ኢሉ ሽዑኡ ጽናሕ ኢለ ነይረ። ካብ ሕጂ እኒኦ ከዓኒ እቲ ናይ ሕቶን መልስን ንእግር መንገድኹም ክትሓቱ ትኽእሉ፣ ግን ናይ ሰለስተ ደቂቕ ዕድል ናይ ምዝራብ ንኩልኹም ክህብ እየ ማለት እዩ። ጆሃራ ተፍቂድክለይ ንወልደስላሴ ዕድል ክህቦ። تفضل ወልደስላሴ። እዚኣ ቅንዕቲ ኣይኮነትን። ክንጽበ ውዒልና፣ ሕጂ ካልእ መውዳእ ሓቢቢ ኣብ ሪጋ ኣለኻ፣ ንሱ እውን ኣብ ሪጋ ካብ ዓንተቦይ ክዛረብ ደልዩ ጽናሕ ኢለ እዩ። ኣብ ሪጋ እዩ። ፕሊስ ያ ጀማዓ። ኣብ ናይ ሕቶ ወልደስላሴ ሰምዓኒ እንተለኻ። تفضلي ጆሃራ ቀጽል። Thank you። ሰምዓካ ኣለኹ። ኦኬ፣ የላ፣ የላ። ኮምፒውተር ምምላኽ ኣብዩኒ ኮይኑ። ያ ግዜ በስ ብዝተኻእለ ኣብ 3 ደቂቕ ሕጽር ማለት፣ ኣቢልካ። ሰላም ንኩልኹም ኣብ ዘለኹም ብጾት፣ ነዚ ገዛ ብዓብይኡ፣ ንሓው ረድኢ ባሻይ ከዓ ብፍላይ፣ ብልክዕ እቲ ሓው ባሻይ ዘቕረቦ መደረ፣ ድንጉይ ኢለ እኳ ተኣተኹ፣ እቲ ትሕዝትኡ ዳሕራይ እውን እናበርሃለይ ከይዱ እናተረዳእኒ ከይዱ ማለት እዩ። ግን ኣርኪበላ እታ ዘረባ ሸዓታ ኣነ ክምልሸል ከብርሃ ደለኹ ኣርኪበላ ማለት እዩ። ብዝኾነ፣ ኣብቲ ኩሉ ዝኸደ መደረ፣ እቲ ጉንዲ ነገሩ ኣነ ብሓባር ከም ዘለና መዚነ። ግን ሓንቲ መብርሂ ደልያ እታ ሓው ባሻይ ዝበላ ኣብቲ ኣዋጅ እዩ ማለት እዩ። መጀመርያ፣ እቲ ኣዋጅ ዝበሃል እንታይ እዩ እንድሕር ኢልና፣ ኣዋጅ ዝበሃል ዘተ ናይ ነዊሕ ግዜ፣ ልዝብ ናይ ነዊሕ ግዜ ወይ ስምምዕ ነዊሕ ዝኸደ ግዜ ዝተገብረ እሞ ኣበይ ተሰማሚዕኻ ጸሚቕካ ተውፅኣሉ ጽሑፍ እዩ። ኣዋጅ፣ ዴፊኒሽንስ ናይ ቃላት ወይ ከዓ ትርጉም ናይ ቃላት ወይ ከዓ ናይ እንታይ ተመያይጥካ ኣብቲ ውሽጢ ትገልፆ ነገር ኣይኮነን ማለት እዩ። እታ ተዛርብ ዘላ ሰንተንስ ኣብኣ ከላ ከንብባ እየ ምሳሌ እቲ ፅሑፍ ማለት እዩ። እዚ መስርሕ እዚ ኣብ ፖለቲካዊ ተመክሮ ውድባት ኤርትራ ሓደ ግዜ ምስ ተፈናጨሉ ንድሕሪት ተመሊሶም ዘጋጠመ ተረኽቦታት ከም ዘይግምግሙን ንዝተገብረ ጉድለታት ብሰውራዊ መንፈስን ብዘይነሓፍነትን ከም ዘይእርሙን ህያው ተመክሮና ዘረጋግፆ ሓቂ እዩ። ክልቲኡ ውድባትና ግን ነዚ ኣብ መንጎኦም ዝተረኽበ ዘይወድዓዊ ምፍልላይ ብነቐፌታዊ ዓይንን ብውልዕነትን ድሕሪ ምግምጋም ዝምድናኦም ናብ ንቡር ቦታኡ ክምለስ ብምብቅዖም ታሪኻዊ ፍጻሜ እዩ ክበሃል ይከኣል። እዚኣ እታ ሰንተንስ ኣገዳሲ ብዙሕ ኣስተምህሮ ዝህብ ፅሑፍ እዩ። ኣክቹዋሊ ብዛዕባ እቲ ኣስተምህሮ ምክንያቱ ኩሉ ከንብቦ ሰብ ኣብ ክረኽቦ ተስፋ ገብር፣ ግን ዘይረኸብዎ ኣንቢበያ እዚኣ ማለት እዩ። ስለዚ ኣነ እንታይ ክብል ደሊ እቲ ምክንያታቱ ከብርህዎ ነይርዎም እንታይ ፍልልዮም ዝበሃል ናይ ሓው ባሻይ ኣነ ብሓቂ ቁሩብ ስታይ ገይርኒ ማለት እዩ። ምክንያቱ እዚ ዘተ እዚ መጀመርያ ልዕሊ ዓመት ዝኸደ ዘተ እዩ። ሓሙሽተ ድዩ 50 ነጥብታት ኣልዒልካ ተዘርበሉ እዩ። እዚ ምክንያታት እዚ ፈላልይና ዝብል ኣዋጅ ከተውፅእ ከዓ ኣብ መስርሕ ናይ ኣዋጅ ብፕሪንሲፕል ልቦናዊ እዩ ኣይብሎን እዩ ኣነ። ስለምንታይ ዝፈላልየካ ወጊንካ ውፅኢት ናይቲ ዝሃብካዮ እዩ እቲ ቀንዲ ሚዛን ዝሕተት ማለት እዩ። እዚ ዝምህሮ እንድሕር ርኢናዮ እቲ ትምህርቲ ዝበሃል ማለት እዩ ትብዓት ይምህር። ምክንያቱ ተፈላሊኻ ኣብ ተመክሮታትና ምፅልላም እንተደይኮይኑ ምርሓቅ እንተደይኮይኑ ምቅርራብ ተመሊስካ ዳግማይ ርእይቶ ጌርካ ናብ ምትእምማን ምፍጣር ዝብል ከምቲ ተገሊፁ ዘሎ ባህልና ኣይፀንሐን። እዚ ባጋ ባህሪ ምፅልላም ዝሃረመ ነቐፌታዊ ፍታሕ ብትብዓት ዘተባብዕ ፀረ ነሓፍነት ዝኾነ ተግባራት ወይ ስጉምታት ንምውሳድ ዝምህር ፀቢብነት ናይ ውድባዊ ፀቢብነት ኣሎ። ብታሕቲ እዚ ቃላት ዝብሎ ዘለኹ ናተይ ኣይኮነን፣ ኣሎ ኣብቲ ፅሑፍ ኣሎ። ዝምህር ፅሑፍ እዩ ማለት እዩ። ከምቲ ሓው ፍሻለ ይመስለኒ ሓደ ኣርኪበሉ ነረ ዝበሎ ዝወፀ ብሉን ዝበሎ ዋላ እኳ እቲ ዳሕራይ ዝሓተቶ ሕቶ ናቱ ሕቶ ተኾነ ኣነ እዚ ኣዋጅ እዚ መሃሪ ኣዋጅ እዩ ንውድባትና ብጣዕሚ መሃሪ ኣዋጅ ዝብሎ ግን ናይ ሓው ባሻይ ኣፕሮች ወይ ኣብ ሚዛን ከምዚ ካብ ፀባ እውን ፀሊም ክትረክብ ምፍታን ዓይነት ኮይኑ ስለ ዝረኣኽዎ ኣነ እዚ ልቦናዊ ኮመንትስ ኣይኮነን። ነቐፌታ ንቡር እዩ። ኣነ ነቐፌታ ሓደ ናይ ቃልሲ እዩ፣ ዋላ እቲ ፅሑፍ እውን ናይ ነቐፌታዊ መስርሕ ሒዙ ዝኸደ ከም ምኳኑ የብርሆ ኣሎ ማለት እዩ። ስለዚ ተግባራዊ ኣይኮንናን ንሕና ብዘረባ ኢና እናበልካ በቲ ሓደ መንገዲ ተመሊስካ ንሓደ ተግባራዊ ተገብረ ከዓ ዝኾነ ነገር ኔጋቲቭ ኢምፕሬሽን ክህብ ዝኽእል ንንባቢኡ ወይ ከዓ ንሰማዒኡ ክትረክብ ምፍታን ኣነ ኣተባባዒ ኣይኮነን በሃላይ እየ። ከም ልቦናዊ ኣቀራርባ ኣብዚ ነዚ መድረክና ዝበቅዕ ኮይኑ ከዓ ኣይረኸብኩን ነዛ ኣዘራርባ እዚኣ ማለት እዩ። ስለዚ ብሓፂሩ ኣነ እንታይ እየ ዝብል እዚ ንፍልልያት ክውግድ ከሎ ንሃገራውነትን ንህዝባውነትን ቀዳማይ ቦታ ዝተሓዘ ምኳኑ ብንፁር ኣስተምህሮ ዝህብ ኣዋጅ እዩ። ኣዋጅ ከዓ ዝኾነ ዕርቂ ፍልልያትና እዚ እዩ ነይሩ፣ እዚ እዩ ነይሩ ኢሉ ፀብፂቡ ዘይኮነ ኣብ ሜድያ ዝዛረብ ፍልልያቱ ወጊኑ እንታይ ተሰማሚዑ እዩ ኣብ ሜድያ ዘውፅኦ ማለት እዩ። ስለዚ ኣብ ሜድያ ፍልልያቶም ክነግሩ Thank you ወልደስላሴ፣ ብጣዕሚ ኣነፂርካ ኣቐሚጥካ ኣለኻ። ያ መደምደምታ ግበረላ። ልቦናዊ ኣይብለን። ስለዚ ኣነ እንታይ ከተባብዕ እደሊ any move towards unity ወይ ከዓ cooperation ዝኾነ ምንቅስቃስ ናብ ሓድነት ገፁ ዝኸይድ ኣብዚ መድረክ እዚ ናይ ውድባትና ከነተባብዖን ነቲ ዝወሰዶ ስጉምትታት ከዓ ንቅድሚት ክደፍኦ ሞራል ከነስንቆ እንዳኣሉ ዘለና እምበር ከነናእስ የብልናን ክብል እየ ዝደሊ እሞ እዚ ናተይ ኮመንት። Thank you። የቐንየልና ወልደስላሴ። ኦኬ፣ ترجم باختصار أستاذ الأمين. أيوة، خلي الترجمة. هذا الرد بما يخص رأي يمكن يتساءل. أول حاجة بيقول أنا جيت متأخر، ولكن فهمت مضمون المحاضرة بشكل عام، وبالذات الكلام اللي علق عليه هذا سمعته، وقاعد أعلق بالجزئية بتاعة البيان، رأي المناضل باشاي فيما يخص هذا، لا أراه من الحصافة ما ذكره بخصوص البيان، لأنه البيان اللي طرح له، أنا حتى هو قرأ الفقرة اللي هي تناولها المناضل باشاي، والفقرة بتقول إنه مثلًا إحنا الظروف الغير موضوعية اللي هي خلتنا إحنا يعني نفترق، ولكن أيضًا الآن قيمناها تجربتنا، وها نحن الآن يعني نتوحد يعني. ويمكن هذه الرسالة بتقول إنه في تقديره ولد سلاسي إنه هذه هي تجيب إنه يكون في رسالة، لأنه فيها شجاعة إنه الواحد ناس تواجه يعني ماضيها وتحاول تمشي للأمام يعني. وعليه هذا هو طبعًا الرأي ده كان في الأيام أخذ سنين كثيرة، ما شيء موضوع بتاعت يعني يوم ويومين يعني. فهو البيان هذا هو يعني تجربة بتاع مخاض الوحدة هذه أخذ فترة طويلة، وهو يعتبر خطوة شجاعة إنه الناس تجي مع بعض، ما حصل قبل كده، وده المفروض يكون في درس لبقية التنظيمات، المفروض يكون درس وكذا في تقديري بيقول. وأيضًا هذا المضمون المسألة هو أيضًا يدى أولوية للشعب والوطن. وبعدين إنه حتى يقول أنا في تقديري أنا ما أشوف إنه الناس، طبعًا الناس وقت تمشي لقدام دائمًا تحاول ما اختلفت فيه ما تنشره، يعني تتفق الأشياء اللي اتفقت عليه وتنشر دائمًا بطبيعة الحال كل البيانات بتنشر الأشياء اللي اتفقت عليها واللي تمشي عليها، وليس إنه مثلًا تطرح ما هو ما اختلفت فيه يعني وكذا، بيقول في تقديره. ويمكن هذا اللي باختصار يعني. وهو يمكن يدي نظرة أوسع، يعني يمكن يخرجنا من الإطار الضيق بتاع التنظيمات اللي هي مثلًا الناس يكون في يعني ضيق في إنه في الإطار بتاع التوحد وكذا، ودي رؤية فعلًا المفروض الناس تتعلم منها، بيقول في تقديره ولد سلاسي. ኦኬ፣ ኦኬ፣ ባሻይ ዮኒ። ኦኬ። ኮመንት ፈለግ ኣብኡ። ጽቡቕ፣ ታንክ ዩ። ርእይቶኻ ምግላጽ ጽቡቕ እዩ። ንውድብካ ምክልኻል እውን ሓደ ካብቲ ክግበር ዝግብኦ እዩ። ግን ከመይ ጌርካ ኢኻ ትከላኸሉ ንውድብካ ድማ ኣብ ግምት ክኣቱ ዘለዎ ጉዳይ እዩ። ዘተ እዩ ዝግበር ማለት እዩ። መንጎ ውድባት ዘተ ብዙሕ ዓይነት መልክዕ ክህልዎ ይኽእል እዩ። ገሊኦም ፕሪኮንዲሽን ዘቕርቡ ኣለዉ፣ ገሊኦም ዊዛውት ፕሪኮንዲሽን ናብቲ ዘተ ዝኣትዉ ኣለዉ። ኣብኡ ከይዶም ይመያየጥሉ ማለት እዩ። ኣነ ካልእ ዝበልክዎ ነገር ዘየተባዕባዕክዎ ንስምረት ጌርካ ከተቕርበኒ፣ እዚኣ ንባዕላ ጎነፅ እያ። ቁሩብ ትተሃሳሰ ኣለኻ። ኣነ ነቲ ስምረት ደጋፊ ከም ምዃነይ ብብዙሓት ኣባላት ናይቲ ውድብ ግዲ ኮይኖም ተገሊፁ መፂኡ ርእይቶ ክህቡ ፈቲኖም። ኣነ ከዓኒ ናይ ስምረት ተጣባቂ እምበር ናይ ስምረት ፀረ ስምረት ዝኸይድ ሰብ ከም ዘይኮንኩ ተመክሮ ይኹን ዋላ ሎም መዓልቲ ዝበልክዎምን ብብሩህ ዝገለፅክዎ እዩ ማለት እዩ። ኣነ ዝበልክዎ እቲ ትሕዝቶ ካብቲ ባህርያዊ ካብቲ ትራዲሽን ናይ ኣገላልፃ ናይ ስምረት ውድባት ቅድሚ ሕጂ ዝነበረ ካብኡ ዝፍለ ኣይኮነን። ነቲ ኮዝ ኣየምፅኦን። If you believe in cause and effect፣ ኣብ ጠንቅን ሳዕቤንን ኣብ ኦብጀክቲቭ ሪያሊቲን እንተ ደኣ ትኣምን ኮንካ፣ what was the objective or non objective reality ኣብቲ ውሽጡ ዝነበረ ማለት እዩ። ባዕልኻ ኣንቢብካያ ሕጂ። እንቋዕ እቲ ኣነ እቲ ዘንበብካዮስ ካብቲ ኣነ ዝበልክዎ ዝተፈልየ እንቋዕ ኣይኮነ እምበር፣ ንሱ እዩ ዝምስክር ባዕሉ እቲ ወረቐት ማለት እዩ። ኣዋጅ ወይ ድማ እንተ ደኣ ኣብታ ኣዋጅ እቲኣ ክግለጽ ዘይከኣል ኮይኑ፣ ዝርዝራት ናይቲ ደቀቕቲ ድማ ኣብ ዝስዕብ ከነሪኦ ኢና እውን ክበሃል እኮ ይከኣል እዩ እንድሕር ደሊኻ ማለት እየ። እንተ ደኣ ፋርዘር ክትከይድ ደሊኻ ማለት እዩ። ትምህርታዊ ንክኸውን ኢላ ኣነ። ትምህርታዊ ንክኸውን ይደጋገም ስለ ዘሎ ከምኡ ዝዓይነት ኣገባብ ኣሰማምራ ናይ ውድባት፣ ሎሚ ትምርዖ ዳሕራይ ትፋታሕ፣ ሎሚ ትምርዖ ዳሕራይ ትፋታሕ፣ ትምህርታዊ ኮይኑ ንህዝቢ ቀርብ ስለ ዘየሎ ይጠቕሞም እየ ዘሎ። ኣነ ዝጉንፀካ ዘለኹ ንውድብካ ዝጉንፅ ዘለኹ ኮይኑ ተሰሚዕካ እምበር ኣነ ሳብስታንስ ንክህልዎ እየ ፕሮቮክ ዝገብር ዘለኹ። ሓደ ቻለንጅ ክመፀካ ከሎ ንዓኻ ፕሮቮክ ገይሩ ቁሩብ ኣሚኖ፣ ኣሚኖ ትሕዘና። ምክንያቱ ኣነ ውድበይ ስለ ዝኾነ ከም ፕሪንሲፕል እየ ተዛሪበ። ፕሪንሲፕል ናይ ፕሪንሲፕል ይዛረበካ ኣለኹ። ሓንሳ ሓንሳ ኣወዳእኒ። ፕሊዝ፣ ወልደ ስላሴ ይወድእ ግረፎ፣ ዳሕራይ ኢንተርቨንሽን ኣይትግበር። ኣነ ቻለንጅ ክገብረካ ክመፅእ ከለኹ ንዓኻ ፕሮቮክ እዩ ዝገብረካ፣ እንደገና ክትሕይል። እሱ እዩ ብመትከል እየ ዝዛረበካ ዘለኹ ኣነ። እቲ ኣብ ውሽጢ ዘሎ ሳብስታንስ፣ እቲ ቁም ነገር ናይቲ ፈላልዩ ዝፀንሐ ዘይጠቅም ብደይጠቅም እንድሕር ንፈላለ ኮይንና ስንፍና ናትና እዩ ማለት እዩ። እተን ውድባት እንድሕር ኣመራርሐአን ከምኡ ዝገብራ ነይረን ስንፍና ናተን እዩ። ስለዚ ኣብዚ ከምዚ ዝኣመሰለ ስንፍና ነርና፣ በዝን በዝን ተፈላለና ነርና። ነዚ ግን ኤራዲኬት ጌርናዮ። ሕጂ ድሕሪ ሕጂ ኣይድገምን እዩ። ካልኦት እውን ተጠንቀቑ፣ ኣብ ከምዚ ዝኣመሰለ ሽግር ከይተኣትዉ ኢልካ ትምህርቲ ምሃብ፣ እዚ ኣራሚ ዝኾነ ጉዕዞን ነቲ ውድብ ከዓ እንደገና ናብ ሓያልነት ዘሰጋግሮ እዩ። እዚ እዩ። ስለዚ ኣይግለጽን እዩ ብኣዋጅ ዝብል ዘረባ ተቐባልነት የብሉን። ኣዋጅ እኮ ምስክርካ እዩ። ንኣብነት ነዞም ምስ ትግራይ ኮይንና ክንቃለስ ኢና፣ ውግእ ክንገብር ኢና፣ ከምዚ ክንገብር ኢና ዝብሉ ዝነበሩ ኣዋጅ ኣዊጆም ከብቅዑ፣ ዳሕራይ ግን እንደገና ብቃል ናይ ባይቶ ወካሊ እንታይ ኢሎም፣ ከምኡ ማለትና ኣይኮነን፣ እንታይ ዶ በይደስ ኢሎም ክስታይ ገይሮም ማለት እዩ። እሞ ነቲ ቅድም ደቐመጥዎ ኣዋጅ ስሒቦሞ ድዮም ኢለ ሓቲተ ሽዑ ኣነ። ንዑ እንድሕር ኣዋጅ ብኣዋጅ ትስሕቦ ማለት፣ ድሕር ስሒቦሞ፣ ምክንያቱ ኣዋጅ ቀሊል ነገር ኣይኮነን። ዋዛ ነገር ኣቃሊልካ ክረአ ዘለዎ ነገር። ንዑ ስሒቦሞ ድዮም እሞ ኣይሰሓብዎን። ከይሰሓብዎ ከለዉ እንተገይሮም ከዓ ንሪኦም ሕጂ ብዝብል እዩ ተደምዲሙ ማለት እዩ። እዚ ትምህርታዊ ኣይኮነን። ቀፂሉ እቲ ነገር ንኩሉ እቲ ውድባት ሓዋዊሱ ናብ ሓደ ኮፍ ኣቢልዎ። እዚ ኣነ ዝብሎ ዘለኹ ሕጂ ኣወዳድባና ነተሓሳስባና ዘንፀባርቕ ክኸውን ኣለዎ ዝብሎ ዘለኹ። ንኣብነት ሓደ ግዜ ትዝክር እንድሕር ኮንካ ወልደ ስላሴ፣ እንታይ እዩ ድብል ነይሩ? መን እዩ ወደይ ረሲዐዮ፣ ከምኡ ዝዓይነቱ ዘረባ ዝዛረብ ዝነበረ ማለት እዩ። ንዓይሲ ኢሉ፣ ንዓይሲ ወደ ኪረይ ሕጂ፣ ንዓይሲ ኣባልኩም ክኸውን እንድሕር ኮይነሲ፣ ከመይ ጌርኩም ትገዝኡኒ ንዓይ? እንታይ እቲ ናትኩም? ኣነ ክገዝኣኩም እንተኮይነሲ፣ ኣባልኩም ክኸውን እንድሕር ኮይነ፣ ዳዊት ይመስለኒ ከማን ከምኡ ዝበለ፣ ተደይተጋጌ፣ እንታይ ያ፣ ዳዊት ገብረ መስቀል። ዳዊት ገብረ መስቀል፣ ከመይ ጌርኩም ተቕርብዋ ንነብስኹም? ኣብ መሸጣ ናብ ዕዳጋ ተውርድዋ ኢሉ ተዛሪቡ። ኣነ ንዓኻትኩም ሽዑ ተጣቢቐልኩም ዶ ኣይተጣበቕኩልኩም? ዋ፣ እዚ ረሲፕሮካል እዩ ኢለ። ንሱ ኸ ከመይ ገይሩ ከም ድግዛእ ኣይፈልጥን ድዩ? እሱ ከማን ድሽየጥን ድልወጥን ድገዝእን ድሽየጥን እኮ እዩ። ንሱ ድማ ኣብ ሓደ ውድብ እኮ እቲ ውድብ ድማ ንዓኻ ተድልዮ ዲኻ ኣይተድልዮን እኮ ናትካ ታሪኽን ናትካ ህልዊ መርገፅን ሃሰስ ክብሎ እዩ ማለት እዩ። ኣይተድልዮን እንድሕር ኮንካ፣ ክትርብሾ ስለ ዝኾንካ፣ ከተዕንዎ እንድሕር ኮንካ ትኣቱ ኣየቕርበካን እዩ እሱ ከዓ። ስለዚ እቲ ሕቶ ረሲፕሮካል እዩ። ከምዚ ጌርካ ክትምልሸሉ ነይርካ ኢለ ንዑስማን ነጋሽ መስለኒ ኣብቲ እዋን ዝነበረ ተዛሪበ ማለት እዩ። ስለዚ ንውድብካ ክትከላኸል ከለኻ ኣብ ዲፌንሲቭ መካኒዝም ንኸይትነብር ምጥንቃቕ የድልየና ንኩላትና ማለት እዩ። ዋላ ንዓይ እውን የድልየኒ ከምኡ ማለት እዩ። ዋላ ንዓይ እውን ተደኣ ናብ ሰባት ክሽየጥ ኮይነ ወይ ከዓ ሰባት ካልኦት ክገዝእ ኮይነ ብከምኡ ዓይነት መስርሕ ክኸይድ ኣለኒ። ታሪኸይ፣ ኣበሃህላይ፣ ኣዋጀይ ንፁር ክኸውን፣ ትምህርታዊ ክኸውን ኣለዎ። እዚ ክምልሰልካ ዝኽእል ደጋጊመ ዝበልክዎ ነገራት ስለ ዝኾነ ዘረባ ከይነንውሕ፣ እንድሕር ናብ ዲቤት ክእቶ ኣገዳስነት ኣልዎ ኮይኑ ግን I am ready to debate። እንታይ እዩ ዘተ፣ እንታይ እዩ ኣዋጅ፣ ክንቅፅሎ ንኽእል ኢና፣ ንኸነሀብትሞ ነቲ ጉዳይ ማለት እዩ፣ እንድሕር ተደልዩ። ግን ኣብ ርእሲኡ ሓንቲ ዝረሳዕክዋ ነገር፣ እንኳዕ እቲ ቆልዓ ከዓ ምሕረት ኣውረደሉ፣ ምሉእ ምሕረት ክገብረሉ ከዓ ንምነ። ስልኪ ክንገብር እንዳበልና እውን ኣይገበርናን፣ ይቕሬታ። Thank you, thank you. الأمين. أستاذ الجوهرة. الأخ الأمين عبد الله. بالأخير. أبدأ بالأخير. أول يقول أنه أتمنى، الحمد لله أنه ابنك بلغ الصحة، بيقول كلام الأخير وأواصل. فالمهم بيقول، طبعا قبل كده قلت برضو نقطة أنا نسيتها من ولد سلاسي، هو قال أنا ما ضد الانتقاد، ولكن أنا في رأيي ما من الحصافة الرأي اللي قلته يعني. فهو بيقول كده يعني، يمكن الجزئية هذه أنا ما ترجمتها. في إجابته، باشاي بيقول كويس إنه أنت قريت البيان، وأنا الكلام اللي قلته أنا غير الكلام، ما يختلف من الكلام اللي أنت ذكرته يعني. وأنا قال أنا ما موقفي واضح، أنا كإنسان إنه دائما ما ضد التوافق، ما ضد الوحدة، دائما أنا مع الوحدة، حتى العضوية بتاعتكم ممكن يعرفوا الكلام هذا بشكل عام. موقفي واضح فيما يخص الوحدة، ولكن ما ذكرته حتى نتعلم، يعني البيان هو بيان نمطي. قبل كده النمط بتاع كل التنظيمات تصدر هذه البيانات، تتوافق مع بعض أو تتوحد وتقول لنا توحدنا يعني، لكن ما يقول لنا اختلفوا في شنو يعني. زي كأنه الواحد يطلق، يزوجوا ويطلقوا، يعني يكون في مثلا طلاق وزواج، طلاق وزواج اللي قاعد يحصل بين تنظيماتنا هذه مسألة نمطية، والبيانات كلها تصدر وتقول إنه اتفقنا في كده يعني. ما قاعدين نستفيد من الخلاف كان شنو، عشان الهدف منه للاستفادة منه يعني، عشان الناس تستفيد منه يعني. ولكن أرجو يقول أنا متأكد البيان هو عنوان كبير جدا، مهم جدا يعني. أي حوارات تصدر ببيان، البيان لازم يتضمن من المضمون يعني. وحتى لو ما بيقولوا في تفاصيل، ممكن يقولوا حيكون هناك في ملحق بالتفاصيل الموجودة حتى الناس تستفيد منها يعني. بالتالي أنا بقول إنه البيان ده ما خرج من الإطار النمطي بتاعت البيانات التنظيمات اللي دائما تتوحد وبكرة تتطلق، والآن برضو يكون في تقارب وتباعد اللي قاعد يحصل. وعليها أنا ما ذكرت إنه ده اللي ذكرته هو ده يعني، اللي هو يجب توضيح ما اختلفوا فيه شنو حتى الناس تستفيد من التجربة. ده هو اللب الموضوع يعني. شكرا أستاذ الأمين. أستاذة جوهرة. أوكي، ኣምሲኹም ለኢኹም ንዓይ እሞ። أيوة يا أستاذ صلاح، ما دوري بعد ما لا، أنا. دقيقة يا أبو رايح، معلش. تفضل أستاذة جوهرة. ኦኬ፣ ሰላም፣ ከመይ ኣምሲኹም እሞ? ያ ረድኢ፣ ጽቡቕ ከም ኩሉ ግዜ፣ ጽቡቕ ምሸት ኣምሲና እንዲና። ግን እዛ ነጥቢ ቁሩብ ክትምዝመዝ ኣምስያ። ዮሃና ቀዳማይ ነገር ነዚ ናይ ዓመትን ገለን ዝተኸየደሉ ጻዕሪ ኣብ ሓድነት በጺሑ ብኣዋጅ ምውጽኡ፣ ሓንቲ ክብላ ድደሊ፣ ኣብ ኣዲስ ኣበባ ኮይኖም ኣባኢሶምና፣ ኣብ ትግራይ ኮይኖም ኣተዓሪቖምና። ንኩሉ ሰብ ክፈልጣ ምእንቲ እዚኣ እየ ክብል ድደሊ። ከምታ ክትበሃል ዝጸንሐት እውን ኣብ መብዛሕትኡ ናይ ስምረት ጉዳያት ርኢና ኣይንፈልጥን ኢና። በዚኣ ተባኢስና፣ በዚኣ ተኸይድና። ግን ኣነ ከም ትምህርቲ ወሲደያ ውሒጠያ ነይረ። ናይ ባሻይ ኣበሃህልኡ ሕማቕ ኣይኮነን ነይሩ። ካልእ እንታይ እየ ክብል ደልየ፣ ኣብቲ መጀመርታኻ እውን ሸፈፍ ኢልካ ግልጽ ኣቢልካ ሓሊፍካ ነይርካ። እዚ ብሓባር ናይ ሓባር መሪሕነት ይሃልወና፣ ብሓባር ንውፃእ ገለ ገለ እንዳተባሃለ ክኽየድ ዝፀንሐ፣ እቲ ዝሓለፈ ሰሙን እውን ብዙሕ ምምንጣል ነይሩ። ሎሚ እኳ ህድእ ኢሉ ይርኢ ኣለኹ። ግን ናተይ ሕቶ እቲ ሃገራዊ ባይቶ እናሃለወ ከሎ፣ ኣብ ልዕሊኡ ነነጢርካ ነዚሲ ካልእ ሓድነታት ምድህሳስ፣ ንዕኡ ከም ዘየለ እናገበርካዮ ምኻድ፣ 20 ውድብ ወላ ገለ ሒዙ ዘሎ ነዚሲ ከመይ ትሪኦ ንስኻ? ዋላ ዓበይቲ ውድባት ኣባላተን መሪሕነተን በዚ ከምዚ ክዛረቡን ክኸዱን ክትርኢ ከለኻ፣ ብሓባር ይመፁ ትብል ትፀንሕ እሞ እንደገና ከዓ መሊሱን እቲ ዘሎ ሓይሊ ነቲ ፅላል ዝዓበየ ፅላል ዘሎ ንዕኡ እናጎሰኻ፣ ከምታ መጀመርታ ዝገለፅካያ ድማ ንዓኣ ድማ ንሕጂ ምምንጣል መፅዩ። ሓደ መሪሕነት ንግበር፣ ሓደ መሪሕነት ንግበር፣ ሓደ መሪሕነት ምግባር ፅቡቅ እዩ፣ ግን ኣብ ዘለካ መሰረት ኣብ ልዕሊኡ እንድሕር ታሽሙ ጌርካ ኣሎ እሞ ከመይ ኢኻ ትሪኦ? ኣበይ ከ ከብፅሓና እዩ? ግን ብጣዕሚ ፅቡቅ ምሸት ኣምሲና ክብል ድደሊ። ክሳብ ከምዚ ከማን ምሸት ተዛሪበ ይፈልጥን እየ፣ ድምፂ ከስማዓካ ስለ ዝደለኹ እዩ። ኣያ ረድኢ፣ ሰላም፣ የቐንየለይ። የቐንየልና፣ شكرا جوهرة. أستاذ الأمين، لو باختصار بس ترجم. ከይተኽስሮ ናይዘን ደቂ ኣንስትዮ ኣይተኽስረልና። ምክንያቱ ንሕናሲ ሓንቲ ክልተ ጥራሕ ኢና ኣብዛ ገዛ። لا، لا، باختصار معناها الملخص حق كلامي، ما حينقص. باختصار እንዳበልካና ንዓይን ንኣኽያርን። እዛ ጀውሃራ፣ እቲኣ ቀደም ዝበልክያ ኣይሓዝኳን፣ በስ ማዕለሽ፣ ኣነ ከይጉድለላ። እቲኣ ቅድሚ ዝበልክያ፣ እቲ ናይ ዘፈላለየና ዝበልክያ፣ ታዕው፣ ወያነ ገለ ኢልክ መንሽን ጌርክያ፣ ኣይሓዝኳን እዚኣ፣ ተዘይበልክ፣ እዚኣ ሲ ንእግረ መንገደይ እንታይ ድየ ነይረ? ኣብ ኣዲስ ኣበባ ኮይኖም ኣባኢሶምና፣ ኣብ ትግራይ ምስ ተሸኩዑ ከዓ ኣተዓሪቖምና እየ ኢለ። ኦኬ፣ ኦኬ፣ እዚኣ፣ ኦኬ፣ ኦ፣ ጉድ። ايوه، قاعد، ايوه، الاخت جوهره بتقول ان طبعا موضوع الخلاف ده تقول بشكل عام، هي بتقول احنا خلونا يعني نتجاذب او يعني نختلف في اسم شنو، في اثيوبيا، وبعدين يعني وفي تجراي خلونا نتوحد يعني وكذا يعني. بالتالي يقول انه بمعنى عن انه دور الويانه في هذه المساله تذكر يعني على حسب فهمي يعني. على العموم، لكن بتقول هي، انا طبعا انت بتقول ان السؤال اللي انا اقول وهم حكومه فرقوا فينا، لما هم راحوا رجعوا تجراي وحدونا، قلت انا. ايوه، هم، ايوه، لما كانوا هم في راس، هي وضحتها طبعا، راس هودق يعني في اديس، هم كانوا يخلونا نختلف يعني. طبعا الخلافات اللي حصلت الكل ممكن متابعها، التنظيمات في اثيوبيا بعد الناس مشت هناك، والان بعد ما بقوا خرجوا من السلطه وبقوا وياني وحدونا، قاعد تقول في وجهه نظرها يعني. المهم، والشيء الثاني ذكرت الكلام اللي قاله ما بطال يعني الاخ، انا سمعت المناضل باشاي فيما يخص انه الراي اللي قاله ما يخص انه نستفيد من التجارب الماضيه يعني، الكلام ما بطال. وبرضه قبل كده تقول أن حتى الاسبوع اللي فات كان في تجاذب حول القياده الموحده، ما الهدف انه يكون رغم انه وجود هناك في مجلس وطني، لماذا ان الناس تبحث عن بدائل يعني في الوقت انه في هناك في مجلس وطني؟ ليش ما يكون بناء على ما هو موجود يعني؟ ليش خارج هذه المظله؟ الكلام اللي قاعد، التجاذبات اللي قاعد تحصل خارج، لماذا ما يكون نبنى على الشيء الموجود في رايك؟ وايش حيوصلنا هذا الموضوع؟ التجاذبات الموجوده هذه الى اين حتودينا يعني؟ ليش ما نبني على ما هو اللي هو وجود المجلس الوطني ባይቶ يعني قصدها يعني. ኦኬ። تفضل استاذ بشاي. ባቤነ ጀውሃራ፣ thank you። ሓቃ እቲ ናይ ደቂ ኣንስትዮ ሲ ውሑዳት ከለና ሲ ንዓና እንጥብ ዘይተብሉና መቑሽሽ ግዜ ክትብል ሓቃ እያ። ተስፋይ እውን ከም ኣሕፅር ኣቢልካ ትርጉማን ስለዛ እያ ትብል ዘላ ሓቂ። ካልእ እቲ ዝበለቶ ናይ ኣብ ኣዲስ ኣበባ ፋሕ የብሉና፣ ኣብ ትግራይ ከዓ የስምሩና ዝበለቶ፣ እቲ ቅኔ እንድሕር ተረዲኹሞ፣ ኣበሃህላ ንዓይ ከም ተረዳእኒ እንታይ እዩ፣ ሕጂ መን ምዃኖም ፈሊጥና፣ ሕጂ ነብስና ንፈልጥ ኣለና፣ ንደናገር ኢና ነርና ማለት እዩ። ክገብሩ ዝኽእልሉ ሰዓታት ኣብ ኣዲስ ኣበባ ነይሩ እዩ፣ ኣይገበርዎን ማለት እዩ። እቲ ንሕና ኣብኡ ፋሕ ጭንግራሕ ክንብል ከለና፣ እቲ ንሕና ንዓድና ክንኣቱ ክንደሊ ከለና ገደብ ዝገብሩልና፣ ካብዚኣ ከይትሓልፉ፣ ናብዚኣ ከይትኸዱ፣ ብዝተፈላለየ ዓይኒ ዝጥምቱና፣ ንገሌና ላዕሊ ንገሌና ታሕቲ ዝገብሩና ዝነበሩ፣ ድልየቶም፣ ሃንቀውትኦም፣ ትፅቢቶም ኣብ ኢሳያስ ዘይተፀንቀቐ ምንባሩ ወዘተረፈ፣ እዚታት ኩሉ ንዓና ፋሕ ብትን ዘብልን ግዜ ዝወስድን ዝሰርቕን እዩ ነይሩ። ሕጂ ናብ ዓዶም ምስ መፁ፣ ናብታ ክልሎም ምስ መፁ ግን ንሕና መን መን ከም ምዃኑ ክንፈልጥ ክኢልና ዝብል እዩ ተረዲእኒ ዘሎ ንዓይ ማለት እዩ። ሓቃ ፅቡቅ ኣላ፣ ይሰማምዓ እየ ናብኡ ማለት እዩ። ሕጂ ኢና ንሕና ከማን ብዙሓት ኢና ተዘናጊርና ፀኒሕና። እዛ መድረክ እዚኣ ግን who is who፣ መን እዩ መን ከተፋልጠና ክኢላ ኣላ ማለት እዩ። እዚ በፂሕናዮ ዳርጋ ኣለና። ዘይከኣልናዮ ነገር እንተድልዩ ግን እቲ ዓንተወይ ዝበልክዎ ናይ ኣወዳድባ ጉዳይ፣ ነቲ ተረዳእና ነገር ሲ ክንውድቦ ኣይከኣልና። ሕጂ መን እዩ መን ተረዲኡና ከሎ፣ ሕጂ ንሕና መንነትና ንዕኡ ክንውድቦ ኣይከኣልናን። እዚ እቲ ሕፅረት ናይ leadership deficiency፣ ሕፅረት ናይ ኣወዳድባ ማለት ኣለና ማለት እዩ። ብዛዕባ እቲ እዚ ኣበይ የንፀባርቕ ኣሎ ሕጂ ንባዕሉ ኣብዚ ባይቶታት ዝበልክዮ እታ ካልኣይቲ ሕቶ፣ ባይቶ እናሃለወ ከሎስ ካልእ ባይቶ ክትገብር ትደሊ ገለ እዩ። እሱ እኮ ትርጉም ኣለዎ። ብኡ እኮ እየ ኣነ እቲ ኣወዳድባና ክፀፍፍ ኣለዎ። ንዓኣቶም ወይ ኣሜን ኣቢሉ ኣብ ቻለንጅ እትዩ ኣብ ምርድዳእ ከምፅኦም ቀደምትነቶም ክፈልጡ ዘይፈልጡ እንድሕር ልዮም ኮይኖም፣ ወይ ድማኒ ኣብ ዘለውዎ ኮፍ ክብሉ ነብሶም ርእሱ ዝኸኣለ ውደባ ክኸውን ኣለዎ ማለት። ባይቶ ናይ ዝበልካዮ ባይቶ ኣዕጋቢ ንኩላትና ማለት ምድርራብ ናይ ባይቶ ከም ዝበልካዮ ትርጉም የብሉን። እቲ ባይቶ ብሓፈሽኡ ኣድላይ ከም ምዃኑ ክንኣምን ከለና in principle ግን ኣገባብ ናቱ፣ እምንትኡ፣ ዕላምኡ፣ በዓል መን እዮም ዝውደቡ? ንሳቶም እኮ ቻለንጅ ተትገብርዎም ነይሮም፣ እቶም ሓደ ኣተሓሳስባ ዘለዎም ቻለንጅ ተትገብርዎም ነይሮም፣ ነቶም ካልኦት ከይፈተዉ ናብ ዘተ መፁ፣ ሓያል ዝኾነ ዘመተ ከተካይድ ትኽእል፣ ከመፁኻ ዝኽእሉ መፁኻ፣ ፀንቂቖም ናባኻ ክቐርቡ ደይደለዩ ድማ ይኸዱ ማለት እዩ። እንድሕር ርኢኹሞ እቲ ሓደ ኣወዳድባ፣ እዚ ባይቶ ናይ ቀደም ዝነበረ ናይ ውድባት ገለ ዘሎ ኩሉ ብምሉኡ ተሓዋዊሱ ኣሎ። ሕውስዋስ ምህርቲ ኮይኑ ስለ ዘሎ ኣድማዒ ክኸውን ኣይከኣለን። እቲ ሓደ ባይቶ ከዓ ኦን ፐርፐዝ እዩ ነዚ ሓደ ኣንደር ኤስቲሜት ገይሩ ኦን ፐርፐዝ ንሱ ኸ ዕላማ መዳየቦ ናተ ከምቲ ዓንተወይ ዝበልክዎ ካልእ ኣስካላ ዝመረፀ እዩ። ነቲ ስትራቴጂ ዝብሎ ዘሎ ንሱ ንክዕውቶ ካልእ ታክቲክ ዝገበረሉ እዩ። እሱ ድማኒ ብምትሕብባር ምስ ወያነ ኮንካ ዝብል ፀግዕነት ዘለዎ እዩ። ኣብ ውሽጢ ኣለዎ ዶ ካልእ ኣረኣያታት? ኣለዎ። ንኣብነት ቅድሚ ሕጂ እውን ኣብዚ ዙም መፂኦም ዝተዛረቡ ኣለዉ። በዓል ኣስሄል ተዛሪቦም እንዲዮም። እሶም እውን ከምኦም ዝኣመሰሉን ሕጂ ንሳቶም ስለምንታይ ሓዋዊስካ ትዛረብ እውን ኢሎምን እዮም። ኖ ሓዋዊሰ መኣስ ተዛሪበ ፈልየ እምበር ተዛሪበ ከምዚ ዝብሉ ከዓ ኣለዉ ኢለ ንኣብነት ንዓኻ ፒክ ገይረ ኢለ ማለት እዩ። ስለዚ እቲ ኣብኡ ተቃለስቲ ከም ዘለዉ ኣይደንቲፋይ ገይረ ተዛሪበ እምበር ማለት እዩ። ስለዚ ኣብኡ እውን ሕውስዋስ ምህርቲ ኣሎ ማለት እዩ። ስለዚ እንተ ደኣ ንስኻ ክትዕወት ኮንካ ኣብ ድብልቕልቕ ዝበለ ኩነታት ክትውደብ የብልካ። ኣብ ንፁር ዝኾነ ኩነታት እሞ ትውደብ፣ ሽዕኡ ትውድብ ናትካ ምስ ካልኦት ወይ ቻሌንጅ ይገብር ወይ ድማ ዘቀራርብ ነገር እንተለዎ ድማ ናብ ዘተ ክኣቱ ይኽእል ማለት እዩ። ነዚ ሜላ እዚ ግን ኣብዮሞ፣ ምክንያቱ ብተብተብ ዓወት ዝደሊ ሰብ ዓወት ኣይረክብ፣ ለኪሙካ እዩ ዝጠፍእ። ስምረት ኣይርከብ፣ ዓወት ኣይርከብ። እቲ ዝኸፍአ ነገር ዘሎ ጀዋራ ሕጂ ጥራሕ ኣይኮነን። በዚ ዘለና ኣገባብ ኣተሃላልዋ ፅባሕ ንግሆ ዓንተወይ ሓቢረኩም እየ። እንታወት ኣበይ በፂሖም ኣለዉ፣ መን እዩ ዝውጅሆም፣ እንታይ ይብሉ ኣለዉ፣ እንታይ እዩ ዝኸይድ ዘሎ ኩነታት። ፅባሕ ንግሆ ድማ እቲ ዲኑ ዝጠልዐ ቦታ ክህልዎ ኣይመስለንን። እንተደይ ብእዋኑ ኩነታትና ክነመዓራሪ እንተደይ ክኢልና፣ ሽዑ እውን ቅድሚ ሕጂ ን30 ዓመት ተናዒቑ እዩ ከምኡ ዓይነት ዝምባሌ ዘለዎ ኤርትራ ብኤርትራውያን ዝብል ሕጂ እውን ክነዓቕ ከም ምዃኑ ኣብ ቅድሜና ክንረኽቦ ንኽእል ጉዳይ እዩ ማለት እዩ። ስለዚ ንሳቶም እውን ክፃረዩ ኣለዎም እምበር ታይም ማኔጅመንት ተዓንቶ ዝበልክዎ ከእትዉ ኣለዎም። ምክንያቱ ንዘለኣለም ኣብ ሓደ ክትወፆ ዘይትኽእል ዓዘቕቲ ተሸኺልካ ዕርዮ ኸውን እየ እንዳበልካ ኣይትኸይድን ኢኻ። ስፕሊት እኮ ነሰሲቲ እንድሕር ኮይኑ መፂኡ ስፕሊት ትገብር ትኽእል እኮ። ስፕሊት እኮ ዝኹነን ነገር ኣይኮነን። ናብ ምርባሕ ውድባት የምፅእ እሞ ድሓር ከዓ ምጥርናፍ ውድባት ናብ ዩናይትድ ፍሮንት ድሕሪ ብቑዓት ኣመራርሓታት ኣለውካ ናብ ዩናይትድ ፍሮንት ከምፅኣካ ይኽእል። እሱ እዩ እቲ ማልታይ ፓርቲ ሲስተም ዝበሃል። ከምኡ ከይፍጠር እዩ እቲ ስርዓት ናይ ኣስመራ ከልኪሉና። ድሕሪ ሕጂ ሓሸውየ የለን ኢሉና። እቶም ናትና ናይ ፖለቲካ ብቕዓት ዘለዎም፣ ናይ ታሪክ ናይ ገድሊ ብቕዓት ዘለዎም ከዓኒ ዘብዘብ እንዳበሉ ከይዶም። ዘብዘብ እንዳበሉ ከይዱ ከዓ ክትምለሱ ኢኹም ኣብኣ ትረኽብዋ ኢልና። ውድብካ ሓቂቕካ ገለ መለ ጌርካ ገለ ጌርካ ትኸይድ። ውድብኩም ከይትሕቅቑ ንዩናይትድ ፍሮንት ክትብሉ ግን ከተወንዝፍዎ ትኽእሉ ኢኹም። ንህዝባዊ ማዕበል ክትብሉ ግን ከተወንዝፍዎ ትኽእሉ ኢኹም። ነዚ እውን ክርድኡና ኣይከኣሉን ማለት እዩ። ሕጂ እንታይ ኮይኖም ተሪፎም ማለት እዩ? ኩላህና ኣብ ወረቓ ኣድገ ፈረስ ረማዕ ኢልና ማለት እዩ። ስለዚ ከይዶም ዘይ ዲሞክራሲያዊ ባይታታት እናረኣዩ ከለዉ ባይቶ ክመርፁ ከለዉ ኤሌክቲቭሊ ክንዲ ዝመፁ ሃንድ ፒክድ ኮይኖም ኮፍ ኢሎም ኣብ ባይቶ ማለት እዩ። ተረቂሖም በቲ ዲክቴተር ተረቂሖም ክንዲዚ ካብዚ ክንዲዚ ካብዚ ክንዲዚ ካብዚ ተባሂሎም ኮፍ ኢሎም ማለት እዩ። ዲስፋንክሽናል ኮይኑ ከዓ ተሪፉ። ኣብ ከምዚ ኩነታት እዩ እቲ ቅዋም ተሰሪሑ። ስለዚ ነታ ብሕፅር ዝበለ ነታ መልስኺ ኣድላይነት የብሉን። ክሳዕ ተሓዋዊሱ ዝኸይድ ከዓ ሳልሳይ ባይቶ ካልእ እውን ክመፅእ ይኽእል እዩ። የቐንየለይ። ባሻይ ማይ ገለ ክሰቲ ተደሊኻ ክሳብ ዝትርጉም ገለ፣ ምክንያቱ ነዊሕ ሒዝናካ ኣለና። ደሓን። المناظر باشا بيقول في رده، أول حاجة يقول فهمي أنا، هو مع ده مغزى كبير، الكلام اللي قلتيه هذا ليه فيه مغزى كبير، بيقول اللي هو يعني ويانا هم دولة مثلا، هم وحدونا وهناك يعني وحدونا بعد ما يقول بقوا مثلا رجعوا لدائرتهم. يعني الكلام ده مغزى على حسب فهمي، بيقول هو أنا بفهمه فعلا هو وحدونا، وأيضا عندما ذهبوا لتجراي خلونا هناك تباينات المواقف، يعني عرفنا بعض كويس، يعني هذا أفهمها كده. أنا بقول إحنا قدرنا نعرف بعض، لكن المشكلة بعد ما عرفنا بعض كويس، الناس اللي عارفوا بعض، بالذات الناس تقول التغيير يأتي بأيادي إريترية، بتقول ما قادرة تكون تنظم نفسها، تأطر نفسها بالشكل المطلوب عشان تكون مؤثرة. هذا اللي أقوله أنا مضمون الكلام. بعدين بيقول بما يخص البايتو، قد يكون هناك بايتو اثنين وثلاثة، هي ما إشكالية مش في بايتو. المشكلة يكون المجلس مثلا، المجلس الوطني، يكون في مجلس وطني موجود. الإشكالية في المجلس الوطني، المجلس الوطني نفسه هو خلط يعني، خليط يعني، ما فيه شوائب بمعنى، أو هو لحم راس يمكن لو التعبير جاز يعني فيه خلط. وبالتالي هذا الخليط الموجود يجب أن هناك يكون في ضبابية في المسألة دي. بالتالي يكون في أحيانا أيضا ما الانشقاقات دي برضو المفروض ما تكون سلبية، يعني قد تكون ما ضارة أحيانا الانشقاقات، لأنه الانشقاقات توضح الناس أصحاب الرؤى الموحدة تكون مع بعض يعني. فحتى في البايتو ما لم يكون هناك تحدي الناس، يعني البايتو يجب الناس تتحدى المجلس الوطني، سواء كان الناس يتحدوا هو يتحدى الآخرين اللي موجودين خارج المجلس، بحيث يكون في هناك في نقاشات جادة، والناس بعد كده تتأطر بعد ما تكون في هناك يعني في المواقف، يعني المواقف تكون واضحة وعلى رؤية واضحة الناس عنها. لأنه في بايتو حتى في هناك خلط بتاعت مواقف في داخل البايتو في نفسه، داخل المجلس نفسه في خليط من المواقف هناك. يجب المواقف المتباينة دي يجب أن تكون في هناك وضوح رؤية، بيقول في تقديره هو، ويمكن هذا اللي يخلي الناس بعد كده. ودي الإشكالية، نحن اللي قادرين ما قادرين، دائما احنا، يعني الناس اللي تقول، حتى يقولوا الناس بعد ما هجدف خشوا والجبهة الشعبية مسكت الحكم وكده ورفضت انه اشراك الاخرين في تنظيمات هرولت هناك، يعني ده الخطأ اللي ارتكبناه. يعني يجب ان احنا ما نهرول، لان هرولوا هناك وفي النهاية الناس فشلت، يعني التنظيمات دي اللي مشت هناك فشلت لان هم كانوا الناس اختاروهم، ما هم ما اجوا باصوات، يعني خلوا تنظيماتهم. ورأيي كان، احنا رأينا كان انه لا يتخلى عن تنظيماتهم بغض النظر عن وضع التنظيم، يجب ان لا يتخلوا، ولكن ده اللي حصل، الناس تخلت عن تنظيماتها وذهبت، والناس وكان كأفراد كان الوضع الموجود، وبالتالي حصل الفشل هذا الموجود. يعني عليه بيقولوا ان هناك يجب انه يعني الى في ضرورة حيكون اكثر من بايتو برضو، لكن هي ما مشت بايتو، مشت يعني اكثر من مجلس، لكن المسألة هي انه الناس تتحدى هذا الموجود لانه في خليط، يعني بما معنى يعني المهم لو انا نقصت امين واكمل يعني. لكن هو تقريبا المضمون يعني. هو هذا المضمون صح. طيب ባሻይ፣ ኣነ ከክልተ ሰለስተ ሰባት ክቦም እየ። ዕድል ናይ ርእይቶ እዩ ዘሎ። ወመጨረሻ ዕድል ሱሌይማን ክኸውን እዩ። ድሕሪኡ ኢዱ ሓፍ ዘብል፣ ሶሪ፣ ኣብቲ ናይ ደርደሻ ግዜ እየ ዕድል ክበኩም። ኦኬ፣ ኡስታዝ ሓሰን ኣሕመድ፣ ሓሰን ሚያ። أيوة، مساء الخير. أنا مسموع؟ ايه، مسموع، تفضل. معليش، ممكن الصوت يكون فيه إزعاج عشان أنا في الطريق. أولا، شكرا غرفة الحوار على الاشتراك، وأيضا شكرا الأخ باشاي، وأشيل القبعة للأخ باشاي لشجاعته. صوتك بعيد شوية يا أستاذ حسن، عدل المايك. افتح المايك، يلا. طيب، كده مسموع أحسن ولا؟ إيه، أفضل دحين، إيه، نعم. طيب، برضه أشيل القبعة للأخ باشاي على وصف الأمور على ما هي عليه، وأيضا على شجاعته. سؤالي هو كالآتي. أنا طبعا يعني، عشان قاعد يصف الأمور، الأوضاع على ما هي عليه، ولكن سؤالي، هنا عندنا أصحاب مصالح متضاربة، individuals of conflict, they have conflict of interest. عندهم مصالح متضاربة، أصحاب مصالح متضاربة، وبالوضوح يعني يكون نص تجراوي من أبوه أو من أمه، أو كل يكون تجراوي مولود في أبشاو. الشبكة سيئة عندك. اللي قاعدين يحددوا وطنية ولا هوية. ها؟ قاعد يقطع بعض مرات صوتك، يمكن الشبكة. دحين كمل كده، كان بدأ يستمع. أستاذ حسن؟ الشبكة طلعته بين. لا، موجود هو، بس الظاهر الشبكة سيئة. أستاذ حسن؟ طيب، برجع أعطي له فرصة بعدين. أستاذ أبو فارس. ኣይዋ፣ ተፈደል። ስማዕ ኣለኹ ዶ? ያ፣ ያ፣ ስማዕ ኣለኻ። ሀላ ኣልኣሚን። كيف الحال؟ ብቐዳምነት ንኩልኻትኩም ሰላም እብል። ካብኡ ሓሊፉ ንወልደ ስላሴ ከዓ ናይ ወዱ እንቋዕ ፅቡቕ ደሓን ምዃኑ ሰማዕና። ረዲ ባሻይ ድማኒ ብጣዕሚ እቲ ዝሃብካዮ ፅቡቕ ገለፃ፣ ኣሰስመንት ናይ ኣሰስመንት ወይ ከዓ ገምጋም ናይ ገምግማታት ኢልካ ዘቕረብካዮ ፅቡቕ ነይሩ። ሕጂ ኣነ እንታይ እየ ክብል፣ 3 ደቂቕ ተዋሂባኒ ዘለዋ። ቀዳማይ ነር እቲ ዝነበረ ናይ يا جماعة، أنا ከይወዳእኩ لا، لا، حسن، الشبكة كانت سيئة عندك. لحظة، أستاذ حسن. خلاص، أنا أرجع بعدين. لا، أيوة، لأن الشبكة كان يقطع كلامك، ما كنا نفتح. أنا في طريق السفر، أوكي. بس توقف كذا وإن شاء الله بعطيك فرصة أول ما تجي. تفضل الأمين. ኦኬ፣ ሽኩረን ኣሚኖ። ሕጂ እቲ ገምጋም ናይ ገምጋም ወይ ከዓ ኣሰስመንት ናይ ኣሰስመንት እንድሕር ርኢናዮ፣ ኦፍ ኮርስ some of it ከምዚ ክሪቲካል ኣሰስመንት ኮይኑ ተሰሚዕኒ፣ ግን ፅቡቅ እዩ፣ ብጣዕሚ ፅቡቅ እዩ። ኣብቲ ናይ ውድባት we have to be optimistic እየ ዝብል። ኦፕቲሚስቲክ ማለት ከዓኒ ኣብ ኣዋጅ ክወፅእ ዘይብሉ ክወፅእ የብሉን። ናይ ኣዋጅ ከም ዝሰመርና ኢልካ ተውፅእ ብስራት ማለት እዩ። እቲ ዲቴይል ዝወፅእ ድማኒ ክስዕብ ይኽእል እዩ። ኣብ ታሽም ሚድያ ስለ ዘየለ ኣብ ኩሉ ከነብሎ ንኽእል። እዚ ኣነ ከም ፖዚቲቭ ገይረ ሪኦ፣ ንስኻ እውን ፅቡቅ ደሓነይ፣ ፅቡቅ እቲ ዝነበረ ጌካ ንምንታይ ከ ግርጭት ነይሩ ኢልካ ደምፀኻዮ ፅቡቅ እዩ። ግን ንፈልጦ ስለ ዘለናዮ ኣብ ኩሉ ውድባት ዋላ ሓንቲ ግን እቲ ምስማር ኦፕቲሚዝም ኢለ ወሲደዮ ኣለኹ። ገና እውን ይቕፅል ኣሎ፣ ገና እውን ይቕፅል ኣሎ። ብዙሓት ውድባት እውን እራኸባ ኣለዋ። I hope everything is gonna come positive። ካብኡ ሓሊፉ ኣብዚ ናይ ካረንት ኣፌር ዘሎ ገምገማ ኣብኡ ቁሩብ ዝተተንከፈ ኮይኑ ዝሰምዓኒ ሓደ እዚ ዝካየድ ዘሎ ኣብ መንጎ ኣብን ኣብ መንጎ ወያነን ዝካየድ ዘሎ ርክባት ናበይ ገፂኡ እዩ? እቲ ናብኡ ደብፅሖም ከ እንታይ እዩ እንድሕር ኢልና፣ ፀቕጢ ናይ ኣሜሪካ እዩ፣ ዝፍሉጥ እዩ። ምክንያቱ እቲ ዝነበረ ናይ ወያነ ዕንደራታት ኩሉ ርኢናዮ። ኣብ መወዳእቱ ኣብ ቦትኦም ምስ ተመልሱ እቲ ውሽጦም ዘሎ ሕቶታት ነንሕዶም ከዓ ስምዕ የብሎምን። ምናልባሽ ኣነ ግምታተይ ካብቲ ኣሰስመንት መዓልታዊ ዝሰምዖ ዘለኹ ብጅቡቲ ገይሮም ከውፅዎ እዮም ነቶም ገለገለ መራሕቲ ከይ ይበሃል ከማ። ምክንያቱ ከም ብሓድሽ ንትግራይ ምስ ኣብይ ዝሰማማዕ መሪሕነት ጌርካ እታ ኢትዮጵያ ዓባይ ኢትዮጵያ ንምባል። ብዛዕባ ናይ ኢሳያስ፣ ኢሳያስ ከም ብሓድሽ ዩሮፒያን ዩኒዮን እንታይ ሽም ሂቦሞ ኣለዉ? ግሪን ላይት ሂቦሞ ኣለዉ፣ ይፅናሕ ኢሎም። ምክንያቱ ንሱ እንድሕር ደኣ ፋሕ ኢሉ እታ ቀርኒ ኣፍሪቃ ኣይቆፃፀሩ ኣይክእሉን እዮም፣ ምስ ናይ በዓል ቻይና ምስ ናይ ዩክሬን ገለመታት። ሕጂ ይፅናሕ ተባሂሉ ደኣ እምበር ዝፈተዎ ሰብ የለን። ሕጂ እንታይ እየ ክብል ደልየ ኣነ፣ at the same time ናይ ፕሮፌሰር ተስፋጽዮን ዝነበረ ኩሉ ስለ ዝሰማዕክዎ ንምንታይ መፂኡ ንዝብል እውን ተሓቲቱ እዩ። ንሱ ጥራሕ ኣይኮነ መፂኡ፣ ዶክተር ርዝዳይ ነይሩ፣ ዶክተር ዓብዱራዚቅ ነይሩ፣ ከምኡውን ኣቶ ናስር ዑመር እውን ነይሮም። ኣርባዕተ እዮም ነይሮም። ኩሎም በብሪጋ ሰሚዕናዮም፣ ፅባሒቱ እውን ነይሩ። እቲ ምምፃእ ፅቡቕ ኢልካ ኢኻ፣ ብጣዕሚ ፅቡቕ። ግን ኣነ እዚኣ እንታይ እየ ክብል ደልየ፣ ዶክተር ተስፋጽዮን ከም ማሕበር ኣንድነት ጌርካ ወሲድካ ናይ ኢትዮጵያ፣ ኣነ ግን ብካሊእ እየ ርእዮ። ኣብዚ ናይ ሎሚ ዝነበረ ናይ ቀደም ፈልጦ እየ፣ ናይ ቀደም ፈልጦ እየ፣ ክንደይ ክትዕ ዝሓለፍናሉ። ናይ ሕጂ ግን ኣብዚ ዘሎ ኩነታት ናይ ገምጋምካ ሕቶ ተሓቲቱ እዩ። እንታይ እዩ መርገፅካ? ፀላኢና መን እዩ? ቀዳማይ ፀላኢ ኢሉ ንወያነ የቐሚጥዎ። ዋይ ንዝብል ሕቶ ቅድም ሃገር ክትህሉ ኣለዋ ኢሉ ኣቐሚጦ ማለት እዩ። ኣነ 100% ዝሰማማዕ ምስኡ። ቅድም ሃገር ክትህሉ ኣለዋ፣ ብድሕሪኡ እቲ ፀላኢ ናይ ውሽጢ ኩላህና ንሰማማዓሉ ኢና፣ ካብ ቀደም ዝቃወሞ ነበርኩ ኢሉ። ብዛዕባ ናይ ኮንፌደሬሽን ከ ዝብል ሕቶ ምስ መፀ፣ ልኡላውነት የፍርስ ድዩ? ኖ፣ ኣየፍርስን እዩ። ናይ ክልተ ሃገራት ኢንጌጅመንት እዩ። ተዘይደልዮ ክቕፅላ ይኽእላ፣ ግን ንዓና ከዋፀና ዝኽእል ንነዊሕ ግዜ እቲ 100 ሚልዮን ባሕሪ ተዘይብሉ ብስምምዕ ኣገባባት ባሕሪ እንዳተጠቕመ ንሕና ከዓ ካብኡ እንዳተጠቕምና ኮንፌደሬሽን እፍለ እዩ ካብ ፌደሬሽን ወይ ካብ ማሕበር ኣንድነት። እዚ ከዓ ፅቡቅ ገይሩ ኣብሪህዎ እዩ። ስለዚ ቢዮንድ ተኣሽሙ እንተሃብናዮ ፅቡቅ። ፕሮፌሰር ተስፋፅዮን ካብቲ ናይ ቀደም ዝነበረ ምስቶም ካልኦት ናይ ማሕበር ኣንድነታውያን ወይ ናይ ኢሳያስ ምስኡ ገይሮም ዝገልፅዎ ኣሎ እሞ ኣናላይዝ ምግባር ፅቡቅ እዩ። ኩሉ ግዜ እንታይ እዩ ኮንፌደሬሽን፣ እንታይ ማለት እዩ፣ ንልኡላውነት የፍርስ ድዩ ዝብል ኣየፍርስን እዩ ዝብል ክህብ ከሎ፣ ካልኣይ ምስኡ ድማ ኮንትራዲክሽን ከይከውን ከይገብር ድማ ቀዳማይ ፀላኢና ወያነ ንሶም እዮም ዓባይ ትግራይ ዝብሉ ዘለዉ፣ ጀኖሳይድ እንዳበሉ ዳኖ ዓሰብ ክወሃበና ዝብሉ ዘለዉ ኢሉ ይምፅዋ። ሕጂ ከምኡ ክብል ከሎ እሞ እንታይ ርእይቶኻ? ቀዳማይ ፀላኢ እቲ ወራር ደገ ዘሎ እዩ። እቲ ቀዳማይ ዝነበረ ካልኣዊ ኣወንዚፈ ዝፀንሕ ፅባሕ ኣልግሶ፣ ካብኡ ተረፈ ኢሳያስ ነናሕሰሉ ይኮናን ኢሉ ክዛረብ ከሎ፣ ነዚ ከዓ ኣነ ብኸመይ ዓይነት ርእዮ ብከምዚ ኣገባብ ኣሰስመንት። ሕጂ ኣነ እንታይ እየ ሓተካ ባሻይ፣ ቀዳማይ ፀላኢና ኣብዚ እዋን እዚ ዘሎ ምስቲ ናይ ደብረፅዮን ዝበሎ ወራር ናይ ደገ ክመፅእ ከሎ ሕጂ ተቐይሩ እዩ ምስቲ ካረንት ኣፌር ዘሎ። እሱ ከዓ እንታይ እዩ? ደብረፅዮንን ወያነን ኣብይን ብሓባር ኮይኖም በጨቕ በጨቕ ኣብሉ ኣሎ ናይ ባሕሪ። ኦኬ፣ ነዚ ግን ኣሜሪካ ኣይተፍቅደሎምን እያ። ምክንያቱ ኤርትራ ከም ልኡላዊት ሃገር ክሳብ ሕጂ ሕማቕ ኣይተዛረቡን ኣሜሪካ። ክልተ ሃገራት ግን ሶማልያ ሓዊስካ፣ ሱዳን ሓዊስካ፣ ጅቡቲ ሓዊስካ ግን ኣብ ትሕቲኦም ከእትወን፣ ምስቲ ማዕረ ማዕረ ፓራለል ብቀዳማይ ዝተኻየደ ናይ ቻይና ምስኡ ማዕረ ማዕረ ኣሜሪካ ማዕረ ማዕረ ኣብ ኢዶም ከእትወን እዮም ዝደልዩ። ሕጂ እዚ ናይ ዓባይ ትግራይ ዶ ወይ ከዓ ንኤርትራ ምግባጥ ብኣብይን ብደብረፅዮንን እዚ I don't think ዝገብሮ። ግን ኢንኬዝ ሲ እዚኦም ክልቲኦም ክመፁና ከለዉ ወራር እንታይ መርገፅካ ንስኻ? ቅድም ሃገር ትሃሉ ዝብል ከም ናይ ፕሮፌሰር ተስፋፅዮን ሲ፣ ከምኡ ድዩ መርገፅካ ዋላስ ኢሳያስ ጥራሕ ከልግስ ኣለዎ እዩ? ኣብዚኣ ፅቡቅ ጌርካ ተብርሃለይ። ማይክ ፍሪ። ተርጉምሉ፣ ተርጉሞ ባዕልኻ። شكرا الأمين. الأمين عبد الله. ما يترجم هو، ما عطى كويس يعني، ما يقوله بنفسه أحسن. ተርጉሞ الأمين. ባዕልኻ ስለ ንሕፅር ኣቢልካ ይኽእል እዩ። ኦኬ፣ ኣብዚኣ ዝብል እቲ هو يقول بالعربي. هو بيقول ما يخص البيان، طبعا هو دائما البيانات ما تكون عنده تفاصيل، يعني يكون شيء مقتضب مثلا وكذا، وبالتالي كان ما من، يعني ما حيكون تفاصيل. في تقديري أنا بشوف أن الشيء ده هو إيجابي، كون الناس تقعد مع بعض. أنا اعتبرته يعني، ولكن الإشكالية الموجودة هناك في الساحة السياسية الإريترية، هناك الناس اللي عندهم مثلا إشكالية في الهوية ذاتها، يعني إنه مثلا إريتريين يكونوا من أصل تجراي وغيره وكذا، دي اللي عاملين إشكالية في الوضع، زوبعة في الوضع السياسي الآن الموجود، بيقول بشكل عام يعني. ولكن الحين لو نظرنا كيف ترى المسار الموجود بتاعت ويان الآن، في تقديره هو بيقول المسار الموجود بين وياني وأبي قاعد يمشي على ضوء الضغوطات الأمريكية، يعني الدور الأمريكي هنا واضح جدا، هم قاعدين يعملوا، وبالتالي المسألة حتكون بأنه يضغطوا، والاتجاه اللي موجود يعني في وياني المقتنع بإثيوبيا الكبرى أو النظام المركزي هو اللي حيتحالف مع أبي، وتكون إثيوبيا موحدة، ويعمل لهم مخارج بالنسبة للناس الآخرين، يهربوهم عن طريق مثلا جيبوتي وكذا، بالنسبة للقيادات اللي هي المتشددة فيما يخص عباي تجراي يعني. الشيء الثاني بيقول هو أنا في تقدير الأوروبيين الآن حتى الآن بغضين النظر عن إريتريا، وما من أولوياتهم إزاحة هذا النظام الآن، يروا أن النظام ده ما عاوزين يخلطوا الأوراق كثير، وبالتالي عاوزين النظام ده يبقى يكون قائم الآن في تقديري. بيقول بما يخص الخطاب اللي قالته تقييمك لدكتور مدهاني، أنا أعرف دكتور مدهاني تسفاتسيون بما قبل كده، والآن موقفه مختلف يعني، فبالتالي يجب أن احنا، وحتى الدعوة اللي تمت ما تمت لوحده، هو كان في دكتور عمر عبد الرازق كان موجود، دكتور عمر أيضا كان موجود، يعني دكتور، أعتقد مش، دكتور ناصر، نسيت اسمه الأولاني يعني، نسيت اسمه الأولاني، هو عمر يعني. ناصر عمر يعني. ناصر عمر، ناصر عمر أيضا كان موجود، فيمكن، فهو مش لوحده، ولكن بيقول هنا عشان ما من الإنصاف، أنا في تقديري هو كان يقول إيش رأيك أنت؟ هو قال مثلا، قال أن الآن المعركة، هو قال الأولوية للوطن، وبالتالي الآن معركتنا نحن، هو قال أنا رأيي already، هو عنده رأي ضد السياسة ويجب هذا النظام يجب أن يزول، هذا رأيه يعني. ولكن ما يخص الآن يقول الآن أولويتنا هو انه اريتريا تكون موجودة، يعني اريتريا تكون موجودة حتى بعد كده احنا كاريتريين فيما بعدنا برضه بعد كده نجي نتقبل على اسياس ونزيح اسياس. فيمكن هذا اللي قاله. انت رايك شنو في هذه المسالة؟ هذا موقفه وانا اتفق معاه في هذا الموقف. وايضا ما يخص الموقف العام ايضا بتاع ويانه، هو يقول انه عدونا الاول الان هو ويانه، هذا رايه هو. ما رايك انت في المسالة دي؟ وانا شخصيا بقول بتفق مع هذا الراي. وبالتالي بيقول انه الامريكان قاعدين يخلقوا حراك يعني، او عاوزين يعملوا محور اللي هو يشمل مثلا جيبوتي والصومال وكذا، في يعني شيء مقابل او ضد المحور اللي قاعدين يشتغل، الشغل اللي قاعدين يعملوه الصينيين يعني. يمكن هذا الموجود الان بشكل عام يعني. فيمكن هذا هو باختصار. استاذ امينو. حق الكونفدريشن. ايوه، اوكي، ايوه، بما يخص، اذا حوضح لكم. ايوه، بما يخص مدهانه، بالمناسبة مدهانه سالوه سؤال يعني بما يخص الويانه، هذا رايه، هو يقول انه التغيير الموجود في اريتريا بايدي اريتريا، وبالتالي يدى اولوية للوطن. وبعد كده اما خلافه مع النظام واضح، هو برضه النظام هذا يجب ان يذهب، بيقول كده. ففي الحتة دي بما يخص الكونفدريشن، الكونفدريشن ما تلقي السيادة الوطنية. الكلام اللي قاله هو في سياق رده لسؤال بما يخص الكونفدريشن، بيقول هو الكونفدريشن لا يعني يلقي السيادة الوطنية، بمعنى انه اريتريا دولة ذات السيادة واثيوبيا دولة ذات السيادة، ويعملوا كونفدريشن بما يخدم الاقتصاد، وايضا يكون فيه اخرين ايضا يعني. في الكونفدريشن يجب ان يفهم في هذا السياق، يجب ان لا يفهم بالسياق الفدريشن القديم اللي هو يعني يجب ان احنا نميز بين الناس اللي قاعد يقول اندنت وبين الكونفدريشن اللي قاعدين يطرحه دكتور تسفاتسيون مدهاني في هذه المسالة للانصاف يعني. شكرا، شكرا استاذ الامين. ባሻይ ናባኻ። ኦኬ፣ ኣልኣሚን፣ I think እዚ ጉዳይ ናይ መርገፂ እዩ። ቅድሚ ሕጂ እውን the same መርገፂ ነይርካ። ኣነ ጋሻ ኮይነ መፅአ ከለኹ ዝከረኒ፣ ኣየነይተን እያ እታ ተንድድ ሓዊ ኣብዛ ሰዓት እዚኣ ዝያዳ ተንድደካስ ኣየነይቲ እያ ገለ ብዝብል ኢኻ ኣቕሪብካያ ነይርካ፣ እንተዘይተጋግየ እንድሕር ዘኪረዮ እቲ ነገር። ሕጂ ብዛዕባ ልኡላውነት ምኽባር ኣብዛ ሰዓት እዚኣ ንትብሎ ዘለኻ 1000 ግዜ ገሊፀዮ እየ። ንዓይ ቀዳማይ ፀላኢየይ ኢሳያስ ስርዓቱን እዩ። ስለምንታይ እንድሕር ኢልካ፣ ልኡላውነት ናይ ኤርትራ ዘፍርስ፣ ትካላታ ዝድምስስ፣ ህዝባ ዘብርስ፣ ናብ ስደትን ውርደትን ሞትን ባሕርን ገለን፣ እዚ ኩሉ ሓሳረ መከራ ረኺብናዮ ዘለና ብስርዓት ኢሳያስ እዩ። ልኡላውነት ንሕና ኣብ ዶብ ምውጋእ ገለመለ ገለ ኣይኮነን። ሕራይ ገበርናዮም፣ ከም ዝገበርናዮም፣ ደፋእናዮም፣ ደፍኡና ገለመለ ኣይኮነን። ህዝብና ዝዕቀበሉ ስርዓተ ምዕባለ ምትካል እዩ። ዴሞክራሲ ኣብ ኤርትራ ኤክሰርሳይስ ምግባር እዩ። እዚ እዩ እቲ ንልኡላውነት ናይ ዓዲ ከኽብረልካ ዝኽእል። እዚ ስርዓት እዚ ምስ ጉጅልኡ ጠጠው ኢሉ ኣብ ቅድሚ ዓለም፣ ምሽ ኣብ ቅድመይን ኣብ ቅድሜኻን ወይ ብታሕቲ ብገለ ኣይኮነን። ኣብ ቅድሚ ዓለም ንክልቲአን ሃገራት እዚአን ክልተ እየን ዝበለ፣ ነቲ ኩነታት ዘይርዳእ ሰብ እዩ ኢሉ ንስኻ ምርሓና ዝበለ ንባዕዳዊ ኣካል እዩ ማለት እዩ። ዓሰብን እንካፈላለን ማለት ነው እንዳበለ ከዓ እቲ ዕንዱ ዝዛረብ ነይሩ ማለት እዩ። እቲ ካልእ፣ ስለዚ ከከመረዳዳእና እዩ። ኢሳያስ ልኡላውነትና ከኽብረልና እዩ እንድሕር ኢልኩም ትፅበዩ ኮንኩም፣ ኣብኣ ትረኽብዋ ንዓና ከዓ ትልክሙና ማለት እዩ። እንድሕር ኢሳያስ ቀንዲ ፀላኢና እዩ ትብሉ ኮንኩም ግን ንኢትዮጵያ ትጠቕምዋ፣ ንትግራይ ትጠቕምዋ፣ ትግራይ ኢትዮጵያ ሓዊስካ ማለት እዩ፣ ንዓይ ከምኡ እዩ ዝርዳእኒ፣ ንሱዳን ንኩለን ጎረባብትና ትጠቕምዋን መረዳእታ ናይ ኣፍሪቃ ከዓ ክትከውን ትኽእል ኤርትራ ማለት እዩ። እንተ ደኣ ከምኡ ክትገብር ክኢላ። ህዝቢ ኤርትራ ፈንፊንዎ ዘሎ ስርዓት እዩ። ዓቕሚ ስለ ዝሰኣነን ዝውድቦ ስለ ዝሰኣነን ኣመራርሓ ስለ ዝሰኣነን እዚ ኩሉ ሻዕ ዝብሎን ሎም መዓልቲ ክደግሞ ዝወዓልኩን ማለት እዩ። ብዛዕባ ናይ ኢሳያስን ኣብይን፣ ወያኔን ኣብይን ዝገብርዎ ዘለዉ ዘተታት ስትራተጂ ናይ ዌስት ዝኸይድ ዘሎ እዩ። ንዕኡ ጥራሕ ዘይኮነስ ንኢሳያስ እውን ክልክምዎ እንተኽኢሎም ኣብኡ ከእትውዎ ክእሉ እዮም። እቲ ግሪን ላይት ተዋሂብዎ ገለመለ ትብሎ ዘለኻ ምስኡ ክተኣሳሰር ይኽእል እዩ ማለት እዩ። ምክንያቱ ዓንተወይ እንታይ ኢለ ነይረ ትዝክር ተኾንካ፣ reversible and irreversible policy፣ ክምለስ ዝኽእልን ክምለስ ዘይክእልን ፖሊሲታት ኣሎ ማለት። ዎርኒንግ ተዋሂቦ ከም ዎርኒንግ ክንወስዶ ንኽእል ኢና። ሕጂ እንተ ደኣ ንሱ ጠባይ ግበር፣ ተመለስ ናባና ናብ ቦታኻ፣ ናብቶም ኣጥብዮም ደዕበዩኻ ናብኦም ተመለስ ኢሎሞ እንድሕር ክሰምዕ ክኢሉ ኣካል ናይቲ ዘተ ክኸውን ይኽእል ማለት እዩ። ወረ ገለ ጨናታት እውን ኣሎ። ኣዲስ ኣበባ ብዕብዑ ከይዱ ዶ ገለ ከይዱ ዶ ኢሳያስ ዝበሃል እውን ኣሎ። ኣበይ ኣብ ኣሰና ድዩ ወፂኡ ዋላ ሳምዌር ኤልስ ኣብኡ ይመስለኒ ከምዚ እውን ዝብል ጨናታት ኣሎ። እዚ እንታይ እዩ ማለት እዩ? ኣብቲ ዘተ ክኣቱ ንሱ እውን ድፍኢታት ክግበረሉ ይኽእል ማለት እዩ። ጠባይ ግበር ከዓ ይበሃል። እንተ ደኣ ምስኦም ኮይኑ ሕጂ ከምቲ ቅድም ዝበልናዮ በዓል ኮሄን ዝብልዎ ስትራቴጂ ናይ ዌስት ናይ በዓል ኣሜሪካ ዲክቴተር ዲኻ ሸይጣን ዲኻ ዋላ ገለ ዲኻ ዘገድስ ነገር ኣይኮነን፣ ምሳና ጥራይ ጠጠው በል እዩ። ሕሰምን መከራን ከም ዝረኸብና እፈልጡ እዮም። እፈልጡ እዮም፣ ንሶም ፈልጡ። ኢሳያስ ከዓ ልክዕ ማዕረ ማዕረ እዮም ምስኦም ናቶም ተምሃራይ ናይ ሞሳድ ተምሃራይ ስለ ዝኾነ ኩሉ ይፈልጥ ማለት እዩ። መን ኪዱ ኢልኩም እኮ እዩ ድብሎ ነዚ ጥሕል ኣብ ቀላይ ሰብ፣ ነዚ ዝስደድ ሰብ መን ኪዱ ኢልኩም? ፈትዩ ይኮነን ዝስደድ ዘሎ ህዝብና። ስለዚ ንወያነ ቀዳማይ ፀላኢ ዝገብሮ ጉዳይ ናይ ኢትዮጵያ I don't care, I might care ብዛዕባ ህዝቢ ኢትዮጵያን ህዝቢ ትግራይን ኬር ክገብር ይኽእል እየ። ብዛዕባ ወያነ ግን 30 ዓመት ገዚኡ፣ 27 ዓመት ገዚኡ ምስ ናይ ገድሊ ጨሚርካ 37 40 ዓመት ገታት ኮይኑ ማለት እዩ። ቁም ነገር ክገብር ደይከኣለ ዓሌታዊ ስሎጋንስ ዘምፅእ ኣካል፣ ነዚ ኣካል እዚ ንኢትዮጵያ ዝጎድኣ ኣካል እዩ። ከም ሓደ ዲክታተራዊ ስርዓት ይፈልጦ። ግን ናቶም ጉዳይ ኢትዮጵያ ኣነ ፀሊአዮ፣ ሽግር ናይ ኢትዮጵያ ክፍታሕ ኣይከኣልን። ሽግር ናይ ኢትዮጵያ ክፍታሕ ዝከኣል ኢትዮጵያውያን እንድሕር ንወያነ ንዝኾነ ዲክቴተር ዋላ ንኣብይ ነቶም ኣብኡ ዘለዉ ተፃባእቲ ንኢትዮጵያ ዝበተኑ ንኤርትራ ከዓ ዝቋመቱ ኩሉ ሻዕ እዚኣቶም ህዝቦም እዩ ኣቦስቶ ክገብሮም ዝኽእል ማለት እዩ። ክሳብ ህዝቦም ዘይፀልኦም ንሕና ንሳቀ፣ ጎረባብቲ ይሳቀዩ፣ ህዝቦም ህዝቢ ኢትዮጵያ ከዓ ይሳቀን ይፈናጨልን ማለት እዩ። ናብ ትራይባሊዝም እዩ ተኣትዩ ዘሎ። ዓንቀፅ 39 እቲ ቀንዲ ንኢትዮጵያ ዝበደላ ቁም ነገር ክገብረሎም ዘይከኣለ ዓለም ፈንፊናቶ ዘላ ሕጂ ኣብ ኣፍሪቃ ምሁራት ኩሎም ዝፀልእዎ ሽግር ኣብ ኢትዮጵያ፣ ሽግር ኣብ ኤርትራ፣ ሽግር ኣብ ሳውዝ ኣፍሪካ፣ ሽግር ኣብ ናይጄርያ ቦኮ ሃራም ዘገለ፣ ሽግር ኣብ ቡርኪና ፋሶ፣ ሽግር ኣብዚ ኩሉ እዚ ኩሉ ይፅብፅብዎ ኣለዉ። ሽግር ኣብ ኒጀር፣ ሽግር ኣብ ኩሉ እዚ ንኣፍሪቃ ሽግር ፈጢሩላ ዘሎ እዚ ትራይባሊስት ዝኾነ ኣተሓሳስባ መሰል ነብሰ ውሳኔ ክሳዕ ምፍንጫል ዝብል ዝኣረገ ነገር ኣዘራርባ መትከል እዚ ጥዋዕ ሎሚ ኣነ ቅድሚ ሕጂ ተዛሪበ ነይረ። መሰል ነብሰ ውሳኔ ክሳብ ሓድነት ግን ብመስርሕ ከመይ ናብቲ ናትካ ክኣቱ ሕጂ እቲ ኮንፌደሬሽን ዝበልካ ናይ ዶክተር ተስፋጽዮን፣ ዶክተር ተስፋጽዮን ሕጂ ኤግዛክትሊ ከምቲ ናይ ቅድም ክዛረብ ኣይክእልን እዩ። እንታይ እዩ ዝገብር? እቲ ናይ ቅድም ተሳዒሩ እዩ። እቲ ጠበንጃ ዝገምጠለሉ፣ እቲ ላዕሊ ታሕቲ ዝበለሉ፣ ናብ ሪጂናል ኣውቶኖሚ ዶ ሸይጣን ዶ ናዚ ፕሮቮካቲቭ ናይ ሶቪየት ዩኒየን ኮይኑ ሃለውለው ዝብሎ ዝነበረ ተሳዒሩ። ስለዚ ሕጂ ካልእ እዩ፣ ወድዕነት እዩ ዝፅበ ማለት እዩ። እታ ሓንቲ ዝረኸባ ወድዕነት ከዓ ኣየነይተን እያ? እታ ሕጂ ኢሳያስ ልኡላውነት ከኽብረልና እኽእል እዩ ትብል ኣብ ግምት ኣእትዩ ሕጂ ቀይረ ኣለኹ፣ ጠባይ ኣተሓሳስባይ ቀይረ ኣለኹ ኢሉ ኣላይ ናይ ኢሳያስ ክኸውን ስለ ዝደለየ ማለት። ብኻልእ ኣዘራርባ ነዚ ንስኻ ትብሎ ዘለኻ ኣጀንዳ ይሰማምዓሉ ማለት እዩ። ነዚ ንስኻ ኣቕሪብካዮ ዘለኻ ሓሳባት ይሰማምዓሉ ማለት እዩ። ንስኻ ድማ ነቲ ሓሳባትካ ትሰማምዓሉ ዘለኻ እንድሕር መፂእካ ደኣ መርሓባ ኢኻ ትብል እምበር እንታይ ደኣ ክትገብር ደኣ? ኢሳያስ እውን መርሓባ ክብሎ እዩ ንዕኡ። ሕጂ ቅድም ፀላኢኡ ነይሩ ክኸውን ይኽእል እዩ። ኣይግምጥል ጠበንጃ ኢሉ ምናልባት ብናቱ መንገዲ ኸይድ ነይሩ ክኸውን ይኽእል። ተቐበልዎ ኣካላት ግን ነይሮም። ሕጂ ግን ይቕበሎ፣ which means እዚ ናይ ፀላኢ ፀላኢ ፈታዊ እዩ ዝብል መትከል ኣብ ድኾነ ከተእትዎ ትኽእል መትከል ኣይኮነን። እሱ ጥራሕ ዘይኮነስ ናይ ፈታውየይ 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 ክኸውን እውን ኣይክእልን። ናይ ፈታውየይ ንዓይ ፈታውየይ ሕጂ ንዕኡ ፈታውዩ ንዓይ ፈታውየይ ክኸውን ኣይክእልን እዩ። ንዓይ ፀላኢየይ ክኸውን ይኽእል እዩ ዝብል። ስለዚ ነቶም ምስላታት ፕሪንሲፕልስ ነቶም ጥበባት ብምሉኣቶም ክንፈልጦም ኣለና። ሳይንቲፊክ ኣናሊሲስ ክንገብረሎም ኣለና ናቱ ማለት እዩ። ኮንፌደሬሽን ብዛዕባ ተንታኒ እንድሕር ኮንካ ኢን ፕሪንሲፕል ፅቡቅ ገይሩ ገሊፅዎ። ዘይገልፆ ደኣ ናይ ሕጊ ሰብ እንዲ በቲ ዘለዎ ኣእምሮን ፍልጠትን እኮ ንሕና ከነታሕቶ የብልና። ብዕድሚኡ ኢለ ዓንተዊ ብፍልጠቱ ብትምህርቱ ከነነኣእሶ የብልናን ኢለ ዓንተዊ። ግን እቲ ንመኽሰቡ ንረብሕኡ ኩሎም ፈላጣት ናይ ዓለም እኮ እዮም ቁልቁል ኣፍና ዝደፍኡና ዘለዉ። ኩሎም ምሁራት እኮ እዮም። ኣሜሪካ እኮ ብትምህርቲ ዝተጨርሐት ዓዲ እያ፣ ልብና ተጥፍኣልና ዘላ። ካልኦት ንዓና ዝጥምቱ እውን ምሁራት እዮም። ኣብ ኢትዮጵያ ዘለዉ ምሁራት ንሕና ክንደኦም ምሁራት የብልና። ስለዚ ንዓና ዝጥምቱ ዘለዉ እኮ ክኢላታትን ፈላጣትን እዮም። ግን ናብ ናቶም ውራይ ከውዕሉና ዝኽእሉ እንድሕር ኮይኖም ንሕና ትርጉም ንህቦም ነገራት ኣይኮኑን። ኮንፌደሬሽን ክልተ ነፃ ዝኾና ሃገራት ተደልየን ከዓ ገድፎ ፋትሓ ኢሉና። ሓደ ኤግዛምፕል ከዓኒ ዩሮፒያን ዩኒዮን ንብል። ኣብ መንጎ ዩሮፒያን ዩኒዮን ኣብ መንጎናን ዘሎ ደረጃ ምዕባለ ክንዲ ምንታይ ኢልኩም ትግምትዎ? ከመይ ኢሎም እዮም ዩሮፕያን ዩኒዮን ኣብዚ ሕጂ ዘለዎ ደረጃ በፂሖም? እንታይ ዓይነት መሰናኽላት ሓሊፎም? ኣበየናይ ደረጃ ምዕባለ ይርከቡ? ንሕና ኸ ኣበየናይ ደረጃ ምዕባለ ኣለና? ነዚ ሓንቲ ኤርትራ ሃገርና ወላ ብድኽነት ሲ ብሰላም ክትዘዋወር ከም ትኽእል ደይ ገበርናያስ ኮንፌደሬሽን ኣምፅእ ኣቢልካ ሕጂ ሓደ ኮሞዲቲ ይኮነን እኮ እዚ ፕሪንስፕል እዚ። It's a social process, democratic process እዩ። እዚ ፕሮሰስ እዚ ከመይ ኢሉ ክመፅእ ከም ዘለዎ ክርዳኣና ኣለዎ። ስለዚ ኮንሰፕሽዋሊ ክንርዳእ ኣለና ንሓደ ነገር። ኮንሰፕሽዋሊ ተረዲእና ድሓር ሪሌት ምግባር ናብቲ ሶሳይቲ ናብቲ ሕብረተሰብ ናትና ከነዛምዶ ኣለና። Does it fit? If it doesn't fit, you must have quit ዝበልዎ በዓል ጆኒ ኮክራን ከምኡ እዮም። ጓንትኻ ኣብ ኢድካ ክኣቱ ዘይክእል እንድሕር ኮይኑ ካልእ ጓንቲ ክትደሊ ኣለካ ንዓኻ ፊት ዝገብረካ ማለት። ስለዚ ኣባና ሰርሕ ድዩ ኣይሰርሕን፣ መዓስ እዩ ክሰርሕ ዝኽእል ክንፈልጥ ኣለና። ኢጋድ ተፈቲኑ ዋይ ክሰርሕ ኣይከኣለን? ኣፍሪካን ዩኒዮን ዋይ ክሰርሕ ኣይከኣለን? ፓን ኣፍሪካኒዝም ዋይ ክሰርሕ ኣይከኣለን? ኤኮዋስ እዚ ናይ ሳውዝ ኣፍሪካ ዘሎ ሽዱሽተ ውድብ ሃገራት ድየን ገለ ዘለዎ ክንደይ ውደባታት ከምኡ ኣሎ ክሰርሕ ግን ኣይከኣለን። ስለዚ ብመንፅር እዚ ጌርና እንተመዘናዮ ይሓይሽ በሃላ እሞ ይቐንየለይ። المهم، الأخ يقول إنه أمين، أنت قبل كده برضو قلت رأيك في هذا المسألة بما يخص الأولويات وكده. أنا شخصيا هذا موقفي، بيقول ما يخص أنا موقفي، أنا أقول الآن العدو الرئيسي حقي هو السياسة الآن يعني، وأنه ما نعانيه إحنا كشعب من ويلات شعبنا هو نتيجة وجود هذا النظام الأوصل شعبنا إلى درجة العدمية يعني. فهذا موقفي واضح في هذا المسألة. أما شأن الويانة وغيرهم، هذا مسألة فعلا إحنا يعني السياسات الإثنية المبنية على الإثنيات هذه طبعا، هذه نتائجها طبعا، وكثير من التجارب بينت كده يعني. بالتالي ودي مسألتنا، إشكالية الموجودة بتاع ويانة هذه هي إشكالية يعني بها الشعب بتاع تجراي، يعني ما مشكلتنا إحنا. يجب إن هم، إذا وصلوا الشعب تجراي وصلوا قناعة إن هم اليوم اللي هم يفهموا مصلحتهم، إن هم بنفس الوقت الفكر بتاع ويانة هذا حيندثر الوقت ذاك يعني. فهذا بيقولوا ما يخص. أما ما يخص دكتور تسواتين مدهاني، هو فعلا قبل كده هو كان، ما يعني، لأنك ذكرت قبل كده إيش قال، بيقول إنه الآن اللي يجب أن يغير كلامه، لازم يقول غير كلام غير كده، الوضع الآن الموجود مختلف يعني، ما ممكن يقول كلام اللي قاله قبل كده. وبالتالي حكاية عدو صديقك هذه شخصيا أنا أقول ما تمشي في كل الحالات، بقول في رأيي. وهو الآن في الكونفدريشن ذاته يعني حتى شيء طرحه ده الآن ما بيطرحه قبل كده، اللي طرحه ما أكيد حيختلف، شيء مختلف يعني. أما الوقت ذاك وقد طرح يعني كانت الرأي متضمن في كتابه إنه ما يتخلى عن البندقية وكده، هذا الرأي اللي طرحه مع أثيوبيا. الكلام ده طبعا الناس كان عندها من يناصره، وكان في ناس ضده يعني آنذاك يعني. أما الآن الموقف الموجود هو ما يخص الكونفدريشن. الكونفدريشن ذاته هي مسألة، هي ما يعني تتحتم يكون ديمقراطية، يكون في يعني يجب أن الناس والناس تشوف مصالحها. نحن كإريتريين يعني سواء كان كونفدريشن مع أثيوبيا أو غيرها، يعني هي كفكرة شيء جميل، لكن هي حتكون في جو ديمقراطي يعني. حتى إيش اللي جاب إنه طرح هذا المسألة في الوقت الموجود ده، في الوقت ده؟ يعني إيش دعوة أن طرحها في هذا الوقت يعني؟ وأيضا هذه يسبقها أشياء كثيرة، وبالتالي دي مسألة تحتاج إلى مثلا نكون في وضع ديمقراطي. الناس ممكن بعد كده إذا حسينا نحن كشعب إريتري يفيدنا هذا الشيء، ممكن كخيار هو متروك لنا نحن، يعني إذا شفنا حنستفيد منه يعني. ويمكن هذا، أعتقد باختصار شديد يبدو في الحتة دي، معلش يعني. لو نقص، ما بعرف، باشاي، أقدر أنت ذكرني أقدر. ዳሕራይ ባሻይ እውን ብዝተኻእለ ደሓን ሕፅር ብዝበለ ክትመልስ ፈትን። ትእዳው መመሊሱ ሓፍ ኣቢላ ኣሎ። ኣነ ግን እቲ መጨረሻ ኢለዮ ዝነበርኩ ስሌማን፣ ሓሰን ኣሕመድ ወሓሰን እብራሂም ኣለዉ ቅድሚ ዳዊት። والله حرام عليكم يا أمين. لا، حسن إبراهيم وصلاح أبو راي. ሕጂ ውሱን ግበሮ ኣሚኖ። ወሲንና ኢና ዳርጋ እቶም ኣርባዕተ ድሒሮም ዘበሉ ኣብቲ ናይ أنا رافع من أول يا أمينو، بليز خليني أتكلم شوية، بس داير أسأله سؤالين وأمشي. أنا رافع من المغرب، وأنا كنت بعد مبروتو بالمناسبة. أيوة صلاح، دورك ودور حسن إبراهيم بالمناسبة. يلا، شكرا جزيلا. المهم، شكرا جزيلا. Thank you. أنا خلاص، أنا أديت مجال خلاص. شكرا يا أخ حسن، الله يرضى عليك. أنا شغال والله، تعرف، طالع ونازل، معلش. أنا ما عاجبني. ثانك يو حسونة، شكرا جزيلا. شكرا جزيلا يا صلاح وأمينو والدباشا، ما شاء الله وتبارك الله، very critical thinking. بس أنا عندي سؤالين. أول حاجة، أنا بعتقد التنظيمات اللي وقعت على البيان موقفها ممتاز وموقفها واضح، وموقفها ما فيه لنقة لنقة زي ما يقولوا، واضح. نحن مع وياني، نحن حددوا طرف. المشكلة الطرف الثاني هو يقول بصلئي، بادئين من الكراهية، أنا أكره إسياس وأكره وياني. سو أنت محايد، ما عندك موقف وطني. إذا أنت بتدافع عن الوطن وشايف نفسك إنه عندك قضية، دافع عن الوطن. تدافع عن الوطن كيف يعني؟ الساحة ما فيها غير ويانه وغير الشعبية، غير النظام. توقف وين؟ لكن ما أوقف هنا وما أوقف هناك. أنا ما أعتقد هذا موقف وما يليق بصراحة بعقل بتاعت أستاذ ردئي باشاي. أنا داير أسأل سؤال واضح، واحد سؤال عندي يا أستاذ ردئي باشاي. الفرق بين حرب التحرير 30 سنة اللي كانت موجودة، اللي كانت تستهدف إريتريا وشعبها ووحدة شعبها، وهذا الحرب أول 20 سنة اللي فتناها، إيش الفرق بيناتهم؟ إيش الفرق؟ إيش التحدي؟ إيش الفرق بين التحدي؟ إريتريا مستهدفة زمان والآن مستهدفة. بس هذا السؤال الأول. السؤال الثاني، مفروض تبقى إريتريا كيف؟ النظام مفروض يعمل شنو في هذا التحديات الموجودة؟ يعمل حريات عشان هذه الجماعات الكثيرة اللي شايفهم أنت اللي قاعد تقول عليهم መሳርሕቲ ናይ ወያነ እዚኦም ከኣትዉ معناها ሕዝብ ክገብሩ ክበታትኑና ካብ ውሽጢ يفرتكوا وحدتنا ولا يعملوا شنو يعني؟ كان مفروض النظام الإريتري يعمل شنو؟ يوقف سوا؟ يعني إيش كان مفروض يسوي؟ شكرا جزيلا. سؤالين هو. Thank you very much. شكرا. شكرا أستاذ الأمين، لو تترجم له. أيوه، هم يقول يعني سؤالين. السؤال الأول بيقول أول حاجة أشكرك على الرؤية، يعني هو قال ነቲ ዝሃበልካዮ እቲ ኢቫሉዌሽን፣ እቲ ክሪቲካል ኢቫሉዌሽን፣ እቲ ዘሎ ኩነታት ክመስግን ይደሊ። ግን ከዓ ሕቶ ናተይ እንታይ እዩ? እቲኣቶም ምስ ትግራይ ትስዓር ዝብሉ ዘለዉ ክሊር እዩ፣ እቲ ናቶም መርገፅ ክሊር እዩ። እቲ ካልእ ሸነኽ ኣበይ እዩ ዘሎ? ኣበይ እዩ ዘሎ? ምስ እዚ ሕጂ ንገብሮ ዘለና ውግእ ካብቲ ቅድሚ ሕጂ 30 ዓመት ዘካየድናዮ ውግእ ንርእሱ ዓላማኡ እንታይ ነይሩ? ዓላማኡ ኤርትራ ነይሩ። ዓላማኡ ባሕሪ ነይሩ። ሕጂ እውን እዚ ዘሎ ዝግበር ዘሎ እሱ ስለ እንታይ እዩ እቲ ፍልልይ ኣብቲ ዝግበር ዘሎ ሕጂ ውግእ እውን ተላዒሉ ዘሎ ሕጂ እንታይ እዩ እቲ ዓላማኡ? ብኸመይ እዩ ዝፈላለ እንተ ደኣ ተብርሃለይ ይብለካ። እቲ ካልእ ዝበላ ከዓ ኣብዚ ግዜ እዚ እንታይ እዚ ስርዓት፣ እዚ ዘሎ ስርዓት ኣብ ኤርትራ እንታይ ክገብር ኣለዎ? ብርእይቶኻ ዲሞክራሲ ክገብር ኣለዎ ኣብዚ ግዜ እዚ? ዲሞክራሲ እንተ ኢሉ እቲኦም ዝተፈላለዩ ርእይቶታት ሒዞም ዘለዉ ኣምፂኦም ከናውፁና ስለ ዝኾኑ ውሽጢ ኣትዮም እሱ ድዩ ዝድለ ዘሎ? ንምንታይ እዩ ክገብር ኣለዎ? ኣብ ርእይቶኻ እንታይ ክገብር ኣለዎ ኣብዚ ግዜ እዚ? እቲ ኤርትራ ንህላወ ናታ ኣብ ዝጠራጠረሉ እዋን በፂሑ ዘሎ፣ ምስቲ ዘሎ ናህሪ ኣብቲ ዞና እንታይ ክገብር ኣለዎ? እቲ ክልተኤን ታሕቲ። እወ፣ ፈርዘርሞር ኣላሚን፣ እዝን እቲ ካብ ፅልኢ ዝጅምር ካብ መርገፅ ኣይኮነን። ኦኬ፣ ኣይዋ፣ أقول الحتة دي، ሓንቲ ድማ እንታይ ዝብል ዘሎ ንሱ፣ ኣብዚ እዋን እዚ ክልተ ንፁር ዝኾነ ነገር ኣሎ። ሓደ ወገን በቲ ወያነ ኣሎ፣ በቲ ከዓ ነቲ ስርዓት ኣብ ሃገርና ኣሎ። ነቲ ይነፅጎ እየ፣ ነቲ ይነፅጎ እየ ምባል ማእከላይ መርገፅ ኮይኑ እዩ ዝተርፍ ዘሎ። ከምቲ ግቡእ ሲ ኣብ ሓዲኡ መርገፅ ምውሳድ እሱ ዘይኮነን እቲ ቁኑዕ እዩ ዝብል። ባሻይ? ኦኬ። እታ ሓንቲ መርገፅ፣ እቶም ወያነ ዝብሉ ንፁር መርገፅ ኣለዎም ትብል እያ፣ ምሽ? እወ። እታ ካልኣይቲ እታ ካልኣይቲ ተዋላዋሊ እዮም ዘለዉ፣ ተዋላዋላይ እዩ ዘለዎ እቲ መርገፅ። ምስ ኤርትራ ድዮም፣ ምስ ከመይ እዩ እቲ ዝብል? ከመይ ብሩህ ኣየሎን እቲ ናቶም መርገፅ ይብል ኣሎ። ናይ መን መርገፅ? እቲኦም ካልኦት፣ እቲኣቶም ካልኦት መርገፆም ብሩህ ኣይኮነን ዘሎ። ብሩህ እምበር ኣሎ ኩሉ። ሓደ ናይ ወያነ ዝብል ብሩህ መርገፅ ኣሎ። ፅቡቕ ኣሎ፣ ሰማማዕ ኣለኹ ምሳኻ። ብሩህ መርገፅ እዚኣ ካልኣይ ግን ብሩህ የለን። እቲ ካልኣይ ሓይሊ ብሩህ የለን። ኣብዚ ግዜ እዚ እንታይ ክገብር ኣለዎ? እቲ ካልኣይ ሓይሊ እንታይ ምስ ዓዱ ጠጠው ዘይብል ዝብል ማለት እዩ። ኣልኣሚን፣ ክልተ ንፁር ዝኾነ መርገፅ ኣሎ። እቲ ሓደ ምስቲ ስርዓት ጠጠው ንብል ዝብል ኣሎ፣ እቲ ሓደ ከዓኒ ምስ ወያነ ዝብል ኣሎ። እቶም ካብዚ ክልተ ምርጫታት እዚ ርሒቖም ዘለዉ ተዋላዋሊ መርገፅ እዩ። ንዑ እዩ ዝብል። ሕጂ ኻላስ፣ የላ። ሕጂ እቶም ምስ ወያነ ዝብሉ ዘለዉ ንፁር መርገፂ፣ ንፁርን ፈረቓን እምበር እንታይ ባዕሎም ከማን ይሸራርፍዎ ንሓንሳእ። ከምኡ ማለትና ኣይኮነን ዶ? ገለ መለ ገለ ኢሎም ስቕ ኢሎም ዘብረቕረቕ እንዳበልዎ ነቲ ዘረባ ናይ ኣሜሪካ ምስ ረኣዩ፣ ብፍላይ ሕጂ ዋላ እውን ቅድም ቻለንጅ ጌርናዮም ኢና። ሽዑ እውን ከምኡ ኢሎም እዮም። ከምኡ ማለትና ኣይኮነን ገለታት ኢሎም እዮም እምበር፣ ብንፁር መንገዲ ኣቕሪቦሞ እዮም። ንሳቶም ምስኦም ኢና ንቃለስ ኢሎም ወዲኦም ተዛሪቦም እዮም። ንፁር እዩ፣ ግን ንፁር ማለት ቅኑዕ እዩ ማለት ድዩ ዋላ ዘይቅኑዕ እዩ ግን ክትምርምሮ ኣለካ። ብናተይ ኣረኣእያን ብኸማይ ዝኣመሰሉን ዘይቅኑዕ እዩ። ስለምንታይ እንድሕር ኢልና ፎሬን ኢንተርቨንሽን ስለ ዝኾነ። ስለምንታይ ከ ፎሬን ኢንተርቨንሽን ጠቅም ድዩ ይጠቅምን እንድሕር ኢልና ኣይጠቅምን እዩ። ምክንያቱ ቅድሚ ሕጂ ሂስቶሪካል እንድሕር ሃሰስ ኢልና ርኢናዮ ጎዲኡና። እቲ ዝቐረበ ዘተ ምስ ኣሕዋትካ ክትዝቲ፣ ምስ ደቂ ሃገርካ ክትዝቲ ማለት እዩ። ምስ ደቂ ሃገርካ ምዝታይ ጠፊኡና፣ ምስ ካልኦት ዘቲና፣ ምስ ግዳማውያን ዘቲና፣ ሓውን ሓሰርን ክሳብ ሕጂ እውን ሓይሊ ኤርትራውያን ቀኒሱ ስደት እንደገና ንስደት ኣዕዚዝዎ፣ ንስደት ኣራቢሕዎ እምበር ንስደት ክቕንሶን ሃገር ክሃንፅን ኣይከኣለን ማለት እዩ። ስለዚ እቲ ንፁር መርገፂ ዘለዎም ወንፁር ኣለዎም። ናቶም ሪዝንስ ግን እንታይ እቲ ሪዝንስ? ምክንያታት ናታቶም ኣሕዋት ኢና፣ ቋንቋና ሓደ እዩ፣ ባህልና ሓደ እዩ፣ ካብ ቀደም ከምዚ እዩ፣ ጥልያን እዩ ከምዚ ገይሩና፣ እንታይ ዶ በደስ እወ ጥልያን ገይሩና፣ ንካልኦት ከዓ ፈረንሳ ገይርዎም፣ እንግሊዝ ገይርዎም፣ ሓደ ካልእ ቤልጁም ገይርዎም፣ ከምኡ ዝኣመሰሉ ገይርዎም ማለት እዩ። ከም ሃገርና ከምተን ዝተገዝኣ ሃገራት ንሕና ታሪክ ሃገርነት ድሕሪ መግዛእቲ ዲፋይን ንገብር። እዞም ምስ ወያነ ጠዊና ዝብሉ ከዓኒ ቅድሚ መግዛእቲ ዘሎ ዛንታ ዘኪሮም ናይ መሳፍንቲ ምድፍፋዓት ራእሲ ክስቶን ራእሲ ክስቶ ደፍኦ ኣብዚ በፂሑ ነይሩ፣ ኣብዚ ከይዱ ነይሩ፣ ቀደም ናትና ናይ ባሕሪ ከምዚ እዩ ኢሎም ነቲ ሃገራዊ ትሕዝቶ ናትናን ዝተቃለስናሉን ይኹንኑ። ክሳዕ ነቲ ቃልስና ማስቲካይ ከማን ኣየውፅኣሉን ኣነ ነዞም ስዋኣት እዚኦም ይብሉ ማለት እዩ። ነዚኣቶም መወፀይ ከማን ኣይድርበየሉን ኣይድርብየሉን ሸፋቱ ኢኹም ይብሉና ማለት እዩ። እዞም ከምዚ ዝኣመሰሉ ኣካላት ንሰውራና ዝኹንኑ በዓል ናይ ናፅነት ናትና ከኽብሩ ከዓ ይርከቡ። ዋ ድሕሪ መወፅካ ትድርብየሎም ዘይትድርብየሎም ኮንካ ዘይተውፅኣሎም ኮንካ ስዋኣት ኣይኮኑን እዚኦም ሸፋቱ እዮም ተሰዊኦም እንድሕር ትብሎም ኮንካ ከመይ ጌርካ በዓል መስዋእትን መዓልቲ መስዋእትን መዓልቲ ሰማእታትን መዓልቲ ነፃነትን ከተኸብር ትኽእል? እዚ ህልም ዝበለ ኮንትራዲክሽን እዩ። ስለዚ እቲ መርገፅ ንፁር እዩ፣ እቲ ቁም ነገር ግን የለን፣ ሓቅነት የብሉን፣ ጎዳኢ እዩ፣ ንኢትዮጵያ ኣይጠቅም፣ ንኤርትራ ኣይጠቅም ማለት እዩ። እዚ እቲ ነቲ ቀዳማይ መልስኻ ብዛዕባ ምንፃር ግን ንፁር እዩ። ንሱ እንዲ ደኣ እዚ መድረክ ዝምሂሩና ዘሎ እኮ ንፁር መርገፅ ሒዙ ብምህላው እቲ ተሓማቲሉ ዝኸይድ ዝነበረ ሸነኻት እዩ። እቲ ካልኣይ ንፁር መርገፅ ከንታ እዩ። ከምዚ ዓንቶይ ኣልኣሚን ድዩ ዓንቶይ ሓቲቱ ነበረ፣ ምስዚ ስርዓት ዝኾይና ነቲ ቀዳማይ ሃልሃል ወያኔ ወራሪና ስለ ዝኾነ ንዕኡ ከነጥፍእ ኣለና። ቀዳማይ ፀላኢና ከምቲ ዶክተር ተስፋፅዮን ዝበሎ ሕጂ ዓርኮም ኮይኑ ብሎ በፂሑ ንዕኡ ከነጥፍእ ኣለና ንወያኔ ዝብል። ኣነ ንወያኔ ብምፅለአይ ንሃገራ ንልኡላውነት ናይ ኤርትራ ኣረጋጊፀ ማለት ኣይኮነን። ኣነ ንወያኔ እንታወት ከም ምዃኖም ምፍላጠይን ንሃገሮም ደይጠቕሙ ንኤርትራ ክጠቕሙ ከም ዘይክእሉን ወፃእተኛታት ከም ምዃኑን እንድሕር ፈሊጠ ግን ኣነ መንነተይ የነፅር ኣለኹ ማለት እዩ። ሳልሳይ መርገፅ እምበኣር ዝብለካ ዘለኹ ሕጂ እንታይ እዩ? እቲ ሕጂ ተብተብ ዘበሎም ንየማነ ፀጋም ኩላቶም ደይ መርገፆም ክወስዱ ሼኪ ዌቨርን ስታንድ ወሲዶም ዘለዉ ኤርትራውያን ሽግሮም ባዕሎም ክፈትሕዎ ኣለዎም ስለ ዝበሉ ብቃል ናይ ዲፕሎማትስ ናይ ኣሜሪካ ስለ ተዘርበ ሕጂ ከቢድ ቃል ኮይኑ ተረኺቡ ማለት እዩ። ዝኣረገ ዘረባ ናትና እዩ። ናትና መርገፅ ጎረሮና ዝላሕተትናሉ እዩ። እዚ እቲ ንፁር መርገፅ ከዓ ሳልሳይ ንፁር መርገፅ በዚ ደረጃ እዚ ከዓ ተወደቡ ክንውደብ ኣለና ዘብለኒ ዘሎ። በዚ ደረጃ እዚ ከዓ ኢና ንዓና ዝምክት ሜድያ ናይ ሜድያ ዓለም ስለ ዝኾነ ፖፑላሪቲ ክንረክብ ንህዝብና ክንምህር ንዕኡ ዝውክል ሜድያ ክህልወና ኣለዎ። ወይረኣዝ ብትኽክል እንድሕር ርኢናዮ ግን እቲ ዝደኸየ መስመር ንሱ ኮይኑ ኣሎ ማለት እዩ። ባት ኤቨንቹዋሊ ካብ ታሕቲ ንላዕሊ ስለ ዝዓቢ ቃልሲ ከምቲ ዓንተወይ ዝበልክዎ ተስፋን ኦፕቲሚስትስ ኮይንና ኣብ ሃገርና ይኣቱ መሰልና ጀሚሩ ኣሎ። ሃይብሪድ ስትራግሊን ሃይብሪድ ንኸይድ ድሮ በፂሕና ስለ ዘለና ድማ ክንዕወት ኢና ኢለ ዝዛዘምክዎ ድማ በዚ ምክንያት እዚ እዩ ማለት እየ። ወደሓንካ። ሶሪ፣ ኣነ ሓንትላ ዘይተረዳእካ ባሻ ሓወይ ትሕትኡ ንሱ ዝበሎ ኒውትራል ዝብሎ ዘሎ ንዓና ኦፖዚሽን ምስ መንግስቲ ኤርትራ ዘይትኾኑ እዩ ዝብለና ዘሎ። ንሕና ድማ ኣይኮናን። ንሕና ባዕልና ነብስና ዝሓና ኦፖዚሽን ሃገራውያን 30 ዓመት 60 ዓመት ንቃለስ ዘለና ኢና። ስለዚ ወይን ምስ ትግራይ ኮይኑ ወይስ ምስ መንግስቲ ኤርትራ ኮይኑ ይብለና ኣሎ። እዛ ክትርዳእ። ንዓይ ከብርሃ ጸኒሑ ተዋላዋሊ መርገጽ ዘይኮነ እቲ ቁኑዕ መርገጽ ክኸውን ዝግብኦ ሒዙ ዘሎ ኣካል ንሱ እዩ። እዚ እቲ ሳልሳይ መርገጽ ብቁኑዕ መርገጽ ኢሉ እዩ ገሊጹ። Thank you. ኣነ እኮ ብርሄ እሱ ምን ያ ያ ያ። ኣብሪሀዮ እኮ እቲ ቀዳማይ ምስ ወያኔ ንፁር መርገፂ እዩ፣ ግን ቅኑዕ ኣይኮነን ኢለ ንዑ ገሊፀዮ ማለት እዩ። እቲ ካልኣይ መርገፅ ምስ ስርዓት እዚ ኮይንና ልኡላውነትና ከነኽብር ምእንቲ ዝብል ድማ መርገፅ ንፁር እዩ፣ ግን ቅኑዕ ኣይኮነን። ምክንያቱ ልኡላውነትና ከኽብር ኣይክእልን እዩ። ልኡላውነትና ዘኽብር ኤርትራውነትና ባዕልና እንድሕር ከነረጋግፅ ክኢልና ንጎረባብትና ሕማም ኣይንኸውን፣ ኢንተርቨንሽን ንውግድ፣ ንሶም ውራዮም ገብሩ፣ ንሕና ውራይና ንገብር ማለት እዩ። ሓደ ውራዩ ክገብር ዘይከኣለ ንካልኦት ኣይጠቅም፣ ንነብሱ ይጠቅም። ስለዚ ሰለስቲኡ ንፁር እዩ፣ ግን እቲ ዝደኸመ ዘሎ እቲ ውራይና ባዕልና ክንገብር ኣለና ዝበለ እሞ ከዓ ሕጂ ብልሳን ናይ ኣሜሪካውያን ክዝረብ ከሎ እቶም ካልኦት ኩሎም ተብተብ ዝብሉ ዘለዉ ዘይናቶም መርገፅ ክወስዱ ንሳቶም እዮም። እምበኣር እንድሕር ክንዛረብ ኮይና ነቲ ንፁር መርገፆም ከማን እንደገና ጠጠው ክብልሉ ዘይከኣሉ፣ እንደገና የማነ ፀጋም ዝብሉ ዝጋላትዑ ዘለዉ ማለት እዩ። ስለዚ ብሩህ ይመስለኒ እቲ ነገር፣ ቅድሚ ሕጂ እውን ገሊፅናዮ ስለ ዝኾንና ነዚ ዘሎ ንፁር መርገፅ ባዕልና ውራይና ክንገብር ኣለና። ዋላ ብፎርማሊ ድዩ ዋላ ንቐልዓለም ድዩ ብዘየገድስ ዝብልዎ ዘለዉ ኣሜሪካውያን ድማኒ ንሕና ኤክስፕሎይት ንገብሮ ማለት እዩ። እዚ ኢና ዝበልናኩም ክንብል ንኽእል ማለት እዩ። ሕጂ ዝመፅእ ይመፅእ፣ ኣብዚ ሩባ እዚ ይመፅእ፣ ዘይመፅእ ግን ኣብቲ ዘለዎ ይተርፍ ማለት እዩ። ኣይክዕወቱን ከዓ ዓዶም ከቕንዑ ዘይከኣሉ፣ ንዝወድቕ ዘሎ ስርዓት ዝድግፉ፣ ግዜኡ ክመጥዎ እዮም። ፅባሕ ንጎ ከዓ ከምቲ ዝበልኩም ከዓ ሪቨርስብል እንድሕር ኮይኑ ከምዚ ሕጂ ንዕኡ ከእትውዎን ዕድሚኡ ከቐፅልዎን ዝደልዩ እንድሕር ኮይኖም ንኢሳያስ መባኹዕቲ ናቶም ኮንካ ከተርፍ እቶም ንዕኡ ትድግፍ ማለት እዩ። ስቃይ ንህዝቢ ኤርትራ ማለት እዩ። ስለዚ ክሊር እዩ እቲ ነገር ይመስለኒ። فهو بيقول هو طبعا ثلاثة المواقف واضحة. هي بيقول الموقف الأول اللي هو أنا برضو أتفق معاك أنه هو فعلا موقف واضح، هو أن الناس اللي وقفت مع وياني اللي هم بترى أن استخدام قوة أجنبية عشان تغيير النظام، هذا موقف واضح. والموقف ده لا يعني أنه هو واضح معناه هو صائب، يعني أنا في تقديري هو واضح ولكن ليس صائب، أنه هو موقف خاطئ هو في تقديري. أيضا الشيء الثاني، الموقف الثاني اللي هو يقول نحن وقوف يعني مع إسياس، برضو الموقف هذا ويدعي إعطاء عمر جديد لإسياس، أيضا هذا اللي هو عانى من ويلات النظام شعبنا، هذا أيضا موقف أيضا واضح هو، وليس لكن موقف صائب اللي هو موقف خاطئ يعني. الموقف الثالث هو اللي هو الموقف الضعيف، اللي هو الموقف الصائب في تقديري، اللي هو بيقول احنا التغيير اللي يجب ان ياتي بايادي اريتريا. احنا خلي ويانا بيعملوا حقهم هم، مشكلتهم هي ما مشكلتنا احنا، مشكلة الوياني، ونحن كاريتريين نتكلم في قضيتنا، في مشكلتنا نحن، ونبني ونعتمد على نفسنا ونعتمد على شعبنا. يعني هذا الاتجاه ده هو الضعيف، ولا زال ما في صوت يعني اعلامي قوي اللي قاعد يبرز، لكن احنا يجب ان نستفيد من الواقع الموجود الان. الان اللقاء الاخير اللي تم بقائمة الاعمال دي وضح ما كنا نقوله الان، يعني حتى الناس بدات الان تهرول في المساله دي، انه يعني بدأوا الناس الحين اصبحت موقفهم مهزوز بعد ما سمعوا يعني بعدمة لسانه، يعني قائم الاعمال بيقول يا اخي التغيير الموجود في اريتريا اللي يجيبه هو الشعب الاريتري وحده اللي حيغير. يعني ده يمكن الكلام ده والرساله هذه يجب ان احنا الناس اللي قاعد تقول تغيير بايادي اريتريا يجب ان نستغل هذا الموقف، والكلام ده ما جديد. يمكن افتكرنا الناس اللي افتكروا انه هو يعني الان الناس اللي كانوا يقولوا تجراي تسعر، هذا الناس دي هم موقفهم هو الان اصبح مهزوز يعني، وبدأ يقولوا يتراجعوا الان شويه وفي كده يعني. لكن احنا الكلام ده يمكن هو افتكروا انه جديد، ما جديد، احنا كنا نقوله كلام قديم، ولكن الان اصبح عنده وزن لانه قالوا قائم الاعمال الامريكي في امريكا في السفاره الامريكيه يعني في اريتريا. الكلام اللي قاله ده هو يمكن بقى كده، وبالتالي يجب ان احنا نستغل هذه المساله ونوري الناس، بالتالي نحن نعتمد على شعبنا ونتفائل زي ما قلت قبل كده، ونأطر جهودنا عشان نقدر نجيب يعني السلام لشعبنا يعني والتغيير المطلوب. اوكي، استاذ حسن احمد، اذا دحين عندك فرصه للتحدث. خلينا احاول لو ايوه، تفضل. لو في سمع. اولا يعني اغير سؤالي. اولا شكرا للاخ باشاي، وشكرا غرفة الحوار الوعي المشترك. والاخ باشاي احب ان اشكره في شجاعته وفي تسمية الاشياء باساميها. بس كنت احب انه يعني اساله في، رغم ان انا ما اتهمه بالpolitical correctness لانه صريح، كنت أحب أسأله إنه أغلبية المجاميع اللي قاعد اليوم تعرف ما هي الوطنية وما هي الهوية، زي ዜግነት وሀገራውነት ما أعرف ولا إيش. መንነት፣ መንነት ወዜግነት። መንነት ወዜግነት أغلبيتهم يعني يا يكون 50% إريتري يا 0% إريتري، لكن من مواليد أبا شاول وإلى آخره. ليش نحن ما نواجه هؤلاء الجماعة وليه ما نسميهم بأساميهم، أم قاعدين نستعمل الpolitical correctness؟ دي واحدة. الشيء الثاني بالنسبة لموضوع دكتور برخت، تسفاصين وبرخت، أنا سمعت الأخ حسن يقول، الراجل كان يقول confederation ما confederation، مجموعة Ethiopian Eritrean people، أيوة حسن. Dialogue تأسست من فكرة دكتور برخت ودكتور، أيوة، طلعت؟ لا، لا، كمل، كمل، كمل. مسألة Eritrean لا، سؤالك الأول وصلنا، لكن يقطع صوتك، يقطع صوتك والله. يقطع صوتي؟ السؤال الأول واضح وسمعناه، أما الثاني ما قادرين نسمعك. طيب، كذا مسموع؟ كذا أحسن؟ أيوة، كذا تمام هنا. طيب، بالنسبة للدكتور برخت ودكتور تسفاصين، معلش والله اعذرني، عندك إشكالية في الفكرة من حيث المبدأ إريتري دايلوج تأسست من فكرتهم سنة 2009. وأنا كنت من الناس اللي حضروا السيمينار في واشنطن. المجموعة كانوا منقسمين على ثلاثة. دكتور تسفاصين كان يقول confederation، ودكتور برخت كان يقول federation، وواحدة إريترية ما أحسن عاشت في إريتريا ولا شافت إريتريا وحتى ما تعرف لغة من لغات إريتريا، هي والإثيوبيين كان يقول unity، وحدة. دكتور تسفاصين كان يقول አሁን የኤርትራ ህዝብ ፌዴሬሽን አይቀበልም፣ ቀስ በቀስ ከኮንፌዴሬሽን ወደ ፌዴሬሽን ለመሻገር ይችላል፣ ከሱም ወደ አንድነት ለመድረስ ይቻላል كان يقول. فلما قال الأخ باشاي إنه الجماعة ديل متعطشين في وحدة إريتريا مع إثيوبيا، كلامه كان صادق وفي مكانه. وشكرا. شكرا أستاذ حسن. تفضل الأمين. أستاذ حسن مية بيقول سؤالين. الأول بيقول إنه ليش إحنا، أنا أول حاجة ما أتهمك، سوري، ትግርኛ ولا سوري. ሓውና ሓሰን ሚያ ዝብሎ ዘሎ መጀመርያ ቀኒየልና ነቲ ዝሃብካዮ ተባዕ መሽሙ መርገፂ ወሲድካዮ ዘለካ ይብለካ ይብል። ኣብ ካልእ ይብል እቲ ብጉዳይ ናይቲ እቲ ቀዳማይቲ ሕቶ ናቱ ኣብቲ ናይ እዚኣቶም ንምንታይ ኢና ኣነ ብሽማቶም ዘይንፅውዖም? ንስኻ ፖለቲካል ኮረክትነስ ኢለ ኣየብለክ ትገብር ኣለኻ ኣይብልን እየ፣ ግን ንምንታይ ኢና ብኣሽማቶም ዘይንፅውዖም? እዚኣቶም ኩሉ ግዜ ናይ መንነት ቅልውላው ዘለዎም፣ ምናልባት ዓባይ ኣበሻውል ወላ ይኹኑ ወላ ገሌታት ብተጋሩ ኣዲኦም ገሌታት ክኸውን ይኽእል እዩ። እዚኦም ቅልውላው ናይ መንነት ዘለዎም ኣብኦም ንምንታይ ባሽማት ዘይትፅውዖም? ንምንታይ ኢና ብኣልማማ ጥራይ ብጀነራል ምዘራብ ብዛዕባኦም ይብል? ንምንታይ ዘይተብርሃ? ንምንታይ why don't spade spade ይብል ማለቱ እዩ እሱ። እዚኣ ይብለካ፣ ኣብዚኣ ክተብርሃ። ኣብቲ ካልኣይቲ ሕቶ ናቱ ኣነ ኣብቲ ቅድሚ ሕጂ ኣብ ኣኼባ ዋሽንግቶን 2009 እተገብረ ኣብኡ እቲ ናይ ዘተ ኣብ መንጎ ኤርትራውያን 2018። 18? 18? 2018፣ ኦኬ። ኣብቲ 2018 ኣብ ዋሽንግተን ኣነ ነይረ ኣብኡ ይብል። እቲ ዘበረ ዘረባ ከምዚ ሓቅኻ እዩ እቲ ዝበልካዮ፣ ኣነ እውን ከስመረሉ ይደሊ። እቲኦም ናይቶም ፅምኢ ናይ ኢትዮጵያ ዘለዎም ሰባት ዝበልካዮ ኣነ ኣብ ኣስመረላ እየ ናብ ዶክተር ተስፋጽዮን። ንምንታይ እቲ ርእይቶታት ዝነበረ ሰለስተ እዩ። ሓንቲ ኮንፌደሬሽን ከም መሽሙ ተወሪዳ ነይራ፣ ካልኣይቲ ከዓ ፌደሬሽን፣ ሳልሰይቲ ከዓ ዩኒቲ። ሕጂ ዶክተር መድሃነ ዝብሎ ዝነበረ ንሕና እቲ ህዝቢ ኤርትራ ሕጂ ኣይቅበልን፣ ፌደሬሽን ኣይቅበሎን እዩ። እንታይ ደኣ መጀመርያ ብኮንፌደሬሽን ይጀመሮ ደኣ እምበር ድሕራይ ቀስ ኢልና ከዓ ኣብ ፌደሬሽን ቀስ ኢሉ ኣብ ዩኒቲ ይበፅሕ ይበሃል ነይሩ። ዶክተር በረኸት ከዓ መርገፁ ኣብ ፌደሬሽን እዩ ነይሩ። ሓንቲ ካልኣይቲ ሳልሰይቲ ነይራ ኤርትራዊት፣ ዋላ ሓንቲ ቋንቋ ናይ ኤርትራ ዘይትዛረብ እውን ኤርትራ ብዙሕ ዘይትፈልጣ ማለት እዩ። እዚኣ ከዓ እንታይ ትብል ነይራ? ዩኒቲ ትብል ነይራ። ስለዚ እቲ መርገፃት ከምኡ ነይሩ ኣብቲ ኣኼባ ተገበረ፣ ኣብቲ ናይቲ ዘተ ዝነበረ ከምኡ እዩ ነይሩ ክብል ደልየ። ስለዚ ሓቅኻ ኢኻ ዝበልካዮ እቲ ብዛዕባ ጉዳይ እቲ ናቱ ድልየት፣ እቲ ናይ ኢትዮጵያ ናይ ኣንድነት ድልየት ናይ ምስ ኢትዮጵያ ምትሕንፋጥ ዝበልካዮ ኣነ እውን ከስመረላ እየ ዘሊ ይብል። እታ ካልኣይቲ ሕቶ ኣይኮነትን ናይ ብሓቂ ንሱ። أمينو. أيوة، أبو ناصر. لو سمحت لي بس توجيه بسيط بالله. تفضل. بالنسبة لإريتريا، من نختلف معهم في الرأي أخونا، يعني ما نشك فيها وما ندخل فيها إلا إذا كان في إثبات. بخلاف كده في كثير من الإريتريين لا، لا، هو ما قال إريتريا، قاعد يقول ما تعرف أي لغات إريتريا، قاعد يقول يعني. أيوة، فبالتالي أخواننا ما ندخل في موضوع إثبات يعني إريتريا الناس من عدمه يعني. وشكرا لك. شكرا، ترجمة شكرا. في مكانه። እንታይ ብዝተኻእለ ስኒ ሓንቲ እውን ነይራ ኣብኡ፣ ወላ እቲ ቋንቋ ናይ ኤርትራ ይትክእል፣ ወላ እውን እቲ ዘራርባኣ ንባዕላ ኤርትራዊ ኮነት። معليش يا جماعة، معليش، نصحح. قلت كانت واحدة إريترية ما شافت لا إريتريا ولا أيوة، خلاص، إريتريا ولا تقول تعرف فرق. أنا ما قلت ما إريترية. أوكي؟ ممتاز. يعني ممتاز. ما بس شكرا. ኦኬ፣ እታ ቀዳመይቲ ሕቶ እያ ዘላ ባሻይ። ተረዲኣትኒ። እታ ካልኣይቲ ኤንዶርስመንት ስለ ترجمة، ترجمة أمينو، معلش، ترجمة توجيه، معلش، يكون عام. لا، هو صحح الكلمة، يعني قال أنا ما قلت هي ما إريترية. هو قال ما تعرف، حتى ما تتحدث أي لغات إريترية، ما تعرف أي لغة من لغات إريترية، قال يعني. ደሓን እቲ ኣብ ሓደ ኣኼባ ቀዳመይቲ ኣብቲ ቅልውላው ናይ መንነት እያ ዘላ። እወ፣ እሳ እያ እታ ሓንቲ ኤንዶርስመንት እያ። ኣብኡ በዓል መን ነይሮም፣ እንታይ ኣበይ ዓብያ፣ ኣበይ ተወሊዳ፣ ገለ መለ ዝኾነ ክሕውሱ ክኽእሉ እዮም፣ ናቶም ጉዳይ እዩ። እቲ ተባህለ ነገር እዩ ንዓና ዘገድሰና ዘሎ ማለት እዩ። ብዛዕባ እታ ቀዳመይቲ ናይ ቅልውላው ትብላ ዘለኻ፣ to be consistent፣ ኣነ ኔም ኮሊን ምናልባት ንገሊኦም ሰባት ከኽብሮም ወይ ገለ ዓይነት ከምዚ ምዝንጣል ኮይኑ ከይስማዕ ገለ ብኸምኡ መንገዲ ከተብሎ ተደይ ኮይኑ ክሃድመሉ ደልየ። ከማይ ዝፀውዐ ሰብ ከማን የለን ንሰባት ማለት እዩ። ነቲ ሓለቆኦም ግን ኮፍ ኣቢለልኩም ዮሴፍ ገብረ ህይወት ኢለካ፣ ካብኡ ንላዕሊ እሞ እንታይ ደሊኻ? እሱን ኩሉ እቲ ናቱ ብራንች ምስኡ ተተሓሒዙ ዝኸይድ እኽብካባት ዘሎ እሱ እዩ። ካብኡ ንላዕሊ እንታይ ትደሊ ማለት እዩ? እንድሕርና ኣቦ ወንበር ናይ ውድብካ ጠቒሰ ንስኻ ኩልኻ ናብኡ ኣለኻ ማለት እዩ። ስለዚ እቶም ከምኡ ዘለዉ ኣካላት ኣብዚ ደንበ ተቃውሞ ድማ ወዮ ተቓሊስና ዝተዋዲቕና ክንደይ ረብሪብናሉ ዝረብረብናሉ ዘረባ እዩ። ሓደ ነገር ክንጥንቀቐሉ ዘለና ነገር ግን ኣሎ። ወለዶ ሓረግ እዩ ኢለ ተዛሪበ ነይረ። ብሽም ኣብ በሻውል ዓብዩ ኢለ ኣነ ክፀርፎ ኣይኮንኩ። ኣበይ ዳ ዓቢ ኣስመራ እንድሕር ዓዲ ጓዕዳድ ደይ ኮይኑ ዓዱ እንድሕሪ ዓዲ ደይብሉ ኮይኑ እንድሕሪ ኣብ ዝኾነ ዓዲ ኣውራጃታትና ካብ ዝርከባ እንድሕሪ ዘይብሉ ኮይኑ ዓዱ ናይ ግድነት ኣብቲ ከተማ ተወሊዱ ክዓቢ ኤርትራዊ እዩ። ኤርትራውነቱ ክኽሕድ ከሎ እዩ ዘዛርበና ዘሎ እምበር ወረድኡን ዝዓበየሉ ቦታን ኣይኮነን ዘዛርበና ዘሎ። እቶም ኣብ ከተማ ዝቕመጡ ዋላ ከረን ይኹን ዋላ ኣስመራ ይኹን ዋላ ገለ ይኹን ኣቑርደት ይኹን ዋላ ባፅዕ ይኹን መብዛሕትኦም ካብ ካልእ ዝፈለሱ እዮም። ግራት ሓሪሶም ዝበልዑ ከምዚ ናትና ዓይነት ወይ ግራት ዘለና ሰባት ዓይነት ኣይኮኑን። ግን ስቲል ኤርትራውያን እዮም ንሳቶም። ንከተማ ከተማ ዝገብሮ እኮ ስደተኛ እዩ። ግን ነቲ ዓዲ ዓዱ ገይሩ ክወስዳ ኣሎ። ነታ ከተማ ከተምኡ ገይሩ ክወስዳ ኣሎ። ነታ ሃገር ሃገሩ ገይሩ ክወስዳ ኣሎ። ክኸድዕ የብሉን። ኣብ ኣርት ኣብ ዝኾነ ይኹን ኣርት ኣብ ስፖርት ኣብ ገለ ኪድ ፀብፅብ መብዛሕትኦም ግራት ዘይብሎም ሰባት እዮም። ኣብ ሙዚቃ ማታ ኪድ ሮኬት ኪድ ገለ ኪድ ኩሉ ፀብፅብ። ኩሎም እዚኦም ካብ ኢትዮጵያ ዝመፁ ጥራይ ተጋሩ እውን ኣይኹን ኣምሓሩ ኩሉ ሕውስዋስ ዘለዎም እዮም። ደቃሉ ናይ ዓረብ ይኹኑ ዋላ እውን ናይ ጥልያን ይኹኑ ናይ ዝኾነ ናይ ግሪክ ይኹኑ ናይ ህንዲ ኩኑ ብዙሕ ነገር ክርከበና ዝኽእል ኢና ማለት እሱ ኣይኮነን። ኣሰራርሓ ናይ ኣፍሪቃ ናይ ስላሴ ዓለማት ከምኡ እዩ። ናይ ኤሮጳውያን እንድሕር ርኢናዮ ድማ ሕጂ እዞም ዓንተወይ ዓበይቲ ምሁራት ሊቃውንቲ ኣብ ንኣሜሪካ ዝቃወምዋ ዘለዉ ከም በዓል ኖኣም ቾምስኪ ዝበልኩኹም ዓንተወይ ኣብ ዩክሬን እዩ ተወሊዱ። እስራኤላዊ እዩ፣ ኣብ ዩክሬን እዩ ተወሊዱ። ንእስራኤል ግን ኣይጣበቐላን እዩ ዘሎ። ይሃርማ ኣሎ። ንኣሜሪካ ይሃርማ ኣሎ። ኣብ ኣሜሪካ እዩ እዚ ኩሉ ዲግሪታት ፅዒኑ ክሳዕ 100 መፅሓፍቲ ፅሒፉ ዝብለካ ዘለኹ ማለት እዩ። ስለዚ ንሕና እንድሕር ኩሉ ግዜ ነቲ ወለዶታት ቆንጢጥና ወዲ ዓድና ኣይኮንካን ኢልና ንሓደ ሰብ ንሃርሞ ኮይንና ንሕና ንባዕልና ሃገራዊ ትሕዝቶ ናትና ሶሻል ኮምፖዚሽን ናይ ሃገርና ርዳኣና ያለዎም ብደንቢ ማለት እዩ። እዚ ክርዳኣና ክበቅዕ ኣለዎ። ንሕና ንጠልቦም ንዓኣቶም ኤርትራውያን ኩኑ፣ ንኤርትራ ተጣበቁላ፣ ቀዳማይ ፀላኢኹም ኣብ ዓድኹም ዘሎ ከዓ ፍለጥዎ፣ ካልኦት ከዓ ፀላእቶም ይፍለጡ። ብወለዶ ሲ ኣሕዋቲና ዶ እንታይ ዶ በይዶ ሰይጣን ዶ ኣይትበሉና ኢና ንብል ዘለና እምበር እዚ ኩሉ እንዳ ወርቂ፣ እዚ ኩሉ እንዳ ስፌት፣ እዚ ኩሉ እንዳ ሙዚቃታት፣ እዚ ኩሉ ዋላ እቲ በዓል ጉርጃ ካሳ ዘለዉ ኣምሓሩ ህልም ዝበሉ ኣምሓሩ እንዲዮም። ትሽዓተ ኤርትራውያን ሳልሳይ ዋንጫ ኣፍሪቃ ከምፅኡ ከለዉ ካይሮ ትሽዓተ ኤርትራውያን ነይሮም። መብዛሕትኦም ከ እንታይ እዮም ነይሮም? በዓል ኣብርሃ ግዛው እኮ እዮም ነይሮም። በዓል ሉቻኖን ኢታሎን እኮ እዮም እዚኣቶም። እዚኣቶም እኮ እቶም ከምዚ ትዛረቦ ዘለኻ ደይኮኑ እዮም። ሰብ ግራት ዘይኮኑ እዮም። ኤርትራ ዘፍረየቶም ከተማ ዘፍረዮም ሰባት እዮም። መግዛእቲ ብመግዛእቲ ኣብ መግዛእቲ እንድሕር ኣቲኻ እቲ ወለዶ ናትካ እውን ይደባለቕ ማለት እዩ። ግን ንሳቶም ነታ ኣጥብያ ዘዕበየቶም ሃገር፣ ነታ ኣጥብያ ዘዕበየቶም ሃገር ኤርትራ ንዓ ሕጂ ናይ መስፍናዊ ትራይባል ዝኾነ እንታይ ዝበሃል ሓረጋት ኣምፂኦም ንሕና እኮ ኣብዚ ኢና ንበፅሕ ነርና፣ ንሕና እኮ ባሕሪ ከምዚ ንገብር ነርና፣ ኣብዚ ንበፅሕ ነርና ናይ መሳፍንቲ ፈኸራ እንዳገበሩ ሕጂ ኤርትራውነት ረሲዖም ነቲ ናሽናል ኮንሰፕት ብናይ ትውልዲ ኮንሰፕት ክትክኡ ዝደልዩ ዘለዉ ስለ ዝኾኑ ኣብዚ ኢና ንቃወም ዘለና እምበሪ መብዛሕትኦም ኣዕሩኽትና ናተይ ሕጂ ኣዕሩኽተይ ብምልኦም ኣብ ኣስመራ መብዛሕትኦም ሕጂ ዳሕራይ ሃሰስ ኢለ ክረኽቦም ከለኹ የብሎምን። ከመይ ጌርካ ፈሊጥካዮም በለኒ። ኣብ ቤት ትምህርቲ ክንመሃር ከለና ኣብ ኣስመራ ንግደት ክኸውን ከሎ ንሕና ንዓድና ንኸይድ ኢና። ንግደት ክኸውን ከሎ በዓል መን እዮም ከ ዝኸዱ ምሳና? እቶም ሙዚቃ ዝኽእሉ ከም በዓል ኤልያስ መስመር ዋጣ ዝኽእሉ ገለ ዝኽእሉ ነዚኦም ሒዝና ኢና ንኸይድ ማለት እዩ። ስለዚ ንሳቶም ግን ንሕና ንዑናይ ንዓድና ምሳና ንብሎም ነቶም ኣዕሩኽትና ዝኾኑ። ንሳቶም ግን ንዓድና ንኺድ ኣይብሉናን እዮም። ኣብቲ ናይ ኣስመራ ዘሎ ናይ ኣኽርያ ንግደት ተኾይኑ፣ ናይ ኣባሻውል ተኾይኑ፣ እንዳ ማርያም ተኾይኑ፣ እንዳ ገለ ተኾይኑ ኣብቲ ናቶም ንግደት ገዛውቶም ገዛ እንዳ ጥልያን ተኾይኑ ገለ ተኾይኑ ንኸይድ። እቲ ዝሃብተሙ ኣካላት እውን ንሳቶም እዮም። በዓል ኣጅማት ክንፉ እኮ እዮም እቶም ዝሃብተሙ። እዚ ኩሉ ኣውቶቡሳት ምስ በዓል ሓረጎት ሽርካ ዘለዎም ክንደይ እንዳ ወርቂ ዘለዎም ኩሉ ነገር ዝገብሩ ንሳቶም እኮ እዮም። ስለዚ ኣተሓሳስባና ንሕና ሃገራዊ ክንገብሮ ኣለና። ሃገራዊ ጥራይ ዘይኮነ ከዓ ዴሞክራሲያዊ ከዓ ንገብሮ ማለት እዚ እዩ ዘዛርበና ዘሎ ሓሰን ሓወይ። ስለዚ ንሕና ኣተሓሳስባና ክንቅይር ክንበቅዕ ኣለና ማለት እዩ። ወለዶ ሓረግ ከም ምዃኑ ሃገር ከዓ ርእሱ ዝኸኣለ ኮንሰፕት ከም ምዃኑ እዚ ከነማዕራርዮ ኣለና። ክንፈትዎም ኣለና። ክንነቕፎም ከለና ግን በቲ ዝወስድዎ ዘለዎ ስጉምቲ ክኸውን ኣለዎ። የቐንየለይ። بيقول احنا طبعا الاريتريا احنا ما تبنى على اساس انه انت مثلا منتمي، يعني ابوك وامك اريتري او جدك اريتري، مش ممكن تكون جاي من اي مكان، بالتالي بالذات المدينه دائما مع الحياه المدنيه دائما تجيب ناس ما عندهم، يعني يلجؤوا ناس من اي مكان يجوا، يعني يهاجروا من مواقع كثيره موجوده، والناس اللي كانوا موجودين في ابشاول او في اسمره بشكل عام لو نظرنا لهم ناس يكونوا حتى مش هم من تجراي بس، قد يكونوا من اورومو، من اي حته ممكن يكونوا موجودين، او حتى يكونوا مولدين عرب وكذا، يعني مثلا يمنيين وكذا. فاحنا حتى انا يقول في زملائي، فبالتالي احنا يجب ان لا نبني رؤيتنا عندما نتحدث عن الهويه الاريتريه او عن الاريتريه، بنتكلم عن الوطنيه، بنتكلم على اساس انه مش على اساس انه انت ابوك وامك اريتري، انت ممكن تكون اصلك جاي من ما في الاصول، احنا بنتكلم يعني الاصول دي موجوده وكلها، لكن المهم انه هو موقفك شنو انت من اريتريا، اريتريا اللي كبرت فيها، اريتريا اللي ناضلت من اجلها او ساهمت فيها او اللي عشت فيها واللي تنعمت بارزاقها، كون انه هي تخون اليوم، هذا الموقف اللي قاعد يستدعي احنا كلام فيه، يعني بنتكلم على اساس هذا، مش على اساس انه انت مثلا امك وابوك او جدك مثلا اريتري او انت عندك ارض في اريتريا مثلا مزرعه او كذا، لا، مثلا ما كذا. يعني ويمكن انا اقول من تجربتي الشخصيه، بيقول الاخ المناضل باشاي، انا حتى زملاء انا كيف عرفتهم ان هم ما يملك اراضي في اريتريا او ما هم جايين يعني ناس مهاجرين يعني. أعرفهم عندما يكون عندنا حوليات الدينية دي، يعني إحنا نمشي لأهالينا، نرجع لأهالينا من أسمرة، نمشي هناك لقرانا. هم ما كان عندهم قرى، يعني لأنه ما الناس جايين مهاجرين هم، يعني بالتالي كنا ناخذهم معانا، يمشوا معانا وكده يعني. وده اللي خلانا أنا أعرف، يعني أنا أعرف إن هم مثلا ما ينتموا أو ما عندهم، يعني مثلا ما عندهم قرى يذهبوا لها، يعني زي ما يقول يعني. فيمكن هذه بالتالي يقول المطلوب ان احنا الفهم انه الاريتريا، الهوية الاريتريه يجب ان تبنى على اساس انه هناك الفهم انه انت تحس انه انت اريتري بحكم انه انت عشت في هذا الارض اللي هي اريتريا، وبالتالي هذا. لكن انا عندما انتقد موقفك انتقده لان انت خيانتك لهذا الموقف، وده اللي قاعد يحصل وده اللي قاعد يستدعي انا اتكلم فيه يعني. بالتالي يجب، وحتى نحن قاعد ننتقد، يجب ان يكون عندنا نغير فهمنا كاريتريين يعني. حتى احنا قاعدين حنبني وطن ديمقراطي، خليك من يعني اريتريا وطن، بس عاوزين وطن ديمقراطي. بالتالي يجب ان نغير فهمنا ونظرتنا تكون بهذه الرؤية، على اساس ان انت تنتمي لهذا الارض. من كان يجيبوا مثلا كاسات من يعني في التاريخ مثلا بالنسبة للسوكا وكده، بالنسبة لكرة القدم وكده، معظمهم كانوا ما اريتريين يعني. وحتى الناس اللي كانوا في اعتقد في بتاعه الموسيقى هذه كلهم نصهم ما اريتريين. بالتالي انت ما بالضرورة تكون ابوك وامك اريتري او جدك اريتري يعني. قد تكون انت مهاجر ولكن انتمائك لاريتريا هو اللي يعكس. ويمكن هذه المسالة المحك هو ان انتمائك لهذا الوطن وانتمائك لهذا وعدم خيانته. عندما تخون هذا الوطن حينها احنا نتحدث وانا اتكلم عنك يعني. شكرا استاذ الامين. اوكي. معليش، خليني اوضح نقطة يا امين. لا، نقطة واحدة. حسن، انا حقيقة، ايوه بس دقيقة بس، انا حقيقة ما تكلمت في لحظة لحظة بس، لحظة، نقصت واحدة شيء اساسي. لا لا. قال انا ما اتهرب، معلش خليني اكمل دي لانه انا نقصتها، انه دي شيء الاجابة كانت هي شنو؟ انا اصلا ذكرت راس الحربة، قال انا ذكرت دكتور يوسف قبرهوت، قبرهوت هو راس الحربة بهذا التيار اللي هو قاعد يعني اللي هو عنده شوق لاثيوبيا. هذا التيار اتكلمت عنه عندما اتحدث عن راس الحربة، معناها اشمل جميع الناس الثانيين برضو اللي موجودين تحته يعني بيقول. فبالتالي يمكن هذا حبيت اضيفه لانه فعلا هو هذا الرد اللي كان الاساس. ايوه، من الرد بس يشبه كأن انا قاعد اتكلم على كل انسان يعني مولد ولا نصف اريتري ولا اخره. لا، ده مش الموضوع. في واقع عايشين اليوم، الواقع اللي عايشينه كل المجموعة اللي قاعد اليوم تشكك في الوطنية، وزي ما ذكر باشاي انه يشككوا في حتى يعني يهاجموا وما يعترفوا بالشهداء والآخرة، أغلبيتهم من هذه الفئة، من هذه الفئة اللي عندها مصالح متضاربة، conflict of interest. أستاذ حسن، أستاذ حسن، فعلا هو فهم سؤالك كويس وهو رد عليك، قاعد يقول اللي يهمنا حنا موقفهم. أيوة، هذا اللي يهمنا، لكن في عندنا من هذه المولدين، في عندنا ناس أبطال ووضعوا بسماتهم ببطولاتهم في إريتريا. عندنا مثلا حسن باشميل، عندنا مجاميع إيطاليين، عندنا من شمال أفريقيا، من غرب أفريقيا والآخر. أنا ما قاعد أتكلم على هؤلاء الفئة اللي عندها مصالح متضاربة مع تجراي في الوقت الحالي اللي قاعد تسبب لنا مشاكل، واللي قاعد أيضا تعرف لنا ما هي الوطنية وما هي الهوية، ونحن ساكتين، ما قادرين حتى نقول أنت خليك في الوقت الحالي، أنت صاحب مصالح متضاربة، خلي الناس الثانيين يتكلم في الموضوع ده اللي كنت أقول عنه. أنا ما كنت أتكلم على كل واضحة، واضحة. حسب ما ذكروا الناس اللي عايشين في المدن والى اخره. شكرا. شكرا. ኖ፣ ብዝያዳ ንኸብርሃ ኢሉ እዩ ንሱ እቲ ኣነ ክዝክሮም እንከለኹ ብፍላይ ኣብዚ እዋን እዚ ምስዚ ናይ ትግራይ ንሕና ሓደ ኢና፣ ሓደ ስድራ ኢና፣ ሓደ ባህልና፣ ሓደ ገለመለ ዝበሃለሉ ዘሎ፣ እቶም ኣዝዮም ፀገም ኮይኖም ዘለዉ ናብኦም ኣተኪረ ደኣ እምበረይ ብዙሓት ካብ ዝተፈላለየ ካልእ ዓድታት ዝመፁ ኣብ ኤርትራ ክሳብ መስዋእቲ ዝኸፈሉን ጅግንነት ዝፈፀሙን ብዙሓት ከም ዘለዉ ንርድኣኒ እዩ። ግን ምስቲ ዝኸይድ ዘሎ ኩነታት ኣብዚ እዋን እዚ ንባዕላታ እንተ ቆዶ ቆዶ ተደይ ቆዶ ማይ ሕምጣጦ ዝዓይነቱ ገለመለታት ዝኸዱ ዘለዉ ናብኣቶም ኣተኪረ እየ ይድብል ዘሎ። ግን ኦልሬዲ ክሊር መልሲ ኢኻ ሂብካ ባሻይ። ቴንክ ዩ። ኦኬ፣ ኡስታዝ ዳዊት ኣስገዶም። ዳዊት። ዳዊት ሰምዓን እንተለኻ? اوكي استاذ الامين، خذ انت الفرصه. أنا والله يمكن ما سؤال بقدر ما هو يمكن رأي، ما بعرف لو تسمح لي. ايه، رأيك أعطي، لأنه دحين فرص للرأي، لأنه قربنا نخلص منه. ኣብዚኣ ክብላ ዝደሊ መጀመርያ ኣወል ሓጀ ኣብዚ ኮሊፈካ ኣሚኖ መዕፀዊ ግበረሉ እሞ ናብ ርእይቶ ይኺድ ህዝቢ እምበር ዋላ ሓንቲ ማለት ብዙሕ ዳርጋ እቲ ናይ ርእይቶ ኮኒ ኢና ጀሚርና ዘለና፣ ግን ገለ ገለ ሲ ክሓትዎ ዝደልዩ እንተ ደኣ ኣሎ ኢና እምበር ናይ ርእይቶ ግዜ እዩ ሕጂ ዘሎ። ኦኬ፣ الأمير داويت رفع المايك، نعطيه فرصة. خليه يواصل، يواصل. تفضل داويت. ሃሎ፣ ከመይ ዓልኩም፣ ከመይ ትውዕሉ ኩልኹም? መርሓባ። ብፍላይ እቶም ኣዳለውቲ ነዚ እንታይ ይበሃል እዚ ገዛ እዚ ናይ ብሓቂ እንጋባኣሉ ገዛ እዩ። ብጣዕሚ ከመስግኖ ይደሊ። ብዝያዳ ከዓ ንሓውና ረድኢ ባሻይ ብጣዕሚ መግለፂኻ ኩሉ ከመስግኖ ይደሊ ማለት እዩ። ኣነ እቲ ሕቶታት ዝነበረኒ እኳ ኩሉ ዳርጋ ተመሊሱ እዩ ዝመስል፣ ግን ሓንቲ ንሓውና ረድኢ ክብሎ ዝደሊ፣ እዎ ኩሉ እቲ ገምጋም እቲ ዘለናዮ ኩነታት ኩሉ ገሊፅካዮ ከተብቅዕ ኣብ ሰዓት እዚ እንታይ ክንገብር ከም ዘለና፣ ሃገርና ኣብዚ ሰዓት እዚ ኣብ ሊምቦ ኣብ ጠልጠል ኢላ ስለ ትርከብ ዘላ ንዓ ንምድሓን እዩ ቀንዲ ዘድልየና ዘሎ። ንዓ ከነድሕና ድማ እቶም ሃገርነታውያን ብመደብ ዕዮ ናይ ሃገር ንቃለስ፣ ነቶም ካልኦት ንግደፎም። ስለምንታይ እንታይ ዝብል ኣሎ መሰለካ፣ እቲ ከልቢ ምሪሩ ነብሕ፣ እቲ ገመል ከዓ ኣራጢጡ ጉዕዞ ይቕፅል። ንሕና እቶም ሃገርነታውያን ንበሃል ከመይ ጌርና ነዚ ፋሕ ኢሉ ዘሎ ኩነታት ኣብ ሓደ ነምፅኦ ቁሩብተይ እንተትበና፣ ሕጂ ተጣዓመካ እኳ ክጥዕመካ ኣይክእልን እዩ። ሓደ እቲ ሃገራዊ ዴሞክራሲያዊ መስርሕ ኣብሪህካ ተትገልፀልና ፅቡቕ ነይሩ ምበልኩም። ካብኡ ሓሊፉ ግን ከም ለዋ ክላቦ ዘለኒ ወይ ከዓ ክሕብሮ ዝደሊ፣ ንሕና ህዝቢ ኤርትራ ፀላኢና መን ምዃኑ ኣተኪርና ኣይመዘናን። ንሕና ፀላኢና መጀመርያ ኣብዚ ኩሉ ጉዕዞታት፣ ኣብዚ ኩሉ እዚ መግዛእትታትን ዘብፅሓና ሓደ እቲ ስትራቴጂካዊ ጂኦፖለቲካል ኣቀማምጣና እዩ። ባሕሪ ኤርትራ ወይ ኣብ ቀይሕ ባሕሪ ኮይኑ እቲ ዝዓመቐ ባሕርታት ዘለዎ፣ እቲ ዝበለፀ እሞ ክልተ ኢንተርናሽናል ወደባት ዘለዎ፣ ብዝያዳ ነቲ ናይ ምዕራብ ኩነታት ዝስሕብ፣ ነቲ ናይ ዓለም ንክልቲኡ ዓለም ዝስሕብ ኩነታት ዘለዎ እዩ። እዚ ሓደ ካብቲ ፀላኢና እዩ። ስለምንታይ መሰልኩም፣ ኣብቲ ግዜ እቲ ንሕና ነፃነትና ይግባኣና ክንሱ ኣብ ትሕቲ ጥልያን ዝነበራ ክልተ ሃገራት ካባና ብምዕብልነን ዘይሕሻ ዝነበራ ሶማል ይኹን ዋላ ሊብያ ነፃነተን ክወሃበን ከሎ ንዓና ግን እንታይ ኢሎም ኣፀጊዖምና፣ ይፅንሓለይ ኢልካ ኣብ ትሕቲ ኢትዮጵያ ኣፅኒሖምና ማለት እዩ። ህዝቢ ኤርትራ ከዓ ሰላሙ ብሰላም ገይሩ ክቃለስ ፀኒሑ ምስ ኣበየ እንታይ ኢሉ ማለት እዩ፣ ንሕና ንምሉእ ነፃነትና መተካእታ የብሉን ኢሉ ወፂኡ። ብድሕሪ እዚ እቲ ናይ ምዕራብ ሓይሊ ነዚ ኣይተበላዓሉን፣ ንዕኡ ንክጥሕኖ ኢሉ ነቲ ሰውራት ንክጥሕኖ ክሳብ ሕጂ ተቃሊሱ፣ ብፍላይ ሰውራ ድማ እቲ ዝጀመረ ጀብሃ እዩ ማለት እዩ። ንዕኡ ንክጥሕን ኢሉ ዘይወደቆ በትሪ፣ ዘይወደቆ ሴፍ፣ ዘይወደቆ ጉራዴ ኣይነበረን። ክሳብ ሕጂ እውን ኣሎ። ብድሕሪኡ ኣብ ውሽጥና እንታይ ኣምፂልና ድሓራይ ዝመፀ ካብ ኩሉ ግስርጥናታትና ንሕና ኣብቲ መጀመርያ ግርም ጌርና ተዓሪና ኣብ 1969 ቅያዳ ልዓማ ኢልና ክንፈጥር ከለና ቁሩብተይ ኣንፈት ናይ ዴሞክራሲያ እዩ፣ መበገሲ ናይ ዴሞክራሲያ እዩ። ንኩለን ተን ፋሕ ኢለን ዝነበራ ክፍልታት ገለ ዝነበራ ኣብ ሓደ መፅየን ብሃገራዊ ዴሞክራሲያዊ ከመይ ገይረን ይምራሓ እዩ ነይሩ። ካብኡ መሪሕነት ዝነበሩ ብውዲት ዓጢቖም ዝመፁና ግን እንታይ ኢሎም ጀሚሮም? ሰልፊ ንሕናን ዕላማናን ኢሎም ማለት እዩ። እታ ንሕናን ዕላማናን ክሳብ ሕጂ መንገዲ ትሕዛ ኣሚኖ። ያ። ያ። መንገዲ ትሕዞ ባቲ ክስታይ። ያ፣ ያ፣ ምክንያቱ እዋ፣ ክሳብ ሕጂ እዛ ንሕናን ዕላማናን ናይ መን እያ እንድሕር ኢልና፣ ናይ በዓል ምዕራብ እያ። ንሱ እዩ እቲ ምዕራብ እዩ። ሕጂ እውን ኣብዚ ኩሉ እንታይ ዝበሃላት ዝውግኣት፣ ውግእ ሕድሕዳት፣ ገለመልታት ዝገብር ዝነበረ ልኡኽ ናይ ዘለካ ወይጦ ጌርካ ዝግበር ዝነበረ እዩ። ስለዚ ንሕና ጸላኢና ካሊእ ጸላኢ የብልናን። መጀመርያ እታ ንሕናን ዕላማናን እያ ጸላኢትና። ንዓ ድማ ንክድርቁስዋ ስለ ዝደልዩ፣ ናይ ኤርትራ እቲ ነፃነትና ክድርቁሱ ስለ ዝደልዩ ዘሎ ኣብዚ ሰዓት እዚ ኣብ ሳልሳይ ብርኪ ናይ ቃልሲ እዮም ዘለዉ ምዕራብ። ምዕራብ ዘተስእዎ እዚ ኩሉ ግርጭታት እዚ። ስለዚ ኣብዚ ሰዓት እዚ ንሕና ሲ ሃገርና ከነውሕስ ንኽኣል፣ ንኸነውሕሶ ድማ እንታይ ክንገብር ዝያዳ መብርሂ ካባይ። ዳዊት፣ ምናልባት ደንጊኻ ኣቲኻ ትኸውን ወይ ከዓ ብግቡእ ኣይተኸታተልካን ደኣ እምበር፣ ኣዝ ሶሉሽን ኢሉ ከማን ብልክዕ ገይሩ እቲ ክንገብሮ ዝግብኣና ተንቲኑ ገሊፅዎ ስለ ዘሎ፣ እቲ ምድጋም ኣድላይነት ኣይሪኦን። እቲ ሪኮርድ ግን ክንዝርግሖ ስለ ዝኾንና ብዩትዩብ ኣብኡ ክትከታተል ትኽእል ኢኻ። እምበር ተንቲኑ እወ፣ ሰሚዐ እኮ ኣብ ሓደ መሪሕነት ክንመፅእ ኣለና። እሞ እቲ ብሓደ መሪሕነት ንመፅኦ ሲ፣ እቲ ፖለቲካል ፕሮሰስ፣ እቲ ጋብ ንወስዶ ሲ ክገልፀልና ኣይከኣለን እኮ እየ ዝብል ዘለኹ። እንታይ ኮንካ፣ እንታይ ሓሳብ? ኣነ ክምልሸሉ ሕፅር ኣቢለ። ኦኬ። ኣስጎዶም፣ I don't know፣ ወይ ኣይነበርካን ክትከውን ኣለኻ። ሎሚ ጥራይ ዘይኮነሲ ኣብ ኩሉ ዝቐረብ ኩሉ ሰዓታት ትደጋገም ሕቶ ዝገለፅክዋ ሕቶኻ እያ። ኣወዳድባና ንሕና እንድሕር ንስኻ ትሰማማዕ ኮንካ ምስዚ ኣነ ዘለኒ መርገፅ ናብዚ ጉራይና ባዕልና ክንፈትሕ ኣለና፣ ንዕኡ ድማ ኣወዳድባ ክንገብረሉ ኣለና ዝበልክዎ ንዕኡ ክንገብር እዩ ዘለና። ፍልሊና መርገፃት ኣብዚ ደንበ ተቃውሞ ዘሎ ገሊፀ፣ ኣበየናይ ሸነኽ ከም ዝርከብ ኣነ ነብሰይ ኣብሪሀ፣ ንዕኡ ውደባ ክንገብረሉ ከም ዘለና ኣቕሪበ። ደሓር ንሱ ምስ ዘዋፅኦ ነገራት ክዝቲ ከም ዝኽእል ኣቕሪበ። ናትና መሰጅ ናብ ዓዲ ክኣቱ ከም ዘለዎ ኣቕሪበ። ወሳኒ ደረጃ ዝፃወት ህዝብና ከም ምዃኑ ኣቕሪበ። ስለዚ ንሕና ኣድህቦና ኩሉ ናብ ነብስናን ናብ ህዝብናን ዝኣመተ ክኸውን ኣለዎ ኢለ። ካልእ ኣገባብ እንድሕር ኣሎ ከተቕርቡ እንድሕር ትኽእሉ ኮንኩም ኣቕርቡ። እዚ ኣገባብ ዘሎ ኢልኩም ኣቕርቡ። ሰለስተ መርገፃት ርኢና ኣለና። ሳልሳይ መርገፅ ሕጂ ክንገልፆ ዝፀናሕናዮ፣ ኣብቲ ሳልሳይ መርገፅ ንዓድና ንጠምት ድብል ኣለና። ንሕና ግን ሊደርሽፕ ኳሊቲስ የብልናን፣ ጎዲሉና ኣሎ። ንዑ ንምልኣዮ፣ ንዑ ነማልኣዮ፣ ንምልኣዮ ኢለ። እዚ ክንገብር ግብኣና ኣሎ ኢለ። ስለዚ I don't understand, the questions are too much redundant። ኣሚኖ ይደጋገም ስለ ዘሎ ዝተመለሰ ሕቶታት እንደገና ኣሎ። ስለዚ ነዚታት ኣውቶማቲካሊ ንስኻ ስርዓት ዝበሃል ኣሎ፣ ነጥቢ ስርዓት ኣብ ስርዓት ከተእትዎ እየ ዝላበወካ ዝምሕፀነካ ማለት እዩ። ካብኡ ሓሊፉ ተሪፉ I am now exhausted፣ ደኺመ ስለ ዘለኹ ኣብቲ ደርበሻ ዝበልካዮ ድላይኩም፣ ድላዩ ሰብ ክገብር ይኽእል እዩ። ከም ሃገርና ከዓ ንሰምዕ። ናብኡ ገፅና ኢና። ምክንያቱ ካብቲ ዝወሰንናዮ ግዜ ንላዕሊ እውን ርብዒ ሰዓት ከድና ኣለና። እቶም ተሪፍኩም ዘለኹም ምስ ብዙሕ ይቕሬታ ኣብቲ ናይ ኦፕን ማይክ ናይ ዲስካሽን ንገብሮ ኣብኡ ክትቅፅሉ ኢኹም። ኣልኣሚን፣ ኣቋሪፀካ ነይረ ዓንተቦይ፣ ተደኣኒ ሕቶ ድዩ ዘለካ ወይ ከዓ ርእይቶ? ኣነ ርእይቶ ኣሕፂረ ኣቢለ ከብላ بس ናተይ ما حطول، ممكن ما أدري لو إيش ممكن أحب تعليقه فيها هو. أنا أوكي، اللي أحب أقول أنا بصراحة، يعني ما ذهبت إليه هو، يعني ذهب إليه الأستاذ مناضل الباشاي، فعلًا هو أنا في كثير من النقاط اللي أنا أتفق معاه هي إحنا، أيوة، نحن نركز، نحن اعتمادنا، لأنه كثير من الوحدات اللي نسمعها، حتى القيادة المشتركة اللي نتكلم عليها، دائمًا قاعد تجي على أساس إنه ننظر إحنا للغرب، كيف نجي، يعني، ننظر، كيف نمشي عشان يسمعونا الأوروبيين، عشان يسمعونا الأمريكان. يعني، هدفه هو بقى كده. بالعكس، أنا بتفق معاه، الهدف المفروض يكون عشان شعبنا يقف معانا، لأنه أنت ما لم نكن رقم، نحن إذا ما بقينا رقم كمعارضة ما حد حيسمعنا، لا أمريكان ولا أوروبيين ولا غيرهم. دي اللي أحب أؤكد عليها. النقطة الثانية اللي موجودة هي أن دور الإعلام، فعلًا في غياب للإعلام. أنا بتفق معاه أن الإعلام الموجود هو إعلام أصلًا محايد، غالبًا محايد، وبالتالي we need to scrutinize هذه التنظيمات حقنا، we have to scrutinize them. حتى الناس اللي أصحاب الرأي، اللي شكلوا الرأي، يعني زي باشاي وغيره وناس تانيين يعني موجودين، يعني كتار موجودين، يجب أن احنا نعملهم، يعني الناس تحاول تتكلم، يعني زي يعني critical أسئلة المفروض أنها تحاول يكون في تقييم، يعني نقدي على أساس إنه الناس نقدر نمشي لقدام، يعني تنظيماتنا. وده الدور الإعلام اللي مفقود الآن برضه، أنا هو ممكن ناوله هو، وبرضه الإعلام يستخدم كدعاية، ويستخدم أيضا في نشر الحقيقة، ما في شك يعني، ده كله أدوار إعلام، وأيضا يعني والبحث عن الحقيقة كمان يعني. وزي ما أتفق معاه إنه كثير من التحليلات عندنا بصراحة نحن لا عندنا مراكز أبحاث، لا عندنا كده، معلوماتنا كلها بنتحصل عليها من عامة يعني، ما عندنا مراكز اللي تقدر تبحث عن معلومات دقيقة عشان نبني عليها مواقف، وبالتالي في إشكالية فعلا. وأنا بتفق معاه، العمل بالمناسبة الوحدة اللي كان حكاية، هي أي وحدة طبعا الناس تجي مع بعض هي شيء إيجابي، لكن كمان الفهم بتاعت إنه يكون عندنا كلنا نكون في واحد، هذا فهم خطأ. الآن زي ما قال، أنا بتفق معاه، الحرب بتاعت إثيوبيا هذه فعلا اللي خلتنا المواقف باينة. يعني هناك في اتجاه اللي قاعد يحاول كان يعرقل الاتجاه ده، بالمناسبة كان مدعوم من وياني وكان مدعوم من الهدف، كلها كانت أيادي داخل المعارضة الوطنية اللي هي 20 سنة، نحن 30 سنة ما قدرنا نعمل، لأنه كان في أيادي سواء كان من وياني أو من هدف في داخل هذه المعارضة، ووصلتنا ما نحن إليه. بالرغم أنه إحنا برضو عندنا في عيوب، ما في قيادة حكيمة بالنسبة للمعارضة، في غياب القيادة والتوارث بتاعت القيادات، هذه إشكالية برضو في معارضتنا، يمكن ده كلها أدت إلى الواقع اللي إحنا موجود الآن. المطلوب زي ما قال إنه هي دعوة الناس اللي يقولوا التغيير بأيدي إريتريا، نحن كإريتريين قادرين نغير، لأنه شعبنا نادلنا 30 سنة والعالم سمع لنا، لأنه بدينا بإمكانياتنا وبعد كده العالم دعمنا. الآن برضو نبدأ بإمكانياتنا وبشعبنا عشان نقدر نغير. وبالتالي هذا الرسالة اللي أنا فعلا أثني في الكلام اللي قاله الأستاذ. وبالتالي ما نخاف إنه إحنا حتى ما كل الناس تكون مع بعض، ما بالضرورة كلنا نكون مع بعض. الناس اللي قاعدين يقولوا تجراي يسعر ديل موقفهم واضح. الناس الثانية اللي قاعد تقول التغيير بأيدي إريتريا، هذه اللي المفروض تتنادى وتقعد مع بعض. وين موجودة مش مهم، تكون في مظلة، خارج المظلة، وين موجودة، this another issue يعني. لكن هي ويكون الكلام اللي قاله يجب أن نحن نكون في رؤية واضحة، ما يكون في ضبابية. حتى المظلات هذه هل هي فعلا يعني، دي أسئلة برضه المفروض تطرح يعني، ويكون فيها تحدي والناس تطلع بمخرج عشان نقدر نمشي لقدام يعني. كملت على كده، بس أقول باختصار ኣብዛ እቲ ብዙሕ ዘረባ ዝበልካዮ ኣነ ዝሎሚ ሃብካና ኣስተምህሮ እና ከመስግን ይፈቱ። ኣብዛ ንስኻ ዝበልካዮ እውን ኣብኡ የስመረሉ እቲ ጉዳይ ንሕና ልክዕ እዩ። እቲ ንሕና እኮ እቲ ዋላ እቲ 30 ዓመት እቲ ደም ተቃውሞ በቲ ዝነበረ ሸርሕታት ባይ ህግደፍ ይኹን በወያነ ዝነበረ ኣብቲ መንጎና ሸርሕታት እዚ ሓመሶ ኣብቲ 30 ዓመት። ስለዚ ሕጂ እቲ መርገፅ ብሪሁ እዩ። I agree with you absolutely። ንምንታይ እቲኣቶም ትግራይ ትስዓር ዝብሉ ዘለዉ ኦረዲ ነፂሮም እዮም ዘለዉ። ግን ንሕና ኤርትራውያን ከም ኤርትራውያን ውራይና ንግበር። ንሕና እቲ ዝመፅእ ዘሎ ለውጢ ከምዚ ዝበልካዮ ሕጂ ስለ ዝሰምዕዎ ከምዚ ዝበልካዮ ተብተብ ይብሉ እዮም ዘለዉ። ስለዚ ኦረዲ ተባሂሉ እዩ ቅድሚ ሕጂ። ንሕና ከም ኤርትራውያን ኣብቲ ናትና ሓይሊ ኣብ ህዝብና ክንኣምን ኣለና። ቅድሚ ሕጂ 30 ዓመት ስለ ተቃለስና ብቃልስና እኳ ኢና እቲ ዋላ እቲ ሓገዝ ዝመፀና ካብ ሚድል ኢስት ይኹን ካብ ካሊእ ዝመፀና ንሕና መጀመርያ ስለ ጀመርና ኢና፣ ስለ ጀመርና ምስ ዓኾኽና ኢና ዝመፀና እቲ ሓገዛት። ሕጂ እውን ንሕና መጀመርያ እቲ ዘሎ እቲ ፀገም ዘሎ ኩሉ ግዜ ዋላ እዚ ናይ ሓበራዊ መርሕነት ዝበሃል ዘሎ እኮ ተብተብ ኢልካ ንዩኬ ክትኸይድ፣ ተብተብ ኢልካ ንዩሮፕ ከይድ እዩ ዝግበር ዘሎ። ጌጋ እዩ። ኣነ ምሳኻ ይሰማማዕ። እዚ እንታይ ደኣ እዚ ዝግበር ዘሎ ናይ ሓባር ንብሎ ዘለና ስራሓት እውን እቲ ናቱ ተክሮ ህዝብና ክኸውን ኣለዎ። ንሕና ንህዝብና ራሊ ክንገብር ኢና ኣብኡ ክንተኩር ኣለና። እሱ ምስ ቅድሚ ሕጂ ህዝብና ብኡ ምስ ጀምር ኢና እታ ካልኣይ እውን ወንስ ናምበር ምስ እንኸውን ኣብቲ ዞባ ኣብቲ ግዜ እቲኣ ኣሜሪካን እሳቶም ባዕሎም ክፍትሹና እዮም፣ ባዕሎም ክመፁና እዮም። እቲ ግዜ እቲ ንምንታይ ወንስ ሓይሊ ምስ ኣለወና ወላ ዩሮፕያንስ ዋን ክፍትሹና እዮም። ስለዚ ንሕና ኣይኮናን ንኸይድ፣ ፅባሕ እሳቶም ክሓቱና እዮም። ግን እንታይ ደኣ ብሓይልና ብህዝብና ተማሚና እዚ ህዝብና ከም ዝበልካዮ ካምፔን እናገበርና ራሊ እናገበርና ከምኡ ነቲ ናይ ሓይሊ ሰላም ከዓ ብከምኡ እናተጠቀምና ኔትወርክ እናገበርና ምስ ኸይድ ኢና እቲ ቃልሲ ኣድማዒ ክኸውን ክኽእል። ስለዚ እውን ሕጂ እዚ ኣብ ሓደ ኩሉ ኣትካ ኣብ ሓደ ምዃን ዝበሃል እዚ it's not even practical ኣይኮነን። ስለዚ ሕጂ እቲ ኣብ ውግእ ኣብቲ ኢትዮጵያ ተገበረ ውግእ ሓጊዝና እዩ ዘሎ። ኦረዲ እቲ መርገፅ ትግራይ ሰዓር ኢሉ ዘሎ ኦረዲ በሪሁ እዩ ዘሎ። እቲ ካልኣይ ኤርትራ ብኤርትራውያን ትብል ዘላ ለውጢ ክመፅእ ኣለዎ፣ ውራይና ንግበር ትብል ዘላ ዝበልካ ዘላ እሳ እያ ተዋፅኣና። እሳ እውን ከም ዝበልካ ሓዳሽ ኣይኮነትን፣ ግን ሕጂ ምናልባት እዝን ክትረክብ እያ ብዝያዳ። ስለዚ ኣብኣ ከመይ ጌርና ኢና እቶም ኤርትራ ብኤርትራውያን ዝብለሉ ከመይ ገይሩ ኣብ ሓባር ዝሰርሓሉ ኣንፈታት ክፈጥሩ ኣለዎም ከምቲ ዝበልካዮ ኣብኡ ከስምረሉ ይደሊ። ስለዚ ዝድለ ዘሎ እንታይ እዩ? እቲ ከም ዝበልካዮ እውን ኣኪድ እቲ ፀገማትና ኩሉ እቲ ሳእኒ መራሕነት እዩ። ሓንቲ መራሕነት ክሳብ ሕጂ ዘይምህላው ንርእሱ ኣብዚ ዘብፅሓና ኤንወይ ያኒ። ስለዚ ኣብዚኣ ዘላ እንታይ እያ? እዚኣቶም ትብሎም ዘለኻ ሓይልታት ተፀዋዊዖም ብዘየገድስ ኣብ ውሽጢ ፅላል ይሃሉ ወፃኢ ፅላል ይሃሉ ብዘየገድስ ብኸመይ ገይሮም እዮም እዚ ክሰርሑ ከም ዘለዎም እዚኣ እቲ መድረክ በዳሂ እዩ። እዚ እዩ ትሕቶ ዘሎ ዓቢ፣ ኩላትና ከዓ ብብናትና ክንፅዕረሉ ንኽእል ክንመልሸሉ ዘለና እዩ። ግን ካልኣይ ዘላ እዛ መጨረሻ ዝበልክዋ ከዓ እቲ ናይቲ እቲ ናይ ሚድያ፣ እቲ ሚድያ ከም ዝበልካዮ፣ እዚ ሚድያ ፕሮፓጋንዳ ትጠቀመሉ ኢኻ፣ ከምኡ ንሓደ ፋክትስ ከምኣ እቲ ሓቂ ሓበሬታ እውን ክትጥቀሞ ትኽእል ኢኻ። ግን እዚ ዘሎ እቲ ግዜ ባያስ ዝኾነ ሚድያ ኢና ዘለና ንሕና። We need to scrutinize እዚኣቶም ሚድያ ዘለዋ ማዕከናትና ኣብትን ኣብዝን ዘለዋ ከመይ ገይረንን እቲ ውድባት ይኹኑ ወልቀ ሰባት ስክሩትናይዝ ናይ ምግባር ኣካውንትብል ናይ ምግባር ግደ ክፃወታ የብል ኣለዎ እንተ ደኣ እቲ ደንበ ተቃውሞ ኣብ ዝሓሸ ቦታ ክበፅሕ ደኣ ኮይኑ። Thank you። ኣንዊሐ፣ ሶሪ። Thank you፣ የቐንየልና ኣልኣሚን። ባሻይ ተፍቂድካለይ ክልተ ሰባት ንነዊሕ ግዜ እዮም ኢዶም ሓፍ ኣቢሎም፣ እቶም ካልኦት ዕድል ዝረኸቡ እዮም። ንዕኦም ንክልቲኦም ብሓንሳብ ክህቦም ሞኒ። ኦኬ፣ ደሓን። እወ፣ ኣስሄል ወስሌማን ክልቲኦም ኦም ጨሪሶም ዕድል ዘይረኸቡ እዮም። ስሌማን ቅድም ኣቐዲሙ ኢዱ ሓፍ ዘበለ እዩ። ስሌማን። ሕራይ። ስሌማን ትስማዕኒ? ኣለኹ ዶ? ያ፣ ትፈደል ስሌማን። በስ 3 ደቂቕ በጃኹም ኣሕጽር ኣቢሉ። ኦኬ፣ የቐንየልና። እንታይ ኣብታ ኣዋጅ ናይተን ክልተ ሓድነታዊ ዝገበራ ኣብ ኣሽወያ ምስቲ ናይ ረዲእ ዝበሎ እቲ ፍልልይ ክግለጽ ኣለዎ ዝብል ኣዘራርባ እዚኣ ብወገነይ ቅብልቲ ኮይና ኣይተራእየትን። ስሌማን፣ በጃኻ እዚኣ ዝኣክል ተዛሪብናላ፣ ወክሳብ እውን ወልደስላሰ ዕድል ሂብናዮ ዝኣክል መግለፂ ስለ ዝገበረላ ኣብኣ ከመልሰካ ኣይኮንኩን ሕጂ። ኦኬ፣ ሓንቲ ሰከንድ። ኦኬ፣ ማለት ኣዋጅ ማለት መግለፂ ፅማቕ ናይቲ ውፅኢት ኣኼባ እዩ። ስለዚ ፅማቕ እዩ ኩሉ ግዜ። እንተደይ ኮይኑ ቅድሚ ዓመታት ትፀራረፎ ዝነበርካ እሱ ይወፅእን እዩ። በዚ ምኽንያት እዚ ድማ ኣዋጅ ማለት ፅማቕ ናይ ኣኼባ እዩ። ኣብ ሰሙን ጉባኤ ጌርካ ኣብ መጨረስታ ከማን እቲ ፅማቕ እዩ ዝወፅእ። ስለዚ ሲ ክወፅእ ነይርዎ እቲ ፍልልያት ዝብል ሲ ነታ ኣዋጅ ትርጉማ ትቕይራ ኣላ በሃላ እዩ። በዚኣ ክሓፅር። Thank you። ወኸላስ ብርህቲ ኣላ። ኦልሬዲ ተገሊፃ ተተንቲና እያ። ሓፃር መልሲ ግን እንታይ መስለካ? ሕጂ እውን ኣብ ዲፈንሲቭ መካኒዝም እንድሕር ክትነብሩ ኮንኩም ነቲ ውድብ እንደገና ክትጎድእዎ ኢኹም። እቲ ውድብ ኣፋፍኖት ሓደ መርገፅ ዘለለኸዎ መርገፅ ኣሎ። ውድብ ሃገራዊ ድሕነት ንሕና ባዕልና ኢና ውራይና ንፈትሕ፣ ሽግርና ባዕልና ኤርትራውያን ባዕልና ኢና ንፈትሕ፣ ዋናታቱ ባዕልና ኢና ዝበለ እዩ። ብዛዕባ ክረዲት ዝግብኦ እዩ። ነዚ ግን ኣወዳድባ ክገብረሉ ስለ ዘይከኣለ ከዓ ጉድለት ኣብኡ ኣሎ ማለት እዩ። ብዛዕባ ኣዋጅ ትብሎ ዘለካ this is your own interpretation። ኣዋጅ ከተሕፅሮ ትኽእል ኢኻ። ሓደ 10 ፔጅ ክንደይ መዓልታት ተዛረብካሉ፣ ዋላ ወርሒ ክትዛረበሉ ትኽእል ኢኻ፣ ከምቲ ናይ ባይቶ ዝነበረ። ግን ክትፅሕፎ ከለኻ እቲ ክፀሓፍ ዘለዎ ነገራት ሕቶ ዝምልስ ክኸውን ኣሎ። እቲ ትራዲሽን ኢለካ፣ ትራዲሽን ባይ ትራዲሽን ናይ ኣሰማምራ ውድባትና ክንሪኦ ከለና ካብኡ ወፃኢ ኣይኮነን። እንታይ ትኸውን ንስኻ ኦብጀክቲቭ ዘይኮነ ነገር ፈላልዩና ነይሩ። ምፅርራፍ ገለመለ ኣይኮነን። መን ንመን ፀሪፍዎ? ምፅርራፍ ኣይኮነን ኣብኡ ዘሎ። ናይ ፍልልያት ነጥቢ እዩ ዘሎ ናብኡ። ሕጂ ንሱ ኣውፅኣዮ፣ ንምንታይ ትፈርሆ? ንዓይ ይጠቕመኒ፣ ምእንቲ ከይደግሞ። ብሩህ ይኸውን። In terms of democracy እንድሕር ርኢናዮ ከዓኒ openness and transparency የረጋግፀልካ ማለት እዩ። እንታይ ትጉዳእ? ጎድኣካ ድዩ ንሱ? ይጠቕመካ እምበር። ስለዚ ቻለንጂንግ ዝኾነ ኮስችንስ ክመፅኣኩም ከሎ ኣቱም ውድባት ተቐበልዎ፣ ከንፈዓኩም ከደንፈዓኩም እምበር ንድሕሪት ክመልሰኩም ኣይኮነን። Because challenges make oneself ሓያል ማለት ስትሮንግ እዩ ዝገብሮ፣ ናብ ሓያልነት እዩ ዘሰጋግረካ። ማለሽ ኣኼባ ክገብር እንከሎ ንክገልፅ ብዛዕባ እቲ ናይ ስምምዕ ጥራሕ እዩ ክገልፆ። ስለዚ እንድሕር ስራሕ እሞ ኣይትኾለፈኒ፣ እንድሕር ደሊኹም ከዓኒ details will follow ብዝብል ከተቐምጥዎ ትኾንኩም you can do that too። ተዘይኮይኑ መን ካብ መን ክመሃር? ካብ ውድባት እኮ ኢኻ ክትመሃር ዘለካ፣ ካብ ፓርትታት እኮ ኢኻ ክትመሃር ዘለካ። ንሳተን እየን ዝተጠርነፈ ሓይሊ ዘለዋ ማለት እዩ። ንሳተን እየን ብርቱዕ ክትዕ ዘካይዳ ኣባላት ስለ ዘለውወን ማለት እዩ። ስለዚ ንሳተን ብርቱዕ ክትዕ ኣካቲዐን እንታይ ደካትዐን ነይሩ፣ እንታይ ሪዞልቭ ገይረን፣ እንታይ እየን ፈቲሐንኦ፣ እዚ ክፍለጥ ኣለዎ። ከም መርገፂ ድሕር ትወስዶ ኮንካ ግን ብሓይሊ ናብ ናተይ ምፃእ ክብለካ ኣይክእልን። I just opinion ናተይ in terms of democracy ኣቐሚጠ ኣለኹ ማለት እዩ። ኢለ እኮ እየ ድማ ናብ ዲቤት ክትገብር እንድሕር ድሉው ኮንካ ድማ you prepare yourself, I will prepare myself further። ንገዛ ንምህብታም ዝኣክል ዲቤት ክንገብር እውን ይከኣል እዩ። ከምኡ መደብ እንድሕር ውፅኡ ዝገዛ። Thank you, thank you ባሻይ። እሳታ ሕቶ ብዙሕ ግዜ ተደጋጊማ ዝኣክል መብርሂ እውን ተገይሩላ እዩ። ቀፂለ ዕድል ዝህቦ ኣስሄል። ኣስሄል። መርሓባ፣ መርሓባ ኣሚና። ሰላም ሰላም ኩልኹም ክቡራት ኣሕዋት፣ ፅቡቕ መዓልቲ። ንምሉእ ዝገዛ መጀመርያ ዓቢ ክብርን ምስጋናን ነቲ ሩም ብምሉኡ ንኣመሓደርቱ። ናይ ሎሚ ጋሻ ድማ ዓቢ መምህር ከም ልሙድ ብሓቂ ሰፊሕ ንኩሉ እቲ ዘለናዮ ሃለዋት ብኣጠቓላሊ መንገዲ ንውሽጣውን ንግዳማውን ኩነታቱ ብዝምልከት ሰፊሕ መብርሂ ቀሪቡ። I hope እዚ ክዓሙቕ ክበስል ተስፋ ገብር። እዚ ገዛ ድማ ተተሓሒዝዎ ስለ ዘሎ ጥርጥር የብለይን። ሕጂ ኣነ ዘትኩረሉ ነጥቢ ፅቡቕ እንድዩ። ሕጂ እቲ ምስ ግዳማዊ ኩነታት ተተሓሓዘ ንዞናና ይኹን ብዓለም ለኸ ደረጃ ዝኸይድ ዘሎ ኩነታት ክጥቀስ ስለ ዝወዓለ እቲ ውሽጣዊ ኩነታትና ብፍላይ ከዓ እዚ ሕጂ ኣብ ሃገርና ዘሎ ፀገም ከምቲ ባሻይ ኣፀቢቑ ኣነፂሩ ዘቐመጦ እቲ መሰረታዊ ሽግርና እቲ ኣብ ሃገርና ነቲ ስርዓት ነቲ ሃገር ዓትዒቱ ናብ ሓደጋ እትይዋ ዘሎ ስርዓት ምዃኑ ኩላትና ንሰማዓሉ ነገር እዩ ነይሩ መስለኒ። ግን ዝፍጠር ዘሎ ምዕባሌታት ይሓቁነና ስለ ዘሎ ዳርጋ ኣብ ገለ እዋናት ፎከስ ይጠፍእ ኣሎ። ሕጂ ከመይ ጌርና ኢና ሪፎከስ ንገብሮ? ኣብኡ እዩ እቲ መሰረታዊ ጉዳይ ኣነ ሕጂ ከተኩረሉ ዝደሊ። ብርግፅ ፅቡቅ ገይሩ ኣቕሪብዎ እዩ ባሻይ። ግን ኣብቲ ዲስካሽን ሕጂ እቲ ዓቢ ሓደጋ እንታይ እዩ? ሕጂ ብዙሓት ሰባት ንኣብነት እዚ ናይ ዶክተር ተስፋፅዮን ክጥቀስ ውዒሉ ኣሎ። ካልኦት ዝተፈላለዩ ነገራት ምናልባት ናይ ዝተፈላለዩ ንኣብነት ብዛዕባ ቅዋም ዝምልከት ናይ ዶክተር በረኸት ይኹን ካልኦት እውን እዚ ኢምፖርታንት ጉዳያት እዩ ክጥቀሱ እውን ኣነ ኣይፀላእክዎምን። ጠፊእካ። ኣስሄል ወፂ ድዩ? ኣስሄል። ወፂ ኣሎ። ምናልባት ኔትወርክ ፀገም ከይከውን። خلاص يا ኣላሚን ሓወይ፣ ሰብኣይ ደኺሙ ኣሎ ናይ መጠረሻ። ኣስሄል ወዲ ድሓን። ወፂኡ። እዋ ወፂ ኣሎ። እንታይ እቲ ፀገም ኣይደኖ። የለን። ገለ ፀሓፈሉ እንድዒ። ያ። No, no, he has No, no, left. የለን ኣብቲ መንሽሮ። ኖ፣ ካብ ገዛ ወፂ እዩ ዘሎ። ኦኬ ባሻይ፣ መጨረሻ ዝኾነ መደምደምታ መግለፂ እንተ ደኣ ኣለካ ንዑ ክትገብር እሞኒ እቲ ናይ ሎሚ ምሸት ክንዓፅዎ። እቲ ካልእ ኣእዳው ሓፍ ኢሉ ዘሎ መብዛሕቶም ኣብቲ ናይ ኦፕን ዲስካሽን እዮም ሓፍ ኣቢሎም ዘለዉ። ተፈደል ባሻይ። ኦኬ፣ ኣይንፅበዮን ኢና። ተመፂ ከእትዎ እየ፣ ዕድል ክቦ እየ። ከምኡ እንተደይ ኮይኑ ግን ደሓን ቀፅል ንሳ። ምክንያቱ ኢምፖርታንት እዩ ናይ ስሄል። ስለምንታይ ከምኡ ዝብል ዘለኹ ኣብ ውሽጢ ይኣክል ኮይኑ ይቃለስ ዘሎ ሰብ ስለ ዝኾነ ኩነታት ናይቲ ዘሎ ሃለዋት እውን ክሕብረና ክእል ሓደ፣ እንደገና ድማ እቲ ኣሸጊሩ ዘሎ ነገር እውን ከም ሕቶ ከቕርቦ እንድሕር ክኢሉ ክጠቕመና እዩ ኢለ እየ ከምዚ ዝብል ዘለኹ። ብፅሑፍ ከተመልክተሉ ትኽእል ተኾንካ ብፅሑፍ ክትፅሕፈሉ ትኽእል ዲኻ? ኮንታክት ናምበር ናቱ ስለ ዘይብለይ ኣይክእልን። የለን ኣብ ገዛ እኮ ባሻይ፣ የለን ንሱ ኣብ ገዛ። ወፂ እዩ። እምበኣረይ እሞ ናይ መዕፀዊ ድዩ? ያ ማን መዕፀዊ። ኦኬ፣ መጀመርያ ብጣዕሚ እየ ዘኽብረኩም ንኩልኻትኩም ኣጋይሽ ብሓፈሻ ማለት እዩ። ብፍላይ ከዓ ነቶም ወደብቲ ኣካላት ናይዚ ገዛ እዚ ብጣዕሚ እየ ዘኽብረኩም። ስለምንታይ ዝተፈላለየ ኣረኣእያታት ኣብዚ መፂኡ ከም ድላዩ ተዛሪቡ ተኻቲዑ ብዘይ ቀልዓለም ብዘይ ንሕስያ ሓሳባቱ ኣፍሲሱ ኣበይ ኣበይ ከም ዘለና ኣፀቢቑ ንምንፃር ፅቡቕ ባይታ ትኸፍቱ ስለ ዘለኹም ኣነ ኣድማየር እዩ። ኣድማየር ከይገበርኩኹም ከየድነቕኩኹም ክሓልፍ ኣይደልን እዩ። ከምኡ ንክቕፅልን ካብዚ ሕጂ ዘለዎ ድማ ናብ ካልእ ዝማዕበለ ደረጃ ናይ ሜድያ ክበፅሓልናን ኣነ ይምነ። ምናልባት እቲ ሓደ ሓደ ጠለባት ንዛረቦ ዘለና እናተማልአ ዝኸደሉ እዋን እውን ኣፀቢቑ ሓያል ሜድያ ከም ዝኸውን ይትስፎ፣ ክኸውን እዩ ከዓ እንተ ደኣ እቲ ኣረኣእያትና ከነወሃህዶን እንደገና ድማ ንዕኡ ክንውድቦን ክኢልና ማለት እዩ። ካልእ እቲ ለበዋ ዘለኒ እንታይ እዩ? ተፀማምነት ክህልወና ኣለዎ። ኮሽንስ፣ ኣገላልፃታት፣ ርእይቶታት ናብ ነብስና ክውጅሁ ከለዉ ብካልኦት ኣካላት ተፀማምነት፣ ሬዚሊየንስ ክህልወና ኣለዎ። እዚ ሬዚሊየንስ ቨሪ ኢምፖርታንት እዩ ኣብ ሶልቪንግ ፕሮብለምስ፣ ሽግራት ኣብ ምፍታሕ ብጣዕሚ ኣገዳሲ ነጥቢ እዩ ሬዚሊየንስ፣ ተፀዋርነት፣ ምፅማም ነገር ማለት እዩ። ርእይቶታት ሓደ ግዜ፣ ክልተ ግዜ፣ ሰለስተ ግዜ ተዋሂቦም፣ መግለፂ እንድሕር ተዋሂብዎም እንታይ ጥራሕ ክግበር ዝከኣል? ናይ ስታንድ ጉዳይ ክሳብ ሓደ ደረጃ ንበፅሕ ናይ መርገፅ ጉዳይ ስለ ዝኾነ ሓደ ሰብ ርእይቶ ሂብሎ፣ እቲ ካልኣ ርእይቶ ሂብሎ። እንተደይ ኮይኑ ግን ከምዚ ማለት ህጁም ዓይነት ዝዓይነቱ ክኸውን የብሉ። ኣነ ክፃወሮ ክእል እየ። ምናልባት ገሊኦም ክፃወሩ ዘይክእሉ ኣካላት ክህልዉ ይኽእሉ ይኾኑ። ስለዚ እንተ ደኣ ሓደ ሰብ ክልተ ሰብ ተዛሪቦ ነቲ ነገር ብድሕሪኡ ናይ ምስሑ ጉዳይ ስለ ዝኾነ ንግዜ ኢኻ ትገድፎ ማለት እዩ። ግዜ ከዓ ክምህረና እዩ። እታ ቀንዲ ሎሚ ኣብ ምምልላስ ዝኣተወት ኣብ ናይ ውድባዊ ዲፈንሲቭነስ ስለ ዝተረኣየት እያ። ንሳ ከዓ ግዜ ክምህረና እዩ። ኣብ ቀረባ እዋን ግዜ ክምህረና እዩ። ምክንያቱ ግዜ እንተ ደኣ ረኺብና፣ ዕድል ጥዕናን ዕድመ እንተረኺብና ክንበፅሖ ኢና ማለት እዩ። ምፅማም ጥራይ የድልየና። ስለዚ ኩላና ተፀመምቲ ክንከውን ይግባኣና ማለት እዩ። ኣብ እዚ ሕጂ ዘሎ ሸበድበታት ናይ ቃልሲ እንድሕር ርኢኹሞ ግን ዝላበወኩም ነገር ድሕር ልዩ ሕጂ እውን ረኣይዎም ኣድቂቕኩም ኩሉ ፖሲቢሊቲስ ተጠቐሙሉ። ኣብስትራክት ድዩ ሪያል ድዩ ገለ ድዩ ኩሎም ምናልባታት ተጠቐሙሎም። ብፍላይ ዓበይቲ ሰባት ክዛረቡ ከለዉ፣ ብፍላይ ተጣበቕቲ ናይ ቅዋም ይኹን፣ ተጣበቕቲ ናይ ወያነ ይኹን፣ ተጣበቕቲ ናይ ኣብይ ይኹን፣ ተጣበቕቲ ናይ ኢሳያስ ይኹን፣ እዚአን ተን ዓበይቲ ዘለዋ ነጥብታት እየን። ኣርቂቕኩም ተኸታተልዎ ይላበወኩም ማለት እዩ። ነቲ ዝዝረብ ዘረባታት ድማኒ ብዙሕ እኳ ናብኡ እንተደይከድኩም ዋላ እቲ ታሕተዋይ ደረጃ ዘሎ ኣካል እንታይ ይብል ኣሎ ረኣይዎ። ምክንያቱ ዝበዝሐ ሰብ ሒዙ ዘሎ እቲ ኣብ ታሕቲ ዝርከብ ጫውጫዋት እዩ። ዝበዝሐ ሰብ ኣብዚ ሎም መዓልቲ ዓሚቕ እንታይ ዝበሃላት ዘድልዮ፣ ክንደይ ሓገዛት ትንተናታትን ዘድልዮ ኣጀንዳና ወላ ሓንቲ የብሉን። ኣብቲ ካልእ ናይዚ ስቕ ኢሎም ሳብ ስታንዳርድ ዝኾኑ ዝበልኩኹም እንድሕር መፂኻ ግን በሽሓት እዮም ዝመፁ ማለት እዩ። በሽሓት እዮም ዝመፁ። ግን እንታይ ከረዳእና ዝኽእል እዚ ዝኾነ ይኹን ቁም ነገር ዘለዎ ጉዕዞ ካብ ዝተሓተ ናብ ዝለዓለ እዩ ዝኸይድ። ዝኾነ ይኹን ቁም ነገር ዘይብሉ ጉዕዞ ግን ክንዲ ጎቦ እዩ ዝመፆ፣ መዓት ህዝቢ እዩ ዝመፆ። እቲ ዘይንቕዓት ናይቲ ህዝቢ ድማ ይምዝምዝዎ፣ ካብኡ ዝተወልደ እዩ ማለት እዩ። ስለዚ እዚ እንታይ ከረጋግፀልና ዝኽእል? ህዝብና ገና ኣይነቕሐን ኣሎ። በደላቱን ፀላእቱን ዓመፅቱን ከለሊ ስለ ዘይከኣለ ነዚ ብዝኣመተ ደረጃ መንቋሕካሕታ ብዘለዎ ትምህርቲ ክንምህር ኣጋይሽ እውን ከተምፅኡ ከለኹም I will be one of them to challenge። ምክንያቱ የብልሖም ኢለ ስለ ዝኣምን። ቲፎዞ ኣይኮንካን ትደሊ ብዚ። ኣነ ቲፎዞ ዝኾነለይ ኣይደልን እየ። ቻለንጅ ዝገብረኒ እየ ዝደሊ ማለት እዩ። Except the fact that ስቕ ኢሉ ዝደጋግምን ከምዚ ኣብ ሃልኪ ዘእትወካን ነገር እንተደይ ኮይኑ፣ ንዓኻ ዝደፋፍኣካን ቻለንጅ ዝገብረካ እንተኮይኑ ኩላህና ዌልካም ክንብሎ ንኽእል ነገር እዩ። ስለዚ ብሩኽ መዓልቲ ውዒልና ኣለና። ኣብቲ ደርበሻ ዝበልኩሞ ከከም ዓቕምና ክንሰምዓኩም ኢና። የቐንየለይ። ኣብ ፅቡቕ የራኽበና። ክንዕወት ኢና ከዓኒ ናይ ግድን። Thank you, thank you። የቐንየልና ክቡር ኣቶ ረዲእ ክፍለ ባሻይ። ናይ ብሓቂ ንሕና እውን እዚ ብትብዓት ኩሉ ግዜ ርእይቶኻ ምግላፅ ይኹን ንክቐርበልካ ዝኽእል ሕቶታት ይኹን ነቐፌታ ድዩ ገለ ንኩሉ ዘለካ ናይ ተፃዋርነትን ናይ ምግጣሙ ዓቕምን ኣብ ግምት ኣእቲና ኣምፂእናካ። ልክዕ ናይ ብሓቂ ጠቓምን መሃርን ዝኾነ ምሸት፣ ብዙሕ ቁም ነገር ዝሓዘለን ብዙሕ ክንመሃር ክኢልና። ወንሕና እውን ከም ምምሕዳር ናይ ዘተን ሓበራዊ ንቕሓት ምዉቕ ልባዊ ምስጋና ነቕርበልካ። Thank you very much። እቲ ናይ ሎሚ መደብና ኣብዚ ንድምድም፣ እቲ ቀፃሊ ናይ ደርደሻ ድማኒ ክንቅፅሎ ኢና ማለት እዩ። Thank you።